ቅድስቲ ድንግል ለምንልና። ቅድስቲ ድንግል ለምንልና። ኦ ጐይታ፣ ኣብ ዓለም ንዝነብሩ ንኹሎም ደቂ ሰብ እተብርህ ናይ ብሓቂ ብርሃን፣ ምእንቲ ፍቕሪ ሰብ ናብ ዓለም መጻኻ። ኩሉ ፍጥረት ከኣ ብምምጻእካ ተሓጐሰ። ንኣዳም ካብ ስሕተት ፍዳ ኣድሒንካዮ ኢኻ። ንሄዋን ካብ ጻዕሪ ሞት ናጻ ገርካያ ኢኻ። ንኹልና እውን መንፈስ ውሉድነት ሂብካና ኢኻ። ስለዚ ምስ መላእኽትኻ ኮይንና ነመስግነካ ኣሎና። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ብዕለተ ሠሉስ ዝንበብ ዝጽለ ናይ ኣዴና ቅድስቲ ድንግል ማርያም ወላዲተ ኣምላኽ ምስጋና። ኣኽሊል ትምክሕትና፣ ጀማሪት ድሕነትና፣ መሰረት ንጽህናና ብድንግል ማርያም ኮነ። ምእንቲ ድሕነትና ሰብ ዝኾነ ኣካላዊ ቃል እግዚኣብሔር ወለደትልና። ብርግጽ ሰብ ኮይኑ እንተተወልደውን ፍጹም ኣምላኽ እዩ። ንሳ ብድንግልናኣ ኸላ ወሊዳቶ እያ እሞ፣ ናይ ምውላዳ ሓይሊ ክንገር ዘይከኣል ኣደናቒ እዩ። ስለዚ ቅድስቲ ድንግል ለምንልና። ቅድስቲ ድንግል ለምንልና። ጐይታ ብፍቓዱን ብስምረት ኣቡን መንፈስ ቅዱስን መጺኡ ኣድሓነና። ኦ ፍጽምቲ ድንግል ማርያም፣ ናይ ድንግልናኺ ክብሪ ዓቢ እዩ። እግዚኣብሔር ምሳኺ ስለ ዝኾነ ጸጋ ረኸብኪ ኢኺ። ንስኺ እታ ያዕቆብ ካብ ምድሪ ክሳብ ሰማይ እትበጽሕ፣ መላእክቲ እግዚኣብሔር ከኣ ብኣ ክድይቡን ክወርዱን ዝረኣያ መሳልል ኢኺ። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ሙሴ ብሃልሃልታ ሓዊ ተኸቢባ ኸላ እሞ ዘይትቃጸል ዝረኣያ ገረብ ንስኺ ኢኺ። ንሱ ኸኣ ወዲ እግዚኣብሔር መጺኡ ኣብ ከርስኺ ዝሓደረ፣ ናይ መለኮቱ እሳት ድማ ኣየቃጸልክን። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ዘርኢ ከይተዘርአ ፍረ ህይወት ዘፍረኺ ግራት ንስኺ ኢኺ። ከምኡውን እታ ዮሴፍ ዝተሸየጣ እሞ ኣብኣ ኸኣ ክቡር ዕንቁ ዝረኸበላ መዝገብ ንስኺ ኢኺ። ንሱ ድማ መድሓኒና ኢየሱስ ክርስቶስ እዩ። ኣብ ከርስኺ ጾርክዮ፣ ኣብዛ ዓለም እውን ወለድክዮ። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ንመላእኽቲ ደስተኦም ዝኾነ ጐይታ ዝወለድኪ ድንግል ተሓጐሲ። ንነቢያት ዜና ትንቢቶም ዝኾንኪ ንጽህቲ ድንግል ደስ ይበልኪ፣ ተሓጐሲ። እግዚኣብሔር ምሳኺ ስለ ዝኾነ ሞገስ ረኺብኪ ኢኺ እሞ ደስ ይበልኪ፣ ተሓጐሲ። ንኹሉ ዓለም ደስ ዘብል ቃል መልኣኽ ተቐቢልኪ ኢኺ እሞ ደስ ይበልኪ፣ ተሓጐሲ። ንኹሉ ዓለም ዝፈጠረ ጐይታ ዝወለድኪ ኣደ ደስ ይበልኪ፣ ተሓጐሲ። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ኣምላክ ንምውላድ ብቕዕቲ ዝኾንኪ ኣደ ተሓጐሲ፣ ደስ ይበልኪ። ኦ ንሄዋን መድሓኒታ ዝኾንኪ ኣደ ተሓጐሲ፣ ደስ ይበልኪ። ነቲ ንኹሉ ፍጥረት ዝምግብ ጐይታ ጸባ ዘጥበኽዮ ኣደ ኢኺ እሞ ደስ ይበልኪ። ኦ ቅድስቲ ናይ ኩሎም ህያዋን ኣደ ኢኺ እሞ ተሓጐሲ፣ ደስ ይበልኪ። ክትምልድና ናባኺ ነንቃዕርር ኣለና እሞ ቅድስቲ ድንግል ለምንልና። ቅድስቲ ድንግል ለምንልና። ኦ ድንግል፣ ኦ ቅድስቲ ወላዲተ ጐይታ፣ ንድሕነትና ብዘደንቕ ምስጢር ኣባኺ ምስ ሓደረ ንጉስ ወሊድክልና ኢኺ። ነቲ ገባር ሰናያት ብዛዕባ ዕብየቱ ብጥንቃቐ ከነዘንቱ ጀሚርና ክንፍጽምን ኣይንኽእልን ኢና እሞ ነርምም ስቕ ንበል። ዕብየቱ ኣዝዩ ብዙሕ ኣደናቒ ትርኢት እዩ። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ኣብ ደብረ ሲና ዝወረደ ህያው ናይ ኣብ ቃል፣ ንሙሴ ሕጊ ዝሃበ፣ ብግመን ብትክን ብጸልማትን ብንፋስን ርእሲ ደብሪ ዝሸፈነ፣ ከምኡውን ብድምጺ መለኸት ነቶም ብፍርሃት ዝቖሙ ዝገንሕ እዩ። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ንሱ ድማ እቲ ኣብ ደብረ ሲና ዝወረደ ናባኺ ዝወረደ እውን ንሱ እዩ። ኦ ብትሕትና እትዛረብ ደብሪ፣ መፍቀር ሰብ ዝኾነ ጐይታ ብዘይምልዋጥ ካባኺ ሰብ ኮነ። ከማና ዝዛረብ ፍጹም ሰብ ኮነ። እዚ ድማ ብመንፈሳዊ ጥበብ ኣምላኽ ኣብ ልዕሊኣ ሓደረ። ፍጹም ሰብ ኮነ። ንኣዳም ከድሕኖን ሓጢኣቱ ክሓድገሉን ብብዝሒ ይቕረታኡን ምሕረቱን ናብ ናይ ቀደም ቦታኡ ዝመልሶን እዩ። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ንድንግል ዕብየታ ክንገር ኣይከኣልን እዩ። ምኽንያቱ ጐይታ ሓርይዋስ መጺኡ ኣብኣ ሓዲሩ እዩ። ማንም ክቐርቦ ዘይክእል እቲ ኻብ ኣብ ብርሃን ዝሓድር ኣምላኽ 9 ወርሒ ኣብ ከርሳ ተጸውረ። ነቲ ዘይርአን ዘይምርመርን ማርያም ግና ብድንግልና ወለደቶ። ቅድስቲ ድንግል ለምንልና። ቅድስቲ ድንግል ለምንልና። እቲ ነቢይ ዳንኤል ዝረኣዮ እምኒ ኢድ ከይተንከፎ ካብ ነዊሕ እምባ ዝተፈንቀለ ንሱ ካብ ኣብ ዘወፀ ቃል እዩ። ንሱ መጺኡ ብዘይ ዘርኢ ሰብኣይ ካብ ድንግል ሰብ ኮይኑ ኣድሓነና። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ንጽህቲ ጨንፈር ናይ እምነት መቐመጢ ኾንኪ። ኦ ንጽህቲ ወላዲት ኣምላኽ፣ ንቅዱሳን ኣቦታትና ቅንዕቲ ሃይማኖቶም ኢኺ። ብድንግልና ስጋን ነፍስን ሕትምቲ ኢኺ። ንቃለ ኣብ ኢየሱስ ክርስቶስ ወለድክልና፣ ንሱ እውን መጺኡ ኣድሓነና። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ንስኺ ኣደ ብርሃን ክብርቲ ወላዲት ጐይታ ኢኺ። ነቲ ዘይርአ ቃል ዝጸርክዮ ንዕኡ ምስ ወለድኪ ድማ ብድንግልና ዝነበርኪ ብምስጋናን ብባርኾትን የኽብሩኺ እዮም። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ብዛዕባ ክብርኺ ከዘንቱ ዝኽእል ኣየናይ ልሳን እዩ? ኦ ንጽህቲ ድንግል፣ ኣዲኡ ንቃለ ኣብ ነቲ ኪሩቤል ዝስከምዎ ንጉስ መንበሩ ኢኺ። ኦ ብርኽቲ ብጽእቲ ንብለኪ። ኦ ኣብ ኩሉ ውሉድ ወለዶ ስምኪ ንዝክር። ኦ መልክዐኛ ርግቢ ኣደ ጐይታና ኢየሱስ ክርስቶስ፣ ቅድስቲ ድንግል ለምንልና። ቅድስቲ ድንግል ለምንልና። ኣደን ገረድን ዝኾንኪ ቅድስቲ ድንግል ማርያም ተሓጐሲ፣ ደስ ይበልኪ። ነቲ ኣብ ሕቑፍኺ ዘሎ ጐይታ መላእኽቲ የመስግንዎ እዮም፣ ኪሩቤል እውን ብፍርሓት ይሰግዱሉ፣ ሱራፌል ድማ ብዘይ ምቁራጽ ክንፎም ዘርጊሖም፣ "እዚ እቲ ናይ ምስጋና ንጉስ እዩ" ይብሉ። ንሱ ብብዝሒ ምሕረቱ ሓጢኣት ዓለም ክድምስስ መጸ። ቅድስቲ ድንግል ለምንልና። ቅድስቲ ድንግል ለምንልና። መሓሪ ኣምላኽ መሓረና፣ ይቕረ በሃሊ ኣምላኽ ይቕረ በለልና፣ ጾምና ጸሎትና ስግዳንና ተቐበለልና፣ በረኸት ኣዴና ቅድስቲ ድንግል ማርያም ክፈለና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ደገልና፣ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ ብሩኽ ተጸጋ። እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ፣ ሓጢኣትና ኣስተርእየልና፣ ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ሃሌሉያ። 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 ስምዕዎኬ። ስምዕዎኬ። ለእግዚእነ። ለእግዚእነ። ኩልክሙ። ኩልክሙ ኣብያተ ክርስቲያናት። ኩልክሙ ኣብያተ ክርስቲያናት። ከመዘ አክበሮሙ ለኦሪት ወለነቢያት። ከመዘ አክበሮሙ ለኦሪት ወለነቢያት። በወንጌለ መንግሥት። ወንጌለ መንግሥት። እንዘ ይብል ክርስቶስ። እንዘ ይብል ክርስቶስ። ወልደ ዳዊት። ወልደ ዳዊት። ኢይምሰልክሙ። ኢይምሰልክሙ። ዘመጻእኩ እሠሮሙ። ዘመጻእኩ እሠሮሙ። ለኦሪት ወለነቢያት። ኦሪት ወለነቢያት። ወኢ ወኢ ከመ እንስቶሙ። ከመ እንስቶሙ። አላ አላ ዳእሙ ዳእሙ ዘእንበለ ዘእንበለ ከመ ፈጽሞሙ ከመ ፈጽሞሙ ይቤ ይቤ እግዚእ እግዚእ በወንጌለ ሰላሙ በወንጌለ ሰላሙ አማኑኤል ስሙ ማርያም እሙ። አማኑኤል ስሙ ማርያም። ሃሌሉያ። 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 ስምዕዎኬ ለእግዚእነ ኩልክሙ ኣብያተ ክርስቲያናት። ከመዘ አክበሮሙ ለኦሪት ወለነቢያት በወንጌለ መንግሥት እንዘ ይብል ክርስቶስ ወልደ ዳዊት ኢይምሰልክሙ ዘመጻእኩ እሠሮሙ ለኦሪት ወለነቢያት ወኢከመ እንስቶሙ አላ ዳእሙ ዘእንበለ ከመ ፈጽሞሙ ይቤ እግዚእ በወንጌለ ሰላሙ አማኑኤል ስሙ ማርያም እሙ። ለከ ኃይል ክብር ወስብሐት ወዘእስከ ለዓለም። ለከ ኃይል ክብር ወስልጣን ወዘእስከ ለዓለም። አማኑኤል አምላክየ ለከ ኃይል ክብር ወስብሐት ወዘእስከ ለዓለም። አማኑኤል አምላክየ ለከ ኃይል ክብር ወስልጣን ወዘእስከ ለዓለም። ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወዘእስከ ለዓለም። ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወዘእስከ ለዓለም። ኃይልነ። ኃይልየ ወጸወንየ ውእቱ እግዚእ። ወጸወንየ ውእቱ እግዚእ። እስመ ኮንከኒ ረዳእየ። እስመ ኮንከኒ ረዳእየ። እብል አኰቴት። እብል አኰቴት። አቡነ። አቡነ። ዘበሰማያት ይትቀደስ። ዘበሰማያት ይትቀደስ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ ከማሁ በምድር። በከመ በሰማይ ከማሁ በምድር። ሲሳየነ። ሲሳየነ። ዘለለ ዕለትነ ሀበነ ዮም። ዘለለ ዕለትነ ሀበነ ዮም። ኅድግ ለነ። ኅድግ ለነ። አበሳነ ወጌጋየነ። አበሳነ ወጌጋየነ። ከመ ንሕነኒ ንኅድግ። ከመ ንሕነኒ ንኅድግ። ለዘአበሰ ለነ። ለዘአበሰ ለነ። ኢታብአነ። ኢታብአነ። እግዚኦ ውስተ መንሱት። እግዚኦ ውስተ መንሱት። አላ አድኅነነ። አላ አድኅነነ። ወባልሐነ። ወባልሐነ። እምኵሉ እኩይ። ኵሉ እኩይ። እስመ ዚአከ። እስመ ዚአከ። ይእቲ መንግሥት። መንግሥት። ኃይል ወስብሐት። ኃይል ወስብሐት። ለዓለመ ዓለም። ለዓለመ ዓለም። ለከ ኃይል ክብር ወስብሐት ወዘእስከ ለዓለም። ለከ ኃይል ክብር ወስብሐት ወዘእስከ ለዓለም። አማኑኤል አምላኪየ ለከ ኃይል ክብር ወስብሐት ወዘእስከ ለዓለም። አማኑኤል አምላኪየ ለከ ኃይል ክብር ወስብሐት ወዘእስከ ለዓለም። ኦ እግዚእየ ኢየሱስ ክርስቶስ ለከ ኃይል ክብር ወስብሐት ወዘእስከ ለዓለም። ኦ እግዚእየ ኢየሱስ ክርስቶስ ለከ ኃይል ክብር ወስብሐት ወዘእስከ ለዓለም። ኃይልየ። ኃይልየ። ወጸወንየ ውእቱ እግዚእየ። ወጸወንየ ውእቱ እግዚእየ። እስመ ኮንከኒ ረዳእየ። እስመ ኮንከኒ ረዳእየ። እብል በአኰቴት። እብል በአኰቴት። አቡነ። አቡነ። ዘበሰማያት ይትቀደስ። ዘበሰማያት ይትቀደስ ስምከ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ ከማሁ በምድር። በከመ በሰማይ ከማሁ በምድር። ሲሳየነ። ሲሳየነ። ዘለለ ዕለትነ ሀበነ ዮም። ዘለለ ዕለትነ ሀበነ ዮም። ኅድግ ለነ። ኅድግ ለነ። አበሳነ ወጌጋየነ። አበሳነ ወጌጋየነ። ከመ ንሕነኒ ንኅድግ። ከመ ንሕነኒ ንኅድግ። ለዘአበሰ ለነ። ለዘአበሰ ለነ። ኢታብአነ እግዚኦ ውስተ መንሱት። ኢታብአነ እግዚኦ ውስተ መንሱት። አላ አድኅነነ። አላ አድኅነነ። ወባልሐነ። ወባልሐነ። እምኵሉ እኩይ። እምኵሉ እኩይ። እስመ ዚአከ። እስመ ዚአከ። ይእቲ መንግሥት። ይእቲ መንግሥት ኃይል ወስብሐት ኃይል ወስብሐት ለዓለመ ዓለም። ለከ ኃይል ክብር ወስብሐት ወዘእስከ ለዓለም። ለከ ኃይል ክብር ወስብሐት ወዘእስከ ለዓለም። ኣማኑኤል ኣምላኪየ ለከ ኃይል ክብር ወስብሐት ወዘእስከ ለዓለም። ኣማኑኤል ኣምላኪየ ለከ ኃይል ክብር ወስብሐት ወዘእስከ ለዓለም። እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወዘእስከ ለዓለም። እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወዘእስከ ለዓለም። ኃይልየ ኃይልየ ወጸወንየ ውእቱ እግዚእ። ወጸወንየ ውእቱ እግዚእ። እስመ ኮንከኒ ረዳእየ። እስመ ኮንከኒ ረዳእየ። እብል አኮቴ እብል አኮቴ። አቡነ አቡነ ዘበሰማያት ይትቀደስ ስምከ። ዘበሰማያት ይትቀደስ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ ከማሁ በምድር። በከመ በሰማይ ከማሁ በምድር። ሲሳየነ ሲሳየነ ዘለለ ዕለትነ ሀበነ ዮም። ዘለለ ዕለትነ ሀበነ ዮም። ኅድግ ለነ ኅድግ ለነ አበሳነ ወጌጋየነ። አበሳነ ወጌጋየነ። ከመ ንሕነኒ ንኅድግ። ከመ ንሕነኒ ንኅድግ። ለዘአበሰ ለነ። ለዘአበሰ ለነ። ኢታብአነ እግዚኦ ውስተ መንሱት። ኢታብአነ እግዚኦ ውስተ መንሱት። አላ አድኅነነ። አላ አድኅነነ። ወባልሐነ። ወባልሐነ። እምኵሉ እኩይ። እምኵሉ እኩይ። እስመ ዚአከ። እስመ ዚአከ። ይእቲ መንግሥት። ይእቲ መንግሥት። ኃይል ወስብሐት። ኃይል ወስብሐት። ለዓለመ ዓለም። ለዓለመ ዓለም። ለከ ኃይል ክብር ወስብሐት ወዘእስከ ለዓለም። ለከ ኃይል ክብር ወስብሐት ወዘእስከ ለዓለም። ለከ ኃይል ክብር ወስብሐት ወዘእስከ ለዓለም። ኣማኑኤል ኣምላክየ ለከ ኃይል ክብር ወስብሐት ወዘእስከ ለዓለም ዓለም። እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወዘእስከ ለዓለም። እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወዘእስከ ለዓለም ዓለም። ኃይልየ ወጸወንየ ውእቱ እግዚእየ። ወጸወንየ ውእቱ እግዚእየ። እስመ ኮንከኒ ረዳእየ። እስመ ኮንከኒ ረዳእየ። እብል በአኮቴ። እብል በአኮቴ። አቡነ አቡነ ዘበሰማያት ይትቀደስ ስምከ። ዘበሰማያት ይትቀደስ ስምከ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ ከማሁ በምድር። በከመ በሰማይ ከማሁ በምድር። ሲሳየነ። ሲሳየነ። ዘለለ ዕለትነ ሀበነ ዮም። ዘለለ ዕለትነ ሀበነ ዮም። ኅድግ ለነ። ኅድግ ለነ። አበሳነ ወጌጋየነ። አበሳነ ወጌጋየነ። ከመ ንሕነኒ ንኅድግ። ከመ ንሕነኒ ንኅድግ። ለዘአበሰ ለነ። ለዘአበሰ ለነ። ኢታብአነ እግዚኦ ውስተ መንሱት። ኢታብአነ እግዚኦ ውስተ መንሱት። አላ አድኅነነ። አላ አድኅነነ። ወባልሐነ። ወባልሐነ። እምኵሉ እኩይ። እምኵሉ እኩይ። እስመ ዚአከ። እስመ ዚአከ። ይእቲ መንግሥት። ይእቲ መንግሥት። ኃይል ወስብሐት። ኃይል ወስብሐት። ለዓለመ ዓለም። ለዓለመ ዓለም። ለከ ኃይል ክብር ወስብሐት ወዘእስከ ለዓለም። ለከ ኃይል ክብር ወስብሐት ወዘእስከ ለዓለመ ዓለም። አምላኪየ ለከ ኃይል ክብር ወስብሐት ወዘእስከ ለዓለም። አማኑኤል አምላኪየ ለከ ኃይል ክብር ወስብሐት ወዘእስከ ለዓለመ ዓለም። ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወዘእስከ ለዓለም። ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወዘእስከ ለዓለመ ዓለም። ኃይልየ። ኃይልየ። ወጸወንየ ውእቱ እግዚእ። ወጸወንየ ውእቱ እግዚእ። እስመ ኮንከኒ ረዳእየ። እስመ ኮንከኒ ረዳእየ። እብል በአኮቴተ። እብል በአኮቴተ። አቡነ። አቡነ። ዘበሰማያት ይትቀደስ ስምከ። ዘበሰማያት ይትቀደስ ስምከ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ ከማሁ በምድር። በከመ በሰማይ ከማሁ በምድር። ሲሳየነ። ሲሳየነ። ዘለለ ዕለትነ ሀበነ ዮም። ዘለለ ዕለትነ ሀበነ ዮም። ኅድግ ለነ። ኅድግ ለነ። አበሳነ ወጌጋየነ። አበሳነ ወጌጋየነ። ከመ ንሕነኒ ንኅድግ። ከመ ንሕነኒ ንኅድግ። ለዘአበሰ ለነ። ለዘአበሰ ለነ። ኢታብአነ እግዚኦ ውስተ መንሱት። ኢታብአነ እግዚኦ ውስተ መንሱት። አላ አድኅነነ። አላ አድኅነነ። ወባልሐነ። ወባልሐነ። እምኵሉ እኩይ። እምኵሉ እኩይ። እስመ ዚአከ። እስመ ዚአከ። ይእቲ መንግሥት። ይእቲ መንግሥት። ኃይል ወስብሐት። ወስብሐት። ኃይል ወስብሐት ለዓለመ ዓለም። ለዓለመ ዓለም። ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። አማኑኤል አምላክየ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። ኃይልየ ወጸወንየ ውእቱ እግዚእየ። ወጸወንየ ውእቱ እግዚእየ። እስመ ኮንከኒ ረዳእየ። እስመ ኮንከኒ ረዳእየ። እብል ባኮትየ። እብል ባኮትየ። አቡነ። አቡነ። ዘበሰማያት ይትቀደስ ስምከ። ዘበሰማያት ይትቀደስ ስምከ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ ከማሁ በምድር። በከመ በሰማይ ከማሁ በምድር። ሲሳየነ። ሲሳየነ። ዘለለ ዕለትነ ሀበነ ዮም። ዘለለ ዕለትነ ሀበነ ዮም። ህድግ ለነ። ህድግ ለነ። አበሳነ ወጌጋየነ። አበሳነ ወጌጋየነ። ከመ ንሕነኒ ንህድግ። ከመ ንሕነኒ ንህድግ። ለዘአበሰ ለነ። ለዘአበሰ ለነ። ኢታብአነ እግዚኦ ውስተ መንሱት። ኢታብአነ እግዚኦ ውስተ መንሱት። አላ አድኅነነ። አላ አድኅነነ። ወባልሐነ። ወባልሐነ። እምኩሉ እኩይ። እምኩሉ እኩይ። እስመ ዚአከ። እስመ ዚአከ። ይእቲ መንግሥት። ይእቲ መንግሥት። ኃይል ወስብሐት። ኃይል ወስብሐት። ለዓለመ ዓለም። ለዓለመ ዓለም። ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። አማኑኤል አምላኪየ። አማኑኤል አምላኪየ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። አማኑኤል አምላኪየ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። ኃይልየ። ኃይልየ። ወጸወንየ ውእቱ እግዚእ። ወጸወንየ ውእቱ እግዚእ። እስመ ኮንከኒ ረዳእየ። እስመ ኮንከኒ ረዳእየ። እብል ብባኮቴ። ብባኮቴ። ኣቡነ። ኣቡነ። ዘበሰማያት ይትቀደስ ስምከ። ዘበሰማያት ይትቀደስ ስምከ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ ከማሁ በምድር። በከመ በሰማይ ከማሁ በምድር። ሲሳየነ። ሲሳየነ። ዘለለ ዕለትነ ሀበነ ዮም። ዘለለ ዕለትነ ሀበነ ዮም። ኅድግ ለነ። ኅድግ ለነ። አበሳነ ወጌጋየነ። አበሳነ ወጌጋየነ። ከመ ንሕነኒ ንኅድግ። ከመ ንሕነኒ ንኅድግ። ለዘአበሰ ለነ። ለዘአበሰ ለነ። ኢታብአነ እግዚኦ ውስተ መንሱት። ኢታብአነ እግዚኦ ውስተ መንሱት። አላ አድኅነነ። አላ አድኅነነ። ወባልሐነ። ወባልሐነ። እምኵሉ እኩይ። እምኵሉ እኩይ። እስመ ዚአከ። እስመ ዚአከ። ይእቲ መንግሥት። ይእቲ መንግሥት። ኃይል ወስብሐት። ኃይል ወስብሐት። ለዓለመ ዓለም። ለዓለመ ዓለም። ምእንቲ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። ኣማኑኤል ኣምላክየ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። ኣማኑኤል ኣምላክየ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። እግዚእየ ኢየሱስ ክርስቶስ ለከ ክብር ወስብሐት ወእዘዝ እስከ ለዓለመ ዓለም። እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። ኃይልየ ወጸወንየ ውእቱ እግዚእየ። ወጸወንየ ውእቱ እግዚእ። እስመ ኮንከኒ ረዳእየ። እስመ ኮንከኒ ረዳእየ። እብል ባኮትየ። እብል ባኮትየ። ኣቡነ። ኣቡነ። ዘበሰማያት ይትቀደስ ስምከ። ዘበሰማያት ይትቀደስ ስምከ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ ከማሁ በምድር። በከመ በሰማይ ከማሁ በምድር። ሲሳየነ። ሲሳየነ። ዘለለ ዕለትነ ሀበነ ዮም። ዘለለ ዕለትነ ሀበነ ዮም። ኅድግ ለነ። ኅድግ ለነ። አበሳነ ወጌጋየነ። አበሳነ ወጌጋየነ። ከመ ንሕነኒ ንኅድግ። ከመ ንሕነኒ ንኅድግ። ለዘአበሰ ለነ። ለዘአበሰ ለነ። ኢታብአነ እግዚኦ ውስተ መንሱት። ኢታብአነ እግዚኦ ውስተ መንሱት። አላ አድኅነነ። አላ አድኅነነ። ወባልሐነ። ወባልሐነ። እምኵሉ እምኵሉ እስመ ዚኣከ፣ እስመ ዚኣከ ይእቲ መንግሥት፣ ይእቲ መንግሥት፣ ኃይል ወስብሐት፣ ኃይል ወስብሐት ለዓለመ ዓለም፣ ለዓለመ ዓለም። ለአምላክ ይደሉ፣ ለአምላክ ይደሉ ክብር ወስብሐት ወዘዝ እስከ ለዓለመ። ለአምላክ ይደሉ ክብር ወስብሐት ወዘዝ እስከ ለዓለመ ዓለም። ለሥሉስ ይደሉ ክብር ወስብሐት ወዘዝ እስከ ለዓለመ ዓለም። ለሥሉስ ይደሉ ክብር ወስብሐት ወዘዝ እስከ ለዓለመ ዓለም። ማሕየዊ ይደሉ ክብር ወስብሐት ወዘዝ እስከ ለዓለመ ዓለም። ማሕየዊ ይደሉ ክብር ወስብሐት ወዘዝ እስከ ለዓለመ ዓለም። ይደሉ ክብር ወስብሐት ወዘዝ እስከ ለዓለመ ዓለም። ዘብዙ ይደሉ ክብር ወስብሐት ወዘዝ እስከ ለዓለመ ዓለም። መንግሥቱ ይደሉ ክብር ወስብሐት ወዘዝ እስከ ለዓለመ ዓለም። መንግሥቱ ይደሉ ክብር ወስብሐት ወዘዝ እስከ ለዓለመ ዓለም። ሥልጣኑ ይደሉ ክብር ወስብሐት ወዘዝ እስከ ለዓለመ ዓለም። ሥልጣኑ ይደሉ ክብር ወስብሐት ወዘዝ እስከ ለዓለመ ዓለም። ይደሉ ክብር ወስብሐት ወዘዝ እስከ ለዓለመ ዓለም። ሥልጣኑ ይደሉ ክብር ወስብሐት ወዘዝ እስከ ለዓለመ ዓለም። ለኢየሱስ ይደሉ ክብር ወስብሐት ወዘዝ እስከ ለዓለመ ዓለም። ለኢየሱስ ይደሉ ክብር ወስብሐት ወዘዝ እስከ ለዓለመ ዓለም። ኢየሱስ ይደሉ ክብር ወስብሐት ወዘዝ እስከ ለዓለመ ዓለም። ክርስቶስ ይደሉ ክብር ወስብሐት ወዘዝ እስከ ለዓለመ ዓለም። ለሕማሙ ይደሉ ክብር ወስብሐት ወዘዝ እስከ ለዓለመ ዓለም። ለሕማሙ ይደሉ ክብር ወስብሐት ወዘዝ እስከ ለዓለመ ዓለም። ለአምላክ ይደሉ ክብር ወስብሐት ወዘዝ እስከ ለዓለመ ዓለም። ለአምላክ ይደሉ ክብር ወስብሐት ወዘዝ እስከ ለዓለመ ዓለም። ለሥሉስ ይደሉ ክብር ወስብሐት ወዘዝ እስከ ለዓለመ ዓለም። ለሥሉስ ይደሉ ክብር ወስብሐት ወዘዝ እስከ ለዓለመ ዓለም። ማሕየዊ ይደሉ ክብር ወስብሐት ወዘዝ እስከ ለዓለመ ዓለም። ማሕየዊ ይደሉ ክብር ወስብሐት ወዘዝ እስከ ለዓለመ ዓለም። ለኢዘዙ ይደሉ ክብር ወስብሐት ወዘዝ እስከ ለዓለመ ዓለም። ለኢዘዙ ይደሉ ክብር ወስብሐት ወዘዝ እስከ ለዓለመ ዓለም። ለመንግሥቱ ይደሉ ክብር ወስብሐት ወዘዝ እስከ ለዓለመ ዓለም። ለመንግሥቱ ይደሉ ክብር ወስብሐት ወዘዝ እስከ ለዓለመ ዓለም። ለሥልጣኑ ይደሉ ክብር ወስብሐት ወዘዝ እስከ ለዓለመ ዓለም። ለሥልጣኑ ይደሉ ክብር ወስብሐት ወዘዝ። ወእዘዝ እስከ ለዓለም። ለምኵናኑ ይደሉ ክብር ወስብሐት ወእዘዝ እስከ ለዓለም። ለምኵናኑ ይደሉ ክብር ወስብሐት ወእዘዝ እስከ ለዓለም። ለኢየሱስ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለኢየሱስ ይደሉ ክብር ወስብሐት ወእዘዝ እስከ ለዓለም። ለክርስቶስ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለክርስቶስ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለሕማሙ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለሕማሙ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለአምላክ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለአምላክ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለማሕየዊ ይደሉ ክብር ወስብሐት ወእዘዝ እስከ ለዓለም። ትእዛዙ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለመንግሥቱ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለምኵናኑ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለኢየሱስ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለክርስቶስ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለሕማሙ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለከ ይደሉ ኃይል ወለከ ይደሉ ስብሐት ወለከ ይደሉ አኰቴት ኦ እግዚእ ኢየሱስ ክርስቶስ ለዓለመ ዓለም። ለከ ይደሉ ኃይል ወለከ ይደሉ ስብሐት ወለከ ይደሉ አኰቴት ኦ እግዚእ ኢየሱስ ክርስቶስ ለዓለመ ዓለም። ለከ ይደሉ ኃይል ወለከ ይደሉ ስብሐት ወለከ ይደሉ አኰቴት ኦ እግዚእ ኢየሱስ ክርስቶስ ለዓለመ ዓለም። ኦሪት ዘፍጥረት ምዕራፍ 1 ካብ ቁጽሪ 1 ክሳዕ ፍጻሜ። ኣምላኽ ብመጀመርታ ሰማይ ምድርን ፈጠረ። ምድሪ ኸኣ በረኻን ጥራያን ነበረት። ጸልማት ከኣ ኣብ ልዕሊ መዓሙቕ ነበረ። መንፈስ ኣምላኽ ድማ ኣብ ልዕሊ ማያት ይዝንቢ ነበረ። ኣምላኽ ከኣ ብርሃን ይኹን በለ። ብርሃን ድማ ኾነ። ኣምላኽ ድማ ነቲ ብርሃን ጽቡቕ ከም ዝኾነ ረኣየ። ኣምላኽ ከኣ ነቲ ብርሃን ካብ ጸልማት ፈለዮ። ኣምላኽ ነቲ ብርሃን መዓልቲ ኣውጽኣሉ፣ ነቲ ጸልማት ከኣ ለይቲ ኣውጽኣሉ። ምሸት ኮነ፣ ብጊሓት እውን ኮነ። ሓንቲ መዓልቲ። ኣምላኽ ነነብያ ንማያት ካብ ማያት ዝፈሊ ጠፈር ኣብ መንጎ ማያት ይኹን በለ። ኣምላኽ ነቲ ጠፈር ገበሮ። ነቲ ኣብ ትሕቲ ጠፈር ዘሎ ማያት ድማ ካብቲ ኣብ ልዕሊ ጠፈር ዘሎ ማያት ፈለዮ። ከምኡውን ኮነ። ኣምላኽ ከኣ ነቲ ጠፈር ሰማይ ኣውጽኣሉ። ምሸት ኮነ፣ ብጊሓት እውን ኮነ ካልኣይቲ መዓልቲ። ኣምላኽ ድማ እቲ ንቑጽ ምእንቲ ክረአስ፣ እቲ ኣብ ትሕቲ ሰማይ ዘሎ ማያት ናብ ሓንቲ ቦታ ይተኣከብ በለ። ከምኡ ድማ ኾነ። ኣምላኽ ከኣ ነቲ ንቑጽ ምድሪ ኣውጽኣሉ፣ ነቲ እኩብ ማይ ድማ ባሕሪ ኣውጽኣሉ። ኣምላኽ ከኣ ጽቡቕ ከም ዝኾነ ረኣየ። ኣምላኽ ድማ እታ ምድሪ ሳዕርን ዘርእን ዝህብ ቡቕልን ዘርኡ ኣብ ርእሱ ዘለዎ ፍረ ከከም ዓይነቱ ኣብ ምድሪ ዝፈሪ ኦም ተውጽእ በለ። ከምኡ ድማ ኾነ። እታ ምድሪ ሳዕርን ከከም ዓይነቱ ዘርኢ ዝህብ ቡቕልን ዘርኡ ኣብ ርእሱ ዘለዎ ፍረ ዘፍሪ ኣእዋም ከኣ ኣውጽአት። ኣምላኽ ድማ ጽቡቕ ከም ዝኾነ ረኣየ። ምሸት ኮነ፣ ብጊሓት እውን ኮነ፣ ሳልሰይቲ መዓልቲ። ኣምላኽ ድማ ነቲ መዓልቲ ካብ ለይቲ ዝፈልዩ ብርሃናት ኣብ ጠፈር ሰማይ ይኹን፣ ንዘመናትን ንመዓልታትን ዓመታትን ከኣ ንመፈለጥታ ይኹን፣ ኣብ ምድሪ ንምብራህ ኣብ ጠፈር ሰማይ ብርሃናት ይኹን በለ። ከምኡ ድማ ኾነ። ኣምላኽ ከኣ ክልተ ዓበይቲ ብርሃናት ገበረ። እቲ ዓብዪ ብርሃን ብመዓልቲ ክስልጥን፣ እቲ ንእሽቶ ብርሃን ድማ ብለይቲ ክስልጥን፣ ከዋኽብቲ እውን ገበረ። ኣብ ልዕሊ ምድሪ ምእንቲ ከብርሁ፣ ኣብ መዓልትን ኣብ ለይትን ድማ ክስልጥኑ፣ ንብርሃን እውን ካብ ጸልማት ክፈልዩ ኣምላኽ ኣብ ጠፈር ሰማይ ገበሮም። ኣምላኽ ድማ ጽቡቕ ከም ዝኾነ ረኣየ። ምሸት ኮነ፣ ብጊሓት እውን ኮነ፣ ራብዓይቲ መዓልቲ። ኣምላኽ ድማ ማያት ህያው ነፍሲ ዘበለ ዘለዎ ውንጅርጅር ዝብል እንስሳ የውጽእ፣ ኣብ ልዕሊ ምድሪ ኣብ ትሕቲ ጠፈር ሰማይ ከኣ ኣዕዋፍ ይንፈራ በለ። ኣምላኽ ድማ ነቶም ዓበይቲ እንስሳ ባሕርን ነቲ ማያት ዘውጽኦ በብዓይነቱ ህያው ነፍሲ ዘለዎ ውንጅርጅር ዝብል ኩሉን ክንፊ ዘለዎን በብዓይነቱ ኩሉን ኣዕዋፍን ፈጠረ። ኣምላኽ ከኣ ጽቡቕ ከም ዝኾነ ረኣየ። ኣምላኽ ድማ ፍረዩን ተባዝሑን ንማያት ባሕሪ ምልእዋ፣ ኣዕዋፍ ከኣ ኣብ ምድሪ ይብዝሓ ኢሉ ባረኾም። ምሸት ኮነ፣ ብጊሓት እውን ኮነ፣ ሓምሰይቲ መዓልቲ። ኣምላኽ ድማ ምድሪ ህያው ነፍሲ ዘለዎ በብዓይነቱ እንስሳን ለመምታን ኣራዊት ምድርን በብዓይነቱ ተውጽእ በለ። ከምኡ እውን ኮነ። ኣምላኽ ከኣ ኣራዊት ምድሪ በብዓይነቱ እንስሳን በብዓይነቱ ኩሉ ለመምታ ምድሪ ከኣ በብዓይነቱ ገበረ። ኣምላኽ ድማ ጽቡቕ ከም ዝኾነ ረኣየ። ኣምላኽ ከኣ ብመልክዕና ከም ምስልና ሰብ ንግበር፣ ንዓሳ ባሕርን ንኣዕዋፍ ሰማይን ንእንስሳን ንብዘሎ ምድርን ኣብ ምድሪ ለመም ንዝብልን ኩሉ ለመምታን ይግዝኡ በለ። ኣምላኽ ድማ ብመልክዑ ሰብ ፈጠረ፣ ብመልክዕ ኣምላኽ ፈጠሮ፣ ተባዕታይን ኣንስተይትን ገሩ ፈጠሮም። ኣምላኽ ከኣ ባረኾም። ኣምላኽ ድማ ፍረዩን ተባዝሑን ንምድሪ ከኣ ምልእዋን ምለኽዋን፣ ንዓሳ ባሕርን ንኣዕዋፍ ሰማይን ኣብ ምድሪ ለመም ንዝብል ኩሉን ኣሕምልትን ዝዝራእ ዘርኢ ዘበለ ፍረ ኦም ናይ ኩሉ ኣእዋምን ሂበኩም ኣለኹ እሞ፣ ምግቢ ይኹንኩም። ንኹሉ ኣራዊት ምድርን ንኹለን ኣዕዋፍ ሰማይን ህያው ነፍሲ ንዘለዎ ኣብ ምድሪ ለመም ንዝብሉ ኩሉ ኸኣ፣ ኩሉ ለምለም ሳዕሪ ንምግቦም ሂበዮም ኣለኹ በለ። ከምኡ ድማ ኾነ። ኣምላክ ከኣ ዝገበሮ ኩሉ ረኣየ፣ እንሆ ብዙሕ ጽቡቕ ኮነ። ምሸት ኮነ፣ ብጊሓት እውን ኮነ፣ ሳድሰይቲ መዓልቲ። ከምኡ እውን ሰማይን ምድርን ኩሉ ሰራዊቶምን ተፈጸሙ። ኣምላክ ከኣ ነቲ ዝገበሮ ግብሩ በታ ሳብዓይቲ መዓልቲ ፈጸሞ። ብሳብዓይቲ መዓልቲ ድማ ካብቲ ዝገበሮ ኩሉ ግብሩ ዓረፈ። ኣምላክ ከኣ ካብቲ ዝፈጠሮን ዝገበሮን ኩሉ ግብሩ ብኣኣ ስለ ዝዓረፈ፣ ነታ ሳብዓይቲ መዓልቲ ባረኻን ቀደሳን። ትንቢት ኢሳያስ ምዕራፍ 5 ካብ 1 ክሳብ 10። ነቢይ ኢሳያስ ዝተነበዮ ትንቢት። በረኸቱ ምስ ኩልና ንዘለኣለም ይኹን፣ ኣሜን። ቅነ ፍቑረይ ብዛዕባ ኣታኽልቲ ወይኒ። ንፍትወይ ይቕነየሉ ኣለኹ። ፍቁረይ ኣታኽልቲ ወይኒ ኣብ ፍርያም ኩርባ ነበሮ። ኳዓቶ፣ ኣእማኑ ኸኣ ኣርዩ ኣውጽኦ እሞ፣ ሕሩይ ተኽሊ ወይኒ ተኸለሉ። ኣብ ማእከሉ ድማ ግምቢ ሰርሓሉ፣ መሐምተሊ ኸኣ ኣብ ውሽጢ ገበረሉ። ዘቢብ ከፍሪ እውን ተጸበየ፣ ግናኸ መጺጽ ፍረ ኣፍረየ። ኣቱም ኣብ ኢየሩሳሌም እትነብሩን ኣቱም ሰብ ይሁዳን፣ እስኪ ሕጂ ኣብ መንጎይን ኣብ መንጎ ኣታኽልቲ ወይነይን ፍረዱ። ነታኽልቲ ወይነይሲ ሓለፋ እቲ ኣነ ዝገበርኩሉ እንታይ ኮን ምተገብረሉ ነይሩ? ዘቢብ የፍሪ እዩ ኢለ እናተጸበኽዎስ፣ ስለምንታይ እዩ መጺጽ ዘፍረየ? እምበኣርከ ነቲ ኣብ ኣታኽልቲ ወይነይ ዝገብሮ ኣፍልጠኩም። ንሓጹሩ ክቕንጥጦ እየ፣ መጓሰዪ ኸኣ ክኸውን እዩ። ንመካባቢኡ ከፍርሶ እየ፣ ክርገጽ እውን እዩ። ከባድሞ እየ፣ ኣይክጽንጸልን ኣይክኹስኮስን ድማ እዩ። እሾኹን ተኾርባን ከኣ ክበቑሎ እዩ። ንደበናታት ድማ ዝናም ከየዝንሙሉ ክእዝዞም እየ። እቲ ኣታኽልቲ ወይኒ ናይ እግዚኣብሔር ጐይታ ሰራዊትሲ ቤት እስራኤል እዩ። እቲ ተኽሊ ደስትኡ ኸኣ ሰብ ይሁዳ እዮም። ፍትሒ ተጸቢስ እንሆ ምኽዓው ደም፣ ጽድቂ ተጸቢስ እንሆ ኣውያት ረኸበ። ንስኻትኩም በይንኹም ኣብ ማእከል ሃገር ክትነብሩስ፣ እቶም ስፍራ ክሳዕ ዝሰኣን ቤት ኣብ ቤት ዝድርቡ፣ ግራት ከኣ ኣብ ግራት ዝድርቡ ወይለኦም። እግዚኣብሔር ጐይታ ሰራዊት ካብ 10 ጽምዲ ዘውዕል ኣታኽልቲ ወይንስ ሓደ ባት፣ ሓደ ሆመር ዘርኢ ኸኣ ሓደ ኤፉ ጥራይ ክእቶ እዩ እሞ፣ ብሓደ እቲ ብዙሕ ኣባይቲ ተዃዕኑ እዩ። እቲ ዓበይትን ጽቡቕን እኳ ዝነብሮ ዘይብሉ ክኸውን እዩ ኢሉ ኣብ እዝነይ ተዛረበ። ትርጓሜ ትንቢተ ኢሳይያስ ነቢይ። ይቤ መተርጎም አሃሊ ማህሌተ ለቆሬስ ዘንተ ዘይቤ በእንተ አብ አመ ሰብሖ ለወልዱ በከመ ይቤ በወንጌል ኦ አባ ሰብሖ ለወልድከ። ይቤ ሰባሕኩከሂ ወዓዲ እሴብሐከ። ወብሂሎቱሰ ፍቁርየ በከመ ይቤ በወንጌል ዝንቱ ወልድየ ዘቦቱ ሠመርኩ። ወብሂሎቱ ስብሐተ ለዐጸደ ወይንየ ይብል እሎንተ ስብሐታተ ክልኤተ መትልዋነ ዘይቤ ሰባሕኩከሂ ወዓዲ እሴብሐከ። ወሰመዮ ነቢይ ለወልድ ዐጸደ ወይን በዝየ በከመ ሰመየ እግዚእ ርእሶ በውስተ ወንጌል ዐጸደ ወይን በከመ በሂሉ አነ ውእቱ ዐጸደ ወይን ዘጽድቅ። ወብሂሎቱ ካዕበ አነ ውእቱ ዐጸደ ወይን ዘጽድቅ ወአንትሙ አዕጹቂሁ። ወዛቲ ትንቢት ቀደመት በአፈ ነቢይ በእንተ ዘይቤ እግዚእ በእንተ ርእሱ ወባዕሉሂ ኮነ ለፍቁርየ ዐጸደ ወይን ውስተ ማሕዘንቱ ይብል ዐጸደ ወይን እስራኤልሃ ወማሕዘንትኒ ዘይብል እስመ ደቂቀ እስራኤል ኢነበሩ ውስተ ኵላ ምድር ዳእሙ ውስተ ሳቅ ዘውእቱ ማሕዘንት እምውስተ ምድር። ወሰመዮ ነቢይ ምድረ ርስት እንተ አውረሶሙ እግዚአብሔር ኪያሃ። ወብሂሎቱ ሎሙ ይእቲ ዛ ምድር እንተ ትውግሕ ሐሊበ ወመዓረ ዘይቤ ወዖርኩ ሎቱ ጸቈነ ይብል ጸቈነ ወእደ ሕገ ኦሪት ዘሐጸሮሙ ቦቱ ወረሰየ ላዕሌሆሙ ከመ ዐረብ ዘላዕለ ሀገር ከመ እመቦ ዘወፅአ እምኔሁ ይሴሮ ውእቱ። ወውእቱኬ ከመ ሀገር ወላዕሌሃ ጥቅም ወዐውዳ ጾላዕት እመቦ እንከ ዘወፅአ እምሀገር ወተዐደወ ጥቅመ ይሴሮ እምጸላእቱ። ከማሁኬ ኵሉ ዘዐለዋ ለሕገ እግዚአብሔር ወወፅአ እምውሳጢአቱ እስመ ሰያጥን ጸላእቱ ይሴርውዎ በምግባራቲሆሙ እኪት። ይቤ ወአንሣእክዎ ዲበ ዐላት ይብል ከመ ውእቱ አልዐሎሙ ዲበ ጸላእቶሙ ወአንገሦሙ ዲቤሆሙ ወሰመዮሙ ኅላት በእንተ ከመ ጽበሶሙ በኀበ ሕዝበ እግዚአብሔር። እስመ አሕዛብ ኮኑ ይጸብሑ ወአልቦሙ ረድኤተ እግዚአብሔር ምስሌሆሙ። ወደቂቀ እስራኤልሰ እንዘ ኅዩላን ቀዲሙ እምኀበ እግዚአብሔር። ወበእንተ ውእቱኬ ሰመዮሙ እግዚአብሔር ለጸላእቶሙ በአፈ ነቢይ ኅለተ እስመ ጽቡስ ውእቱ። ይቤ ወሐነጽኩ ማኅፈደ ማእከሎ ይብል በእንተ ውእቱ ማኅፈድ መንግሥተ ዘወሀቦሙ። እስመ መንግሥቶሙ ኮነ ላዕለ ኵሎሙ ነገሥት ወኢይክል መኑሂ እምነገሥታተ ምድር ይትቃወሞሙ ዘእንበለ መባሕተ እግዚአብሔር ሎሙ ቦቱ። ይቤ ወገበርኩ ውስቴቱ ምክያደ ይብል በእንተ ምክያድ ወእደ ዝብሃት እንተ ኮኑ ይገብርዋ ለአስተስርዮ በእንቲአሆሙ። እስመ ብእሲ ኮነ ለእመ ገብረ ኃጢአት ወኢየአምም ኪያሃ ለመኑሂ እምሰብእ ያበውእ እንከ ውእቱ ዘኮነ እምነ እንስሳ ወይትአመን ኃጢአቶ ወይዘብሖ ካህን ለውእቱ እንስሳ ፍድያ። ፍዳየ በእንተ ኃጢአቱ። ወዘንተ ይገብረ እግዚአብሔር ስቡሕ ዘእንበለ ምሕረት ሎሙ እምኔሁ። ይቤ ወጸናሕክዎ ከመ ይፍረይ ወይነ ወአወፅአ ሦከ ብሂሎቱ ወጸናሕክዎ ይብል ዘውእቱ እስመ እግዚአብሔር ኮነ ያነውህ መንፈሶ በእንቲአሆሙ ወይጸንሖሙ ወይትዔገሥ በእንቲአሆሙ በእንተ ዘገብረ ምስሌሆሙ ተአምራተ ወመድምማተ ለአልባብ። ማያት በምድር ይብስት ወአብልዖሙ መና በገዳም 40 ዓመተ ዘአውረደ እምሰማይ ወይጼልሎሙ በደመና ወያበርህ ሎሙ በዓምደ እሳት። ወምስለ ዝንቱ ኵሉ ኮነ ይትዔየዩ እምኔሁ ወይትመየጡ በአልባቢሆሙ እምፈቃዱ። ይቤ ተሰፈውኩ ከመ ያውፅእ ወይነ ወአውፅአ ሦከ ይብል። ትነብሩ ኢየሩሳሌም ይእዜኒ ፍትሑ ማእከሌየ ወማእከለ ዐጸደ ወይንየ ይብል። እንበይነ ሰብአ ይሁዳ ነቢያተ እለ ፈነዎሙ እግዚአብሔር ሎሙ ከመ ያለብውዎሙ ተአክቦተ ከመ ይትመየጡ እምግዕዞሙ እኩይ ወኢተመይጡ ወበእንተ ውእቱ ይከውኑ በዕለተ ደይን ይትፋትሕዎሙ በስም ላዕሌሆሙ በከመ አይድዕዎሙ በእንተ እግዚአብሔር ወአንቅህዎሙ ወአግኀሥዎሙ ወኢተመይጡ እምግባራቲሆሙ። ብእሲ ዘየሐትት ሕሊናሁ ወያስተነትን በእንተ ዘይገብር እስመ እግዚአብሔር ልዑል ኮነ ይፈቅዶሙ ይግበሩ ፈቃዶ ወኢይጽንሑ እምሃይማኖት ቦቱ ወኢፈቀዱ ውእተ። ወበእንተዝ ዘለፎሙ ወንጌል በብሂሎቱ ሚ መጠነ ፈቀድኩ ከመ አስተጋባእክሙ ወኢፈቀድክሙ አንትሙ። ወደገመ ቃለ ውስተ ዝ ከመ ዘይኔስሕ በእንቲአሆሙ እስመ ኢኮነ ውእቱ ዘይፈቅድ ከመ ይኩኑ እምሰብአ ጽልመት አላ እምሰብአ ብርሃን። ይቤ ተሰፈውኩ ከመ ያውፅእ ወይነ ወአውፅአ ሦከ ይብል ለለኵሉ አንሃብኩ መንፈስ እነግረክሙ ምንተ እገብር ዘንተ ዐጸደ ወይንየ ይብል። ለእመሰ አዝለፉ ላዕለ ግዕዞሙ ሙሱን ወኢገብኡ እሙንቱ ላዕሌሁ። ይቤ አአትት ጸቈኖ ይብል ከመ ውእቱ የአትት እምኔሆሙ መንግሥተ ወይሁቦሙ ለምእመናን። ይቤ ወእሬስዮሙ ለተበርብሮ ይብል ከመ አሕዛብ እለ ምእመናን ቦቱ ይነሥኡ መንግሥተ ዘውስተ እደዊሆሙ እምእግ ዘተወፈይዎ እምእግዚአብሔር ልዑል። ይቤ ወእነሥእ ጥቅሞ ይብል ከመ እግዚአብሔር ልዑል ያበጥላ ለሕጎሙ በካልእ ሕግ ወያወፍያ ለካልኣን አሕዛብ እለ የአምኑ በስሙ እንተ ይእቲ ሕግ ፍጽምት። ይቤ ወይከውን ምክያደ ይብል ከመ ኵሉ ዘይተርፍ እምደቂቀ እስራኤል ወኢየአምን በክርስቶስ ዘይሴፈውዎ ይከውን እንከ ውእቱ ምኑነ ወጽሉአ እምኵሉ አሕዛብ። ይቤ ወኢይከውን ለዐጸደ ወይንየ ሕንጻ ይብል እስመ እምድኅረ ፍጹም ሕግ ኢይከውና ለሕገ ብሊት ሐድሶ ካልእ ሕግ አኮ በከመ ተምዐ ላዕሌሆሙ ወፄወውዎሙ ከለዳውያን ካዕበ ገብአ ወመሀሮሙ ወአግብኦሙ ኀበ ርስቶሙ ወተሐደሱ ምዕረ። ወባሕቱ እምድኅረ ምጽአተ ክርስቶስ ዘውእቱ ተፍጻሜት ኢተርፈ ለሕገ ኦሪት ካልእ ሐድሶት። ይቤ ወይበቅል ሦክ ውስቴቱ ከመ ሣዕር ዘውእቱ እመቦ ዘይተርፍ እምኔሆሙ ዘኢየአምን በክርስቶስ እስመ ሰይጣን ይዘርእ ውስቴቱ ሕሊና እኪተ ወምንንተ ወመዋቲተ ወባቲ ያስሕቶሙ አልባቢሆሙ ወየኀድጎሙ ይእመኑ ከመ ይድኃኑ ወእኤዝዝ ደመና ከመ ኢያውርድ ላዕሌሆሙ ዝናመ ይብል እምድኅረ ምጽአተ ክርስቶስ ኢተርፈ ሎሙ ኢቁርባን ወኢትምህርት ወኢትንቢት ይቤ አሌ ሎሙ ለእለ ያስተአኀዙ ቤተ ምስለ ቤት ወገራህተ ምስለ ገራህት ከመ ይንሥኡ ደወለ ቢጾሙ ቦኑ ትነብሩ ውስተ ምድር ባሕቲትክሙ። ዝንቱ ይትሜሰል በእንተ አፍቅሮ ዓለም ኮነት ሞት ላዕሌሆሙ አስተአደመ ሎሙ ሰይጣን ከመ ኩሉ ዘኮነ ኮኖሙ ሎሙ። ወኮኑ ይትዐመፁ በበይናቲሆሙ ወይትቃሐዉ በእንተ ዘኮነ ወኢኮነ ሎሙ። ይቤ ቦቱ ትነብሩ ውስተ ምድር ባሕቲትክሙ ይብል ብእሲ ለእመ ኮነ ፈራሄ እግዚአብሔር ወየኀሥሥ ሥምረቶ ወሥርዓቶ እስመ ይአክሉ ዘወሀበ እግዚአብሔር ሎቱ በውስተ ዝ ዓለም ወያፈቅሮሙ ለአኀዊሁኒ ወይፈቱ ከመ ሎሙ ዘያፈትዎ ለርእሱ ወኢኀረያ እምኔሆሙ እለ ነቢረ ምድር ወለካልኣትኒ። ወበእንተ ዝንቱመ ተርጓሜ ካልእኒ ወውእቱኬ እስመ አመረ ገራህተ ለኀበ ዓለም ወውስተ ዓለም ቦ ማእምራን ወእለኒ ኢማእምራን ወማእምራን እንከ ለእመ ኢያርብሕዎሙ ለሰብእ ትሩፋተ በቅንአት እምኔሆሙ ከመ ውእቶሙ ባሕቲቶሙ ትሩፋነ ይከውኑ ወይነሥኡ ርስተ እሙንቱ እልክቱ ለእመ ኢማእምራን ለጥንቃቄ አእምሮታት በእውቀቶሙ ዘዚአሆሙ ይኩን ሎሙ በቅንአቶሙ ወውእቱ በጽልአተ አእምሮተ ዚአሆሙ። ይቤ ቦኑ ትነብርዋ ለምድር ባሕቲትክሙ ይብል በእንተ ምድርኒ ለኀበ ነገሥት። ወኮኑ ደቂቀ እስራኤል አመ ኮኑ ሕዝበ እግዚአብሔር ወአመኑ በእግዚእነ ኢየሱስ ክርስቶስ ኮኑ ይትዔዘቡ በነፍሳቲሆሙ ከመ ኢይከውን ሎሙ ጸጋ ለአሕዛብ ወኢይወርሱ መንግሥተ እግዚአብሔር ወለእመኒ አምኑ አላ ውእቶሙ ባሕቲቶሙ። ወዘለፎሙ እንከ ነቢይ ወይቤ ቦኑ ትነብርዋ ለምድር ባሕቲትክሙ ይብል እስመ እምድኅረ ምጽአተ ክርስቶስ ኢኮነ ሕዝብ ዘይኄስስ እምነ ሕዝብ በእንተ ብሂሎቱ ለአርዳኢሁ ሑሩ ወመሀሩ ኩሉ አሕዛበ ወዘአምነ እምኔሆሙ ሎቱ ጸጋ። ይቤ ከመ በጽሐ ዝንቱ ውስተ ምስማዐ እግዚአብሔር ጸባኦት ይብል እስመ ኩሉ ዘኮነ ክሡተ ወክቡተ በቅድሜሁ ወውእቱ ማእምረ ኩሉ ኃጣውእ ክሡት ወክቡት ወውእቱ ሰማዔ ጽራኅ ለዘይትመሐፀን ኀቤሁ እምኩሉ ልቡ። ሎቱ ስብሐት እስከ ለዓለመ ዓለም አሜን። እዚ ዝጸሓፎ በረከቱ ምስ ኩልና ንዘለኣለም ይኹን፣ ኣሜን። ኩሉ ጥበብ ካብ እግዚኣብሔር እዩ ዝመጽእ፣ ኩሉ ጥበብ ከኣ ንዘለኣለም ምስኡ እዩ ዝነብር። ነቲ ኣብ ወሰን ባሕሪ ዘሎ ሑጻ ወይ ንጠብጣብ ዝናም ወይ ንናይ ዘለኣለም መዓልትታት ክቖጽር ዝኽእል መን እዩ? ቁመት ሰማይ፣ ስፍሓት ምድሪ፣ መዓሙቕ ባሕሪ፣ ዕምቆት ጥበብ ክንደይ ከም ዝኾነ ዝፈልጥ መን እዩ? ጥበብ ቅድሚ ኩሉ ነገር ተፈጥረት፣ ምስትውዓል ካብ ዘለኣለም ነበረት። መበቆል ጥበብ ካብ ላዕለዋይ ሰማይ ቃል ኣምላኽ እዩ። መገዲ ጥበብ እውን እቲ ንዘለኣለም ዝነብር ትእዛዛት እዩ። መበቆል ጥበብ ካበይ ከም ዝኾነ ዝተገልጸሉ ሰብ ዶ ኣሎ? ነቲ ረቂቕ ክእለታ ዝፈለጦኸ መን እዩ? ፍልጠት ጥበብ ዝተገልጸሉኸ ንመን እዩ? እቲ ዓቢ ተመክሮ ጥበብ ዝተረድኣኸ መን እዩ? ኣብ ዝፋኑ ዝተቐመጠ እምብዛ ዝፍራህ፣ በይኑ ፈላጥ ዝኾነ ሓደ ጥራሕ ኣሎ። ንጥበብ ዝፈጠራ ባዕሉ እግዚኣብሔር እዩ። ምስ ረኣያ ክብርቲ ምዃና ፈለጣ። ንዝፈጠሮ ዘበለ ኸኣ ብኣኣ መልኦ። ጥበብ ዘይተዋህበቶ ወዲ ሰብ የለን። ኣብቶም ዘፍቅርዎ ግና ኣብዚሑ ኣፍሰሳ። ንእግዚኣብሔር ምፍራህ ክብርን ልዕልናን እዩ። ዘውዲ ሓጎስን ደስታን ከኣ ይደፍኣልካ። ንእግዚኣብሔር ምፍራህ ንልቢ የሐጉሶ፣ ነዊሕ ዕድመን ምሉእ ሓጎስን ከኣ ይህበካ። መወዳእታ እቲ ንእግዚኣብሔር ዝፈርህ ሰብ ሰናይ እዩ። ብመዓልቲ ሞቱ እውን እግዚኣብሔር ክባርኾ እዩ። መጀመርታ ጥበብ ንእግዚኣብሔር ምፍራህ እዩ። ነቶም እሙናት ገና ኣብ ማሕፀን ከለዉ እያ እትወሃቦም። ንሳ ካብ ጥንቲ ዘመን ጀሚራ ምሳና እያ። እቲ ዝመጽእ ወለዶ ኸኣ እምነቱ ኣብኣ ከውድቕ እዩ። ምልኣት ጥበብ ማለት ንእግዚኣብሔር ምፍራህ እዩ። ንሳ ብህያባታ ፈጺማ ተዕግበና። ልብና ብዝብህጎ ኩሉ ገዛናን ማዕከናን ትመልእ። ዘውዲ ጥበብ ማለት ንእግዚኣብሔር ምፍራህ እዩ። ብሰላምን ብምሉእ ጥዕናን ከም እትነብር ትገብረካ። ጥበብ ፍልጠትን ምስትውዓልን ከም ዝናም ትሰድድ። ነቶም ዝቕበልዋ ድማ ክብሪ ትውስኸሎም። ሱር ጥበብ ንእግዚኣብሔር ምፍራህ እዩ። ጨናፍራ ኸኣ ነዊሕ ዕድመ እዩ። ንእግዚኣብሔር ምኽባር ካብ ሓጢኣት የርሕቕ። ንእግዚኣብሔር ዝፈርህ ሰብ ንቁጥዓኡ ኣርሒቑ ይሰዶ። ምኽንያቱ ዘይብሉ ቁጥዓ ቅቡል ኣይኮነን። ከም እትወድቕ ክገብረካ ይኽእል እዩ። ተዓጊስካ ተጸበ። ደሓር በቲ ዝገበርካ ክትሕጎስ ኢኻ። ልክዕ እዛረበሉ ግዜ ክሳዕ ዝበጽሕ ስቕ በል እሞ፣ በቲ ሰናይ ጠባይካ ዝና ክትረክብ ኢኻ። ጥበብ ብዘራርባ ለባማት ሃብታም እያ። ሓጥኣን ግና መንፈሳዊ ንምዃን ካብ ምንዓቕ ሓሊፎም ገለ ነገር የብሎምን። ጥበበኛ ክትከውን እንተ ደሊኻ፣ ትእዛዛት እግዚኣብሔር ሓሉ፣ ንሱ ኸኣ ብጥበብ ክመልኣካ እዩ። ንእግዚኣብሔር ምፍራህ ጥበብ እዩ፣ ንገዛእ ርእሱ እውን ትምህርቲ እዩ። ንሱ ብእሙናትን ብትሑታትን ይሕጎስ እዩ። ንእግዚኣብሔር ፍርሃዮ፣ ትእዛዛቱ እውን ኣይተፍርስ። ዝተኸፋፈለ ሓሳብ ሒዝካ ናብ ኣምላኽ ኣይትቕረብ። ኣብ ቅድሚ ሰብ ግብዝ ኣይትኹን። ብዛዕባ እቲ እትብሎ ነገር ተጠንቀቕ። ከይትወድቕ እሞ ኣብ ርእስኻ ውርደት ከይተምጽእ ኣይትተዓበ። ውሽጢ ልብኻ ተንኮል ስለ ዝመልአ፣ ንእግዚኣብሔር ኸኣ ስለ ዘይፈራህካዮ፣ እግዚኣብሔር ንኹሉ ምስጢርካ ክገልጾ እዩ። ኣብ ቅድሚ ጉባኤ ኸኣ ከዋርደካ እዩ። ተግሳጽ ዘኣባ ሲኖዳ። በረከተ አምላኩ ትኩን ምስሌነ ለዓለመ ዓለም አሜን። ኦ አኀውየ ሶበ ፈቀድነ ናምስጥ እመዓተ እግዚአብሔር ወንርከብ ምሕረተ እምኀቤሁ ንንበር በምሴት ኵሎ ዕለት ባሕቲትነ እምድኅረ ተፍጻሜተ ዕለት ወንሕትት ነፍሳተነ ምንተ አቅረብነ ለመልአክ ዘየዐቅበነ ዘያቀርቦ ለእግዚአብሔር። ሶበ ተፈጸመ ሌሊት ዓዲ ሶበ ይሠርቅ ብርሃን ንሕትት ነፍሳተነ ወናእምር ምንተ አቅረብነ ለመልአክ ዘየዐቅበነ ዘየዐርግ ለእግዚአብሔር። ወኢትትዐቀፉ በዝንቱ ኵሉ አሐዱ አሐዱ እንዘ ሕያውክሙ ለእመ ኮነ ተባዕተ አው አንስተ አው ንኡሰ አው ዐቢየ ሶበ ተጠምቀት ጥምቀተ በስመ አብ ወወልድ ወመንፈስ ቅዱስ ተገብረ ሎቱ መልአክ ዘየዐቅቦ እስከ ዕለተ ሞቱ ወየዐርግ ኵሎ ዕለተ ምግባራቲሁ መዓልተ ወሌሊተ። ወአኮ ዘኢየአምር እግዚአብሔር ምግባራቲነ ሐሰ አላ ውእቱሰ የአምር ኵሎ ምግባራቲነ። እስመ ጽሑፍ በነቢይ ከመዝ አዕይንቲሁ ለእግዚአብሔር ኀበ እለ ይገብሩ እኪተ ወኄራተ አላ ለመላእክት ሴሰዮሙ ላእካነ እግዚአብሔር ፈጣሬ ኵሉ ለዝንቱ በእንተ እሉ ሀለዎሙ ይረሱ ድኂነ። ዝንቱ ተግሣጽ ዘአቡነ አባ ሲኖዳ ተናገረ ምስሌነ በእንተ መድኃኒተ ነፍሳቲነ። ስብሐት ለሥሉስ ቅዱስ ይእዜኒ ወዘልፈኒ ወለዓለመ ዓለም አሜን። ሃይማኖት ኣበው በረኸቱ ምስ ኩልና ይኹን ኣሜን። ደጊሙ እውን እዚ ሓዊ ንዓቢ መምህር ባሲልዮስ ዝኾነ ኤጲስቆጶስ ናይ ኑሲስ ዝነበረ ቅዱስ ኣቦ ጎርጎርዮስ ብዛዕባ ሃዋርያት ጳውሎስ ናብ ሰብ ፊልጵዩስ ኣብ ዝጸሓፎ መልእኽቲ ንዝበሎ ከምዚ በለ፣ ንእግዚኣብሔር ኣብ ብመልክዕ ዝመስሎ ብባህሪ ዝተኻኸሎ ኢየሱስ ክርስቶስ ሰብ ዝኾነሉ ስራሕ ብልብኹም ፍለጡ። ፈትዩ መንዚዑ ምስ እግዚኣብሔር ዝተመዓራረየ ኣይኮነን። ርእሱ ኣትሒቱ ሰብ ኮይኑ ናይ ግዙእ ባህሪ ተወሃሂዱ እዩ እምበር፣ እንትርፎ ስጋ ብምውሕሓድ ካብዚ ዝበልጽ ኣብ እግዚኣብሔር እንታይ ድሕነት ኣሎ? ግና ንሱ ንነገስታታትን ንመኮንናታትን ዝገዝእ ከሎ ንኣና ንኽመስል ኣብ ዝመጽኣሉን ናይ ግዙእ ባህሪ ኣብ ዝተወሃሃደሉን ግዜ ካብ ኣብን መንፈስ ቅዱስን ኣይነኣሰን። ምድሪ ንዝፈጠረ ንእኡ ብትውልዲ ካብኡ ንበልጽ ኢና ዝብሉ እኒ ቀያፋ ተሳለቑሉ። ኩሉ ፍጥረት ዝገዝእ ንሱ መዕረፊ ስፍራ ኣይረኸበን። ብስጋ ምስ ተወልደ ኣብ መብልዒ ማል ኣደቀስዎ እምበር፣ ዘይልወጥ ንጹህ ቃል ነቲ ዝልወጥ ባህሪ ሰብ ተዋህደ። ስራሕ ሰብ እውን ገንዘቡ ገበረ። ንሱ ካብ ስግኡ ክሳዕ ምፍላይ በጺሑ ትሕትና ኣብዚሑ ገበረ። ብመንፈስን ብስጋን ንዝፈርድ ንእኡ ናይ መወዳእታ ሞት ናብ ዝፍረደሉ ኣደባባይ ኣውጽእዎ። ሊቃነ መላእኽቲ ፈጢሩ ንዝገዝእ ንሱ ብኢድ ሓጥኣን ተታሕዘ። እቲ ሕይወት ንሱ ሞተ። ቅዱስ ሰማዕት ሊቀ ጳጳስ ፊልክስ ብዛዕባ ምስጢረ ሥላሴን ምስጢረ ሥጋዌን ነገር ኣብ ዝተዛረበሉ ድርሳኑ ከምዚ በለ፣ ንሕናስ ነቶም ሕማም ኮነ ሞት ባህሪ መለኮት ከም ዝኾነ ዝሓሰቡ ነውግዞም። ንዝተሰቕለ ክርስቶስ መለኮት ዝተፈልዮ ዕሩቕ ብእሲ እዩ ዝብል፣ ከምቲ ንሕና ንተዋህዶ ሰብ ዝኾነ ቃል እግዚኣብሔር ኣብ ሰለስተ ኣካላት ሓደ ኣካል ከም ዝኾነ እንኣምን፣ ከምኡ ዘይኣምን እንተሎ ነውግዞም ኢና። ቃል እግዚኣብሔር ብመለኮት ዘይሓምም ከሎ ብስጋ ሓመመ። ከምቲ ንጹሃት ኣቦታት ዝበልዎ፣ ናይ ስጋ ሕማም ሞት ንእኡ ተነጊሩሉ እዩ። ናይ እዞም መምሃራን ኣቦታት በረኸቶም ምስ ኩልና ይኹን፣ ኣሜን። ኣሜን። ምንተኑ አዐስየኪ ዕስየተ በእንተ ኩሉ ዘገበርኪ ሊተ። ማርያም ሠናይት ዘታፈቅሪ ምሕረተ ሶበሰ ትትዐቀቢ ዘዚአየ ኃጢአተ እምኢሐየውኩ አሐተ ሰዓተ። በሰላመ ገብርኤል መልአክ ኦ እግዝእትየ ማርያም ሰላም ለኪ ድንግል በኅሊናኪ ወድንግል በሥጋኪ እመ እግዚአብሔር ጸባኦት ሰላም ለኪ። ቡርክት አንቲ እምአንስት ወቡሩክ ፍሬ ከርሥኪ። ተፈሥሒ ፍሥሕት ኦ ምልእተ ጸጋ እግዚአብሔር ምስሌኪ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። ስምዑ እነግረክሙ አበዊየ ፍቁራን ለቤተ ክርስቲያን። እግዚአብሔር ይባርክክሙ ወያብርህ አዕይንተ አልባቢክሙ ለሰሚዐ ተአምሪሃ ለእግዝእትነ ማርያም ወላዲተ አምላክ ዘይክሉ ሰማያውያን ወምድራውያን ፈጽሞ ውዳሴሃ። ጸሎታ ወበረከታ ወምሕረተ ፍቁር ወልዳ የሀሉ ምስለ ኩልነ ሕዝበ ክርስቲያን ለዓለመ ዓለም አሜን። እምቅድመ ተአምር ይትነበብ ወይስመዕ በእዝነ ልቡና። ስምዑ በአእዛኒክሙ ወአንብሩ በልብክሙ ዕበያ ወክብራ ወውዳሴሃ ለእግዝእትነ ማርያም ዘበዕብራይስጥ ማርያም ማርያም ይልመረ ለመንግሥተ ሰማያት እግዝእትነ ማርያም ነበረት ዓለም በልና አምላክ በእንተ እግዝእትነ ማርያም ተፈጥሮ አዳም ወሔዋን ሕይወት በለ አዳም ለብስተ አእምሮ ከመ ትወፅእ እግዝእትነ እምሐቌሁ ወእምከርሠ ብእሲቱ ሚክርታት ዘይጸውሮ ለይ በእግዝእትነ ማርያም ሶበ ተጽሕፈ ኩሎ አይ እዝን ዘይሰምዐቶ ወአይ ልብ ዘይክብራ ግብነቶ ወአይ ሕሊና ዘይክል ሐልዮቶ ወአብጽሖቶ ወአይ ትንቢት ዘነገሮ መጠነ ተክለ እግዝእትነ ማርያም ተናግረት እምአዳም እስከ አብርሃም ወእምአብርሃም እስከ ሙሴ ወእሙሴ እስከ ዳዊት ወልደ እሴይ በብዙኃ እንተ ሎቱ ሠራዊት ወሥሩዕ ልደታ ለእግዝእትነ ማርያም ቤተ ዳዊት ንጉሥ መንገለ አቡሃ ቤተ አሮን ካህን መንገለ እማ ስመ አቡሃ ኢያቄም ወስመ ወላዲታ ሐና ለመኑ ተውህቦቶ ድንግልና ለብሶ መላእክት ተክልን ጉዳዲልና እስመ አቦ ሰወቶ ተወርድ ምድረ ባዘ ቀዳሚ። መኑ ከመ እግዝእትነ ማርያም ዘኮነ ምዕራፈ አብ ወመኑ ከመ እግዝእትነ ማርያም ዘኮነ ማኅደረ ወልድ ወመኑ ከመ እግዝእትነ ማርያም ዘኮነ ቤተ ለመንፈስ ቅዱስ ይትካህደን እንደ ቤለ ዘእንበለ ኃጢአት አልቦ ዘጾረ እሳተ ወአልቦ ዘይገብረ ኃጢአተ ዘእንበለ እግዝእትነ ማርያም ባሕቲታ። እግዝእትነ ማርያም ትነጽሕ እመላእክት እግዝእትነ ማርያም ተዐቢ እምኩሎን አንስት። ሕሊናሃ ለእግዝእትነ ማርያም ሕሊና አምላክ ወኩሉ መልክዓ ለእግዝእትነ ማርያም መልክዐ አምላክ። እግዝእትነ ማርያም ቀጸበቶ ለአምላክ ብንጽሕና። እግዝእትነ ማርያም ኮነቶ ለአምላክ ማኅደረ ፍሥሓ። እግዝእትነ ማርያም ወለደቶ ለአምላክ ብድንግልና። እግዝእትነ ማርያም ንግርት በነቢያት። እግዝእትነ ማርያም ስብክት በሐዋርያት። እግዝእትነ ማርያም ውድስት በልሳነ ኩሉ ፍጥረት። አክብርዋ ውሉደ ቤተ ክርስቲያን እስመ ይእቲ ቤዛዊቶሙ ለኃጥኣን ወወሃቢተ ጸጋ ለዘይትለአካ ሠናይ መልእክተ። ተአመንዋ በኩሉ ልብክሙ እንዘ ኢትናፈቁ እስመ ይእቲ መድኃኒትክሙ። ወቅድመ ሥዕላ ስግዱ። እሰግድ ለኪ፣ እሰግድ ለኪ፣ እሰግድ ለኪ እወድሰኪ እግዝእትየ ማርያም በከመ ወደሰኪ ዮሐንስ አፈወርቅ በድርሳኑ። ተፈሥሒ እግዝእትየ ማርያም ቅድስት ድንግል ዘተሠገወ እምኔኪ እግዚአብሔር ቃል ወፅአ እምኔኪ። ተፈሥሒ እግዝእትየ ማርያም ዘወፅአ እምኔኪ ኄላዌ ኄር ዘበአማን ዘኀሠሦ ለበግዕ ግዱፍ ወሶበ ረከቦ ጾረ ዲበ መትከፍቱ። ተፈሥሒ እግዝእትየ ማርያም ድንግል እንተ ብኪ ተበትከ ማእሰረ ሔዋን ምንተ ገደፋ እግዚአብሔር ውስተ ደይን። ተፈሥሒ እግዝእትየ ድንግል ማርያም ምድር ቅድስት እንተ በጽሐኪ ዘቢር ዘጽዮን ዲበ ደመና ብሩህ ወቦአ ውስቴትኪ። ተፈሥሒ እግዝእትየ ማርያም ዘአሥረየ እምኔኪ እግዚአብሔር ቃል ዘዐርገ በቅዱሳኒሁ። ተፈሥሒ ኦ እግዝእትየ ማርያም ድንግል ዘሠምረ ብኪ እግዚአብሔር ይትወለድ እምኔኪ ቃል ዘንሰግድ ሎቱ ምስለ አብ ወመንፈስ ቅዱስ። ተፈሥሒ እግዝእትየ ማርያም እሙ አንቲ ለዘሐዋርያ ሆነ። ተፈሥሒ እግዝእትየ ማርያም ዘወለድኪ ለአማኑኤል ዘዐቀበ ማኅፀነ ድንግልናኪ እንበለ ሙስና እምድኅረ ልደቱ። ሰላም ለኪ እግዝእትየ ማርያም እንተ ወለድኪ ንጉሠ እንተ ወለድኪ አምላከ እንዘ ኢይትነሠት እስመ ተረብጠ ማኅፀንኪ። ሰላም ለኪ እግዝእትየ ማርያም እንተ ወለድኪ ንጉሠ እንዘ ይትረአው ወእንዘ ኢይትወለጥ አንቀጸ ማኅፀነ ድንግልናኪ ወተሰመይኪ እሙ አመተ በልተ ተመራይነ ቅዱስ። ሰላም ለኪ እግዝእትየ ማርያም እስመ ረከብኪ ሞገሰ እግዚአብሔር ምስሌኪ ጸልዪ ወሰአሊ ለነ ምሕረተ ኀበ ፍቁር ወልድኪ ኢየሱስ ክርስቶስ ከመ ይስረይ ለነ ኃጣውኢነ። ተአምሪሃ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ጸሎታ ወበረከታ የሀሉ ምስሌነ ለዓለመ ዓለም አሜን። ዘከመ ቀብአት ቅብአ በረከት ወፈወሰት እገሪሆሙ ለእንስሳ ይቤ እንጦንዮስ ዘደብረ ቁስቋም። እነግር እሙነ ከመ እግዝእትነ ማርያም ህየ ሀለወት አኮ ይእቲ ባሕቲታ ዳእሙ ወልዳ አምላክ ምስሌሃ ወመንበሩ ድሉው ማእከለ ሕዝብ እስከ ይርእዩ ዘይደልዎሙ ወእለ ኢይመጽኡ ኀበ ዝንቱ ቤት ዘቁስቋም ኅዱግሰ ባሕቲቱ ርእያ አላ ትወፅእ ለቀበላነ ይእቲ ድንግል ወላዲተ አምላክ እንዘ ውስተ እደዊሃ ንዋይ ምስለ ቅብእ ዘባረከ በዓለ ኩሉ በረከታት ዘውእቱ እግዚእነ ኢየሱስ ክርስቶስ እንዘ ትፈቅድ ትቅብአነ በቅብአ በረከት ወትርከበነ ጽዑናነ ዲበ እንስሳ በተመክሖ ወበትዝኅርት ወበዕረፍተ ሥጋ። ወትሬእዮሙ ድንግል ወላዲተ አምላክ ለእሉ እንስሳ ዘከመ ጻመዉ እምእለ ይቀሥፍዎሙ ወትቀብኦሙ እስከ እግሮሙ ለእንስሳ እግዝእትነ ማርያም ርኅርኅተ ልብ በቅብአ በረከት ወትፌኑ በረከተ ዲቤሆሙ ለእንስሳ እለ አልቦሙ ልብ። እፎ መድምም ኦ እግዝእትየ ማርያም ዜና ሑሩትኪ ዘአልቦ ኍልቍ ወኢመስፈርት ዘትገብር በላዕለ ኃጥኣን ወዘማውያን ወበላዕለ ጽኑሳን ወሀካያን። ብፁዓን እለ አእመሩ ጣዕመኪ ወእለ ይነብሩ በፍቅርኪ እስመ ኵልነ ሕይወተ ነሐዩ በእንቲአኪ። ብፁዕ ኪያኪ ዘዴገነ በኵሉ ልቡ ወበኵሉ ኃይሉ ወበኵሉ ነፍሱ ከመ ይርከብ ረድኤተኪ በከመ አስተርአየ ተአምርኪ በላዕለ እንስሳ። ጸሎታ ወበረከታ የሀሉ ምስሌነ ለዓለመ ዓለም አሜን። ሃሌሉያ። ሃሌሉያ። ማርያም በተአምርኪ። ናዛዚትነ እምሐዘን ወኃይለ ውርዝትነ እምርሥአን። ኦ ማርያም ተስፋ ለቅቡጻን። ኦ ማርያም ተስፋሁ ለቅቡጻን በጊዜ ጸሎት ወዕጣን ወበጊዜ ንጹሕ ቁርባን ለናዝዞትነ ንዒ ውስተ ዝ መካን። ወላዲተ አምላክ ማርያም እንበለ ሰብሳብ ወሩካቤ በይነ ዘአቅረብኩ ለኪ ንስተ ቃለ ይባቤ። እሙ በረከት አቡኪ መዓዛ ወከርቤ ለነዳይ ብእሲ ወለዘረከቦ ምንዳቤ ኅብስተ ከፈትት ኢሳይያስ ይቤ። ስብሐት ለኪ ማርያም በልቀ ጻድቃን ዘገዳም። ስብሐት ለኪ ማርያም በልቀ ጻድቃን፣ ስብሐት ለኪ ማርያም በልቀ ጻድቃን ዘገዳም። ስብሐት ይደሉ ለተአምርኪ ዮም ወበተአምርኪ እንተ ተፈሥሐ ኵሉ ዓለም። ጣዕማን በረኸታን ናይ ኣዴና ቅድስት ድንግል ማርያም ክፈለና። ብሰላም ኣጀሚርካ ብሰላም ኣፈጽመና። ስግዳና፣ ጾምና፣ ጸሎትና ኩሉ ድማ ተቐበለልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ሕደገልና። ካብ ኩሉ ክፉእ ኣድሕነና እምበር ናብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ናይ ቅዱስ ገብርኤል መልኣኽ ሰላምታ ሰላም ለኪ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም ለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ። ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኢየሱስ ክርስቶስ ጥዑመ ስም ለዘይጸውዖ፣ ኢየሱስ ክርስቶስ ኅብስተ ሕይወት ለዘይበልዖ፣ ኢየሱስ ክርስቶስ ጽዋዐ መድኃኒት ለዘይጸምኦ፣ ከመ ይባርኩነ ይፈኑ አርዳኦ ለጸባኢነ ይስብሖ ዋልታሁ ነሲኦ። ኢየሱስ ክርስቶስ ዘአጽልእቲሁ ምስሌሁ መስቀለ ሞቱ ቅድሜሁ አዘቅተ ወይነ ገቦሁ ያብአነ ቤተ መርዓሁ ውስተ ደብተራሁ አመ ይትጋብኦ ለምሳሕ ስርጓን አራሁ ለጥብሐ ሥጋከ ንጸግቦ። ለጥብሐ ሥጋከ ንሴስዮ ወለነቅዐ ደምከ ንረውዮ። ኢየሱስ ክርስቶስ በግዕ ዘቀራንዮ ለላእከ ንትመነይ ከመ ናርእዮ ውስተ ስያሐ ለሱራፊ ለስእለተነ ደዮ ወመትከ አምላክ አዊር ለቁስልና ጥዮ። ለጥብሐ ሥጋከ ለጥብሐ ሥጋከ ንጸግቦ ወለነቅዐ ደምከ ንሰርቦ። ኢየሱስ ክርስቶስ በግዕ ርጉዘ ገቦ አይሁዳዊ ከሓዲ አሚነ ሥላሴ ዘአልቦ ኢተወልደ እማርያም ዘይቤለከ እመቦ አህጉራተ ዓለም ለይሁድ ከመ ከልብ ርሒቦ። ተአምሪሁ ለእግዚእነ ወአምላክነ ወመድኃኒነ ኢየሱስ ክርስቶስ ዘከመ አንገጾሙ ለመወለጣን ሣህሉ ወምሕረቱ የሀሉ ምስሌነ ለዓለመ ዓለም አሜን። ወሶበ ቦአ እግዚእ ኢየሱስ ውስተ ቤተ መቅደስ አኀዞሙ ፍርሃት ወረዓድ ለኵሎሙ ሰብአ ኢየሩሳሌም ወተኀብኡ እምእግዚእነ ኢየሱስ ክርስቶስ ውስተ ቤተ መቅደስ እለ ይሠይጡ ወይሣየጡ ወእለ ይነሥኡ ዐሥራተ። ወደብረ ጥብጣቤ ዘሐብል ወቀሠፎሙ ወሰደዶሙ እምቤተ መቅደስ ወደፍትአ ማእዳቲሆሙ ለመወልጣን ወአውፅኦሙ እምቤተ መቅደስ ወይቤሎሙ ቤትየሰ ቤተ ጸሎት ይሰመይ አንትሙሰ ረሰይኩምዎ በባተ ፈያት። ሣህሉ ምሕረቱ የሀሉ ምስሌነ ለዓለመ ዓለም። አመ ትመጽእ ለኰንኖ ምስለ ደመ ገቦ ይጋረ ማሕፀንኩ ነፍስየ ውስተ እዴከ ክቡር ኢየሱስ ክርስቶስ እግዚአ ሰማያት ወምድር ይትዋቀሡ በእንቲአየ። ተኰረትከ በበትር ወተሠይጠትከ ከመ ከለዳት ብሩር። ሃሌሉያ በሣህለ ምሕረትከ ኢየሱስ አድኅነነ እምተሀጕሎ ሥጋ። ስብሐት ለከ ኢየሱስ በአፈ ኵሉ ውዱስ። ስብሐት ለከ ኢየሱስ ለዕሩቃን ልብስ። ስብሐት ለከ ኢየሱስ ቀዳሴ ሥጋ ወነፍስ። ስብሐት ለከ ኢየሱስ ዘኢትሰዓር ንጉሥ። ስብሐት ለከ ኢየሱስ ቃለ አብ ቅዱስ። ጐይታናን ኣምላኽናን መድሓኒናን ኢየሱስ ክርስቶስ፣ ቅዱስ ኢኻ እሞ ቀድሰና፣ ንጹሕ ኢኻ እሞ ኣንጽሃና። ከምቶም ተዓረቅካዮም ተዓረቐና፣ ከምቶም ብዓይኒ ምሕረትካ ዝጠመትካዮም ንዓና ድማ ብዓይኒ ምሕረትካ ጠምተና። ብሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር፣ ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ተጸጋ እግዚኣብሔር ምሳኺ እዩ፣ ኦ ፍሥሕቲ ደስ በልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይትባረክ እግዚአብሔር አምላከ እስራኤል ዘገብረ መንክረ ባሕቲቱ ወይትባረክ ስመ ስብሐቲሁ። እቲ በይኑ ተኣምራት ዝገብር እግዚኣብሔር ኣምላኽ፣ እቲ ናይ እስራኤል ኣምላኽ ይባረኽ፣ ክቡር ስሙ ንዘለኣለም ይባረኽ። መዝሙር ዳዊት 72 ቁጽሪ 18 ክሳብ 20። ይትባረክ እግዚአብሔር አምላከ እስራኤል ዘገብረ መንክረ ባሕቲቱ ወይትባረክ ስመ ስብሐቲሁ። ይትባረክ እግዚአብሔር አምላከ እስራኤል ዘገብረ ዐቢየ ወመንክረ ወይትባረክ ስመ ስብሐቲሁ። ይትባረክ እግዚአብሔር አምላከ እስራኤል ዘገብረ መንክረ ባሕቲቱ ወይትባረክ ስመ ስብሐቲሁ። ይትባረክ እግዚአብሔር አምላከ እስራኤል ዘገብረ ዐቢየ ወመንክረ ባሕቲቱ ወይትባረክ ስመ ስብሐቲሁ። ይትባረክ እግዚአብሔር አምላከ ወይትባረክ ስመ ስብሐቲሁ። ቁሙ ወአጽምዑ ከመ ንኩን ድልዋን። ድልዋን። ለሰሚዐ ወንጌል ቅዱስ ኦ እግዚእነ ወአምላክነ መሐረነ ወተሣሃለነ ወረሰየነ ድልዋነ ለሰሚዐ ወንጌል ቅዱስ። ቅዱስ ዘዜነወ ማርቆስ ቃለ ወልደ እግዚአብሔር። ስብሐት ለከ ክርስቶስ እግዚእየ ወአምላክየ ኩሎ ጊዜ። ኩሉ ግዜ መሓረና፣ ኩሉ ግዜ ድማ ይቕረ በለልና። መንፈስካ ምርሓና፣ ብሓይልኻ ደግፈና፣ ግብርና ሓዲግካ ተዓረቐና፣ ካብ ምሕረትካ እምበር ከም በደልና ኣይትኺደና። ወዲ ሰብ መወዳእትኡ እንተጸበቐ እሞ፣ መወዳእታ ኩልና ጸብቐልና። ጾምና፣ ጸሎትና፣ ስግዳና ድማ ተቐበለልና። ብሰላም ኣጀሚርካ ብሰላም ኣፈጽመና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር፣ ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ፣ ደስ ይበልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ንኣብ ወንጌለ መንግስት፣ መንግስቶ ጽድቆ ዘአወፈየነ አወፈይኩከ ወዲያቆን። መንግስተ ሰማያት ቀረባ እያ እሞ እመኑ ተነስሑ። አውሎጂስጥሮስ ኦ ጐይታ፣ ካብ ወንጌል ማርቆስ ወደ መዝሙርን ሃዋርያን ዝንገር ቃል ባርኽ። ንክብረ መንግስቱ ንዘለኣለም ዓለም ክብርን ምስጋናን ንዕኡ ይኹን። ወንጌል ማርቆስ ምዕራፍ 11 ካብ ቁጽሪ 12 ክሳብ 26። ንጽባሒቱ ድማ ካብ ቢታንያ ክወጹ ከለዉ ጠመየ። ብርሑቕ ከኣ ቆጻል በለስ ረኣየ፣ ምናልባት ገለ እንተረኸበላ ክርኢ ኸኣ ናብኣ ኸደ። ናብኣ መጺኡ ኸኣ ግዜ በለስ ኣይነበረን እሞ፣ ቆጽሊ እምበር ገለ እኳ ኣይረኸበላን። መሊሱ ድማ፣ ካባኺ ሓደ እኳ ንዘለኣለም ፍረ ኣይበላዕ በላ። ደቀ መዛሙርቲ እውን ሰምዕዎ። ናብ ኢየሩሳሌም ከኣ መጹ፣ ናብ ቤተ መቕደስ ኣትዩ ኸኣ ነቶም ኣብታ ቤተ መቕደስ ኮይኖም ዝሸጡን ዝሻየጡን ከውጽኦም ጀመረ። ሰደቓ ሸረፍትን መንበር ሸየጥቲ ርግብን ደንከለ። ሓደ እኳ ኣቕሓ ጸይሩ በታ ቤተ መቕደስ ክሓልፍ ኣይፈቐደን እሞ፣ ቤተይ ንኹሎም ኣህዛብ ቤት ጸሎት ትበሃል ጽሑፍ ደይኮነን? ንስኻትኩም ግና በዓቲ ጓሓሉት ገበርኩማ ኢሉ እውን መሃሮም። ሊቃውንቲ ካህናትን ጸሓፍትን ድማ ሰምዑ። ብዘሎ እቲ ህዝቢ ብምህሮኡ ስለ እተገረመ ኸኣ ይፈርህዎ ነበሩ እሞ፣ ከመይ ገይሮም ከም ዘጥፍእዎ ይደልዩ ነበሩ። ምስ መሰየ ናብ ወጻኢ እታ ከተማ ወጸ። ንግሆ ክሓልፉ ከለዉ ነታ በለስ ካብ ሱራ ነቒጻ ረኣይዋ። ጴጥሮስ ድማ ዘኪሩ፣ "መምህር፣ እንሃ እታ ዝረገምካያ በለስ ነቒጻ" በሎ። ኢየሱስ ድማ መለሰ በሎ እውን፣ "ብኣምላኽ እመኑ፣ ዝኾነ ይኹን እቲ ዝበሎ ከም ዝኸውን ዝኣምን እምበር ብልቡ ዘይወላወል፣ ነቲ ኸረን ተንሲእኻ ናብ ባሕሪ ጠሓል እንተበሎ ንዕኡ ከም ዝኾነሉ ብሓቂ እብለኩም ኣለኹ። ስለዚ እትጽልይዎን እትልምንዎን ዘበለ ኩሉ ከም ዝረኸብኩሞ እመኑ እሞ ክኾነልኩም እዩ እብለኩም ኣለኹ። ደው ኢልኩም ክትጽልዩ ከለኹም ድማ እቲ ኣብ ሰማይ ዘሎ ኣቦኹም በደልኩም ምእንቲ ክሓድገልኩም ኣብ ብጻይኩም ገለ እንተለኩም ሕደጉሉ። ንስኻትኩም እንተዘይሓደግኩም ግና እቲ ኣብ ሰማይ ዘሎ ኣቦኹም ድማ በደልኩም ኣይሓድገልኩምን እዩ። ሰማይን ምድርን ክሓልፍ እዩ፣ ቃለይ ግና ኣይክሓልፍን እዩ" በለ ክርስቶስ ንደቀ መዛሙርቱ። ንኣምን ቃለ ቅዱስ ወንጌል። ድሕረ ወንጌል። ድሕረ ወንጌል በ1 ሰዓት ዕለት ዘሰኑይ ዘግብረ ሕማማት ቅዱስ በቀዳሚ ገብረ እግዚአብሔር ሰማየ ወምድረ ወአሠርገዎሙ ከመዝ በመንፈስ አፉሁ ከደነ ጽልመተ ወአምጽኡ ብርሃነ ወፈለጦሙ በአስማት ሐዲሳን ወሰመዮ ለብርሃን ከመ ውእቱ መዓልት ወሰመዮ ለጽልመት ከመ ውእቱ ሌሊት። በውእቱ ዕለት ፈጠረ እልክተ ከመ ጥበቡ ወአመቀ አእምሮቱ። ወበዳግምኒ ፈጠረ እግዚአብሔር ምድረ ወአጽንዓ መልዕልተ ማይ። ወበሣልስት አጽንዓ እግዚአብሔር ማየ ላዕላዊተ ወሰመያ ሰማየ ትዝምደ ዕፀው ወአዝርእት ሐቅል ወሐመልማል ዘርእ ዘይፈሪ ፍሬ። በዕለተ ሠሉስ ፈጠረ ፀሐየ ወወርኀ ወከዋክብተ ፈጠረ እግዚአብሔር። በዕለተ ራብዒት ተሐሳውያን ወአራዊተ ወአዕዋፋተ ወዓሣተ ዐበይተ ወእንስሳ ሐቅል በዕለተ ሐሙስ። በዕለተ ሰዱስ ፈጠረ እግዚአብሔር እንስሳ ዐባየ አዳምሃ ቀዳመ ብእሴ ወረዳኢቶ እንተ ተነሥአት እምሥጋሁ ተባዕት ወአንስተ ገብሮሙ በከመ ሥርዓተ እልክቱ ኀደጎሙ ይኩኑ መኳንንተ ላዕለ ምግባራቲሁ ዘፈጠሮሙ ወአዕረፈ በዕለተ ሳብዕት ወባቲ ፈጸመ ኵሎ ግብሮሙ ወባረካ እግዚአብሔር አምላክ። ዛቲ ሥርዓት መሠረት ይእቲ ለኵሎሙ እለ የኀድሩ ውስተ የብስ። ንሰብሖ ወናልዕል ስሞ እስመ ውእቱ ገብረ ለነ ምሕረተ። ክርስቶስ መድኃኒነ መጽአ ወሐመ ወሕማማቲሁ አድኀነነ። ድርሳን ዘቅዱስ አፈወርቅ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። ድርሳን ዘቅዱስ ወብፁዕ ዮሐንስ አፈወርቅ ዘይትነበብ በዕለተ ሰኑይ ዘነግህ። በረከተ አምላኩ ትኩን ምስሌነ ለዓለመ ዓለም አሜን። ነዋ ሰማዕነ ይእዜኒ ከመ ይትሜሰሉ በኦም ዘዕሩቅ እምፀዊረ ፍሬያት ወይወርድ ላዕሌሆሙ መቅሠፍት ዐቢይ እምእግዚአብሔር ወመድምም እምእለ ይኔጽሩ። እፎኬ ንሕነ ኦ አኀው ኢንጠናቀቅ ለዐቂበ ነገራተ ሥርዓትነ ወኢንሌቡ በተዐቅቦ ጽኑዕ ፈካሬ ቃላት ዘተነበ ላዕሌነ ወንትጋደል በአስተናጽሆ ምድረ አልባቢነ እምነ ሦክ ዘየኀንቅ በመሥገርት ዘያማስን ወንዕቀባ በልቡና እምነ አራዊት ወአዕዋፍ ወኀለፍተ ፍኖት ከመ ንፍረይ ፍሬ ንጹሐ ወንደሎ ለፍግዓ ዘውስተ ገነት። እስመ እለ ሰምዕዎ እምቅድሜነ ሶበ ኢተወክፍዎ በጥብዓት ወድቁ እምርስቶሙ ወተወክፉ በጽልመተ ኅሊናሆሙ ወስሕቱ እምፍኖተ ርትዕት እምፍኖተ ርትዕ ወተኀንቁ በፍቅረ ፍትወት ወትፍግዕት ወዐዖሮሙ ቅንዓት ወተእኅዙ በኀሢሠ ሢመታት ወወድቁ ውስተ ማዕምቅት እኪት። ንስማዕ እኬ ይእዜኒ በከመ ይነግር መጽሐፍ አምላካዊ አስተንቲኖ ፈጣሬ ኵሉ ዘመደ እጓለ እመሕያው ከመ ዘያስተነትን ለንጉሥ ጊዜ ምጽአቱ ውስተ ሀገር። እስመ እለ ይሔልዩ በአምኃ ወያስተዳልዉ በምጽንሃት ክቡራት ያቀድሙ እምቅድመ ምጽአቱ ኀቤሃ በአንጽፎ ምንባራት ወጥብሐተ እንስሳ ወአስተዳልዎ መባልዕት ወቅድሐተ መስቴ ወኵሎ ጽጌያተ ወፍርያተ ከመ ሶበ ቦአ ንጉሥ ውስተ ሀገሮሙ ይረክብ ኵሎ ድልወ ከመ ይፈቅድ በቅሩብ ወይትፌጋእ በፍሥሐ ወበሐሤት ለኵላ ለይእቲ ሥርዓት ሠናይት። ከማሁኬ ገቢረ እግዚአ ኵሉ ጽድቅ ሶበ ሐለዮ ይፍጥሮ ለአዳም ቀዳማዊ አዘዘ ቅድመ ወአርአየ ዘሀሎ በኀበ ኢሀሎ በኂሩት ዘኢይትከሀል ልዕልና ረኪቦቱ ወተፍጻሜ ፍድፍድናሁ ወብዝኀ ሣህሉ ወጽንዐ ሠናይቱ ወዕዘዘ ሀብቱ ወዕበየ ፍቅሩ ለእጓለ እመሕያው። ወበእንተዝ ሐነጸ ቤተ ሥርግወ በዘዚአሁ ሠናያት ወርሱይ በዘዘዚአሁ ክብራት ወፈጠረ ሎቱ ለየብስ ምድረ ወለማይ ጠፈረ ወአሰርገዎ ለውእቱ ቤት በብርሃናት ዘያጸድሎ ወላሕይ ዘያንጸበርቅ በቅድመ ፀሐይ ወወርኅ ወከዋክብት በውላጤ ራእያት ወአሠንዮ ላሕያት ወአውፅኦ ምድር ወሠርጻ ወጽጌያተ ወመስቀላተ ወእንስሳ ወሠራሪተ ወይድህክ። ወበእንተዝ እምኵሉ ዘይትፈቶ ለእጓለ እመሕያው ወሶበ አሠነዮ አስተናብሮ ማኅደር ሠናይ ወአስተጣጥዖ ወፈጸመ እምኵሉ ተድላ። ውእተ ጊዜ ይቤ ይግበር ሰብአ፣ ንግበር ሰብአ በአርአያነ ወበአምሳሊነ ከመ ይሥልጥ ወከመ ኢይኩን ሥልጣኑ ላዕለ ኵሉ ዘገበርነ። ትሬኢኑ እፎ ነበረ እግዚአ ኵሉ ፍጥረት ሰቡዐ መዋዕለ እንዘ ያስተዴሉ አምኃ ለግብሩ። ርኢኩምኑ ኦ አኀውየ ዕበየ ዝንቱ አስተንትኖ፣ ነጸርኩምኑ ካዕበ ዕበየ ዝንቱ ምሳሕ፣ ሰማዕኩምኑ እፎ ሐለየ በበአሐዱ አሐዱ እምኵሉ ዘዘዚአሁ መባልዕተ ወዘዚአሁ መስቴ ወኍልቈ አግብርት ወአእማት ወፍግዓ ወተድላ ወፈከራ ለሊሁ በአስተአድሞ በብሂሎቱ ወርእየ እግዚአብሔር ከመ ሠናይ ውእቱ። ለበውኩምኑ ዘይቤ ንግበር ሰብአ በአርአያነ ወበአምሳሊነ ከመ ይሥልጥ ላዕለ ዓሣተ ባሕር ወአዕዋፈ ሰማይ ወአራዊተ ገዳም። ርኢኩምኑ ከመ እግዚእ በአርአያሁ ዘይስእል ገብሮ ወይገብር ከመዝ ለገብሩ። ወእፎኑ ይደሉ ለነ ከመ ንኩን ዘልፈ ንነጽር ኀበ እሉ ሠናያት በዓይነ ልብነ እንዘ ነአኵት እምዕመቀ ኅሊናነ ወንሴብሕ ለዘአሠነየ ለዘመድነ ወንትቀነይ ለዘጸገወነ ዘመጠነዝ ክብረ ከመ ኢንኩን ከመ እሉ ዐላውያን እለ ጸንሖሙ ከመ ያውፅእ ሠርዎሙ ወይነ ወአውፅአ ሦከ። ስማዕኬ ዘይብል ልዑል እንዘ ይወቅሶሙ ወይዘክር ዕልወቶሙ ወይፌክር እከየ ምግባሮሙ ሶበ ይቤ ተከለ ሎሙ ጸቈነ ወሐነጸ ውስቴቱ ጥቅመ ወምክያደ ወመጠዎሙ ለእለ ይትጌበሩ ዘውእቶሙ አይሁድ ወተሰፈወ ይፍረይ ወይነ ወፈረየ አሥዋከ። ወይቤ እስመ አውፅአ ፍሬ እኩየ እነሥት ጸቈኖ ወአአትት ጥቅሞ ወእሬስዮ ሕብልያ ወኢይተርፍ ለወይንየ ዘይጌምዶ ወአበቍል ውስቴቱ ሦከ ጸበርት ወእኤዝዝ ደመና ከመ ያውርድ ላዕሌሁ ዝናመ። ይደልወነኬ ይእዜኒ ንትገበር ዐጸደ ወይን ዘተውህበ ለነ ሠናየ ወንርሐቅ እምትካት ዘየኀልፍ ወኢንትአኀዝ በአፍቅሮ ሢመታት በከመ ተእኅዙ እሉ ሥዩማን ወዖራ አዕይንቲሆሙ ወጸልመ ብርሃነ አልባቢሆሙ ወወድቁ እምጾታ ኅሩያን። አላ ንትጋደልኬ ወትረ ከመ ንቅረብ ኀበ እግዚእነ በምሒረ ነዳያን አኀዊነ ወንትመየጥ ኀበ ጽኑሳን ከመ ንትባላሕ በምሕረቱ ለእግዚእነ ወመድኃኒነ ኢየሱስ ክርስቶስ ሎቱ ስብሐት። ለእመ ኮነ ውስተ ታሕሢሠ ሢመታት ንበጽሕ ውስተ ሞት። ኦ ፍቁራንየ ንጕየይ እምአፍቅሮ ሢመት ከመ ንረስ መንግሥተ ዘኢይበሊ በኀበ እግዚእነ ኢየሱስ ክርስቶስ ሎቱ ስብሐት ወክብር ወዕበይ ይደሉ ለዓለመ ዓለም። ድርሳን ዘዮሐንስ አፈወርቅ በእንተ ዕፀ በለስ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። ድርሳን ዘቅዱስ ወብፁዕ ዮሐንስ አፈወርቅ በእንተ ዕፀ በለስ ዘይትነበብ በዕለተ ሰኑይ ነግሃ በዕለተ ሕማማት። ወሶበ ነጸረት ዓይን ኀበ ኦም ዘባቲ በዘዚአሁ አንቅዕተ ማይ፣ እስመቼ በእንቲአሃ ይትፌሣሕ ልብ ወየሐውር ኀቤሃ ብእሲ። ከማሁ አስተማስል ለእለ ይሰምዑ አንብቦ መጻሕፍት ቅዱሳት፣ እስመ ውእቶሙ በልቦሙ ወበሕሊናሆሙ ይሰምዑ ውእተ፣ ወእለኒ ሀለዉ በሥጋ ከማነ፣ እስመ ሕሊናሆሙ ወልቦሙ ስቁላን ለአንብቦ መጻሕፍት ክቡራት። ከማሁቼ ይደሉ ከመ ትኩኑ ፍቁራንየ። ይእዜኒ ስምዑ ዘኢኮነ በቢታንያ፣ ዘኮነ በቢታንያ እምእግዚእነ ክርስቶስ። ወበእንተ ዘገብረ መንክረ በዕፀ በለስ ይቤ ቅዱስ፦ ለእመኒ ኢሀሎኩ በሥጋ አአምር በልብየ ወሕሊናየ ውእተ ግብረ፣ ወአነ አነብብ ዘገብረ በፈቃዱ ለእግዚእነ ኢየሱስ ክርስቶስ በይእቲ ዕፀ በለስ፣ እስመ ኮነት ይእቲ እምቅድመ ምጽአቱ ለእግዚእነ ኢየሱስ ክርስቶስ ኀቤሃ። አሜሃ በቈለት ወአሥረጸት ቈጽለ፣ ወበጊዜ ይቤላ እግዚእነ ኢይኩን በውስቴትኪ ፍሬ ወየብሰት ወተሠረወት። ወይቤ በወንጌል ቅዱስ በዛቲ ዕለት ጸቢሖ እንዘ የዐርግ እግዚእነ ክርስቶስ ርኅበ ወርእያ ለበለስ አሐቲ ውስተ መንገድ ወሖረ ኀቤሃ ወአልቦ ዘረከበ በውስቴታ ፍሬ ዘእንበለ ቈጽል ባሕቲታ። ወይቤላ እንከ ኢይኩን ፍሬ በውስቴትኪ ለዓለም ወየብሰት በጊዜሃ ይእቲ በለስ። ይቤ ቅዱስ ዮሐንስ፦ ሶበ ሐለይኩ ውስተ ዝንቱ ግብር እደነግጽ ወይትከፈል ልብየ ሶበ ሐለይኩ እኅሥሥ ዘንተ ቃለ ወዘንተ መንክረ። ወሶበ እኔጽር ኀበ ዝንቱ መንክር እረክብ ሕሊና ውሉጠ፣ ወበከመ ይሬኢ ብእሲ ኀበ አስከሬነ ወርቅ ዘውስቴቱ ባሕርያት ክቡራት ዘብዙኅ ሤጦሙ ወዘቦቱ ጽሑፍ ምስጢር ኅቡእ፣ ወይፈቅድ እምዝ ከመ ይርአይ ኀበ ውእቱ አስከሬን ዘያንጸበርቅ እምብርሃነ እሉ ባሕርያት ዘውስቴቱ። ካዕበ ይጔጕእ ከመ ይርአይ ኀበ ውእቱ አስከሬን ወሠናይቶ ይፈቱ ይርአይ ወያእምር ውእተ ምስጢረ ዘጽሑፍ ውስቴቱ። ከማሁቼ አነኒ ኦ አኀውየ ሶበ ርኢኩ ኀበ ዘይቤ ወንጌል ቅዱስ በዛቲ ዕለት ወውእቱ ያጤይቅ ለኵሉ፣ ወርኢኩ በልብየ ኀበ ውእቱ ወፈቀደት ነፍስየ ኀበ ውእቱ አእምሮ መንክር ወዜና ዘባቲ። ይቤ ወንጌል ቅዱስ፦ ወጸቢሖ እንዘ የዐርግ እግዚእነ ኢየሱስ ሀገረ ርኅበ፣ ኦ ዝ መንክር እንዘ እንግዳ ዘይሴሲ ለኵሉ ብሔር፣ ወአጽገበ እምኀምስቱ ኅብስት ለ500 ርኅበኑ፣ ዘአዘዘ ማየ ይኩን ወይነ ርኅበኑ፣ ዘከሠተ አዕይንተ ዕውር በጽቡር ከመ ይርአይ ርኅበኑ፣ ዘኬደ ዲበ ማዕበል ወሖረ ላዕለ ማይ ወኢርሕሳ እገሪሁ ርኅበኑ፣ ዘገሠጸ ነፋሳተ ወተአዘዙ ሎቱ ለግብሩ በዘይእኅዝ በቃሉ ዘንተ ኵሎ ርኅበኑ። ወእፎ ይቤ ኢሳይያስ፦ እግዚአብሔር ለዓለም ዘኢይርኅብ ወኢይጸምእ ወኢይደክም። ወመጻሕፍት ቅዱሳት ስምዕ ላዕሌሁ ከመ ክርስቶስ አምላክ ውእቱ፣ በከመ ይቤ ዮሐንስ ወንጌላዊ፦ ቀዳሚሁ ቃል ውእቱ ወውእቱ ቃል ኀበ እግዚአብሔር ውእቱ ወእግዚአብሔር ውእቱ ቃል። ወእፎ ርኅበ አምላክ በእንተ አርአያ ገብር ዘአጽገበ 500 በመለኮቱ ወበፈቃዱ መጽአ ኀበ ዕፀ በለስ ከመ ሰብእ። ወውእቱ ክሡት ውስተ ኵሉ መካን በመለኮቱ መጽአ ኀበ ዕፅ ዘአልቦ ፍሬ ከመ ሰብእ ወአይበሳ በቃሉ ከመ አምላክ። መጽአ ኀበ ዕፅ ዘአልቦ ፍሬ ከመ ሰብእ ወአይበሳ በቃሉ ከመ አምላክ ወይቤላ ኢይኩን ፍሬ በውስቴትኪ እስከ ለዓለም። ወወፅአ ትእዛዝ ምስለ ብሂል ወእምዝ የብሰት ይእቲ በለስ በጊዜሃ። ቃልሰ ቃለ ብእሲ ውእቱ ወምግባር ግብረ አምላክ ውእቱ። ወባሕቱ ኦ ፍቁራንየ ብዙኃን እምፈካርያን ወኀሣሥያን ተናገሩ በእንተ ዝንቱ ዕፀ በለስ በከመ እብል ዓዲ አንሰ ወአኮ አኀብእ እምኔክሙ ምንተኒ እምዘ እፈቅድ እድርስ ለክሙ ወእዜኑክሙ በከመ ክህልክሙ። እስመ ኢኮነ ዝንቱ ቃል ሕጹጸ እምቃል ዘይቤ ወንጌል ቅዱስ አላ እምብዝኀ ምስጢር ኅቡእ ዘአበርህ ሊተ ተናገርኩ ወፈቀድኩ እንንብብ። አኮኑ ይቤ ዛቲ ዕፀ በለስ ትየብስ ወየብሰት ኢይክልኑ ከመ ይብላ ታፍሪ ወበጊዜሃ ወባሕቱ ምንተ ዘአበሰት ዛቲ ዕፅ እስመ ኢኮነ መዋዕለ ፍሬ አሜሃ በከመ ስምዓ ኮነ ማርቆስ ወንጌላዊ እስመ መዋዕለ ክረምት ውእቱ ወባሕቱ ኮነ ዐቢየ እስመ ንሕነ ረከብነ እግዚእነ ክርስቶስሃ ያክብርዎ እምገጽ ወያዕቅፍዎ እምገጽ፣ ያከብርዎ በእንተ ቃሉ ዘይቤ የብሰት ወያስተሐቅርዎ በእንተ ተሞእቱ ኪያሃ። ወባህቱ ኦ ፍቁራንየ ምስጢር ዐቢይ ጥቀ ወዝንቱ ግብር ሰማያዊ ይትሌዐል እምልብ ወብዙኃን እምፈካርያን ይቤሉ ከመ ይእቲ ጉባኤ አይሁድ ሶበ መጽአ ኀቤሆሙ ኢየሱስ ክርስቶስ ይኅሥሥ እምኔሆሙ ፍሬ ሃይማኖት ወኢረከበ ዘእንበለ መጻሕፍት ወነቢያት በከመ ቈጽል ዘአቍጸለት። ወይቤላ ኢይኩን በውስቴትኪ ፍሬ ለዓለም ወየብሰት። ወአንሰ ፍቁራንየ ፈራህኩ እምዝንቱ ፍካሬ እስመ አልቦ ዘይከልአኒ ወኢንስቲተ ለለብዎ እምኔሃ። እፎኑ ረገመ እግዚእ ኢየሱስ ጉባኤ አይሁድ ወውእቱሰ ዘይቤለነ ባርኩ ወኢትርግሙ። ወእፎ ረገመ እግዚእ ኢየሱስ ዘንተ ጉባኤ አይሁድ ወአህጐለ ወውእቱ ዘይቤ ኢመጽአ ወልደ እጓለ እመሕያው ለሀጕል ከመ ይኅሥሥ ወያድኅን ዘተሀጕለ። ወለእመ ይቤለክሙ አሐዱ አሐዱ ወኢምንትኒ ወአብዝኀ ነቢበ ከመ ፍካሬ ይእቲ ንብሎ በእፎኬ ትከውን ጉባኤ አይሁድ ዘየብሰት እምሥረዊሃ ወተሀጕለት። ወወፅአ ለነ ዝንቱ ዐጽቅ ሠናየ ፍሬ ጳውሎስ ሐዋርያ ወብዙኃን እምካልኣን ተመይጡ እምጉባኤ አይሁድ ዘነአምሮሙ። አኮኑ እስጢፋኖስ ቀዳሜ ሰማዕት እምኔሆሙ ዘተወግረ በኀበ አይሁድ ወኮነ ይትናገር በጉባኤሆሙ አውያንሂ ረድእ ወሲኮር ረድእ ወካልኣንሂ ብዙኃን ዘእሙራን አስማቲሆሙ በኀቤነ እለ ኮኑ ይጼእሉ ምስሌነ። ወባህቱ አንሰ እብለክሙ እስመ እግዚአብሔር ኢኀደገ ጸውዖ ሕዝበ አይሁድ እስከ ይእዜ። እስመ ጳውሎስ ሐዋርያ ስምዕ በውስተ መልእክቱ እንዘ ይብል እስመ እግዚአብሔር ኢኀደገ ሕዝቦ ሐሰ። አኮኑ አነሂ እስራኤላዊ አነ ዘርአ አብርሃም ወነገደ ብንያም። ኢገደፈ እግዚአብሔር ሕዝቦ እምቅድመ አእምሮ ወባህቱ አሰፈዎሙ እንዘ ይብል ሶበ ተፈጸመ ኩሉ ወአሕዛብ አምኑ ወከመዝ ይድኅኑ ኩሉ እስራኤል። እስመ አኮ በኮኑ በእንቲአነ አይሁድ ወኀበ እግዚአብሔር ምኑናን እስከ ለነ በጌጋዮሙ ይሣሀለነ። ለሊሁ ጳውሎስ ስምዕ እንዘ ይብል መንገለ ኅርየሰ ፍቁራን እምንቱ በእንተ አበዊሆሙ እስመ ጸጋ እግዚአብሔር ወጽዋዔሁ ኢኀደገቶሙ። ወእፈቅድ ይእዜኒ ኦ አኀውየ እፈጽም ለክሙ ቃለ በእንተ አዳም ይቤ እንዘ ሀሎ ዕራቆ በውስተ ገነት አይኑ ቈጽል ሰፍዮ ዘተከድነ ወለብሰ እምኔሃ ዐጽፈ። ርኢከኑ እፎ የብሰት ቈጽል። አኮኑ ይእቲ ቈጽለ በለስ ዘተከድነ ባቲ አዳም ወከደነ ኀፍረቶ። ወመጽአ እግዚእነ ኢየሱስ ኀበ ዛቲ ዕፀ በለስ እንተ ሠረጸት ለይእቲ ቈጽል ዘተከድነ ባቲ አዳም ወአይበሳ በቃሉ። ረከቦ ለድውየ ወወሀቦ ብርሃነ ንጹሐ ወውእቱ ብርሃን እኑም እምሰማይ ወእመንፈስ ቅዱስ ወአይበሰ ቈጽለ በለስ ወወሀቦ መድኃኒተ ነፍስ። ይሔሊ እንኮ እፎ ትባልሐ ዘአዕቀጸቶ ከይሲ በውስተ ገነተ ትፍሥሕት ዘኮነ ሕያው ከመ መላእክት ወአልባሰ ፍሥሐ ወሐሤት ወበጽድቅ። ወባህቱ ኦ ፍቁራንየ ንትመየጥ ኀበ ዘአቅደምነ ዘኪሮ ቀዳሚ ወይቤ በወንጌል ቅዱስ ወጸቢሖ እንዘ የዐርግ እግዚእ ኢየሱስ ሀገር ርኅበ። ጸቢሖ እምድኅረ ኮነ ሌሊተ መጽአ እግዚእ ኢየሱስ በጽባሕ ወፈቀደ ከመ ያንሥኦ ለዓለም በከመ ይቤ ነቢይ ከመ ጎሕ ድልው ንረክቦ። ወበጽባሕ መጽአ እግዚእነ ኢየሱስ ክርስቶስ ጸቢሖ እምድኅረ ልብሰቱ ጽልመት ጽልመተ ሞት በፈቃዱ ስብሐተ እግዚአብሔር አጽንዖሙ ወሖረ ወአብርሀ ፀሐየ ጽድቅ ውስተ አልባበ ሰብእ ዘሠረቀ ጽልመት። ጸቢሖ ሶበ ሙቀተ መለኮት መጽአ ኀበ ነፍሳተ ሰብእ ዘአእመቶሙ ሰይጣን ወአምከሮሙ ዳዊት ነቢይ ወይቤ መኑ ይትቃወሞ ለቍሩዕ እስመ ቍረ ኃጢአት ዘሰይጣን እሞተ ነፍሳተ ሰብእ በእንቲአሁ። ይቤ ነቢይ ፍትን ልብየ ወኵልያትየ እስመ ኮኑ በአልዎቶሙ በውስተ ሀጕል። ወበእንተ ዝንቱ ተጋብኡ ኵሎሙ ነቢያት በውስተ ጸሎቶሙ እንዘ ይብሉ እግዚኦ ሚጥ ፄዋነ ከመ ውሒዝ ውስተ አዝየብ ወከመ ነፋሰ አዝየብ ዘይነፍሕ ምስለ ውዕየት ወይመስዎሙ ለማያት እለ ይረግኡ ወይመጥኖን ኀበ ዘቀዳሚ ፍጥረቶን። ከማሁኬ ንሕነኒ ከመ ነበርነ መዊተነ በጌጋየ ሰይጣን መጽአ ኀቤነ ክርስቶስ ከመ ነፋሰ አዝየብ ወሜጠነ ኀበ ዘቀዳሚ ፍጥረትነ ዘኢትመውት። ወዝ ዋዒ ዘዘከርነ በእንተ አዝየብ ወመርዓተ ክርስቶስኒ እንተ ይእቲ ቤተ ክርስቲያን በውስተ ጥበበ ሰሎሞን ዛ ይእቲ መኃልየ መኃልይ ተኀሥሥ ወትብል ተንሥእ ሰሜን ወነዓ ደቡብ ንፋሕ ገነትየ ወለየአኀዝ አፈዋተ ዚአየ። ወጸቢሖ ቦአ እግዚእ ኢየሱስ እፎ ሠናይ ውእቱ ዘይቤ ወንጌል ቅዱስ ከመ ውእቱ መጽአ። ወዝንቱ ውእቱ ዜና ለአዳም ዘወድቀ እምገነት። ወመጽአ እግዚእ ኢየሱስ ኀበ ውእቱ መካን እንተ ወድቀ ውስቴቱ ኀበ ሀገር። ወሶበ ሰማዕከ ኦ ፍቁር ሀገረ ኢትርአይ ከመ መትሕት አላ ለኢየሩሳሌም ልዕልት እንተ ይእቲ ማኅደረ ሰማያውያን በከመ ይቤ ጳውሎስ ሐዋርያ እስመ ማኅደርክሙ ይእቲ ውስተ ሰማያት። ወጸቢሖ ቦአ ሀገረ እግዚእነ ኢየሱስ ወርኅበ ዘርኅበሰ አኮ በእንተ መብልዐ ሰብእ አላ በእንተ መድኃኒተ ሰብእ በከመ ይቤ እግዚእነ በወንጌል ሊተሰ መብልዕየ ውእቱ ከመ እግበር ፈቃዶ ለአቡየ ዘፈነወኒ ከመ ትእመኑ አንትሙ በዘፈነወኒ እስመ ዘየአምን ቦቱ ኢይመውት ለዓለም ለዝሉፉ። ወጸቢሖ ቦአ ሀገረ እግዚእነ ኢየሱስ ክርስቶስ ወርኅበ ወርእያ ለዕፀ በለስ ወበጽሐ ኀቤሃ። ሠናይኬ ውእቱ ዘበጽሐ ኀቤሃ እስመ ለእመ ተዐደዋ እምኮነት ዛቲ ዕፀ በለስ ማኅደረ ከይሲ ዘኢይመውት። ወባሕቱ መጽአ ኀበ ዛቲ ዕፀ በለስ ገዘማ ወአሞታ በኀበ ዛቲ ዕፅ ርእዮ ለናትናኤል። ወይቤሎ እግዚእነ እምቅድመ ይጸውዕከ ፊልጶስ ርኢኩከ በታሕተ ዕፀ በለስ። ወለዛቲ ዕለት ዘከራ ዕንባቆም ነቢይ ኢየዐርግ ኀበ አሕዛብ ካልኣን እስመ በለስኒ ኢትፈሪ። ወላዕለ ዛቲ ዕፀ በለስ ዐርገ ዘኬዎስ ወርእዮ ለእግዚእነ። በእንተ ዝንቱ ይቤሎ እግዚእነ ረድ ፍጡነ። ሠናይኬ ውእቱ ዘይቤ ወንጌል ሠናይ ይእቲ ለርእይ በለስ ወባሕቱ ታርኢ ኵሉ ዘዐርገ ውስቴቱ ዘኬዎስ። ወዛቲኬ ትእምርት ከመ ክርስቶስ ከመ ፍኖት ስፍሕት ወርኅብት ወሙፋር ይእቲ ዘይትወለድ እምኔሃ እከይ ወኃጢአት። መጽአ እግዚእነ ኀበ ዛቲ ፍኖት ርኅብት ወሰፍሐት ወአሕጐላ እስመ ቈጽለ በለስ ስፍሕት ወሠናይት። ከማሁኬ ለኃጢአትነ ፍኖተ ርኅብት ወስፍሕት ዘትወስድ ውስተ ሀጕል እስመ ፍሬ በለስ ጥዑም በጊዜ በሊዕ ወሐይክ። ከማሁኬ ኃጢአትኒ ጥዕምት በጊዜ ሐይክ ወታጻምው እምድኅረ በሊዕ። ጕየይ እምዛቲ ህይክት እስመ ጥዕምት ይእቲ በጊዜ ሐኪክ ወመራር ይእቲ ድኅረ ገቢሮታ። ወይቤ መጽሐፈ ጥበበ ሰሎሞን እስመ መዓር ያንጸፈጽፍ እምከናፍረ ብእሲት ዘማ ወእምዝ ይበልሕ እመላጺ ዘክልኤ አፉሁ። ወሶበ ጥዕምከ ውእተ መዓረ እምኔሃ ውስተ አፉከ ወጕርዔከ ወእምድኅሬሁ ትረክብ ዕፁበ ወመሪረ። ወማሕጐሌ ብእሲት ዘማ ጽብስት ይእቲ። እስመ ትትናገረከ ነገረ ዘይጥዕም እመዓር ወሰኰር ወፍጡነ ይውሕዝ ለከ እምቃላ መሪር ወሞት። ከማሁኬ ኮነት አርዌ ምድርኒ ጥዕምተ ንባብ ወጕሕሉታሰ መሪር። ጥዑም ውእቱ መብልዕ ወመሪር ውእቱ ወዲቅ። ጕየይኬ እምዛቲ ብእሲት ዘማ ዘትትናገረከ በበጥዑም ትትቀበለከ በሕምዝ ሀጕል። ጕየይኬ እምሕማም ዘውእቱ ኃጢአት በከመ ጐየ ኤልያስ እምገጸ ኤልዛቤል ዘማ። መጽአ እግዚእነ ኢየሱስ ክርስቶስ እምሰማይ በእንተ ርኅበቶሙ ለሰብእ እምሕይወት ረከበ ፍኖተ ዝንቱ ዓለም ስፉሕ ወርሒብ ወይእቲ ሠናይት። ወመጽአ ኀቤሃ ወረከባ ብቁልተ ወቍጽልተ ወሥርጽተ እንተ ኮነት ይእቲ ፍኖተ ኃጢአት ወአልቦ ውስቴታ ፍሬ ሞት ዘኢኮነ ፍሬ በመዋዕል በከመ ይቤ በወንጌል ወአልቦ ውስቴቱ ፍሬ እስመ ኢኮነ መዋዕለ ፍሬ አሜሃ። ወበእንተዝ እፎኬ ትክል ዛቲ ዕፅ ተሀብ ፍሬ ሞት። ወእግዚእነ መድኅን ኢየሱስ ክርስቶስ መጽአ ውስተ ዓለም ዘአንሥኦ በእንተ ዓለም ከመ ይቀድሶሙ። ወበእንተ ውእቱኬ ኮነት ዘአልባቲ ፍሬ እስመ ሞት ቀነየ በከመ ይቤ ጳውሎስ ሐዋርያ እምአዳም እስከ ሙሴ ቀነዮሙ ሞት ወሙሴሰ ሕግ ውእቱ። ወስምዐ ኮነ በእንተ ውእቱ ወንጌል ቅዱስ ቦ ሙሴ ወነቢያት ይስምዑ እምኔሆሙ። ወበእንተዝ መጽአ ኀቤሃ እግዚእነ ኢየሱስ ክርስቶስ እንዘ ይብል ኢይኩን ፍሬ እምውስቴትኪ ለዓለም። እስመ ዛቲ ዕፅ እምቅድመ ምጽአተ እግዚእነ ኢየሱስ ክርስቶስ ኮነት እንከ ዘአፍረየት ፍሬ ሞት። መጽአ እግዚእነ ዘውእቱ መንስኢ ወይቤላ ኢይኩን ፍሬ በውስቴትኪ ለዓለም። ወእምዝ የብሰት ይእቲ ዕፅ ወተፈጸመ ዘይቤ መጽሐፍ ተሞአ ሞት ወአይቴ እንከ ሞአትከ ሞት ወአይቴ እንከ ቀኖትከ ሲኦል። ወይቤ ወንጌላዊ እስመ ክረምት ውእቱ መዋዕል በጊዜ አቍጸለት ዕፅ ዘበለስ ዘበቈለ ውስቴታ ኃጢአተ ሰይጣን ዘኮነ ኤልያስ ነገሮሙ ከመ ክረምት ውእቱ። እስመ እምቅድመ ምጽአተ እግዚእነ ኢየሱስ ክርስቶስ ኮኑ እንከ መናፍስት ርኩሳን አድከምዎሙ ለሰብእ በተቀንዮ ለአማልክት ወበቅትለተ ሰብእ ለበሊዕ ወለሰቲ ወለገቢረ ርኩስ። ወእምዝ መጽአ እግዚእነ ኢየሱስ ክርስቶስ መድኃኒነ ወሰላምነ ለጎመ መናፍስተ ርኩሳነ ጸላእያነ ሠናያት እስመ የሀውኩ ዘንተ ዓለመ በአፍቅሮተ ትፍግእታት በበሊዖቱ ወበሰትዮቱ ወበተሰጥሞቱ ውስተ ባሕረ ሀጉል መሪር ዘይጠፍእ በእበድ። መጽአ ኀቤሁ ወአጥፍአ ማዕበላቲሁ ወሁከቶ አህድአ ወአይበሳ ለዕፀ በለስ ወተከለ ለነ ዕፀ መስቀል ዘበቈሉ ለነ በሃይማኖት ወበሕይወት ብሩህ። ዝንቱ መስቀል ስፉሕ ወስቡሕ እንተ በምድር ሥረዊሁ በሰማይ አዕጹቂሁ እንተ ኢትትነገፍ ቈጽሉ እንተ ኮነ ጊዜሁ ለሀጉል ወፍሬሁኒ ዘኢኮነ ለመዊት። ዝንቱ ዘይቤ ዳዊት ነቢይ በእንቲአሁ ዕፅ እንተ ትክልት ኀበ ሙሓዘ ማይ እንተ ትሁብ ፍሬሃ በበጊዜሃ ወቈጽላኒ ኢይትነገፍ። ለዝንቱ ዕፅ ትቤ ጥበብ በእንቲአሁ ዕፀ ሕይወት ዘውእቱ ለኵሉ ዘየአምን ቦቱ። ይቤ ኤርምያስ ነቢይ በእንተ ዝንቱ ዕፅ በጊዜ ርእዮ በአዕይንቲሁ ኀበ አይሁድ እንዘ ይብሎሙ ትብሉ ንዑ ንደይ ዕፀ ውስተ መብልዑ ወንስዐሮ ምድረ ሕያዋን። ወዕፀ መስቀል ውእቱ ኅብስት ሥጋሁ ለክርስቶስ እስመ እግዚእነ ውእቱ ነሥአ ኅብስተ ወይቤ ዝውእቱ ሥጋየ ዘይትፈተት በእንቲአክሙ ለስርየተ ኃጢአት በላዕለ አቅርንተ መስቀል ወአውደቆሙ ለኃያላን እለ ይሰሩ በነፋሳት ወአስተዳለወ ለነ ፍኖተ መንግሥተ ሰማያት ወገብረ ዘንተ ዕፀ ሰዋስወ ኀበ ሰማያት ለእለ የአምኑ ቦቱ። ሶበ ሰማዕክሙ ኦ ፍቁራንየ ዘንተ ግብረ ዕጹበ መንክራተ ውእቱ ዕፀ መስቀል ዘሰፍሐ ላዕሌሁ ዘበአማን ዐጸደ ወይን ወኮነ ዝንቱ ዕፅ ዕፀ መስቀል ዘሰይጣን ሞተ ወሀጕለ ወለነሰ ለእለ አመነ ዕፀ ሕይወትነ ወደምሳሴ አበሳነ ወከደነ ቦቱ ልብሰ ዕረፍት። ወይቤ ዜናዌ ምስጢሩ ወውእቱ ሰሎሞን ጠቢብ ይብል በውስተ መኃልየ መኃልይ ታሕተ ጽላሎቱ ፈተውኩ ወነበርኩ ንብላዕ ጣዕመ ፍሬሁ በመዋዕሊነ ወፈተዋ ለዛቲ ሕይወት። ወዳዊት ነቢይ ይብል ወበጽላሎተ ክነፊከ ክድነኒ ከመ ይርሐቅ እምኔሁ እኩይ። ኦ ዝ መንክር ዐቢይ ወዝንቱ ምስጢር ሐዲስ እስመ ውሕዘት ፈልፈለ እምዕፅ ወኮነ መስቀል ይሰቲ እምኔሃ በጊዜ ተረግዘ ገቦሁ ወወፅአ እምኔሁ ደም ወማይ ወደምሰ ልብሰ መስቀል ውእቱ ወማይኒ ዘውሕዘ እምኔሁ አስተርአየ በሥጋሁ ከመ ያፍሪ ለምእመናን ዘኢይመውት ፍሬ። ወበእንተዝ ይደሉ ለመስቀል ሰጊድ። ኦ ለዝንቱ ዕፅ ስቡሕ ብፁዓዊ ዘያከብርዎሙ ኵሎሙ ነገሥታት ወመሳፍንት ወመኳንንት። ኦ ዝንቱ ዕፅ ስቡሕ ዘውእቱ መጽንዒ ለኵሉ ፍጥረተ እጓለ እመሕያው ወማዕተብ ዘይጐይዩ እምኔሁ አጋንንት ወይደነግጽ እምኔሁ ርጉም ሰይጣን ወመላእክት ይሴብሕዎ ወሰማዕት ይባርክዎ ወሐዋርያት ይዜንዉ ዕበዮ ወቤተ ክርስቲያን ትሠረገዎ ወተጸልበ ላዕሌሁ ክርስቶስ ሎቱ ስብሐት ወክሂል ወዕበይ ወጽንዕ ወሰላም ምስለ አቡሁ ወመንፈስ ቅዱስ ይእዜኒ ወዘልፈኒ እስከ መዋዕል ደኃሪት አሜን ወአሜን። ኦ እግዚእየ ኢየሱስ ክርስቶስ ዘነሠተ ምክረ ሰቃልያን ወአስተጋብአ ማኅበረ መሃይምናን ከመ ይነግሥ በደብረ ጽዮን መካን ይደምረነ አሜሃ ምስለ አግብርቲሁ ኄራን ንጹሐን ወቅዱሳን ለነ ለኃጥኣን ወአባስያን በጸሎታ ለእግዝእትነ ማርያም እመ ብርሃን ይዕቀበነ በዝ ዓለም ወበዘይመጽእ ዘመን ምስለ አቡነ አባ ሰላማ ኖላዊ አባግዕ ዘቤተ ክርስቲያን ለዓለመ ዓለም አሜን። ጸልዩ በእንተ ጽንዓ ዛቲ መካን፣ ምእንቲ ጽንዓት እዛ ቤተ ክርስቲያን እዚኣን፣ ምእንቲ ኵለን ብስም ቅዱሳን ኣቦታትና ተሰምያን ኣብያተ ክርስቲያናትን፣ ምእንቲ ገዳማትን ኣብ ውሽጠን ዝነብሩ ኣረገውትን፣ ምእንቲ ሓለዋ ምሉእ ዓለምን፣ እግዚኣብሔር ካብ ኵሉ ክፉእ ክሕልዎምን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ምእንቲ እቶም ኣብዛ ቦታ እዚኣ ዘለዉ ብኵሉ ሕማም፣ ብስጋን ብነፍስን ዝሓመሙ ኣቦታትናን ኣዴታትናን፣ ኣሕዋትናን ኣሓትናን፣ ምእንቲ እቶም ኣብ ኵሉ ቦታ ዘለዉ ሕሙማትን፣ እግዚኣብሔር ንዓናን ንዓታቶምን ሰናይ ነገር ገብረልናን ብህይወትን ብጥዕናን ክሕልወልናን ሓጢኣትናን ክሓድገልናን ጸልዩ። እግዚኦ ተሣሃለነ። ምእንቲ ብምድረ በዳን ብባሕርን ብኣየርን ብኣፍላጋትን ብቐላያትን ብኹሉ ካልእ መገዲ እውን ዝጓዓዙ ኣቦታትናን ኣዴታትናን ኣሕዋትናን ኣሓትናን እግዚኣብሔር ብቕኑዕ መገዲ ክመርሖምን ብሓጎስን ፍስሃን ነናብ ዓዶም ከእትዎምን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ምእንቲ ፍረ ግርሁን ፍረ ኣእዋምን ወይንታትን ምእንቲ እቲ ኣብ ኩሉ ዓለም ዘሎ ፍረ ዝፈሪ እጽዋትን እግዚኣብሔር ክባርኾን ከብዝሖን ብዘይገለ ጥፍኣት ከፍርዮ ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ክርስቶስ ኣምላኽና ምሕረትን ፍቕርን ክህበና ንልቢ ገዛእትን ደያኑን ኩሉ ሳዕ ብሰናይ ነገር ከራሕርሓልና ንዓና ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ምእንቲ ኩሎም መራሕቲ ሃገርን መኳንንትን መሳፍንትን ሰራዊቶምን እግዚኣብሔር ብሰላም ሓልዩ ከንብሮምን ንቤተ ክርስቲያን ሰናይ ነገር ክሕስቦምን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ምእንቲ ብቕንዕቲ ሃይማኖት ዝዓረፉ ኣቦታትናን ኣዴታትናን ኣሕዋትናን ኣሓትናን ካብቶም ቀዳሞት ኣቦታትና ሊቃነ ጳጳሳት፣ ጳጳሳት፣ ኤጲስቆጶሳት፣ ቀሳውስትን ዲያቆናትን መነኮሳትን ኣሕዋትና ህዝባውያንን ካብ ማሕበር ክርስቲያን ዝዓረፉ ኩሎም እግዚኣብሔር ነፍሶም ከዕርፍን ክምሕሮምን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ምእንቲ ሓደስቲ ኣመንቲ ክርስትና ህዝብና እግዚኣብሔር ክባርኾምን ክሳዕ መወዳእታ እስትንፋስ ብቕንዕቲ ሃይማኖት ከጽንዖምን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ምእንቲ ሰላም ሓንቲ ቅድስቲ ብጉባኤ ሃዋርያት ዝቖመት ቤተ ክርስቲያን ምእንቲ ምድሓን ህዝብን ምእንቲ ሓለዋ ኩሉ ቦታን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ምእንቲ ህይወቱን ንብረቱን ኦ እግዚኦ ኣብ ነቦና ኣቡነ እንጦንዮስ ኣዕርፍ፣ ንብፁዓን ጳጳሳትና ኣባ መቃርዮስን ኣባ ሽኖዳን ብህይወት ሓልዩ ነዊሕ ዘመን ኣብ መንበር ስብከቶም ከጽንዖምን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ምእንቲ እዛ ማሕበርናን ኩሎም ቅኑዕ እምነት ዘለዎም ማሕበር ህዝበ ክርስቲያንን እግዚኣብሔር ክሕልዎምን ብሰላም ከፈጽሞምን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ምእንቲ እቶም ካብ ሰብን ካብ እንስሳን ናብ ቅድስቲ ቤተ ክርስቲያን መባእ ዘቕርቡ እግዚኣብሔር ክባርኾምን ከጽንዖምን ክረድኦምን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ምእንቲ ኩሎም እቶም ንቤተ ክርስቲያን ሰናይ ነገር ዝሓስቡ ሰናያት ሰባትን ምእንቲ እቶም ኣብ ኩሉ ቦታ ንቕኑዕ ነገር ዝደኽሙን ቅኑዕ ሃይማኖት ዘለዎምን እግዚኣብሔር ክባርኾምን ዓስቦም ክህቦምን ምሕረቱ ኣብኣቶም ክገብርን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ምእንቲ እቶም ቁርባንን ዕጣንን ዘይትን ዝንበቡ መጻሕፍትን ኣቕሑ ቤተ መቕደስን ዝህቡ እግዚኣብሔር ኣብ ዝሓሸ ኣብ ኢየሩሳሌም ሰማያዊት ዓስቦም ክኸፍሎም ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ምእንቲ እቶም ዓበይቲ ኣቦታትን ሊቃውንቲ ቤተ ክርስቲያንን ዘክሩናን ዝበሉና ክንዝክሮም ዝኣዘዙናን ንነፍሲ ወከፍ በብስሞም እግዚኣብሔር ክባርኾምን ኣብ ቅድሚ ገዛእትን መኳንንትን ሰበ ስልጣንን ፍቕሪ ክህቦምን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ምእንቲ ድኻታትን መሳኪንን መበለታትን ዘኽታማትን ጭኑቓትን ስኡናት ሰባትን ዘርኢ ዝዘርኡ ሓረስቶትን ዝሸጡን ዝዕድጉን ኣብ ኩሉ ቦታ ዘለዉ ሽጉራት ሰባትን እግዚኣብሔር ክምሕሮም ይቕረ ክብለሎምን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ምእንቲ እቶም ኣብ ቤት ማእሰርቲ ዝሰቐዩን ዝጭነቑን ዓዶም ሓዲጎም ተሰዱን ኣብ ምርኮ ዘለዉ ማእሰር ሰይጣን ተኣስሩን እግዚኣብሔር ካብ ኩሉ ክፉእ ከድሕኖምን ክምሕሮምን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ምእንቲ ኩሎም እቶም ንነፍሶም ምሕረት ምሕረት ምእንቲ ክረኽቡ ኣብዛ ቅድስት ቤተ ክርስቲያን እዚኣ ዝተኣከቡ ሰባት ቀልጢፎም ምሕረት እግዚኣብሔር ኣምላኽና ክረኽቡ ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ምእንቲ ኩሎም ዘክሩና ዝበሉና ኣብ ጸሎትና ክንዝክሮም ዝኣዘዙና እግዚኣብሔር ብሰናይ ነገር ክዝክሮምን ክምሕሮምን ሓጢኣትና ይቕረ ክብለልናን ጸልዩ። እግዚኦ። እዛ ሰሙን እዚኣ ከፈጽመና፣ ፈተና ጸላኢ ከርሕቐልናን ነፍሳትና ከድሕንን ምሕረት ክህበናን ሓጢኣትና ክሰርየልናን ጸልዩ። እግዚኦ። እግዚኣብሔር ምእንቲ ክርሕርሓልናን ክምሕረናን ጸሎትናን ልማናናን ክቕበልን ነዛ ፋሲካ እዚኣ ብሰላም ከፈጽመናን ብፍጹም ሓጎስን ፍስሃን ብርሃን ትንሳኤኡ ከርእየና ንዓና እውን ሓጢኣትና ክሓድገልና ጸልዩ። እግዚኦ። እግዚኣብሔር ምእንቲ ክርሕርሓልናን ክምሕረናን ጸሎትናን ልማናናን ክቕበልን ነዛ ፋሲካ እዚኣ ብሰላም ከፈጽመናን ብፍጹም ሓጎስን ፍስሃን ብርሃን ትንሳኤኡ ከርእየና ንዓና እውን ሓጢኣትና ክሓድገልና ጸልዩ። እግዚኦ። እግዚኣብሔር ምእንቲ ክርሕርሓልናን ክምሕረናን ጸሎትናን ልማናናን ክቕበልን ነዛ ፋሲካ እዚኣ ብሰላም ከፈጽመናን ብፍጹም ሓጎስን ፍስሃን ብርሃን ትንሳኤኡ ከርእየና ንዓና እውን ሓጢኣትና ክሓድገልና ጸልዩ። እግዚኦ። ተሣሃለነ። ክርስቶስ ኣምላክነ ዘመጽአ በእንቲኣነ በሕማማቲሁ ንሰብሖ ወናልዕል ስሞ ኅቡረ እስመ ውእቱ ገብረ መድኃኒተ በሣህሉ። ኪርያላይሶን፣ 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 ኪርያላይሶን። ኪርያላይሶን፣ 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 ኪርያላይሶን ኑዲናይን ኪርያላይሶን። ኪርያላይሶን፣ ኪርያላይሶን ኑዲናይን ኪርያላይሶን፣ ኪርያላይሶን ታኦስናይን ኪርያላይሶን። ኪርያላይሶን፣ ኪርያላይሶን ታኦስናይን ኪርያላይሶን፣ ኪርያላይሶን ማስያስናይን ኪርያላይሶን። ኪርያላይሶን፣ ኪርያላይሶን ማስያስናይን ኪርያላይሶን፣ ኪርያላይሶን ኢየሱስናይን ኪርያላይሶን። ኪርያላይሶን፣ ኪርያላይሶን ኢየሱስናይን ኪርያላይሶን፣ ኪርያላይሶን ክርስቶስናይን ኪርያላይሶን። ኪርያላይሶን፣ ኪርያላይሶን ክርስቶስናይን ኪርያላይሶን፣ ኪርያላይሶን ኣማኑኤልናይን ኪርያላይሶን። ኪርያላይሶን፣ ኪርያላይሶን ኣማኑኤልናይን ኪርያላይሶን፣ ኪርያላይሶን ትስቡጣናይን ኪርያላይሶን። ኪርያላይሶን፣ ኪርያላይሶን ትስቡጣናይን ኪርያላይሶን። ኪርያላይሶን፣ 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 ኪርያላይሶን መዲናይን ኪርያላይሶን። ኪርያላይሶን፣ ኪርያላይሶን መዲናይን ኪርያላይሶን። ኪርያላይሶን፣ ኪርያላይሶን ታኦስናይን ኪርያላይሶን፣ ኪርያላይሶን ታኦስናይን ኪርያላይሶን። ኪርያላይሶን፣ ማርያም ድንግል ዘመዓዛ አቡኪ እንተ ትጼንዊ በገዳም ወሐቅል ወልታ ረድኤትየ በውስተ ቀትል። ሰላም ለኪ ተሰፍዎ ባዕዳን ብየ ዘእንበሌኪ ምክሕየ በኢመንኖ በለኒ ገብርየ ገብርየ ዘተሣየጥኩ ንዋየ። ሰላም ለኪ። አትሮነሰ ሰሎሞን አንቲ ለሐና ባሕርያ ንግሥታት 60 ዕቁባት 80 ወደሳኪ እንዘ ይገንያ። ስብሐት። አመ ይከውን ድኅረ በዕለተ በቀል ወፍዳ ወአመ ኢታድኅን እም ዘወለደት ወልዳ ባልሕኒ እሞተ ዕዳ። ሰላም ለኪ። በከመ ልማድኪ በሊ ኀበ ወልድኪ ከሃሊ ኦ ርኅሩኅ ኢተበቃሊ ያጠፍኦኑ ለሥዕሉ ሠዓሊ ኪነትከ ዘትካት ሐሊ። በከመ ልማድኪ በሊ ኀበ ወልድኪ ከሃሊ ኦ ርኅሩኅ ኢተበቃሊ ያጥፍኦኑ ለሥዕሉ ሠዓሊ ኪነተከ ዘትካት ሐሊ። ሰላም ለኪ። በከመ ልማድኪ በሊ ኀበ ወልድኪ ከሃሊ ኦ ርኅሩኅ ኢተበቃሊ ያጠፍኦኑ ለሥዕሉ ሠዓሊ ኪነተከ ዘትካት ሐሊ። ስብሐት። ከመ ንንግር ስብሐት ለከ ከመ ንንግር ኵሎ ስብሐታከ በአናቅጺሃ ለጽዮን ማኅደረ ብዙኅ ሰላም ዘአንቃህከነ እምነ ንዋም ኢየሱስ ወልደ ማርያም። ስብሐት ለከ። ላዕለ ጻድቃን ወኃጥኣን ብዕለ ጸጋ ከሙቅ ዘታሠርቅ ለነ እምነ ምሥራቅ ኢየሱስ ፀሐየ ጽድቅ። ስብሐት። ለዘመጠነዝ ገብርከ ላዕሌሆሙ ፍድፍድና ጸጋ ወሀብት ፈደይከ እሸተ ሠናይት ኢየሱስ ንጉሠ ስብሐት። ስብሐት ለከ። ኢየሱስ ሕሙይ በእንቲአነ ኢየሱስ ሙቁሕ እንተ አቀሙከ ውስተ ዐውደ ፍትሕ ጊዜ ኮነ ጎሐ ጽባሕ። ስብሐት። ከመ በግዕ የዋህ ወከመ ላህም መግዝእ መሥዋዕተ መድኃኒት ኩን ለቤዝዎ ሰብእ ዘኀለፍከ ዐጸደ ግፍዕ። ስብሐት ለከ። እምልብነ አግሕሥ እግዚኦ ነገረ ጸላኢ መስሕት ዘአስሐትከ ለነ ጽልመተ ሌሊት ኢየሱስ ብርሃነ ሕይወት። ስብሐት። አኰቴተ ስብሐት ወትረ ለመንግሥትከ ስቡሕ ጊዜ ንዋምነ ንነቅህ ናቅርብ ለከ በቃለ ኪላህ ወንፌኑ ስብሐተ ነግህ። ስብሐት ለከ። ስብሐት ወትረ ለመንግሥትከ ስቡሕ ጊዜ እምንዋምነ ንነቅህ ናቅርብ ለከ በቃለ ክላህ ወንፌኑ ስብሐተ ዘነግህ። ስብሐት። አኰቴተ ስብሐት ወትረ ለመንግሥትከ ስቡሕ ጊዜ ንዋምነ ንነቅህ ናቅርብ ለከ በቃለ ኪላህ ወንፌኑ ስብሐተ ነግህ። ስብሐት ለከ። ስብሐት ለክሙ ሥሉስ ቅዱስ መዋእያነ ክልኤ አእምሮ ለብርሃን በነግህ ዘፈጠሮ ቃልክሙ በተናግሮ። ስብሐት። እምነ ብርሃን ብርሃነ መጠነ አሐቲ ስርናይ እለ አልበስክሙ ነገሥተ ሰማይ ለወርኅ ወለፀሐይ ስብሐት ለክሙ። ሰዓተ ሌሊት ሥላሴ ዘወሰንክሙ በጎሕ ወዘአክበርክሙ በጸዳል ብሩህ ፀሐየ እምነ ወርኅ። ስብሐት። ኀበ ርኅራኄክሙ በዝኀ ወኀበ አልቦቱ መስፈርት እለ ትሰመዩ በስመ ብእሲት ሥላሴ ዕደወ ምሕረት ስብሐት ለክሙ። ከመ ኅብረ ለይ ሥጋየ አመ በኃጢአት ቄሐ ሐዘን ብየ አምጣነ በዝኀ ሥላሴ ዘዮም ወዘአሜሃ በጽባሕ ሀቡኒ ፍሥሐ። ስብሐት። ከመ ኅብረ ለይ ሥጋየ አመ በኃጢአት ቄሐ ሐዘን ብየ አምጣነ በዝኀ ሥላሴ ዘዮም ወዘአሜሃ በጽባሕ ሀበኒ ፍሥሐ። ስብሐት ለክሙ። ከመ ኅብረ ለይ ሥጋየ አመ በኃጢአት ቄሐ ሐዘን ብየ አምጣነ በዝኀ ሥላሴ ዘዮም ወዘአሜሃ በጽባሕ ሀቡኒ ፍሥሐ። ስብሐት ለክሙ። ስብሐት ለእግዚአብሔር ኪያነ ዘፈጠረነ ከመ ናምልኮ። ስብሐት ለማርያም እመ አምላክ እግዝእትነ ወመድኃኒትነ። ስብሐት ለመስቀለ ክርስቶስ ዕፀ መድኃኒት ኃይልነ ወጸወንነ። ጸሎተ ሃይማኖት ኩሉ ዝሓዘ። ናይ ሃይማኖት ጸሎት። ኩሉ ብዝሓዘ ሰማይን ምድርን ዝረአን ዝረአን ዝፈጠረ ብሓደ ኣምላኽ ብእግዚኣብሔር ንኣምን፣ ብሓደ ጐይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ህልው ዝኾነ ወልደ ኣብ ዋህድ እውን ንኣምን። ካብ ብርሃን ዝተረኽበ ብርሃን፣ ካብ ሓቀኛ ኣምላኽ ዝተረኽበ ኣምላኽ፣ ዝተወልደ እምበር ፍጡር ዘይኮነ፣ መለኮቱ ምስ ኣብ ማዕረ ዝኾነ፣ ኩሉ ብኡ ተፈጥረ። ብጀካኡ ግና ኣብዚ ምድሪ ዘሎ ወይ ይኹን ወይስ ኣብ ሰማይ ዘሎ ምንም እተፈጥረ የልቦን። ምእንታና፣ ምእንቲ ሰብ፣ ምእንቲ ምድሓንና ካብ ሰማያት ዝወረደ ብመንፈስ ቅዱስ ካብ ቅድስት ድንግል ማርያም ስጋ ለበሰ፣ ሰብ ኮነ። ሰብ ኮይኑ ድማ ብዘበን ጴንጤናዊ ጲላጦስ ምእንታና ሓመመ። ኣቱም ናይ ክርስቶስ ናይ ሓድነቱ ማሕበር ዝኾንኩም ኣሕዋተይን ኣሓተይን፣ ኣብዛ ብደሙ ዝቐደሳ ቤት ምእካብኩም፣ ነቲ ናይ ኣይሁድ መዓልቲ ፋሲካኦም ብቕንኣቶም ንሓጢኣት ኣሕሊፎም ዝሃብዎ ጐይታና ዝተቐበሎ መከራ ሕማሙን ስቕለቱን ሞቱን ተወግአ ጎኑን ዝፈሰሰ ደሙን ዘኪርኩም ኢኹም። ስለዚ እግዚኣብሔር ድኻምኩምን ጸሎትኩምን ስግደትኩምን መዛምርኩምን ይቀበለልኩም። ካብ ሕልና ስጋ እተላዕለ ብሕልና መንፈስ እትምነይዎ ኩሉ ብፍቓዱ ይፈጽመልኩም። ናይ ሓጎስ ቃል የስምዕኩም። ተስፋ ትንሣኤኡ ይሃብኩም። ብፍቕሩን ብምሕረቱን ካብ መከራ ይሰውርኩም። ኣብ ሓጢኣት ከይትወድቁ ይደግፍኩም። ካብ ኩሉ ሓዘንኩም ይናዝዝኩም። ኣብ ድኻምኩም የበርትዕኩም። ምሳይ ድማ ንኣገልግሎትኩም ውፉይ ዝኾንኩ ሓውኹም፣ ምስ ኩሎም እቶም ኣብ ቀረባን ኣብ ርሑቕን ዘለዉ፣ ኣብቲ ጐይታ ዝመጸሉ መዓልቲ መርዓ ጉባኤ ኣቦታትኩም ምሳኻትኩም ክሕወሱ ኣብ ሓይሊ ጸሎትኩም ተማሕጸኑን ኣብ የማኑ የቑምኩም። ኣብቲ ሓጎስን ተድላን ዘለዎ ቤቱ ናብ መንግስተ ሰማይ የእትኹም ንዘለኣለም ዓለም ኣሜን። 12 ኣቡነ ዘበሰማያት። 12 ኣቡነ ዘበሰማያት፣ 41 ኪርያላይሶን ነብጽሕ። 5 ደቂቕ እንዳዘንተወ። ሕጂ እታ ጸሎተ ቡራኬ፣ ማኅበራኒሁ፣ ነዋ በቍዑ እዚአን እየን። እዚኣ ሓንቲ ገጽ እያ፣ እዚኣ ፍርቂ ገጽ እያ። ሰለስቲአን ኣብ ሓደ ክፍሊ። በቃ ጸሎተ ቡራኬ ንጅምር፣ ናይ ባስልዮስ፣ ካብኡ እዚአን ተኸታቲለን ማኅበራኒሁ ኢሉ። እወ፣ እወ። እቲ ልምዲ ግን ከምቲ ዝበልኩሞ ከምኡ እዩ፣ ሓቅኹም እዩ። በቃ። ኣሕዋትና ዋላ ብእንግሊዝ ክትበን ትኽእል ኢኻ፣ ትውዳሴ ማርያም ተኸታቲለን ክሳተፋ ምእንቲ። ናይ ሰማያት ሰራዊት ኩሎም ንስኺ ብፅእቲ ኢኺ ይብሉ። ኣብ ልዕሊ ምድሪ ዘላ ካልኣይቲ ሰማይ ምብራቓዊት ኣፍ ደገ ድንግል ማርያም እያ። ፍሉይ መርዓዊ ዘለዋ ንጽህቲ ቤት ከብካብ ኢኺ። እግዚኣብሔር ኣብ ሰማይ ኮይኑ ጠመተ፣ ከማኺ ዝበለት ኣይረኸበን። ስለዚ ንሓደ ወዱ ለኣኾ እሞ ካባኺ ሰብ ኮነ። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ቀጽል ሓሙሳይ። በዚ ጀምር፣ በዚ። ጠፊኣ ኣላ፣ ጠፊኣ ኣላ፣ ጠፊኣ ኣላ ማይክሮፎን። ማይክሮፎን ወላያ። ቀጽል፣ ቀጽል። ኦ እግዝእትነ ማርያም ወላዲት ኣምላኽ፣ ኩሎም ወለዶ ንዓኺ ንበይንኺ የመስግኑኺ። ኦ ሃገረ እግዚኣብሔር፣ ነቢያት ዓብይን ዘደንቕ ትንቢት ተነበዩልኪ። ንስኺ ነቶም ሕጉሳት ጻድቃን መሕደሪት ኾንክዮም ኢኺ። ኩሎም ነገስታት ምድሪ ኸኣ ብብርሃንኪ ይመላለሱ፣ ኣህዛብ እውን ብብርሃንኪ ይኸዱ። ኦ ማርያም፣ ኩሉ ትውልዲ የመስግኑኺ፣ ነቲ ካባኺ ዝተወልደ ድማ ይሰግድሉን የኽብርዎን እዮም። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ብስም ኣብን ወልድን መንፈስ ቅዱስ ሓደ ኣምላኽ። ዝናብ ዘለዎ ማይ ሒዝኪ ዝተረኸብኪ ናይ ብቅድስተ፣ ዋይ፣ እንታይ ደኣ ኮይነ፣ ተረኺብኪ ብናይ ብሓቂ ናይ ጻድቃን ንስኺ ኢኺ። እግዚኣብሔር ምሳኺ፣ እግዚኣብሔር ኣብ እግዚኣብሔር ሓደ፣ እግዚኣብሔር ኣብ ብሓደ ወዱ ምልክት ገበረኪ፣ መንፈስ ቅዱስ ኣጽለለኪ፣ ሓይሊ መንፈስ ቅዱስ ኣባኺ ሓደረ፣ ሓይሊ ልዑል ከኣ ኣጽለለኪ። ኦ ማርያም፣ ንዘለዓለም ነባሪ ዝኾነ ቃል ወልደ ኣብ ብሓቂ ወሊድኪ። ንሱ ኸኣ መጺኡ ካብ ሓጢኣትና ዘድሓነና እዩ። ገብርኤል መልኣኽ ኣበሳሪ ሓጎስ፣ ብሩህ ገጽ፣ ንዓኻ ዝተዋህበ ክብሪ ዓቢ እዩ። ናባና ዝመጽእ ልደት ጎይታ እግዚኣብሔር ምሳኺ እዩ እሞ፣ ወቅድስቲ ደስ ይበልኪ፣ ብንጽህና ክትጠንሲ፣ ብንጽህና ቅድስቲ ድንግል ማርያም ድማ ምልእተ ጸጋ ኣበሰረኪ። ኦ ቅድስቲ ድንግል ማርያም ለምንልና። ጸጋ ረኺብኪ፣ መንፈስ ቅዱስ ኣባኺ ሓደረ፣ ሓይሊ ልዑል ከኣ ኣጽለለኪ። ቅድስቲ ድንግል ለምንልና። ቅድስቲ ድንግል ማርያም። እሳ ድያ? እወ፣ እወ። ናብ ኣዴና። በስመ አብ ወመንፈስ ቅዱስ። ጸጋ ረኺብኪ፣ መንፈስ ቅዱስ ኣባኺ ሓደረ፣ ኣቕርብ ኣብልያ። ሓይሊ ልዑል ከኣ ኣጽለለልኪ። ኦ ማርያም፣ ብሓቂ። ኣቕርብ ኣብልያ። እሺ፣ እሺ። ጸጋ ረኺብኪ፣ መንፈስ ቅዱስ ኣባኺ ሓደረ፣ ሓይሊ ልዑል ከኣ ኣጽሊሉልኪ። ኦ ማርያም፣ ብሓቂ ንኹሉ ዓለም መድሓኒኡ ዝኾነ ቅዱስ ወሊድክልና፣ መጺኡ ከኣ ኣድሒኑና እዩ። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ኣሜን። ኣኺሉ? እወ። ኣፍና ንናይ ኣዴና ቅድስት ድንግል ማርያም ግብሪ የመስግን። ሎሚ ንማርያም ወላዲት ኣምላኽ ንውድስ። ምኽንያቱም ኣብ ከተማ ዳዊት ጎይታናን መድሓኒናን ኢየሱስ ክርስቶስ ካባና ስለ ዝተወለደ። ኣቱም ኣህዛብ ንማርያም ክነመስግና ንዑ። ገለ ምስ ድንግልናኣ ኣደ ኮይና እያ። ኦ ንጽህቲ ድንግል፣ ርኽሰት ዘይብልኺ፣ ቃለ ኣብ መጺኡ ካባኺ ሰብ ዝኾነ፣ ተፈስሒ ደስ ይበልኪ። ኦ ርስሓት ዘይብልኺ፣ ጽሪቲ ነውሪ ዘይብልኺ፣ ፍጽምቲ ሙዳይ ተሓጎሲ ደስ ይበልኪ። ደስ ይበልኪ። ምእንቲ እቲ ቀዳማይ። ምእንቲ እቲ ቀዳማይ። ምእንቲ እቲ ቀዳማይ። እሺ። ምእንቲ እቲ ቀዳማይ ሰብ ኣዳም፣ ካልኣይ ኣዳም ዝኾነ ክርስቶስ መሕደሪኡ ዝኾንኪ፣ ንነቢያት ዝገነት ተሓጎሲ ደስ ይበልኪ። ነቲ ኣብ ሕቁፊ ኣቦኡ ዘይተፈለየ ወድኺ ዋህድ ጸዋሪቱ ዝኾንኪ ተሓጎሲ ደስ ይበልኪ። ኦ ብኹሉ ናይ ምስጋና ስልማት ዝተሸለምቲ ንጽህቲ ቤት መርዓ ተሓጎሲ ደስ ይበልኪ። ኦ እሳተ መለኮት ዘይቃጸል ዕጸ ጻጦስ ተሓጎሲ ደስ ይበልኪ። ኦ ኣደን ገረድን ድንግል ኣብ ልዕሊ ክሩቤል ዝነበርኪ ሰማያዊ ብስጋ ዝጾርኪ ሰማይ ተሓጎሲ ደስ ይበልኪ። ስለዚ ብሓጎስን ብደስታን ምስ ቅዱሳን መላእኽቲ ንተሓጎስን ንዘምርን። ንእግዚኣብሔር ኣብ ሰማያት ምስጋና ይኹን፣ ኣብ ምድሪ ኸኣ ሰላም ይኹን ንበል። ክብርን ምስጋናን ናቱ ዝኾነ ኣምላኽ ንዓኺ ሓርዩ እዩ። ቅድስት ድንግል ለምንልና። ቅድስት ድንግል ለምንልና። The glory of Mary is greater than that all the saints, for she was worthy to receive the word of the Father, him who maketh the angels to be afraid, him who the watching angels in heaven praise, did Mary the Virgin carry in her womb. She is greater than the cherubim and superior of seraphim, for she was the ark or the tabernacle of one of the Holy Trinity. She is Jerusalem, the city of the prophets, and she is the habitation of the joy of the saints. On the people who sat in the darkness and the shadow of death hath a great light risen. God who rests in his holiness became incarnate of the Virgin of our salvation. Become ye and look upon this marvelous thing, and sing ye his song because of the mystery that hath been relieved unto us. For he has became a man, the Word minged. He had no beginning, assumed a beginning for himself. He had no days, reckoned to himself days. And he who could not be known become revealed, and he was invisible showed himself. The Son of the living God became a man indeed. Jesus Christ, yesterday, today, and forever. One nature, him do we worship and praise. Then the Holy Virgin pray for us. ቅድስት ድንግል ለምንልና። Ezekiel the prophet testified concerning her and said, "I see a sealed door in the east, sealed with a great and wonderful seal, and no one save the God of the mighty ones hath gone in through it. He went in and he came out." ቅድስት ድንግል ለምንልና። መፍትሕ ደምድም። ኣፍ ደገ ዝተባህለት ከኣ ንምድኃኒን ዝወለደት ድንግል እያ። ንእኡ ድኅሪ ምውላድዋን ከም ቀዳመ ብድንግልና ነበረት። ፍሬ ከርስኪ ኢየሱስ ክርስቶስ ብሩክ እዩ። ካብቲ ምሕረት ዘይብሉ ኢዳ ጸላእያ መጺኡ ዝድኃነና ጐይታ ዝወለድኪ ኣደ ነፍስኪ ፍጽምትን ብርክትን እኪ። በቲ ጐይታ ክብሪ ናይ ብሓቂ ኣምላክ ሞገስ ረኪብኪ እኪ። ስለዚ ኣብዚ ምድሪ ካብ ዝነበሩ ኩሎም ንኣኪ ኣቤትን ክብርን ይግባእ። ቃል ኣብ ኢየሱስ ክርስቶስ መጺኡ ካባኪ ሰብ ኮነ። ካብ ስጋኪ ስጋ፣ ካብ ነፍስኪ ነፍሲ ተዋሃደ። ምስ ሰባት ከኣ ነበረ፣ ተመላለሰ። ንሱ መሓርን መፍቀርን ሰብን እዩ። ብፍልዩ ኣመጻጽኡ ከኣ ነፍሳትና ኣድሓነ። ቅድስት ድንግል ለምንልና። ቅድስት ድንግል ለምንልና። ብዕለት ሓሙስ ዝንበብ ናይ ኣዴና ቅድስት ድንግል ማርያም። ዝንበብ ናይ ኣዴና ቅድስት ድንግል ማርያም ወላዲተ ኣምላኽ ምስጋና። እታ ሙሴ ብሃልሃልታ ሓዊ ተኸቢባ ኸላ፣ ጨናፍራ ኸኣ ዘይትቃጸል፣ ኣብ በረኻ ዝረኣያ ኦም ክልተ ዓውዲ ድንግል ማርያም ትመስል። ካብኣ ብዘይ ርኽሰት ቃል ኣብ ሰብ ኮነ፣ ናይ መለኮቱ ሃልሃልታ ድማ ንድንግል ኣየቃጸላን። ምስ ወለደቶ ብድንግልናኣ ተረኽበት። ብመለኮቱ ምሉእ ከሎ ኸኣ ፍጹም ሰብ ኮነ። ንሱ እቲ ሓቀኛ ኣምላኽ መጺኡ ድሓነና። ቅድስት ድንግል ለምንልና። ቅድስት ድንግል ለምንልና። ኦ እግዝእትነ ማርያም ኣደ ኣምላክ፣ ንዕብየብክን ንኽብረክን ኣሎና እሞ በረኸትኪ ኣብ ልዕሊ ኩልና ይኹን። ድንግል ማርያም ወላዲት ኣምላክ ናይ ኩልና መመክሒት እያ። እቲ ቀደም ኣብ ባህርያና ተፈሪዱ ዝነበረ መርገም ብኣሃ ተሳዒሩ እዩ። እታ ሰበይቲ ብዝገበረቶ ዓመፅ ካብ ዝተኸልከለት ፍሬኦም በልዐት። በዚ ምኽንያትሲ ድማ ብሔዋን ኣፍ ደገ ገነት ተዓጽወት። ብድንግል ማርያም ግና ከም ብሓድሽ ትኸፍተልና፣ ናብ ዕፀ ህይወት ከኣ ክንበልዕ ኣደለና። ንሱ ከኣ ናይ ጎይታና ኢየሱስ ክርስቶስ ቅዱስ ስጋኡን ክቡር ደሙን እዩ። ምእንቲ ፍቅርና ከኣ መጺኡ ኣድሓነና። ነዚ ዝንገረና ዝደንቕ ምስጢር ክፈልጥ ዝኽእል ኣእምሮስ ኣየናይ እዩ? ኣየናይ ልቢ፣ ኣየናይ ልሳን ወይ ኣየናይ እዝኒኸ እዩ? እግዚኣብሔር መፍቀሪ ሰብ እዩ። ንሱ ሓደ በይኑ ናይ ኣብ ቃል ብመለኮቱ ብዘይ ጉድለት ቅድሚ ዓለም ዝነበረ ኣምላክ እዩ። ንሱ እቲ ነብኹ ሓደ ወዱ ዝኾነ ካብ ሓደ ኣቡኹ መጺኡ ካብ ቅድስት ድንግል ማርያም ሰብ ኮነ። ምስ ወለደቶ ድማ ማይተም ድንግልናኣ ኣይተለወጠን። ስለዚ ንሱ ወላዲት ኣምላክ ከም ዝኾነ ተረጋገጸ። ናይ እግዚኣብሔር ሃብቲ ጥበቡስ ክንደይ ይርቕ፣ ክንደይ ይደንቕ እዩ። እታ ብጻዕርን ብሕማምን ብሓዘን ልብን ክትውለድ ዝተፈርዳ ከርሲ ምንጪ ማይ ህይወት እምበር ኮነት። ካብ ወገና ደቂ ኣዳም ከኣ መርገም ክስዕር ብዘይ ዘርኢ ሰብኣይ ወለደት። ስለዚ ኦ መፍቀሪ ሰብ ምስጋና ንዓኻ ይኹን እናበልና ነመስግኖ። ንሱ ሕያዋይን መድሓን ነፍሳትናን እዩ። ቅድስት ድንግል ለምንልና። ቅድስት ድንግል ለምንልና። ብዘይ ዘርኢ ኣምላኽ ዝወለደት ድንግል ሓይሊ ኸርሳ ከመይ ዝበለ ዘደንቕን እጹብን እዩ። እቲ ንዮሴፍ ዝተገልጸሉ መልኣኽ ከምዚ እናበለ መስከረ፣ እቲ ኻብኣ ዝውለድ ቃል እግዚኣብሔር ብግብሪ መንፈስ ቅዱስ እዩ። ብዘይ ምልዋጥ ከኣ ሰብ ኮነ። ድርብ ሓገዝ ዝኾነ ጐይታ ድንግል ማርያም ወለደቶ። ወዲ ክትወልዲ ኢኺ፣ ስሙ ኸኣ ኣማኑኤል ክበሃል እዩ። ትርጉሙ ኸኣ እግዚኣብሔር ምሳና እዩ በላ። መሊሱ እውን ንህዝቡ ካብ ሓጢኣቶም ከድሕኖም እዩ እሞ ኢየሱስ ክበሃል እዩ በላ። ብሓይሉ ከድሕነና ሓጢኣትና ክሓድገልና እዩ። ንሱ እቲ ሰብ ዝኾነ ብርግጽ ኣምላኽ ከም ዝኾነ እውን ፈሊጥናዮ ኢና እሞ ንዘለኣለም ምስጋና ንዑ ይኹን። ኣቤት እዚ ካብ ቅድስቲ ድንግል ማርያም ናይ ኣምላኽ ልደት ከመይ ዝበለ ኣደናቒ ነገር እዩ። ነቲ ቃል ክትጾሮ ከኣለት። ንልደቱ ዘርኢ ምኽንያት ኣይኮነን። ብምላዱ ኸኣ ማሕተም ድንግልናኣ ኣይተለወጠን። ካብ ኣብ ብዘይ ድኻም ቃል ወጸ፣ ካብ ድንግል ከኣ ብዘይ ሕማም ተወልደ። ንዕኡ ሰብ ሰገል ሰገድሉ፣ ኣምላኽ ስለ ዝኾነ ዕጣን ኣምጽእሉ፣ ንጉስ ስለ ዝኾነ ኸኣ ወርቂ ኣምጽእሉ፣ ንዕለተ ሞቱ ዝወሃቦ እውን ከርበ ኣምጽእሉ። መሕወይ ዝኾነ ጐይታ ምእንታና እዚ ኹሉ ተቐበለ። ንሱ ሓደ በይኑ ሕያዋይ መፍቀሪ ሰብን እዩ። ቅድስቲ ድንግል ለምንልና። ቅድስት ድንግል ለምንልና። ሕራይ፣ ስም ኣብን ወልድን መንፈስ ቅዱስ። እወ፣ ቅርብ ክብል። እግዚኣብሔር ካብ ጎድኒ ኣዳም ሓደ ዓጽሚ ብምውሳዱ ዘደንቕ ነገር እዩ። ካብኡ በቲ ዝወሰዶ ዓጽሚ ንሕዋን ፈጠረ። ካብኣቶም ከኣ ኩሎም ደቂ ሰባት ገበረ። ቃል ኣብ ጐይታና እውን ካብኡ ካብ ቅድስቲ ድንግል ስጋ ለበሰ፣ ሰብ ኮነ። ሰብ ኮይኑ ድማ፣ ሰብ ኮይኑ ኸኣ ተባህለ፣ ሰብ ከኣ ተባህለ። ምእንቲ እዚ በቲ ዝወሰዶ ዓጽሚ ከኣ ደቂ ኣዳም ፈጠረ። ደቂ ኣዳም ተመላለሰ። ዋይ፣ ደቂ ኣዳም ደቂ ሰባት ገበረ። ቃል ኣብ መድሓን ምሉእ ካብ ንሳ ብኹሎም ቅዱሳን ሊቃነ ካህናት ሕያወይቲ እያ ኢሎም ነቲ ዝተጸበይዎ ዝጸንሑ ጐይታ ኣምጺኣትሎም እያ። ነቶም ምእንትኡ ዝተጋደሉ ዝተነበዩ ነቢያት እውን ተረኺብሎም። ኣምጺኣትሎም እያ። ተረኺብሎም። ኣምጺኣትሎም እያ። ነቶም ኣብ ኩሉ ዓለም ብስሙ ዝሰብኩ ሃዋርያት ሰማዕታት ምእመናን እውን ካብኣ ተረኺብሎም እዩ። ኢየሱስ ክርስቶስ ሃብትን ጸጋን ጥበብን ዘደንቕ እዩ። ኣይፍለጥን፣ መጺኡ እውን ኣይምርመርን ኣይፍለጥን። ዋይ፣ ጸጋ ረኺቡን ኣይምርመርን። መጺኡ ኸኣ ኣድሒኑና እዩ። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ነምበር 5። ኦኬ፣ ኦኬ። ሓሙሽተ። እግዚኣብሔር ንዳዊት ካብ ፍረ ከርስኻ ኣብ ዝፋንካ ከቕምጠልካ እየ ኢሉ ብሓቂ ይምሓለሉ፣ ኣይጣዓስን ከኣ እዩ። ዳዊት እቲ ጻድቕ ከኣ ክርስቶስ ብስጋ ካብ ዘርኢ ከም ዝተወለደ ኣሚኑ ምስ ተቐበሎ፣ ንቃል እግዚኣብሔር መሕደሪ መመስገኒ ዝኾን ቦታ ክደሊ ጀመረ። ነዚ ኸኣ ብዓቢ ትግሃት ፈጸሞ። ብድሕሪ እዚ ብመንፈስ ተገሊጹሉ። እንሆ እዩ፣ ኤፍሬታ ኣብ ማሕደር ኣምላኽ ያዕቆብ ክበኪ ሰማዕናዮ ኢሉ ጨርሐ። ገለ ኸኣ ንኣማኑኤል ንድሕነት ብስጋ ካብኣ ክውለድ ዝመረጻ ቦታ ቤተልሔም እያ። ካልእ ከኣ፣ ካልእ ሓደ ካብ ነቢያት ሚክያስ ከኣ፣ ኣንቲ ቤተልሔም ምድሪ ኤፍሬታ፣ ካብ ነገስታት ይሁዳ ኣይትንእስን ኢኺ፣ ንህዝበይ እስራኤል ብዝጓስዮም ንጉስ ካባኺ ክወጽእ እዩ በላ። እዚ ናይ ክልቲኦም ትንቢት ብሓደ መንፈስ ከምዚ ኢሎም ብዛዕባ ክርስቶስ ብምንባዮም ከመይ ዝበለ ኣደናቒ ነገር እዩ። ንዕኡ ምስ ሕያዋይ ኣቦኡን መንፈስ ቅዱስን ካብ ሕጂ ክሳዕ ንዘለዓለም ምስጋና ይኹን። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ንእስራኤል ዝነገሰ ንጉስ ዳዊት ጸላእቱ ኣብ ልዕሊኡ ምስ ተንስኡ፣ ካብ ዒላ ቤተልሔም ማይ ክትስእ ጸለዩ። ካብቶም ሰራዊት ኣሕሉቕ ዝኾኑ ድማ ቀልጢፎም ተንሲኦም ኣብቲ ከተማ ጸላእቶም ተዋጊኦም ካብቲ ክሰትይዎ ዝደለዩ ማይ ኣምጽኡሉ። ንሱ እቲ ጻድቕ ዳዊት ግና ነቶም ሰራዊቱ ምእንቲ ክብሉ ጨኪኖም ነብሶም ንሞት ኣሕሊፎም ከም ዝሃቡሉ ምስ ረኣየ፣ ነቲ ማይ ከዓዎ፣ ካብኡ እውን ኣይሰተየን። እዚ ከኣ ንዘለኣለም ጽድቂ ኮይኑ ተቖጸረሉ። ሰማዕታት እውን ናይዛ ዓለም ጣዕሚ ብሓቂ ንዓቕዋ፣ ምእንቲ እግዚኣብሔር ኢሎም ከኣ ደሞም ኣፍሰሱ። መንግስተ ሰማያት ክረኽቡ ኢሎም ድማ፣ ኦ ጐይታ፣ ከም ምሕረትካ ይቕረ በለልና፣ ናባና እናበሉ መሪር ሞት ተዓገሱ። ቅድስት ድንግል ለምንልና። ቅድስት ድንግል ለምንልና። One of the Holy Trinity saw our low estate, bowed the heavens of heavens, came and dwelt in the womb of the Virgin, and became a man like unto us, with the exception of sin alone. And he was born in Bethlehem, according to the prophets preached. He delivered us, redeemed us, and made us his own people forever and ever. ቅድስት ድንግል ለምንልና። ቅድስት ድንግል ለምንልና። ተቐበለልና፣ ጾምና፣ ጸሎትና፣ ስግዳና ተቐበለልና። በረኸታን ረድኤታን ናይ ኣዴና ቅድስት ድንግል ማርያም ክፈለና። ሰሙነ ሕማማት ብደሓነ ሰላም ኣፈጺምካ፣ ብርሃነ ትንሳኤኻ ድማ ብደሓነ ሰላም ኣብጽሓና። ብሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት መግብና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ዓሳናን ደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ፣ ሓጢኣትና ኣስተስርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ሃሌ ሃሌሉያ፣ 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 ሃሌሉያ። ስምዕዎኬ፣ ስምዕዎኬ፣ ለእግዚእነ፣ ለእግዚእነ፣ ኩልክሙ ኣብያተ ክርስቲያናት፣ ኩልክሙ ኣብያተ ክርስቲያናት፣ ከመ ዘአክበሮሙ ለኦሪት ወለነቢያት፣ ከመ ዘአክበሮሙ ለኦሪት ወለነቢያት፣ በወንጌለ መንግሥት፣ በወንጌለ መንግሥት፣ እንዘ ይብል ክርስቶስ፣ እንዘ ይብል ክርስቶስ፣ ወልደ ዳዊት፣ ወልደ ዳዊት። አሜን አሜን እብለክሙ፣ አሜን አሜን እብለክሙ፣ እስከ አመ የኀልፍ፣ እስከ አመ የኀልፍ፣ ሰማይ ወምድር፣ ሰማይ ወምድር፣ የውጣ፣ የውጣ፣ እንተ አሐቲ ህርመታ፣ እንተ አሐቲ ህርመታ፣ ወአሐቲ ቅርጸታ፣ ወአሐቲ ቅርጸታ፣ ኢተኀልፍ እምኦሪት ወእምነቢያት፣ ኢተኀልፍ እምኦሪት ወእምነቢያት፣ እስከ ሶበ ኩሉ፣ እስመ ሶበ ኩሉ፣ ይትገበር፣ ይትገበር፣ ወይከውን፣ ወይከውን፣ ይቤ፣ ይቤ፣ እግዚእ፣ እግዚእ፣ ዘበዕብራይስጢ ልሳን፣ ዘበዕብራይስጢ ልሳን፣ በወንጌለ ማቴዎስ፣ በወንጌለ ማቴዎስ፣ ብርሃን ዘእምብርሃን፣ ብርሃን ዘእምብርሃን። ሃሌሉያ፣ ሃሌሉያ፣ ሃሌሉያ። ስምዕዎኬ ለእግዚእነ ኩልክሙ ኣብያተ ክርስቲያናት ከመ ዘአክበሮሙ ለኦሪት ወለነቢያት ወንጌለ መንግሥት እንዘ ይብል ክርስቶስ ወልደ ዳዊት። አሜን አሜን እብለክሙ እስከ አመ የኀልፍ ሰማይ ወምድር የብአ እንተ አሐቲ ቅርጸታ ወአሐቲ ህርመታ ኢተኀልፍ እምኦሪት ወእምነቢያት እስከ ሶበ ኩሉ ይትገበር ወይከውን። ይቤ እግዚእ ዘበዕብራይስጢ ልሳን በወንጌለ ማቴዎስ ብርሃን ዘእምብርሃን። ለከ ኃይል ክብር ወስብሐት ወእዘዝ እስከ ለዓለም። ለከ ኃይል ክብር ወስብሐት ወእዘዝ እስከ ለዓለም። አማኑኤል አምላኪየ ለከ ኃይል ክብር ወስብሐት ወእዘዝ እስከ ለዓለም። አማኑኤል አምላኪየ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። ኦ እግዚእየ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። ኦ እግዚእየ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። ኃይልየ ወጸወንየ ውእቱ እግዚእ። ወጸወንየ ውእቱ እግዚእ። ኮንከኒ ረዳእ። እስመ ኮንከኒ ረዳእየ። እብሉ ባኮቴ። ባኮቴ። አቡነ። አቡነ። ሰማያት ይትቀደስ ስምከ። ዘበሰማያት ይትቀደስ ስምከ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። ከመ በሰማይ ከማሁ በከመ በሰማይ ከማሁ በምድር። ሲሳየነ። ሲሳየነ። ዘለለ ዕለትነ ሀበነ ዮም። ዘለለ ዕለትነ ሀበነ ዮም። ህድግ ለነ። ህድግ ለነ። አበሳነ ወጌጋየነ። አበሳነ ወጌጋየነ። ንሕነኒ ንህድግ። ከመ ንሕነኒ ንህድግ። ለዘአበሰ ለነ። ለዘአበሰ ለነ። ኢታብአነ እግዚኦ ውስተ መንሱት። ኢታብአነ እግዚኦ ውስተ መንሱት። አላ አድኅነነ። አላ አድኅነነ። ወባልሐነ። ኩሉ እኩይ። እምኩሉ እኩይ። ዚአከ። እስመ ዚአከ። ይእቲ መንግሥት። ይእቲ መንግሥት። ኃይል ወስብሐት። ኃይል ወስብሐት። ለዓለመ ዓለም። ለዓለመ ዓለም። ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። አማኑኤል አምላኪየ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። አማኑኤል አምላኪየ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። ኃይልየ። ኃይልየ። ወጸወንየ ውእቱ እግዚእ። ወጸወንየ ውእቱ እግዚእ። እስመ ኮንከኒ ረዳእየ። እስመ ኮንከኒ ረዳእየ። እብል ባኮቴ። እብል ባኮቴ። አቡነ። አቡነ። ዘበሰማያት ይትቀደስ ስምከ። ዘበሰማያት ይትቀደስ ስምከ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ ከማሁ በምድር። በከመ በሰማይ ከማሁ በምድር። ሲሳየነ። ሲሳየነ። ዘለለ ዕለትነ ሀበነ ዮም። ዘለለ ዕለትነ ሀበነ ዮም። ኅድግ ለነ። ኅድግ ለነ። አበሳነ ወጌጋየነ። አበሳነ ወጌጋየነ። ከመ ንሕነኒ ንኅድግ። ከመ ንሕነኒ ንኅድግ። ለዘአበሰ ለነ። ለዘአበሰ ለነ። ኢታብአነ እግዚኦ ውስተ መንሱት። ኢታብአነ እግዚኦ ውስተ መንሱት። አላ አድኅነነ። አላ አድኅነነ። ወባልሐነ። ወባልሐነ። እምኵሉ እኩይ። እምኵሉ እኩይ። እስመ ዚአከ። እስመ ዚአከ። ይእቲ መንግሥት። ይእቲ መንግሥት። ኃይል ወስብሐት። ኃይል ወስብሐት። ለዓለመ ዓለም። ለዓለመ ዓለም። ለከ ኃይል ክብር ዘእስከ ለዓለመ። ለከ ኃይል ክብር ወስብሐት ወእዘዝ እስከ ለዓለም። አማኑኤል አምላኪየ ለከ ኃይል ክብር ወስብሐት ወእዘዝ እስከ ለዓለም። አማኑኤል አምላኪየ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለም። ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። ኃይልየ ወጸወንየ ውእቱ እግዚእ። ወጸወንየ ውእቱ እግዚእ። ኮንከኒ ረዳእየ። እስመ ኮንከኒ ረዳእየ። እብል ባኰቴ። እብል ባኰቴ። አቡነ። አቡነ። ዘበሰማያት ይትቀደስ ስምከ። ዘበሰማያት ይትቀደስ ስምከ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ ከማሁ በምድር። በከመ በሰማይ ከማሁ በምድር። ሲሳየነ። ሲሳየነ። ዕለትነ ሀበነ ዮም። ዘለለ ዕለትነ ሀበነ ዮም። ኅድግ ለነ። ኅድግ ለነ። አበሳነ ወጌጋየነ። አበሳነ ወጌጋየነ። ንኅድግ። ከመ ንሕነኒ ንኅድግ። ለዘአበሰ ለነ። ለዘአበሰ ለነ። ኢታብአነ እግዚኦ ውስተ መንሱት። ኢታብአነ እግዚኦ ውስተ መንሱት። አድኅነነ። አላ አድኅነነ። ወባልሐነ። ወባልሐነ። እምኵሉ እኩይ። እምኵሉ እኩይ። እስመ ዚአከ። ይእቲ መንግሥት። ይእቲ መንግሥት። ኃይል ወስብሐት። ኃይል ወስብሐት። ለዓለመ ዓለም። ለዓለመ ዓለም። ለከ ኃይል ክብር ወስብሐት ወዘእስከ ለዓለመ ዓለም። ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። አማኑኤል አምላክየ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። አማኑኤል አምላክየ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። ኃይልየ ኃይልየ ወጸወንየ ውእቱ እግዚእ ወጸወንየ ውእቱ እግዚእ እስመ ኮንከኒ ረዳእየ እስመ ኮንከኒ ረዳእየ። እብል በአኮቴተ እብል በአኮቴተ አቡነ አቡነ ዘበሰማያት ይትቀደስ ስምከ ዘበሰማያት ይትቀደስ ስምከ። ትምጻእ መንግሥትከ ትምጻእ መንግሥትከ። ወይኩን ፈቃድከ ወይኩን ፈቃድከ በከመ በሰማይ ከማሁ በምድር በከመ በሰማይ ከማሁ በምድር። ሲሳየነ ሲሳየነ ዘለለ ዕለትነ ሀበነ ዮም ዘለለ ዕለትነ ሀበነ ዮም። ኅድግ ለነ ኅድግ ለነ አበሳነ ወጌጋየነ አበሳነ ወጌጋየነ ከመ ንሕነኒ ንኅድግ ከመ ንሕነኒ ንኅድግ ለዘአበሰ ለነ ለዘአበሰ ለነ። ኢታብአነ እግዚኦ ውስተ መንሱት ኢታብአነ እግዚኦ ውስተ መንሱት። አላ አድኅነነ አላ አድኅነነ ወባልሐነ ወባልሐነ እምኵሉ እኩይ እምኵሉ እኩይ። እስመ ዚአከ እስመ ዚአከ ይእቲ መንግሥት ይእቲ መንግሥት ኃይል ወስብሐት ኃይል ወስብሐት ለዓለመ ዓለም ለዓለመ ዓለም። ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። አማኑኤል አምላክየ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። ኃይልየ ወጸወንየ ውእቱ እግዚእ ወጸወንየ ውእቱ እግዚእ። ኮንከኒ ረዳእየ እስመ ኮንከኒ ረዳእየ። እብል በአኮቴተ አቡነ አቡነ ዘበሰማያት ይትቀደስ ስምከ ዘበሰማያት ይትቀደስ ስምከ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። ከመ በሰማይ ከማሁ በምድር። በከመ በሰማይ ከማሁ በምድር። ሲሳየነ። ሲሳየነ። ዘለለ ዕለትነ ሀበነ ዮም። ዘለለ ዕለትነ ሀበነ ዮም። ህድግ ለነ። ህድግ ለነ። አበሳነ ወጌጋየነ። አበሳነ ወጌጋየነ። ንሕነኒ ንህድግ። ከመ ንሕነኒ ንህድግ። ለዘአበሰ ለነ። ለዘአበሰ ለነ። ኢታብአነ እግዚኦ ውስተ መንሱት። ኢታብአነ እግዚኦ ውስተ መንሱት። አላ አድኅነነ። አላ አድኅነነ። ወባልሐነ። ወባልሐነ። እምኩሉ እኩይ። እምኩሉ እኩይ። እስመ ዚአከ ይእቲ መንግሥት። ይእቲ መንግሥት። ኃይል ወስብሐት። ኃይል ወስብሐት። ለዓለመ ዓለም። ለዓለመ ዓለም። ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። አማኑኤል አምላክየ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። አማኑኤል አምላክየ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። ኃይልየ። ኃይልየ። ወጸወንየ ውእቱ እግዚእ። ወጸወንየ ውእቱ እግዚእ። እስመ ኮንከኒ ረዳእየ። እስመ ኮንከኒ ረዳእየ። እብል በአኮቴተ። እብል በአኮቴተ። አቡነ። አቡነ። ዘበሰማያት ይትቀደስ ስምከ። ዘበሰማያት ይትቀደስ ስምከ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ ከማሁ በምድር። በከመ በሰማይ ከማሁ በምድር። ሲሳየነ። ሲሳየነ። ዘለለ ዕለትነ ሀበነ ዮም። ዘለለ ዕለትነ ሀበነ ዮም። ህድግ ለነ። ህድግ ለነ። አበሳነ ወጌጋየነ። አበሳነ ወጌጋየነ። ከመ ንሕነኒ ንኅድግ። ከመ ንሕነኒ ንኅድግ። ለዘአበሰ ለነ። ለዘአበሰ ለነ። ኢታብአነ እግዚኦ ውስተ መንሱት። ኢታብአነ እግዚኦ ውስተ መንሱት። አላ አድኅነነ። አላ አድኅነነ። ወባልሐነ። ወባልሐነ። እምኩሉ እኩይ። እምኩሉ እኩይ። እስመ ዚአከ። እስመ ዚአከ። ይእቲ መንግሥት። ይእቲ መንግሥት። ኃይል ወስብሐት። ኃይል ወስብሐት። ለዓለመ ዓለም። ለዓለመ ዓለም። ለዓለመ ዓለም። ለኣምላክ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለኣምላክ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ቅዱስ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለሥሉስ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ማሕየዊ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለማሕየዊ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። እዘዙ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። መንግሥቱ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ስልጣኑ ይደሉ ለመንግሥቱ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለስልጣኑ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ሆናኑ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለምኩናኑ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ኢየሱስ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ኢየሱስ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ኢየሱስ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ክርስቶስ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ሕማሙ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለአምላክ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። አምላክ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለሥሉስ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለሥሉስ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ሕያዊ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ማሕየዊ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። እዘዙ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። እዘዙ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ስልጣኑ ይደሉ ክብር ወስብሐት ወእዘዝ እስከ ለዓለመ። ለመንግሥቱ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ስልጣኑ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ስልጣኑ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለምኩናኑ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለምኩናኑ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ኢየሱስ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ኢየሱስ ይደሉ ክብር ወስብሐት ወእዘዝ ይእዘዝ እስከ ለዓለመ ዓለም። ክርስቶስ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ክርስቶስ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ሕማሙ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ሕማሙ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለኣምላክ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለሥሉስ ይደሉ ክብር ወስብሐት ወእዘዝ እስከ ለዓለመ። ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለእዘዙ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ስልጣኑ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለምኵናኑ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ኢየሱስ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ክርስቶስ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ሕማሙ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለከ ይደሉ ኃይል ወለከ ይደሉ ስብሐት ወለከ ይደሉ አኮቴት ኦ እግዚእ ኢየሱስ ክርስቶስ ለዓለመ ዓለም። ለከ ይደሉ ኃይል ወለከ ይደሉ ስብሐት ወለከ ይደሉ አኮቴት ኦ እግዚእ ኢየሱስ ክርስቶስ ለዓለመ ዓለም። ለከ ይደሉ ኃይል ወለከ ይደሉ ስብሐት ወለከ ይደሉ አኮቴት ኦ እግዚእ ኢየሱስ ክርስቶስ ለዓለመ ዓለም። ትንቢት ኢሳይያስ ምዕራፍ 5 ካብ ቁጽሪ 21 ክሳብ 30። ነቢይ ኢሳይያስ ዝተነበዮ ትንቢት በረኸቱ ምስ ኩልና ንዘለኣለም ይኹን። እቶም ኣብ ቅድሚ ኣዒንቶም ጠቢባን ብርእሶም ከኣ ኣስተውዓልቲ ዝኾኑ ወይለኦም። እቶም ንምስታይ ወይኒ ዝሕይሉ፣ ዘስክር መስተ ንምሕዋስ ከኣ ዝብርትዑ ሰብ ወይለኦም። መማለጃ ተቐቢሎም ንረሲእ ዘጽድቕዎ፣ ንጻድቕ ድማ ጽድቁ ዘግድፍዎ ወይለኦም። ንሕጊ እግዚኣብሔር ጐይታ ሰራዊት ንዒቖሞ፣ ንቓል እቲ ናይ እስራኤል ቅዱስ ከኣ ተሓሲሞሞ እዮም እሞ፣ ስለዚ ከምቲ ልሳን ሓዊ ንብርዒ ዘንድዶ፣ ንቑጽ ሳዕሪ ከኣ ብሃልሃልታ ሞኽ ዝብል፣ ሱሮም ከም በኽቡኽ ክኸውን እዩ። ዕምባብኦም ከኣ ከም ዕሻሽ ክተጉግ እዩ። ስለዚ ቁጥዓ እግዚኣብሔር ኣብ ህዝቡ ነደደ፣ ኢዱ ኸኣ ኣባታቶም ዘርግሐ እሞ ወቕዖም። ኣኽራን ኣንቀጥቀጡ፣ ሬሳኦም ድማ ከም ጓሓፍ ኣብ ማእከል ኣደባባይ ኮነ። ምስናይ እዚ ኹሉ ድማ ቁጥዓኡ ኣይተመልሰን፣ ኢዱ እውን ገና ተዘርጊሓ ኣላ። ነቶም ኣብ ርሑቕ ዘለዉ ኣህዛብ ድማ ሰንደቕ ዕላማ ከልዕለሎም፣ ካብ ጽንፊ ምድሪ ኸኣ ብፋዳ ክጽውዖም እዩ። እንሆ እውን ብፍጥነት ቀልጢፎም ክመጹ እዮም። ድኹምን ሰንከልከል ዝብልን ኣብ ማእከል የልቦን። ሓደ እኳ ኣይታኸስን ኣይድቅስን፣ ቅናት ሕቖኦም ኣይፍታሕን፣ ጥላም ኣሳእኖም ከኣ ኣይብተኽን። ፍላጻታቶም በሊሕ፣ ኩሉ ቀስቶም ድማ ግቱር እዩ። ሸኾና ኣፍራሶም ከም ኣዝሒት እዩ፣ መንኰርኰር ሰረገላታቶም ከኣ ከም ህቦብላ እዩ። ምጉዛሞም ነቲ ናይ ዋዕሮ ይመስል፣ ከም ሽደን ኣንበሳ ይጓዝሙ፣ የጉራዕርዑ፣ ግዳዮም ዓትዒቶም ኣብ ጽኑዕ ይወስድዎ፣ ዘናግፍ እውን የልቦን። በታ መዓልቲ እቲኣ ኸኣ ሕማም ባሕሪ ኣብኦም ክሃሙ እዮም። ኣብታ ሃገር እንተ ጠመትካ ኸኣ፣ እንሆ ጸልማትን ጸበባን፣ እቲ ብርሃን እውን ኣብ ደበናታት ይጽልምት። ራይ ኣዲስ ገረድ ሃበና። ኣዲስ ገረድ። ማይክሮፎን ኣበላ። ወንጌል ኢዩኤል ምዕራፍ 2 ካብ 21 ስጋዕ ፍጻሜ። ነቢይ ዳንኤል ዝተነበዮ ትንቢት በረኸቱ ምስ ኩልና ንዘለኣለም ይኹን ኣሜን። ኣታ ሃገር እግዚኣብሔር ዓብዪ ነገር ገይሩ እዩ እሞ ኣይትፍርሂ፣ ተሓጎሲ፣ ባህ እውን ይበልኪ። እቲ እንስሳ መሮር፣ እቲ መጓሰ በረኻ ለምሊሙ፣ ኦም ፍሪኡ ይፈሪ፣ ኦም በለስን ተኽሊ ወይንን ከኣ ሓይሉ ይህብ ኣሎ እሞ ኣይትፍርሁ። ኣቱም ደቂ ጽዮን፣ ዝናብ ጽድያ ብልክዕ ይህበኩም፣ ዝናብ ጽድያ ጽብሓትን ከም ቀደሙ የውርደልኩም ኣሎ እሞ ተሓጎሱ። ብእግዚኣብሔር ኣምላክኩም ባህ ይበልኩም። ኣውዲ ከኣ እኽሊ ክመልእ፣ መጽሞቕታት እውን ወይንን ዘይትን ክጅርብብ እዩ። ኣነ ከኣ እቶም ኣንበጣን ኩብኩባታትን ጎደበን ሓሰኻን ኣባኻትኩም ዝሰደድክዎም ዓብዪ ሰራዊተይ ዝበልዔንን ዓመታት ክሕስኩም እየ። መብልዕ ክትበልዑ ክትጸግቡውን ኢኹም። ነቲ ተኣምራት ዝገበረልኩም ስም እግዚኣብሔር ኣምላክኩም ድማ ከተመስግንዎ ኢኹም። ህዝበይ እውን ንዘለኣለም ኣይሓንኽን። ኣነ ኣብ ማእከል እስራኤል ከም ዘለኹ፣ ኣነ ኸኣ እግዚኣብሔር ኣምላክኩም ከም ዝኾንኩ፣ ብጀካይ ድማ ካልእ ከም ዘየልቦ ክትፈልጡ ኢኹም። ህዝበይ እውን ንዘለኣለም ኣይሓንኽን። ብድሕሪኡ ክኸውን እዩ፣ መንፈሰይ ክሓልሙ፣ ኣጉባዝኩም ከኣ ራእይ ክርእዩ እዮም። በተን መዓልትታት እቲኤንሲ ኣብ ሰብኡትን ኣንስትን ባሮት እኳ መንፈሰይ ክኹዑ እየ። ኣብ ሰማያትን ኣብ ምድርን ከኣ ተኣምራት፣ ደምን ሓውን ኣዕኑድ ትክን ክርኢ እየ። እታ ዓባይን መፍርሂትን መዓልቲ እግዚኣብሔር ከይመጸት፣ ጸሓይ ኣብ ጸልማት፣ ወርሒ ድማ ኣብ ደም ትልወጥ። ክኸውን ከኣ እዩ፣ ከም እግዚኣብሔር ዝበሎ፣ ኣብ ከረንን ጽዮንን ኣብ ኢየሩሳሌምን ኣብቶም እግዚኣብሔር ዝጽውዕዎም ተረፍን ምድሓንን ክኸውን እዩ እሞ፣ ስም እግዚኣብሔር ክጽውዕ ዘበለ ኩሉ ክድሕን እዩ። እንሆ ኸኣ በተን መዓልትታት እቲኤን፣ በቲ ግዜ እቲኤን፣ ንይሁዳን ኢየሩሳሌምን ካብ ምርኮ ምስ መለስክዎም፣ ብዛዕባ ህዝበይን ብዛዕባ ርስተይን እስራኤልን ነቶም ፋሕ ዘበሎምን ንምድረይ ከኣ እተማቕልዋ ኣህዛብ ኣብኡ ምሳታቶም ንፍርሂ ዝኣቱስ ንኹሎም ህዝብታት ክእክቦም ናብ ለሰ ዮሳፋጥ ከኣ ክወርዶም እየ። ንህዝበይ ዕጫ ክወድቁ፣ ሲዶናን ኩልኻትኩም ሃገረ ፍልስጤምን ምሳይ እንታይ ኣለኩም? ብሩረይን ወርቀይን ወሲድኩም፣ ነቲ ዘብህግ ክቡር ኣቕሓይ ከኣ ናብ መቓድስኩም ኣእቲኹሞ። ንደቂ ይሁዳን ንደቂ ኢየሩሳሌም ከኣ ካብ ዶባት ከተርሕቕዎምሲ፣ ናብ ደቂ ዮናናን እውን ሸጥክዎም ኢኹም እሞ፣ ፍዳዶ ክትፈድዩ ኢኹም? ምንም እኳ ፍዳ እንተፈዲኹም፣ ኣነ ቀልጢፈ ብድንገት ፍዳኹም ናብ ርእስኹም ክመልሰልኩም እየ። እንሆ፣ ኣነ ካብቲ ዝሸጥኩሞም ስፍራ ከበግሶም እየ፣ ፍዳኹም ናብ ርእስኹም ክመልሰልኩም እየ። ነወዳትውን ነዋልድኩምን ናብ ኢድ ደቂ ይሁዳ ክሸጦም እየ። ንሳቶምውን ናብቶም ኣብ ርሑቕ ዘለዉ ህዝቢ ናብ ሰብ ሳባ ክሸጥዎም እዮም። እዚ እግዚኣብሔር ትዛረብዎ እዩ። እዚ ኣብ ማእከል ህዝብታት ኣውጁ፣ ውግእ ኣዳልዉ፣ ነቶም ጀጋኑ ኣንቅሕዎም፣ ኩሎም ተዋጋእቲ ይቕረቡ፣ ይውጽኡ። ኣቱም ኣብ ከባቢ ዘለኹም ኩልኻትኩም ህዝብታት ቀልጥፉ፣ ንዑ፣ ተኣከቡ። ኦ እግዚኣብሔር፣ ኣብኡ ጀጋኑኻ ኣውርዶም። ኣነ ነቶም ኣብ ዙርያ ዘለዉ ኩሎም ህዝብታት ክፈርድሲ ኣብኡ ክቕመጥ እየ እሞ፣ እቶም ህዝብታት ይበገሱ፣ ናብ ለሰ ዮሳፌጥ ይውጽኡ። እከዮም ስለ ህዝቡ ዝዓበየ ቀውዒ በጺሑ እዩ እሞ፣ መዓጺድ ስደዱ። እቲ መጽሙቕ መሊኡ፣ ኣጋንእ ከኣ ይጅርብብ ኣሎ እሞ፣ ንዑ ርገጹ። ጸሓይን ወርሕን ይጽልማ፣ ከዋኽብቲ ድማ ብርሃኖም ይሓብኡ። እግዚኣብሔር ካብ ጽዮን ይጓዝም፣ ድምጹ ካብ ኢየሩሳሌም የስምዕ፣ ሰማይን ምድርን ከኣ የንቀጥቅጥ። ግናኸ እግዚኣብሔር ንህዝቡ መዕቆቢ፣ ንደቂ እስራኤል ድማ ዕርዲ እዩ። ኣነ ኣብ ቅዱስ ከረነይ ኣብ ጽዮን ዝነብር እግዚኣብሔር ኣምላኽኩም ከም ዝኾንኩ ክትፈልጡ ኢኹም። ኢየሩሳሌም ከኣ ቅድስቲ ክትከውን እያ። ድሕርዚ እውን ጓኖት ኣይክሓልፍዎን እዮም። በታ መዓልቲ እቲኣ ክኸውን እዩ፣ ኣኽራን ቁልዒ ወይኒ ክነትዑ፣ ኮረባብቲ ዓይኒ ማይ ክፍልፍል፣ ንለሰ ሽጥም ድማ ክሰትያ እዩ። ኣብ ምድሮም ንጹህ ደም ክዕዮም እዮም እሞ፣ ብሰሪ እቲ ንደቂ ይሁዳ እተገብረ ዓመጽ፣ ግብጺ ክትዳኸም፣ ኤዶም ከኣ ድምጾም በረኻ ክትከውን እያ። ይሁዳ ግና ንዘለኣለም ትነብር፣ ንኢየሩሳሌም ከኣ ንውሉድ ወለዶ። ኣነ ድማ ነቲ ዘየጽረይክዎ ደሞም ከጽርዮ እየ። እግዚኣብሔር ኣብ ጽዮን ክነብር እዩ። ኣሜን። Jeremiah 9:12 to 19. From Jeremiah the prophet, may his blessings be with us. Amen. The Lord answered me, because they forsook my law which I set before their face, and they did not hear my voice. Instead, they walked after what pleased their evil heart, and after the idols their fathers taught them. Therefore, thus says the Lord God of Israel, Behold, I will feed them as a matter of necessity and give them the water of bitterness to drink. I will also scatter them among the Gentiles, amongst whom neither they nor their fathers are known. I shall send a sword after them until I consume them with it. Thus says the Lord, Call for the mourning women and let them come. Send for the wise women and let them give utterance. Let them take up a lamentation over you. Let your eyes run with tears and your eyelids flow with water. For a voice of wailing is heard from Zion, How we have been afflicted and greatly ashamed, because we forsook the land and were cast out of our dwellings. Indeed, O woman, hear the word of God, and let your ear receive the words of his mouth. Teach your daughters wailing, and a woman a lamentation to all her neighbors. Amen. እመጽሐፈ ዲድስቅልያ። ዘአበዊነ ቅዱሳን ሐዋርያት በረከቶሙ የሀሉ ምስሌነ ለዓለመ ዓለም አሜን። በእንተ ከመ መፍትው ይዕቀቡ ወይፈጽሙ ዕለት በዓላት በፍስሐ መንፈሳዊት። ዕቀቡ እንከ ዕለተ በዓላት በፍስሐ ወመንፈሳዊት። ኦ ፍቁራን አኀው፣ ቀዳሚ በዓል ዘውእቱ ልደቱ ለክርስቶስ ግበሩ አመ 25 ለታስዕ ወርኅ በኍልቈ ሐሳብ ዕብራውያን ወበኍልቈ ሐሳባ ግብፃውያን አመ 29 ለወርኃ ታኅሣሥ ዘውእቱ ራብዓይ ወርኅ። ወእምድኅሬሁ ግበሩ በዓለ ኤጲፋንያ በዘቦቱ አርአየ እግዚእ ስብሐተ መለኮቱ በውስተ ጥምቀት በቅድመ ዮሐንስ በፈለገ ዮርዳኖስ። ወግበሩ ከመ ሰብዑ ዘውእቱ ጠቢብ በኃምሳይ ወርኅ ወእምድኅሬሁ ዕቀቡ በንጽሕ 40 ዕለተ ጾመ ቅድስተ እንተ ይእቲ ትሜህረነ ጽሙና ወትዕግሥተ በጾም ወበጸሎት ዘታቀርበነ ኀበ ክርስቶስ። ወትትፌጸም ዛቲ ጾም ቅድስት በዕለተ ፋሲካ በዘባቲ ኮነ መድኃኒት። ወባሕቱ ይኩን ቀዳሜ ጾምክሙ በሰኑይ ዕለት ወተፍጻሜቱሰ በዕለተ ዓርብ ዘቅድመ ፋሲካ፣ እስመ በሳኒታ ሆሳዕና በሰኑይ ዕለት ተጋብኡ እልዋነ ሃይማኖት ወሕግ እኩያን አይሁድ ወተማከሩ ላዕለ እግዚእነ በቀዳሚ ወርኅ ብሩክ ዘውእቱ ሚያዝያ፣ እስመ መጽአ እግዚእነ ወእሙንቱሰ ኢአምኑ ቦቱ ወኢተወክፉ ተግሣጾ ወበእንተዝ ሀጉሉ መድኃኒቶሙ። ወአንትሙሰ ብፁዓን ወዘመድ ቅዱስ እስመ ኢኮንክሙ ከመ ዘትካት ሕዝብ አላ ድኅንክሙ እምዕልወት ወእምአምልኮ ጣዖት። አንትሙሰ ሕዝበ እግዚአብሔር ወለክሙ ተርኅወ አንቀጸ ሕይወት። እንዘ ቀዲሙ ጽሉኣን ወምኑናን አንትሙ ይእዜሰ ኮንክሙ ኅሩያኒሁ ወፍቁራኒሁ ወሕዝበ ቅዱስ ለእግዚአብሔር እለ ድልዋን ትሰብኩ መንክራቲሁ ለመድኃኒነ። እስመ ይቤ ረከቡኒ እለ ኢኀሠሡኒ ወአኮ አንትሙ ዘኀሠሥኩሙኒ አላ ዳእሙ አመንክሙ ብየ ወሰማዕክሙ በቤተ ክርስቲያን ሕግየ ክርስቶስ ወኮንክሙ ኅሉቃነ ምስለ እለ አምኑ ብየ እልፍ አእላፋት ወትእልፊተ አእላፋት። ወአንትሙሰ ኢኮንክሙ ከመ እስራኤል እለ ኢአምኑ ብየ ወበእንቲአሆሙ እቤ ኵሎ አሚረ አነሥእ እደዊየ ኀበ ሕዝበ ከለዳውያን እለ ኢይሰምዑ ወኢይትኤዘዙ ወየሐውሩ ፍኖተ እኪተ እንተ ኢኮነት ዐለውዎ ለእግዚአብሔር ወኢአምኑ ቦቱ። ወበእንተዝ እቤ ከመ እሉ አምዕዕዎ ለመንፈስ ቅዱስ ጾረ ልቦሙ ወተወሰከ ዲቤሆሙ መቅሠፍት በእከየ ኅሊናሆሙ። እስመ ይቤሉ ነአምን በክርስቶስ ወእሙንቱሰ ኢአምኑ ከመ ውእቱ እግዚአብሔር አምላክ ዘተወልደ እምኀበ አብ እምቅድመ ፍጥረት ወልድ ዋሕድ ቃለ አብ። ወእሙንቱሰ ኢየአምርዎ ሕጹጻነ ሃይማኖት ወኢለበዉ ትንቢተ ነቢያት ዘተጽሕፈ በእንቲአሁ ከመ ይትወለድ ክርስቶስ እምድንግል እንዘ ያነብብ ወይሰምዑ ወይቤ ናሁ ድንግል ትፀንስ ወትወልድ ወልደ ወይሰመይ ስሙ አማኑኤል። እስመ ሕፃን ተወልደ ለነ ወልድ ተውህበ ለነ ወሕይወት ኮነ ዲበ መትከፍቱ ወይሰመይ ስሙ ዐቢየ ምክር ወመልአከ ሰላም እስመ አነ አመጽእ ሰላመ ለመላእክት ወሕይወትሰ ዚአሁ ወእበይ ቅድሜሁ ወአልቦ ማኅለቅት ለሰላሙ። በረከቶሙ ለሐዋርያት የሀሉ ምስሌነ ለዓለመ ዓለም አሜን። ሃይማኖተ ኣበው ምዕራፍ 40 ካብ 7 ስጋብ 10። ኣብ ሃገረ ሮማ ናይ ዘለዉ ኤጲስ ቆጶሳት ሓለቓ ብግብሪ ፍጹም ዝኾነ እዚ ቅዱስ ኣቡሊዶስ ዳግማይ ከምዚ በለ፣ ካብ ሰለስተ ኣካላት ሓደ ኣካል ካብ ሰማይ ምውራዱን ካብ እመቤት ቅድስት ድንግል ማርያም ነፍስን ስጋን ወሲዱ ሰብ ብምዃኑ እግዚኣብሔር ቃል መድኃኒና ኢየሱስ ክርስቶስ ካብኣ ተወሊዱ ምግላጹን ብተዋህዶ ሰብ ዝኾነ ኣምላኽ ኮይኑ ኣብ መንጎ ሰብ ምምልላሱን ይኣምን እየ። ኣነ ሓደ ኣምላኽ እዩ፣ እቲ ካልእ ዕሩቕ ብእሲ እዩ ኣይብልን እየ። እግዚኣብሔር ቃል ምስቲ ካብ እመቤትና ቅድስቲ ድንግል ማርያም ዝወሰዶ ስጋ ሓደ ኣካል፣ ሓደ ባህሪ፣ ሓደ እዩ እምበር፣ ካብ እግዚኣብሔር ዝተወልደ፣ ካብ ድንግል ዝተወልደን እንሆ ሓደ እዩ። ሓደ ስለ ዝኾነ ኸኣ ይሓምምን ኣይሓምምን፣ ብስግኡ ይሓምም፣ ሕማምና እውን ገንዘቡ ይገብር። ብመለኮቱ ንሕማምና የርሕቕ፣ ብሞቱ እውን ንሞትና የጥፍእ። ንኣና ንኣገልገልቱ ድሕነት ዝሃበና ንሱ እዩ። ንዝኣመንዎ እውን ትንሳኤ ገለጸሎም። ከምኡ እውን ኣብታ ዘለዓለማዊ ህይወት ብጎይትነቱ ዘውርሳ መንግስተ ሰማያት ክትወሃብ ዘለዋ ሓጎስ ነፍሲ ሃቦም። ሰብ ስለ ዝኾነ መከራ ስለ ዝተቐበለን ንመድሓኒና ዝኸፍሎ እግዚኣብሔር እዩ ኢሉ ክንዲ ዝሰግድ ዕሩቕ ብእሲ እዩ ይብል። እቲ ዝተሰቕለ ካብ መለኮት ዝተፈልየ ስጋ እዩ ዝብል። መለኮት ናብ ሰብ ምዃን ተለዊጡ እዩ እውን ዝብል እንተሎ፣ ነቲ እግዚኣብሔር ሰብ ብምዃኑን ዝገበረሉ ድሕነት ኣይረክብን እዩ። እቲ ካብ ድንግል ዝተወልደ ሓሚሙ ሞተ፣ ንሱ እውን ኣድሓነና። ድንግል ኣምላኽ ምስ ወለደት ናብ ዓለም ህይወት ኣምጽአት። እዚ ብልቦና ሰብ እንተዝሕሰብ፣ ህይወት እግዚኣብሔር ጥራይ ናብ ምምሳል ኣብጽሖ። ብሞቱ ንሞት ካብኦም ኣጥፍኦ፣ ብትንሳኤ ድማ ናብ ህይወት ኣሰጋገሮም። ድሕነት ካብ እግዚኣብሔር እምበር ካብ ካልእ ካብ ዘይተረኽበ ዓለም እውን ዳግማይ ብእኡ ካብ ተሓደሰ፣ እቲ ዝተወልደን ዝተሰቕለን መከራ ዝተቐበለን መድሕን እዩ። እመቤትና ቅድስቲ ድንግል ማርያም ዝወለደቶ ካብ መለኮት ዝተፈልየ ዕሩቕ ብእሲ ኣይኮነን። እቶም ኣይሁድ እውን ዝሰቐልዎ ዕሩቕ ብእሲ ኣይኮነን። ካብ ድንግል ብስጋ ዝተወልደ ኣምላኽ እዩ እምበር፣ ኣይሁድ ዝሰቐልዎ እውን ንሱ እዩ። ናይ እዞም መማህራን ኣቦታትና በረኸቶምን ምስ ኩላትና ይኹን። ኣሜን። ምንተኑ አዐስየኪ ዕስየተ በእንተ ኩሉ ዘገበርኪ ሊተ ማርያም ሰናይ ዘታፈቅሪ ምሕረተ ሶበሰ ትትዐቀቢ ዘዚአየ ኃጢአተ እምየሐየኩ አሐተ ሰዓተ በሰላመ ገብርኤል መልአክ ኦ እግዝእትየ ማርያም ሰላም ለኪ ድንግል በኅሊናኪ ወድንግል በሥጋኪ እመ እግዚአብሔር ጸባኦት ሰላም ለኪ ቡርክት አንቲ እምአንስት ወቡሩክ ፍሬ ከርሥኪ ተፈሥሒ ፍሥሕት ኦ ምልእተ ጸጋ እግዚአብሔር ምስሌኪ። ተአምሪሃ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ጸሎታ በረከታ የሀሉ ምስሌነ ለዓለመ ዓለም አሜን። ወሀሎ አሐዱ ብእሲ ሊቀ ጳጳስ ዘሀገረ ቁስጥንጥንያ ዘስሙ ዮሐንስ አፈወርቅ ወእንዘ ሀሎ ውእቱ እምቅድመ ይንሣእ ሢመተ ቅስና ወሊቀ ጵጵስና ወሀቦ ጴጥሮስ መራሑተ ወዮሐንስ ወንጌለ ወሀቦ ወይቤልዎ ኢትፍራህ ዘአሰርከ በምድር ይኩን እሱረ በሰማያት ወዘፈታሕከ በምድር ይኩን ፍቱሐ በሰማያት። አእመርነ ኦ ዳንኤል ሐዲስ ዘኀደረ ውስቴትከ መንፈስ ቅዱስ እስመ ንሕነ ተፈኖነ ኀቤከ እመምህርነ ዐቢይ ኢየሱስ ክርስቶስ ወአነ ውእቱ ጴጥሮስ ዘተውህበኒ መራሑተ መንግሥተ ሰማያት ወናሁ ወሀብኩከ መራሑተ ቤተ ክርስቲያን እለ ውስተ ኩሉ አጽናፈ ዓለም። ወይቤሎ ካልእኒ አነ ውእቱ ዮሐንስ ዘተናገርኩ በጥንተ ስብከትየ በወንጌል ወእቤ በቀዳሚ ሀሎ ቃል ውእቱ ቃል ሀሎ ኀበ እግዚአብሔር ወእግዚአብሔር ውእቱ ቃል ወኮነ ውእቱ ከመ ሰይፈ እሳት ላዕለ ጸላእያን ካዕበ ናሁ ተውህበ ለከ ዝ እምኀበ እግዚአብሔር እግዚእነ ኢየሱስ ክርስቶስ ወአእምሮ ዘበአማን ከመ ትጽኖሙ ለሕዝበ ሃይማኖት ርትዕት። ወእንዘ ይጼሊ ቅዱስ ዮሐንስ በአሐቲ ሌሊት ናሁ አስተርአየቶ እግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ምስለ መልአክ በልብሰ ጻዕዳ ከመ በረድ ናዘዘቶ ወአጽንዐቶ። ርእዩኬ ደቂቀ ወንጌል ከመ ታስተርእዮሙ እግዝእትነ ማርያም ወትናዝዞሙ ለቅዱሳን ጸሎታ ወበረከታ የሀሉ ምስሌነ ለዓለመ ዓለም አሜን። ሃሌሉያ። በብዝኃ ምሕረትኪ ማርያም ኣድኅንነ በተኣምርኪ ናዛዚትነ እምሐዘን ወኃይለ ውርደትነ እምርሳን በመዋዕልኪ ተጸውረ ወድሞ ሕፃን ኦ ማርያም ተስፋሁ ለቅቡፃን በጊዜ ጸሎት ወዕጣን ወበጊዜ ንጹሕ ቁርባን ለናዝዞትነ ንዒ ውስተ ዝመካን ወላዲተ አምላክ ማርያም እንበለ ሰብሳብ ወሩካቤ በይነ ዘአቅረብኩ ለኪ ንስቲተ ቃለ ይባቤ ፈቲት እሙ በረከተ አቡኪ መዓዛ ከርቤ ለነዳይ ብእሲ ወለዘረከቦ ምንዳቤ ኅብስተ ከፈትት ኢሳይያስ ይቤ። ስብሐት ለኪ ማርያም በሕልቆ ጻድቃን ዘገዳም። ስብሐት ለኪ ማርያም በሕልቆ ልደቱ ለዝናም። ስብሐት ለኪ ማርያም በሕልቆ ስብሐት ይደሉ ለተአምርኪ ዮም ወበተአምርኪ ተፈሥሐ ኩሉ ዓለም። በረኸታ ረድኤታ ናይ ኣዴና ቅድስት ድንግል ማርያም ክፈለና። ጾምና፣ ጸሎትና፣ ስግዳና ኩሉ ድማ ኣብ ቅድሜኻ ቅቡል ግበረልና። ሰሙነ ሕማማት ብደሓነ ሰላም ኣፈጺምካ፣ ብርሃነ ትንሳኤኻ ድማ ብደሓነ ሰላም ኣብጽሓና። ብሰላም ጀሚርና ብሰላም ክንውድእ ድማ እግዚኣብሔር ኣምላኽና ንስኻ ሓግዘና። ኣብ ሰማያት ትነብር ኣቦና፣ ስምካ ይትቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡውን ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብስጋኺ ድንግል ኢኺ፣ ብስጋኺውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። ኢየሱስ ክርስቶስ ጥዑመ ስም ለዘይጸውዖ፣ ኢየሱስ ክርስቶስ ኅብስተ ሕይወት ለዘይበልዖ፣ ኢየሱስ ክርስቶስ ጽዋዐ መድኃኒት ለዘይጸምኦ፣ ከመ ይባርኩነ ይፈኑ አርዳኦ ለጸባኢነ ይጽብኦ ወልታው ነሲኦ። ኢየሱስ ክርስቶስ ዘአጽልእቲሁ ምስሌሁ በመስቀለ ሞት ቅድሜሁ ዐዘቅተ ወይን ገበዉ ቁርባነ አምልኮ ሥጋሁ ያብአነ ቤተ መርዓሁ ውስተ ደብተራሁ አመ ይትጋብኡ ለምሳሕ ሥርግዋን ሐራሁ። ለጥብዓ ሥጋከ ንሴሰዮ ወለነቅዐ ደምከ ንረውዮ፣ ኢየሱስ ክርስቶስ በግዐ ዘቀራንዮ። ለላህይከ ንትመነይ ከመ ንርአዮ ውስተ ሲሃ ሱራፊ ለስእለተነ ዜዎ ለጥብዓ ሥጋከ ንጸግቦ ወነቅዐ ደምከ ንሰርቦ፣ ኢየሱስ ክርስቶስ ኣይሁዳዊ ከሓዲ አሚነ ሥላሴ ዘአልቦ ኢተወልደ እማርያም ዘይቤለከ እመቦ አህጉራተ ዓለም ለይሁድ ከመ ከልብ ርሂቦ። ተአምር ዘገብረ እግዚእነ ወአምላክነ ወመድኃኒነ ኢየሱስ ክርስቶስ ሣህሉ ወምሕረቱ የሀሉ ምስሌነ። ዘከመ ተናገረ ሠራዌ ክህነቶሙ ወፍልሰተ መንግሥቶሙ ወጥፍአቶሙ ለአይሁድ በአፈ ኒቆዲሞስ ለቂሙ ሣህሉ ወምሕረቱ የሀሉ ምስሌነ ለዓለመ ዓለም አሜን። ወይቤሎሙ ኒቆዲሞስ ለአይሁድ እምይእዜሰ ትጠፍኡ ወትዘርዉ ውስተ አጽናፈ ምድር ወትከውኑ ጽሉኣነ በኀበ ኵሎሙ አሕዛብ ወተኀስሩ እምኵሎሙ አሕዛብ ወይረግመክሙ ኵሉ ዘርእየክሙ ወትከውኑ ትሑታነ ወፍሉጣነ እምኵሉ ወትትመዘበር። ወትትመዘበር ሀገርክሙ ወትፈልስ እምኔክሙ መንግሥት ወክህነት ወትንቢት ወመሥዋዕት በከመ እቤለክሙ ቀዲሙ ወይነሥእዋ ለጽዮን እምኔክሙ ወትከውኑ ቅድስተ ቅዱሳን ማኅደረ አራዊት ወእንስሳ ወአእዱገ ገዳም ወበአተ ፈያት ወህየንተ ዝክረ ስመ እግዚአብሔር ክቡር ይጸርፎ ላዕለ እግዚአብሔር ወይሔስዉ ግብሮ። ፍርህዎ ለእግዚአብሔር በኵሉ ልብክሙ ወተጋደሉ ከመ ኢይቅድምክሙ አሕዛብ ርሑቃን በዊአ መንግሥተ ሰማያት ወትርሕቁ አንትሙ ደቂቀ መንግሥት እምኔሃ ወይወድዩክሙ ውስተ ኵነኔ ዘለዓለም ወይከውን ክፍልክሙ ምስለ ከይሲ ዘይጸንሖ ፍኖተ ወርስትክሙ ምስለ ወልደ ሀጕል ዘይሰሚ ነፍሶ በስመ ክርስቶስ ቅዱሰ እግዚአብሔር። ሣህሉ ወምሕረቱ የሀሉ ምስሌነ ለዓለመ ዓለም አሜን። አመ ትመጽእ ለኰንኖ ምስለ ደመ ገቦ አይጋር እንኩ ነፍስየ ውስተ እዴከ ክቡር። ኢየሱስ ክርስቶስ እግዚአ ሰማያት ወምድር ይትዋቀሱ በእንቲአየ። ተኰረትከ በበትር ወተሠይጠትከ ከመ ከልብ ኅዳጥ ብርዑር። ሃሌሉያ በሣህለ ምሕረትከ ኢየሱስ አድኅነነ እምተሀጕሎ ሥጋ ወነፍስ። ስብሐት ለከ ኢየሱስ በአፈ ኵሉ ውዱስ። ስብሐት ለከ ኢየሱስ ለዕሩቃን ልብስ። ስብሐት ለከ ኢየሱስ ቀዳሴ ሥጋ ወነፍስ። ስብሐት ለከ ኢየሱስ ዘኢትሰዓር ንጉሥ። ስብሐት ለከ ኢየሱስ ቃለ አብ ቅዱስ። ጐይታናን ኣምላኽናን መድሓኒናን ኢየሱስ ክርስቶስ ቅዱስ ኢኻ እሞ ቀድሰና፣ ንጹሕ ኢኻ እሞ ኣንጽሃና። ጾምና፣ ጸሎትና፣ ስግዳና ድማ ተቐበለልና። እቲ ኵሉ ዝኸፈልካልና ዋጋ እናዘከርና ኣብ ቤትካ ተረኺብና ኣለና እሞ፣ ከምቲ ነቲ ኣብ የማንካ ዝተሰቕለ ሽፍታ ዝዘከርካዮ፣ ንዓና ድማ ጾምና፣ ጸሎትና፣ ስግዳና ተቐቢልካ መንግስትኻ ምስ ትመጽእ ተዘከረና። ወዲ ሰብ መወዳእትኡ እንተጸበቐ እዩ እሞ፣ መወዳእታ ኵልና ኣጸብቐልና። ብርሃነ ትንሣኤኻ ድማ ብደሓነ ሰላም ኣብጽሓና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት መግብና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ተፈሣሕኩ እስመ ይቤሉኒ። ናብ ቤት እግዚኣብሔር ንኺድ ምስ በሉኒ ተሓጐስኩ። ኦ ኢየሩሳሌም፣ ኣእጋርና ኣብ ደጌታትኪ ቈይመን ኣለዋ። ኣቲ ኢየሩሳሌም፣ ከም ንሓድሕዳ እተጋጠመት ከተማ ተሃነጽኪ። ተፈሣሕኩ እስመ ይቤሉኒ ቤተ እግዚኣብሔር ነሐውር ወቆማ እገሪነ ውስተ አዕጻድኪ ኢየሩሳሌም፣ ኢየሩሳሌምሰ ህንጽት ከመ ሀገር። ተፈሣሕኩ እስመ ይቤሉኒ ቤተ እግዚአብሔር ነሐውር ወቆማ እገሪነ ውስተ አዕጻድኪ ኢየሩሳሌም፣ ኢየሩሳሌምሰ ከመ ሀገር። ተፈሣሕኩ እስመ ይቤሉኒ ቤተ እግዚአብሔር ነሐውር ወቆማ እገሪነ ውስተ ውስተ አዕጻድኪ ኢየሩሳሌም፣ ኢየሩሳሌም እሰ ህንጽት ከመ ሀገር። ተፈሣሕኩ እስመ ይቤሉኒ ቤተ እግዚአብሔር ነሐውር ወቆማ እገሪነ ውስተ አዕጻድኪ ኢየሩሳሌም፣ ኢየሩሳሌም ህንጽት ከመ ሀገር። ተፈሣሕኩ እስመ ይቤሉኒ ቤተ እግዚአብሔር ወቆማ አእጋሪነ ውስተ አዕጻድኪ ኢየሩሳሌም፣ ኢየሩሳሌም ህንጽት ከመ ሀገር። ቁሙ ወአጽምዑ ከመ ንኩን ድልዋነ ለሰሚዐ ወንጌል ቅድስት ኦ እግዚእነ ወአምላክነ ረስየነ መሐረነ ወተሣሃለነ ወረስየነ ድልዋነ ለሰሚዐ ወንጌል ቅዱስ። ቅዱስ በአማን ዘዜነወ ማቴዎስ ቃለ ወልደ እግዚአብሔር። ስብሐት ለከ ክርስቶስ እግዚእየ ወአምላክየ ኵሎ ጊዜ። ኩሉ ግዜ መሓረና፣ ኩሉ ግዜ ድማ ኣቕርበለልና። ከም ቃልካ ኣንብረና፣ ጾምና፣ ጸሎትና፣ ስግዳንና ኩሉ ድማ ተቐበለልና። ብርሃነ ትንሣኤኻ ብደሓነ ሰላም ኣብጽሓና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡውን ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልና ኣበሳና ሕደገልና፣ ካብ ኩሉ ኣድሕነና እምበር ናብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ፣ ኦ ፍሥሕቲ ደስ ይበልኪ፣ ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ንኣብ ወንጌለ መንግሥት መንግሥቶ ወጽድቆ ዘአወፈየኒ አወፈይኩከ እኁየ ዲያቆን። መንግሥተ ሰማያት ቀሪባ ኣላ እሞ እመኑን ተነስሑን። ኣውሎጂክሪዮስ። ኦ ጐይታ፣ ካብ ወንጌል ማቴዎስ ወደ መዝሙርን ሃዋርያን ዝንገር ቃል ባርኽ። ንኽብረ መንግሥቱ ንዘለዓለም ዓለም ክብርን ምስጋናን ንዕኡ ይኹን። ወንጌል ማቴዎስ ምዕራፍ 21 ካብ ቁጽሪ 18 ክሳብ 22። ንግሆ ናብ ከተማ ክምለስ ከሎ ድማ ጠመየ። ኣብ ጥቓ መገዲ ሓንቲ ኦም በለስ ርእዩ ናብኣ ኸደ። ቆጽሊ ጥራይ እምበር ሓንቲ እኳ ኣይረኸበላን እሞ፣ ደጊም ኣባኺ ንሓዋሩ ፍረ ኣይፍረ በላ። እታ ኦም በለስ ብኡ ነቐጸት። ደቀ መዛሙርቲ ርእዮም፣ እዛ ኦም በለስ ከመይ ኢላ ሕጂ ንሕጂ ነቐጸት ኢሎም ተገረሙ። ኢየሱስ መሊሱ በሎም፣ እምነት እንተ ኣልያትኩም እሞ እንተ ዘይተወላወልኩም፣ እዛ ኦም በለስ ከም ዝኾነቶ ጥራይ ኣይትገብሩን። ነዚ ኸረን እኳ ተንስእ ናብ ባሕሪ ውደቕ ትብልዎ እሞ ከም ዝኸውን ኣሚንኩም ብጸሎት እትልምንዎ ኩሉ ከም እትረኽቡ ብሓቂ እብለኩም ኣለኹ። ሰማይን ምድርን ክሓልፍ እዩ፣ ቃለይ ግና ኣይክሓልፍን እዩ በለ ክርስቶስ ደቀ መዛሙርቱ። ንኣምን ቃለ ቅዱስ ወንጌል። ድሕሪ ወንጌል በሠርከ ዕለት ብሩክ ወፅአ አፍአ ሀገር ምስለ አርዳኢሁ ክርስቶስ አምላክነ ርኅበ ወኀሠሠ መንገለ መብልዕ ወርእየ በለሰ እምርሑቅ ወሖረ ኀቤሃ ከመ ይኅሥሥ በውስቴታ ፍሬ ወኢረከበ ዘእንበለ ቆጽል ወረገማ ወየብሰት እምሥረዊሃ። ወአርዳኢሁ አንከሩ ወይቤልዎ ለእግዚእነ ናሁ የብሰት ዛ በለስ። ይቤ ለሊሁ ረስዩ ለክሙ ሃይማኖተ ውስተ አልባቢክሙ ወኩሉ ይትኤዘዘክሙ ኢታንክሩ በእንተ ዛቲ ዕፀ በለስ እስመ በአሐቲ ቃል የብሰት እምጕንዳ። ለእመ ብክሙ ሃይማኖት ይከውን ለክሙ ከመ ታፍልሱ ዛተ ደብረ እመካና። ንዑ ርእዩ ኦ አብዳን ዘኮነ እምዛቲ በለስ ግበሩ ሠናየ ፍሬ ለእግዚአብሔር ግበሩ ንስሐ ኦ ሀካያን ከመ ትትመጠዉ ስርየተ። ኅጽቡ ገጻቲክሙ በአንብዕ ብዙኅ እስመ በአንብዕ ይደመሰስ አበሳ። አህትዉ መሃትዊክሙ በትሩፋት ከመ ያብርህ ለክሙ በውስተ መካነ ፍትሕ። ሕምም በእንተ እኁከ ወርኢ ከመ እግዚእ ኩሉ ሐመ በእንቲአነ ከመ ያድኅነከ። ለንሰብሕ ስሞ እስመ ውእቱ ገብረ ምስሌነ ምሕረተ በከመ ዕበየ ምሕረቱ ለክርስቶስ መድኃኒነ መጽአ ወሐመ ወበሕማማቲሁ አድኀነነ። ምእንቲ ጽንዓት እዛ ቤተ ክርስቲያን እዚኣን፣ ምእንቲ ኩለን ብስም ቅዱሳን ኣቦታትና ተሰምያ ኣብያተ ክርስቲያንን፣ ምእንቲ ገዳማትን ኣብ ውሽጠን ዝነብሩ ኣረገውትን፣ ምእንቲ ሓለዋ ምሉእ ዓለምን፣ እግዚኣብሔር ካብ ኩሉ ክፉእ ክሕልዎምን፣ ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ምእንቲ እቶም ኣብዛ ቦታ እዚኣ ዘለዉ ብኹሉ ሕማም፣ ብስጋን ብነፍስን ዝሓመሙ ኣቦታትናን ኣዴታትናን ኣሕዋትናን ኣሓትናን፣ ምእንቲ እቶም ኣብ ኩሉ ቦታ ዘለዉ ሕሙማትን፣ እግዚኣብሔር ንዓናን ንዓታቶምን ሰናይ ነገር ክገብረልናን ብህይወትን ብጥዕናን ክሕልወናን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ምእንቲ እቶም ብምድረ በዳን ብባሕርን ብኣየርን ብኣፍላጋትን ብቐላያትን ብኹሉ ካልእ መገዲ እውን ዝጓዓዙ ኣቦታትናን ኣዴታትናን ኣሕዋትናን ኣሓትናን እግዚኣብሔር ብቕኑዕ መገዲ ክመርሖምን ብሓጎስን ፍስሃንን ናብ ዓዶም ከእትዎምን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ምእንቲ ፍረ ግርሁን ፍረ ኣእዋምን ወይንታትን ምእንቲ እቲ ኣብ ኩሉ ዓለም ዘሎ ፍረ ዝፈሪ እጽዋትን እግዚኣብሔር ክባርኾን ከብዝሖን ብዘይ ገለ ጥፍኣት ከፍርዮን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ክርስቶስ ኣምላኽና ምሕረትን ፍቕርን ክህበና ንልቢ ገዛእትን ደያንን ኩሉ ሳዕ ብሰናይ ነገር ከራሕርሓልና ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ምእንቲ ኩሎም ሰበ ስልጣንን መሳፍንትን መኳንንትን ሰራዊት እግዚኣብሔር ሰራዊቱን እግዚኣብሔር ብሰላም ሓልዩ ከንብሮምን ንቤተ ክርስቲያን ሰናይ ነገር ከሕስቦምን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ምእንቲ ብቕንዕቲ ሃይማኖት ዝዓረፉ ኣቦታትናን ኣዴታትናን ኣሕዋትናን ኣሓትናን ካብቶም ቀዳሞት ኣቦታትና ሊቃነ ጳጳሳት፣ ጳጳሳት፣ ኤጲስቆጶሳት፣ ቀሳውስትን ዲያቆናትን መነኮሳትን ኣሕዋትና ህዝባውያንን ካብ ማሕበር ክርስትያን ዝዓረፉ ኩሎም እግዚኣብሔር ነብሶም ከዕርፍን ክምሕሮምን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣ። ምእንቲ ሓደስቲ ኣመንቲ ክርስትና ህዝብና እግዚኣብሔር ክባርኾምን ክሳዕ መወዳእ እስትንፋስ ብቕንዕቲ ሃይማኖት ከጽንዖምን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃል። ምእንቲ ሰላም ሓንቲ ቅድስቲ ብጉባኤ ሃዋርያት ዝቖመት ቤተ ክርስቲያን፣ ምእንቲ ምድሓን ህዝብን ምእንቲ ሓለዋ ኩሉ ቦታን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃል። ምእንቲ ህይወቱን ንብረቱን ንቅዱስ ኣቦና እንጦንዮስ ኣዕርፍ። ንኹሎም ብፁዓን ጳጳሳትና ኣባ መቃርዮስን ኣባ ሽኖዳን ብህይወት ሓልዩ ንነዊሕ ዘመን ኣብ መንበር ስብከቶም ከጽንዖምን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃል። ምእንቲ እዛ ማሕበርናን ኩሎም ቅኑዕ እምነት ዘለዎም ማሕበር ህዝበ ክርስቲያንን እግዚኣብሔር ክሕልዎምን ብሰላም ከፈጽሞምን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃል። ምእንቲ ካብ ሰብን ካብ እንስሳን ናብ ቅድስቲ ቤተ ክርስቲያን መባእ ዘቕርቡ እግዚኣብሔር ክባርኾምን ከጽንዖምን ክረድኦምን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃል። ምእንቲ ኩሎም እቶም ንቤተ ክርስቲያን ሰናይ ነገር ዝሓስቡ ሰማዕትን ምእንቲ እቶም ኣብ ኩሉ ቦታ ብቕኑዕ ነገር ዝደኽሙን ቅኑዕ ሃይማኖት ዘለዎምን እግዚኣብሔር ክባርኾምን ዓስቦም ክህቦምን ምሕረቱ ኣብኣቶም ክገብርን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃል። ምእንቲ እቶም ቁርባንን ዕጣንን ዘይትን ዝንበቡ መጻሕፍትን ኣቑሑ ቤተ መቕደስን ዝህቡ እግዚኣብሔር ኣብ ዝሓሸ ኣብ ኢየሩሳሌም ሰማያዊት ዓስቦም ክኸፍሎም ንዓና እውን ሓጢኣትና ክሓድገልና ጸልዩ። እግዚኦ። ምእንቲ እቶም ዓበይቲ ኣቦታትን ሊቃውንቲ ቤተ ክርስቲያንን ዘክሩና ዝበሉና ክንዝክሮም ዝኣዘዙና ንነፍሲ ወከፍ በብስሞም እግዚኣብሔር ክባርኾምን ኣብ ቅድሚ ገዛእትን መኳንንትን ሰበ ስልጣንን ፍቕሪ ክህቦምን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃል። ምእንቲ ድኻታትን መሳኪንን ዘኽታማትን ጭኑቓትን ስኡናት ሰባትን ዘርኢ ዝዘርኡ ሓረስቶትን ዝሸጡን ዝዕድጉን ኣብ ኩሉ ቦታ ዘለዉ ሽጉራት ሰባትን እግዚኣብሔር ክምሕሮምን ይቕረ ክብለሎምን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃል። ምእንቲ እቶም ኣብ ቤት ማእሰርቲ ዝሳቐዩን ዝጭነቑን ዓዶም ሓዲጎም ዝተሰዱን ኣብ ምርኮ ዘለዉን ብማእሰርቲ ሰይጣን ዝተኣስሩን እግዚኣብሔር ካብ ኩሉ ክፉእ ከድሕኖምን ክምሕሮምን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃል። ምእንቲ ኩሎም እቶም ንነፍሶም ምሕረት ምእንቲ ክረኽቡ ኣብዛ ቅድስቲ ቤተ ክርስቲያን እዚኣ ዝተኣከቡ ሰባት ቀልጢፎም ምሕረት እግዚኣብሔር ኣምላኽና ክረኽቡ ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃል። ምእንቲ ኩሎም ዘክሩና ዝበሉና ኣብ ጸሎትና ክንዝክሮም ዝኣዘዙና እግዚኣብሔር ብሰናይ ነገር ክዝክሮምን ክምሕሮምን ሓጢኣትና ክሓድገልና፣ ሓጢኣትና ይቕረ ክብለልናን ጸልዩ። እግዚኦ ተሣሃል። ምእንቲ እዛ ሰሙን እዚኣ እግዚኣብሔር ከፈጽመና፣ ፈተና ጸላኢ ከርሕቐልናን ንነፍሳትና ከድሕንን ምሕረት ክህበናን ሓጢኣትና ክሰርየልናን ጸልዩ። እግዚኦ ተሣሃል። እግዚኣብሔር ምእንቲ ክርሕርሓልናን ክምሕረናን ጸሎትናን ልማኖናን ክቕበልን ነዛ ፋሲካ እዚኣ ብሰላም ከፈጽመናን ብፍጹም ሓጎስን ፍስሃን ብርሃን ትንሳኤኡ ከርእየና ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃል። እግዚኣብሔር ምእንቲ ክርሕርሓልናን ክምሕረናን ጸሎትናን ልማኖናን ክቕበል ነዛ ፋሲካ እዚኣ ብሰላም ከፈጽመናን ብፍጹም ሓጎስን ፍስሃን ብርሃን ትንሳኤኡ ከርእየና ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃል። እግዚኣብሔር ምእንቲ ክርሕርሓልናን ክምሕረናን ጸሎትናን ልማኖናን ክቕበልን ነዛ ፋሲካ እዚኣ ብሰላም ከፈጽመናን ብፍጹም ሓጎስን ፍስሃን ብርሃን ትንሳኤኡ ከርእየና ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃል። ክርስቶስ ኣምላክነ ዘመጽአ ወሃበ በእንቲኣነ በሕማማቲሁ ቤዘወነ ንሰብሖ ወናልዕል ስሞ ኅቡረ እስመ ውእቱ ገብረ መድኃኒተ በብዝኀ ሣህሉ። ኪርያላይሶን፣ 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 ኪርያላይሶን። ኪርያላይሶን፣ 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 ኪርያላይሶን። ኪርያላይሶን መዲናየ ኪርያላይሶን። ኪርያላይሶን፣ ኪርያላይሶን እምኖዲናይ ኪርያላይሶን። ኪርያላይሶን፣ ኪርያላይሶን ታኦስናየ ኪርያላይሶን፣ ኪርያላይሶን ታኦስናይ ኪርያላይሶን። ኪርያላይሶን፣ ኪርያላይሶን ማስያስናየ ኪርያላይሶን። ኪርያላይሶን፣ ኪርያላይሶን ማስያስናይ ኪርያላይሶን። ኪርያላይሶን፣ ኪርያላይሶን ኢየሱስናየ ኪርያላይሶን። ኪርያላይሶን፣ ኪርያላይሶን ኢየሱስናይ ኪርያላይሶን። ኪርያላይሶን፣ ኪርያላይሶን ክርስቶስናየ ኪርያላይሶን። ኪርያላይሶን፣ ኪርያላይሶን ክርስቶስናይ ኪርያላይሶን። ኪርያላይሶን፣ ኪርያላይሶን ኣማኑኤልናየ ኪርያላይሶን። ኪርያላይሶን፣ ኪርያላይሶን ኣማኑኤልናይ ኪርያላይሶን። ኪርያላይሶን፣ ኪርያላይሶን ትስብእታስናየ ኪርያላይሶን። ኪርያላይሶን፣ ኪርያላይሶን ትስብእታናይ ኪርያላይሶን። ኪርያላይሶን፣ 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 ኪርያላይሶን። ኪርያላይሶን፣ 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 ኪርያላይሶን። ኪርያላይሶን፣ ኪርያላይሶን እምኖዲናይ ኪርያላይሶን። ኪርያላይሶን፣ ኪርያላይሶን እምኖዲናየ ኪርያላይሶን። ኪርያላይሶን፣ ኪርያላይሶን ታኦስናይ ኪርያላይሶን። ኪርያላይሶን፣ ኪርያላይሶን ታኦስናየ ኪርያላይሶን። ኪርያላይሶን፣ ኪርያላይሶን ማስያስናይ ኪርያላይሶን። ኪርያላይሶን፣ ኪርያላይሶን ማስያስናየ ኪርያላይሶን። ኪርያላይሶን፣ ኪርያላይሶን ኢየሱስናይ ኪርያላይሶን። ኪርያላይሶን፣ ኪርያላይሶን ኢየሱስናየ ኪርያላይሶን። ኪርያላይሶን፣ ኪርያላይሶን ክርስቶስናይ ኪርያላይሶን። ኪርያላይሶን፣ ኪርያላይሶን ክርስቶስናየ ኪርያላይሶን። ኪርያላይሶን፣ ኪርያላይሶን ኣማኑኤልናይ ኪርያላይሶን። ኪርያላይሶን፣ ኪርያላይሶን ኣማኑኤልናየ ኪርያላይሶን። ኪርያላይሶን፣ ኪርያላይሶን ትስብእታናይ ኪርያላይሶን። ኪርያላይሶን፣ ኪርያላይሶን ትስብእታስናየ ኪርያላይሶን። ኪርያላይሶን፣ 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 ኪርያላይሶን። ኪርያላይሶን፣ ኪርያላይሶን እምኖዲናየ ኪርያላይሶን። ኪርያላይሶን፣ ኪርያላይሶን ታኦስናይ ኪርያላይሶን። ኪርያላይሶን፣ ኪርያላይሶን ማስያስናየ ኪርያላይሶን። ኪርያላይሶን፣ ኪርያላይሶን ኢየሱስናይ ኪርያላይሶን። ኪርያላይሶን፣ ኪርያላይሶን ክርስቶስናየ ኪርያላይሶን። ኪርያላይሶን፣ ኪርያላይሶን ኣማኑኤልናይ ልብሰከ ልብሰ ሞገስ ስብሐት ለከ። እምአይሁድ አሜሃ አዕጽምቲከ ኈለቁ ወዲበ ገጽከ ምራቀ ወረቁ ላዕሌከ እንዘ ይሳለቁ ስብሐት ለከ። እፎ መጦከ ዘባነከ ለጥብጣቤ መቅሠፍት ገጽከኒ ተወክፈ ኀፍረተ ምራቅ ዘአእሩግ ወዘደቂቅ ስብሐት ለከ። አዕርግ ለነ እግዚኦ በጊዜ 3 ሰዓት ዘናቀርብ ለከ መሥዋዕተ ስብሐት ከመ ሠርዑ ሐዋርያት ስብሐት ለከ። ሐዋርያት ኀብሩ በጽርሐ ጽዮን እንግልጋ ዘፈኖከ ሎሙ መንፈሰ ጸጋ ፈኑ ለነ እንበለ ንትጋ ያኅድገነ ምግባረ ዘሥጋ ስብሐት። ሐዋርያት ኀብሩ በጽርሐ ጽዮን እንግልጋ ዘፈኖከ ሎሙ መንፈሰ ጸጋ ፈኑ ለነ እንበለ ንትጋ ያኅድገነ ምግባረ ዘሥጋ ስብሐት ለከ። ሐዋርያት ኀብሩ በጽርሐ ጽዮን እንግልጋ ዘፈኖከ ሎሙ መንፈሰ ጸጋ ፈኑ ለነ እንበለ ንትጋ ያኅድገነ ምግባረ ዘሥጋ ስብሐት። ስብሐት ለክሙ ሥሉስ ቅዱስ ጠበብተ ስድስቱ ሰዓት አዳምሃ በሣልስ ሰዓት ዘፈጠርክሙ እንበለ ሞት ስብሐት። ድኅረ ተፈጥሮቱ ለሰብእ በኍልቈ ዕለታት 40 እንዘ ታብዕሉ ወታነድዩ ሰብአ መጽሐፍ ከመ አይድዐ ስብሐት። ሐዋርያተ ጽድቅ ሥላሴ በጊዜ ሰዓት 3 በልሳነ 72 ሥላሴክሙ ዘትከሥቱ ስብሐት ለክሙ። ለጸላኤ ብርሃን ሰብእ ከመ ዘእኩይ ምግባሩ እንዘ ትርእዩ ወተአምሩ ሥላሴ ዘትምህሩ ስብሐት ለክሙ። ድኅረ ሰብኮ ላይ ማቅመ በደብረ ኮሬብ መካን ካህን አሮን ወምእመን ዘመሀርክምዎ ለአሮን ካህን መሀሩነ ሥላሴ ኄራን ስብሐት ለክሙ። ድኅረ ሰብኮ ላይ ማቅመ በደብረ ኮሬብ መካን ካህን አሮን ወምእመን ዘመሀርክምዎ ለአሮን ካህን መሀሩነ ሥላሴ ኄራን ስብሐት። ድኅረ ሰብኮ ላይ ማቅመ በደብረ ኮሬብ መካን ካህን አሮን ወምእመን ዘመሀርክምዎ ለአሮን ካህን መሀሩነ ሥላሴ ኄራን ስብሐት ለክሙ። ስብሐት ለእግዚአብሔር ኪያነ ፈጠረ ከመ ናምልኮ ስብሐት ለማርያም እመ አምላክ እግዝእትነ ወመድኃኒትነ። ስብሐት ለመስቀለ ክርስቶስ ዕፀ መድኃኒት ኃይልነ ወጸወንነ። ጸሎተ ሃይማኖት። ኩሉ ብዝሓዘ ሰማይን ምድርን ዝረአን ዘይረአን ብዝፈጠረ ብሓደ ኣምላኽ ብእግዚኣብሔር ንኣምን። ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ህልው ብዝኾነ ወልደ ኣብ ዋህድ ንኣምን። ካብ ብርሃን ዝተረኽበ ብርሃን፣ ካብ ሓቀኛ ኣምላኽ ዝተረኽበ ኣምላኽ፣ ዝተወልደ እምበር ፍጡር ዘይኮነ፣ ብመለኮቱ ምስ ኣብ ማዕረ ዝኾነ፣ ኩሉ ብኡ ዝተፈጥረ፣ ብጀካኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ተፈጥረ የልቦን። ምእንታና፣ ምእንቲ ሰብ፣ ምእንቲ ምድሓንና ካብ ሰማያት ዝወረደ ብመንፈስ ቅዱስ ካብ ቅድስት ድንግል ማርያም ስጋ ዝለበሰ ሰብ ኮነ። ሰብ ኮይኑ ድማ ብዘበን ጴንጤናዊ ጲላጦስ ምእንታና ንሕመመ። ጸሎተ ቡራኬ። ብቕንእቲ ሃይማኖት ሓልዎም፣ ብኹሉ ዘመን ህይወቶም ብቕንዕቲ ሃይማኖት ብምስጋናን ብኽብርን ሓልዎም። ካብ ኩሉ ሕልናን ካብ ኩሉ ልቦናን ልዕል ኣብ ዝበለት ፍቕርን ሰላምን ኣንብሮም። ኣምላኽ ብዝወለደት ኣደ ኩልና ቅድስቲ ንጽህቲ ማርያም ምእንታና ብእትገብሮ ጸሎትን ልማኖን ብኣርባዕቲኦም ዓበይቲ ብርሃናውያን ሚካኤልን ገብርኤልን ሩፋኤልን ሱርያልን ስጋ ብዘይብሎም ኣርባዕተ እንስሳን 24 ካህናተ ሰማይን ዝኽሪ ስሞም ልዑል ብዝበለ ብቅዱሳን ኣቦታትና ኣርእስተ ኣበው ኣብርሃምን ይስሐቅን ያዕቆብን ብዮሃንስ መጥምቅ እውን ብ14,004,000 ቅዱሳን ህፃናትን ብቅዱሳን ኣቦታትና ሊቃውንቲ ሃዋርያትን ብቅዱስ ማርቆስ ሃዋርያን ሰማዕትን ወንጌላውን ብ72 ኣርድእትን ብ500 ብጾትን ሃይማኖቶም ቅኑዕ ብዝኾነ ብ318 ሊቃውንትን ብሰለስተ መንእሰይ ኣናንያን ኣዛርያን ሚሳኤልን ብሸውዓተ ቅዱሳን መንእሰይን ብቅዱስ እስጢፋኖስ ሊቀ ዲያቆናት ቀዳማይ ሰማዕትን ብቅዱስ ጊዮርጊስን ብቅዱስ ቴዎድሮስን እውን ብቅዱስ በናልዲሌዎስን ብቅዱስ መርቆሬዎስን ብቅዱስ ማማስን ብቅዱስ ኣቦሊን ብቅዱስ ፊላታዎስን ብቅዱስ ኣባዲርን ብቅዱስ ገላውዲዮስን ብቅዱስ ፋሲለደስን ብቅዱስ ፊቂጦርን ብቅዱስ ሚናስን ብቅዱስ ጭርቆስን በዲኡ ኢየሉጣን ብኹሎም ሰማዕታትን ሓያል ተጋዳሊ ናይ ወልድ ዋህድ ሰማዕት ብዝኾነ ብኣባ ኖብ ድንግልን በቲ ዓብዪ ኣቦን ጻድቕን ዝኾነ ኣባ እንጦንስን በቦና ኣባ ጳውልን በቦታትና ቅዱሳን ሰለስተ መቃርሳትን በቦና ኣባ ዮሃንስ ሓጺርን ጻድቕን ብጻድቕ ኣባ ቡላ በቦና ኣባ ብሶይን በቦና ኣባ ኣሞንን በቦና ኣባ ዮሃንስ ከማን በቦና ኣባ ጴንጤሌዎንን በቦና ኣባ ሲኖዳን በቦና ኣባ በስኑዳን በቦና ኣባ ለትጹንን በቦና ኣባ ጳኩሚስን በቦና ኣባ ኣቡከረዝንን በቦና ኣባ በርሱማን በቦታትና ቅዱሳን ሮማውያን መክሲሞስን ደማቴዎስን ብጽኑዕን ቅዱስን ኣባ ሙሴን ብ49 ሰማዕታትን ብኹሎም ለበስቲ መስቀል ተቐበልቲ መከራን ጻድቃንን ብመልኣኽ እዛ ብርኽቲ ዕለት እዚኣን በረኸቶምን ጸጋ ረድኤቶምን ምሕረት ዘለዎ ልማኖኦምን ኩሉ ሳዕ ምሳይን ምስ ኩልኹምን ይኹን። ኣሜን። ኣሜን። ጸሎተ ብረች። ኦ ስሉስ ቅዱስ ኣብ ወልድ መንፈስ ቅዱስ ፍቁራን ክርስትያን ዝኾኑ ህዝብኻ ብበረኸት ሰማያውያንን ምድራውያንን ባረኽ። ጸጋ መንፈስ ቅዱስ ናባና ለኣኽ። ኣሜን። ናይ ቅድስቲ ቤተ ክርስቲያን ኣፍ ደጌታት ብምሕረትን ብእምነትን ከም ዝረሓዋ ግበረልና። እምነት ኣሜን። ቅድስቲ ስላሴኻ ክሳዕ መወዳእታ እስትንፋስ ፈጽመልና። ኣሜን። ኦ ጎይታ ኢየሱስ ክርስቶስ ንዝሓመሙ ህዝብኻ ብጽሓዮም እሞ ፈውሶም። ኣሜን። መገሻ ንዝኸዱ ኣቦታትናን ኣዴታትናን ኣሕዋትናን ኣሓትናን ብቕኑዕ መንገዲ ምርሓዮም እሞ ብሰላምን ብጥዕናን ነናብ ቦትኦም ምለሶም። ኣሜን። ንፋሳት ሰማይን ዝናማትን ባርኽ፣ ከም መጠን ጸጋኻ ናይዛ ዓመት እዚኣ ፍረ ምድርኻ እውን ባርኽ። ኣሜን። ኣብ ገጽ ምድርኻ ዘወትር ሓጎስን ተድላን ግበረልና። ሰላምካ ኣጽንዓልና፣ ኩሉ ግዜ ንኣና ሰናይ ነገር ክሓስቡ ልቢ ነገስታት መራሕቲ ሃገርን ምለስ። ኩሉ ሳዕ ኣብ ቅድስቲ ቤተ ክርስቲያንካ ንዝእከቡ ሊቃውንቲ ቤተ ክርስቲያን ሰላም ሃብ። ኦ ኣምላኽና፣ ንነፍሲ ወከፍ በብስሞም ኣብ ቅድሚ ሓያላት ዝኾኑ ሰላምካ ኣብዝሓሎም። ብቕኑዕ ሃይማኖት ንዝሞቱን ዝዓረፉን ነብሳት ኣቦታትናን ኣዴታትናን ኣሕዋትናን ኣሓትናን ኣዕርፍ። ክርስቶስ ኣምላኽና ኣብ ኢየሩሳሌም ሰማያዊት ዋግኦም ክኸፍሎም ብዕጣን ብቁርባን ብወይኒ መብራህቲ ብዘይትን መብራህትን መጋረጃ መጻሕፍትን ምንባባትን ብኣቑሑ ቤተ ክርስቲያን ንዝሓለዩ ህዝብኻ ባረኽ። ኦ ክርስቶስ ኣምላኽና፣ ምሕረት ንምርካብ ኣብዚ ምሳና ተኣኪቦም ንዘለዉ ኩሎም ራህርሃሎም። ኣብ ቅድሚ ፍርህን መደንገጽን መንበርካ ምጽዋት ንዘቕርቡልካ ኩሎም ተቐበለሎም። ዝተጨነቐ ሰብ ነብሲ ኩላ ኣሐጉስ። ብጽኑዕ ማእሰርቲ ንተኣስሩ፣ ናብ ስደትን ኣብ ምርኮን ንዘለዉን ብመሪር መግዛእቲ ንተታሕዙን፣ ኦ ኣምላኽና፣ ብምሕረትካ ኣድሕኖም። ኦ መምህርና ኢየሱስ ክርስቶስ፣ ናባኻ ብንጽልየሉ ግዜ ክንዝክሮም ንዝኣዘዙና ኩሎም ኣብ ሰማያዊት መንግስትኻ ዘክሮም። ንዓይ ንሓጢኣተኛ ባርያኻ እውን ዘክረኒ። ኦ ጎይታ፣ ህዝብኻ ኣድሕን፣ ርስትኻ ባርኽ፣ ንዘለኣለም ሓልዎምን ጓስዮምን። ኣሜን። ኣብ ኢየሱስ ክርስቶስ ዝሓበርኩምን ኣብዚ ዝተኣከብኩምን ኣሕዋተይ፣ ነቲ ኣይሁድ ብግዜ ፋሲካ ጸጋኦም ብቕንኣት ኣሕሊፎም ንኽህብዎ ጐይታ ናብ ተቐበሎ መከራ፣ ኮነን መውጋእቱን ምፍሳስ ደሙን ሞትን ብምሕሳብ ኢኹም ተኣኪብኩም ዘለኹም። ስለዚ ድማ እግዚኣብሔር ዝኻንኩምን ኢኹም ተኣኪብኩም ዘለኹም። ስለዚ እግዚኣብሔር ድኻምኩምን መዝሙርኩምን ጸሎትኩምን ስግደትኩምን ይቀበለልኩም። ብሕልና ስጋን ብሕልና መንፈስን እትምነይዎ ሰናይ ኩሉ ብፍቓዱ ይፈጽመልኩም። ተስፋ ትንሳኤኡ ይሃብኩም። ድምፂ ታሕጓስ የስምዕኩም። ኣሜን። ብሳህሉን ብምሕረቱን ይኽደንኩም። ኣሜን። ንደቀ መዛሙርቱ ብጸጋኡ ከም ዝበጽሖም ንኣኻትኩም እውን ብመጎሱ ይብጻሕኩም። ኣሜን። ኣብ ሓጢኣት ከይትወድቁ ይደግፍኩም። ኣሜን። ኣብ ሓዘን የጽንዕኩም። ኣሜን። ኣብ ድኻም የበርትዕኩም። ኣሜን። ንዓኻትኩም ንምግልጋል ውፉይ ዝኾንኩ ንዓይ ንሓውኹም ምስ ኩሎም ኣብ ርሑቕን ኣብ ቀረባን ኮይኖም ኣብ ጸሎትኩም ዝተማሕጸኑና ኣሕዋትና ጐይታና ብስደት ብዝመጸሉ ሰዓት ምሳኻትኩም ይጸንብሮም። ኣብ የማኑ የቑምኩም፣ ኣብ ናይ ታሕጓስ ቤቱ የእትኹም ንዘለኣለም ዓለም ኣሜን። ምእንቲ ስጋኡን ደሙን ናይ ክርስቶስ ይኹን ኣሜን። ሓጢኣት ዝድምስስ ናይ እግዚኣብሔር ገንሸል ምእንታና መከራ ተቐቢሉ ኣብ ኣርዑት ሓጢኣት ሓራ ኣውፂእና፣ ካብ ኢድ ሰይጣንን መንዚዕናን በቲ ክቡር ደሙን መድሓኒት ዝኾነ መስቀሉን ፈዊስና። ኦ ጐይታ፣ ድኻምናን ጸሎትናን ተቐበለልናን ንሓይሊ ጸላኢና ዲያብሎስ ብእግርና ከም እንረግጽ ግበረና። እቲ ወትሩ ዝጻብኣና ክፉእ መጻወድያታቱ ኣርሕቐልና። ነዛ ሰሙን እዚኣ ኸኣ ብሰላምን ብድሓንን ብፍቕርን ብሓድነትን ኣፈጽመና። ብናይ እግዝእትነ ማርያም ጸሎትን ብናይ ቅዱሳን ሰማዕታት ኣማላድነትን ቅድስቲ ብርሃነ ትንሳኤኻ ብፍስሃን ብደስታን ኣርእየና። ኣሜን። ኣሜን። ራእይ 12 ኣቡነ ዘበሰማያት 41 ኪዳነ ላሶን ነብጽሖ ኮፍ ኢልና። ብዕለት ዓርቢ ዝንበብ ዝጽለ መሓሪ ኣምላኽ መሓረና፣ ይቕረ በሃሊ ኣምላኽ እቕረ በለልና፣ ጸሎትና ስግዳና ድማ ኣምላኽና ተቐበለልና። ንስኻ ትሪኦ ብርሃነ ትንሳኤኻ ድማ ብደሓነ ሰላም ኣብጽሓና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ እንተ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት መግብና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣምሳናን ድገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። እዝትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ጸጋ እግዚኣብሔር ምሳኺ እዩ። ፍስሕቲ ደስ በልኪ፣ ሓጢኣትና ኣስተስርይልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ዕለት ዓርቢ ዝንበብ ዝጽለ ናይ ኣዴና ቅድስቲ ድንግል ማርያም ወላዲተ ኣምላኽ ምስጋና። ኦ ማርያም ድንግል ወላዲተ ኣምላኽ፣ ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ምኽንያቱ ብዘይ ገለ ርኽሰት ፀሓይ ጽድቂ ጎይታ ካባኺ ተወሊዱልና እዩ። ፈጣሪና ስለ ዝኾነ ኸኣ ኣብ ትሕቲ ክንፊ ረድኤቱ ኣቕሪብና እዩ። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ብቐሽ ተስፋ። ኦ እግዝእትነ ማርያም ወላዲተ ኣምላኽ፣ ንስኺ ኣደ ብርሃን ስለ ዝኾንኪ፣ ንዓኺ ንበይንኺ ብውዳሴን ብምስጋናን ነዕብየክን ነኽብረክን ኣሎና። ንስኺ ካብ ሰማይ እትዓብዪ፣ ካብ ምድሪ እውን እትኸብሪ ብርኽቲ ኣደ ኢኺ። ከምኡ እውን ልዕሊ ኩሉ ሕሊና ኢኺ። ንዓኺ ዝመሳሰል ብዛዕባ ዕብየትክን ክብርኽን ከዘንቱ ዝኽእል መን እዩ? ኦ ማርያም፣ መላእኽቲ የኽብሩኺ፣ ሱራፌል ከኣ ይውድሱኺ። እቲ ኣብ ልዕሊ ሱራፌልን ኪሩቤልን ዝነብር ጐይታ መጺኡ ኣብ ከርስኺ ሓዲሩ እዩ። ንሱ መፍቀር ሰብ ስለ ዝኾነ ናብኡ ኣቕረበና። ናትና ሞት ሓጢኣትና ኣብ ነብሱ ጽዒኑ ናቱ ህይወት ሃበና። ስለዚ ክብርን ምስጋናን ናቱ እዩ እሞ ቅድስቲ ድንግል ለምንልና። ቅድስቲ ድንግል ለምንልና። ግበር ሰዓ። ያ፣ ነምበር 3። ኦ ማርያም። ኦ ማርያም፣ ንስኺ ብርኽቲ ኢኺ፣ ፍረ ከርስኺ ከኣ ብሩኽ እዩ። ኦ ድንግል ወላዲት ኣምላክ፣ ሓበን ብመክሒት ናይ ድንግል እቲ ቅድሚ ዓለም ዝነበረ ኣባኺ ሓደረ፣ ዘመኑ ዘይቁጸር ኣምላክ ካባኺ ተወልደ፣ ስጋና ተዋሃደ፣ ቅዱስ መንፈሱ ከኣ ሃበና፣ ብብዝሒ ምሕረቱ ከኣ መስዩ ማዕረ ገበረና። ኦ ማርያም፣ ንስኺ ካብተን ብዙሕ ክብርን ጸጋን ዝተዋህበን ብዙሓት ኣንስቲ ትበልጺ። ኣንቲ ወላዲት ኣምላክ፣ መንፈሳዊት ሃገር ልዑል እግዚኣብሔር ኣባኺ ዝሓደረ፣ ኣብ ልዕሊ ኪሩቤልን ሱራፌልን ዝቕመጥ ጐይታ ኣብ ሓቀፍክዮ። እቲ ንኹሉ ፍጥረት ብብዝሒ ምሕረቱ ዝምግብ ኣምላክ ኣጥባትኪ ሒዙ ጸባ ጠበወን። ንሱ ኣምላኽናን ናይ ኩሉ መድሓንን እዩ። ንዘለኣለም ኸኣ ሓላዊና እዩ። ንሱ ዘፈጠረና ክሰግደሉን ከመስግኖን እዩ እሞ፣ ቅድስት ድንግል ለምንልና። ቅድስት ድንግል ለምንልና። ኦ ድንግል ናይ ጥዑም ሽታ መቐመጢት፣ መፈልፈሊት ማት ሕያውነት እያ። ፍረ ኸርሳ ንኹሉ ዓለም ኣድሓነ። ካባና ኸኣ መርገም ኣጥፍኣልና። ብመስቀሉን ብቅድስቲ ትንሳኤኡን ኣብ ማእከልና ሰላም ገበረ። ንኣዳም ድማ ከም ብሓድሽ ናብ ገነት መለሶ። ስለዚ ቅድስቲ ድንግል ለምንልና። ቅድስት ድንግል ለምንልና። ድንግል ማርያም ንጽህትን እምንትን ወላዲት ኣምላኽ እያ። ንደቂ ሰብ ለማኒት ምሕረት፣ ሓጢኣትና ይቕረ ክብለልና ናብ ክርስቶስ ወድኺ ቅድስት ድንግል ለምንልና። ቅድስት ድንግል ለምንልና። ኣቡነ ሳሙኤል፣ ኣቡነ ሳሙኤል። ድንግል ማርያም ኣብ ቤተ መቕደስ ኮይና ብዘይካቲ ብኽብሪ "ኦ ቅድስቲ ድንግል ሰላም ንዓኺ ይኹን" እናበለ ዘብሰረኒ መልኣኽ እንተዘይኮይኑ፣ ካልእ ዋላ ሓንቲ ዝፈልጦ ከም ዘይብለይ እግዚኣብሔር ይፈልጥ እዩ እናበለት ጨርሐት። ዘይጽወር ጼርኪ፣ ዘይውሰን ወሲንኪ፣ ነቲ ዋላ ሓደ እኳ ክውስኖ ዘይኽእል ኣምላኽ። በዚ ምኽንያት እዚ ኦ ምልእተ ጸጋ፣ ብብዙሕ ክብሪ ውዳሴኺ ይበዝሕ። ንስኺ ንቓል ኣብ መሕደሪት ኮንኪ ኢኺ። ንስኺ ንምእመናን ክርስትያን እትእክቢ መጋረጃ ኢኺ። ንስሉስ ቅዱስ ስግደት እተስተምህርሎም ንስኺ ኢኺ። እታ ሙሴ ዝረኣያ ዓንዲ ሓዊ ዝተሸከምኪ ንስኺ ኢኺ። እቲ ዓንዲ ሓዊ ዝተባህለ ድማ ወዲ እግዚኣብሔር ኢየሱስ ክርስቶስ መጺኡ ኣብ ከርስኺ ዝሓደረ እዩ። ንፈጣሪ ሰማያትን ምድርን ታቦት ወይ ከዓ መሕደሪት ኮንኪ ኣብ ከርስኺ 9 ወርሒ ተሸከምክዮ። ንስኺ ነቲ ሰማያትን ምድርን ዘይኽእልዎ ንምውሳኑ እምንቲ ኾንኪ፣ ካብ ምድሪ ናብ ሰማይ መደያይቦ መሳልል ኮንኪ፣ ብርሃንኪ ካብ ብርሃን ፀሓይ ይበልጽ። ንስኺ እቶም ቅዱሳን ሰባት ብሓጎስን ብደስታን ዝረኣይዎ ብሩህ ኮኾብ ካባኺ ዝወፀ ምብራቕኺ። ኣብ ሄዋን ብሕማምን ብጻዕርን ክትወልድ ፈሪዱ ዝነበረ ንስኺ ማርያም ግና ኦ ምልእተ ጸጋ ተሓጎሲ ዝብል ቃል ሰማዕኪ። ቃል እዚ ኸዓ ናይ ኩሉ ፍጥረት ገዛኢ ዝኾነ ንጉስ ወለድክልና። መሓርን መፍቀሪ ሰብን ስለ ዝኾነ ኸዓ መጺኡ ኣድሓነና። ምእንቲ እዚ ከም ገብርኤል መልኣኽ ኮይንና ማርያም ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ እናበልና ንውድሰኪ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ እሞ ተሓጎሲ፣ ደስ ይበልኪ። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ብዕለት ቀዳመይቲ ሰንበት ዝንበብ ዝጽለ ናይ ኣዴና ቅድስቲ ድንግል ማርያም ወላዲተ ኣምላኽ ምስጋና። ንጽህነትን ብርህትን ብኹሉ ቅድስትን ዝኾነት ድንግል ማርያም ንጎይታ ኣብ ግናዕ ኣእዳዋ ዝሓቖፈቶ ኩሉ ፍጥረት ከኣ ምስኣ ይሕጉሱ። ብዓቢ ድምፂ ቅድስቲ ድንግል ለምንልና እናበሉ ዝልምኑኺ ኢኺ እሞ ቅድስቲ ድንግል ለምንልና። ቅድስቲ ድንግል ለምንልና። ዶክተር ጽጋ ናባኹም። ኣበይ ዶክተር ናባኹም። ኦ ምልእተ ጸጋ ተሓጎሲ፣ ካብ እግዚኣብሔር ሞገስ ዝረኸብኪ ተሓጎሲ። እግዚኣብሔር ምሳኺ እዩ እሞ ተሓጎሲ። ኦ ግርምቲ ድንግል ዕቤትኪ ዕጹብ እዩ እናበልና ነመስግን። ምስ ገብርኤል መልኣኽ ኮይንና ፍስሓ ነቕርበልኪ። ምኽንያቱ ድሕነት ወገንና ካብ ከርስኺ ስለ ዝተረኽበ ፍረ ኮይኑ እዩ። ናብ እግዚኣብሔር ኣቦ ኸዓ ኣቕሪቡና እዩ። ቅድስት ድንግል ለምንልና። ቅድስት ድንግል ለምንልና። ንስኺ ካብ ዘርኢ ዳዊት ዝተረኸብኪ 3 ርኽሰት ዘይብሉ ንጹህ ቤተ ኩብካብ ስለ ትመስሊ መንፈስ ቅዱስ ኣባኺ ሓደረ። ሓይሊ ልዑል እውን ኣጽለለኪ። ኦ ማርያም ብሓቂ ንዘለኣለም ንዝነብር ቃል ወልድ ኣብ ወለድክልና። ንሱ ድማ መጺኡ ካብ ሓጢኣት ኣድሒኑና እዩ። ቅድስቲ ድንግል ለምንልና። ቅድስቲ ድንግል ለምንልና። 4። 4። ብስም ኣብን ወልድን መንፈስ ቅዱስ። ንስኺ ካብ ዘርኢ ዳዊት ዝተረኸብኪ ዘመድ ኢኺ። ብስጋ ኸዓ ንመድሃኒና ኢየሱስ ክርስቶስ ወሊድክልና። ንሱ ኸዓ ቅድሚ ዓለም ዝነበረ ሓደ በይኑ ናይ ኣብ ቃል እዩ። ስልጣኑ ሰዊሩ መልክዕ ካባኺ መልክዕ ባሪኡ ለበሰ። ስለ ዝለበሰ ኦ ቅድስቲ ድንግል ለምንልና። ቅድስቲ ድንግል ለምንልና። ሓሙሸይቲ እያ። እወ። ኦ ወላዲተ ኣምላኽ፣ ኣብ ልዕሊ ኩሉ፣ ኣብ ልዕሊ ምድሪ ዘላ ካልኣይቲ ሰማይ ኮንኪ፣ ፀሓይ ጽድቂ ጎይታ ብዘይ ርኽሰት ካባኺ ተወሊድልና። ከምቲ ትንቢት ነቢያት ከዓ ብዘይ ዝርኢ ሰብኣይ ብዘይ ጉድለትን ወሊድክዮ ኢኺ። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ቅድስቲ ቅዱሳን ዝተሰመኺ ማሕደር ንስኺ ኢኺ። ኣብ ውሽጣ ኩለንትናኡ ብወርቂ ዝተለበጠ ታቦት ዘሎኪ፣ ከምኡ እውን ናይ ኪዳን ጽላትን ሕቡእ መና ዝሓዘት መሶብ ወርቅን ዘሎኪ ኢኺ። ንሱ ኸኣ መጺኡ ኣብ ድንግል ማርያም ዝሓደረ ወዲ እግዚኣብሔር እዩ። ቃል ኣብ ብዘይ ርኽሰት ኣብኣ ሰብ ኮነ። ነቲ ምስጋና ዝመልኦ ንጉስ ኣብዚ ዓለም ወለደቶ። መጺኡ ኸኣ ኣድሓነና። ኣደ ነባቢ በጊዕ ዝተሰመኺ ማርያም ክትሕጎሲ ንበሪ። ንዘለኣለም ነባሪ ዝኾነ ወዲ ኣብ መጺኡ ካብ ሓጢኣትና ኣድሒኑና እዩ። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ኣደ ንጉስ ክርስቶስ ዝተሰመኺ፣ ንዕኡ ምስ ወለድኪ ኸኣ ብድንግልና ነበርኪ። ብኽንገር ዘይከኣል ምስጢር ነማኑኤል ወሊድክዮ። ስለዚ ንሱ እውን ብዘይ ጉድለት ጥፍኣት ሓይሉኪ እዩ። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ኦ ብርኽቲ ንጽህቲ ኣዳራሽ ሸሞንተ። እንሆ። ሸሞንተ። ሸሞንተ። እግዚኣብሔር ኣብ ልዕሊኡ ተቐሚጡ ከሎ ያዕቆብ ዝረኣያ መሳልል ንስኺ ኢኺ። ብኹሉ ክፍለጥ ወይ ክምርመር ዘይክእል ኣምላኽ ኣብ ከርስኺ ብድንግልና ጸርክዮ ኢኺ። ስለዚ ምእንቲ ድሕነትና ክብል ካባኺ ዝተወልደ ጎይታና ኢየሱስ ክርስቶስ ኣማላዲት ኮንክና ኢኺ። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ኦ ብርኽቲ ንጽህቲ ኣዳራሽ እንሆ ጎይታ። ኦ ብርኽቲ ንጽህቲ ኣዳራሽ፣ እንሆ ጎይታ ብብዝሒ ምሕረቱ ንዝፈጠሮ ኩሉ ዓለም ንኸድሕን ካባኺ ተወልደ። ንዕኡ ድማ ነመስግኖን ንውድሶን። ንሱ ሕያዋይን መፍቀር ሰብን እዩ። ቅድስቲ ድንግል ተለመንና። ቅድስቲ ድንግል ለምንልና። ኦ ምልእተ ጸጋ፣ ርኽሰት ዘይብልኪ ድንግል፣ ተሓጎሲ፣ ደስ ይበልኪ። ክብርቲ ኩሉ ዓለም ዝኾንኪ፣ ጽርይቲ ብርለ፣ ዘይትጠፍእ ብርሃን፣ ዘይትፈርስ መቕደስ፣ ዘይትቕንቅን በትሪ ሃይማኖት፣ ምርኩስ ቅዱሳን ኢኺ። ናብቲ መድሓኒና ዝኾነ ህያዋን ወድኺ ለምንልና፣ ምእንቲ ክምሕረና፣ ይቕረ ክብለልና፣ ሓጢኣትና እውን ክሰርየልና፣ ቅድስቲ ድንግል ለምንልና። ቅድስቲ ድንግል ለምንልና። መሓረ ኣምላኽ መሓረና፣ ይቕረ በሃሊ ኣምላኽ ይቕረ በለልና፣ በረኸት ኣዴና ቅድስቲ ድንግል ማርያም ክፈለና፣ ጾምና፣ ጸሎትና፣ ስግዳና ተቐበለልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት ምግብና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ፣ ፍስሕቲ ደስ በልኪ። ሓጢኣትና ሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ሃሌሉያ። ሃሌሉያ። ስብሐት ለአብ። ስብሐት ለአብ። ወወልድ ወመንፈስ ቅዱስ። ወወልድ ወመንፈስ ቅዱስ። በወንጌል። በወንጌል። ለዘመሃረነ። ለዘመሃረነ። በኦሪት። በኦሪት። ወበነቢያት። ወበነቢያት። ለዘናዘዘነ በከመ መሃረነ። ለዘናዘዘነ በከመ መሃረነ። እግዚእነ። እግዚእነ። ስብሐት። ስብሐት። ለእግዚአብሔር። ለእግዚአብሔር። ከመ ናምልኮ ለዘፈጠረነ። ከመ ናምልኮ ለዘፈጠረነ። ሃሌሉያ። ስብሐት ለአብ። ወወልድ ወመንፈስ ቅዱስ በወንጌል ዘመሃረነ በኦሪት ወበነቢያት ለዘአዘዘነ በከመ መሐረነ እግዚእነ ስብሐት ለእግዚአብሔር ከመ ናምልኮ ለዘፈጠረነ። ለከ ኃይል ክብር ወስብሐት ወዘእስከ ለዓለም። ለከ ኃይል ክብር ወስብሐት ወዘእስከ ለዓለም። አማኑኤል አምላክየ ለከ ኃይል ክብር ወስብሐት ወዘእስከ ለዓለም። አማኑኤል አምላክየ ለከ ኃይል ክብር ወስብሐት ወዘእስከ ለዓለም ዓለም። ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወዘእስከ ለዓለም። ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወዘእስከ ለዓለም ዓለም። ኃይልየ ኃይልየ ወጸወንየ ውእቱ እግዚእ ወጸወንየ ውእቱ እግዚእ እስመ ኮንከኒ ረዳእየ እስመ ኮንከኒ ረዳእየ። ባኮቴ እብል ባኮቴ አቡነ አቡነ ዘበሰማያት ይትቀደስ ስምከ ዘበሰማያት ይትቀደስ ስምከ ትምጻእ መንግሥትከ ትምጻእ መንግሥትከ ወይኩን ፈቃድከ ወይኩን ፈቃድከ በከመ በሰማይ ከማሁ በምድር በከመ በሰማይ ከማሁ በምድር ሲሳየነ ሲሳየነ ዘለለ ዕለትነ ሀበነ ዮም ዘለለ ዕለትነ ሀበነ ዮም ኅድግ ለነ ኅድግ ለነ አበሳነ ወጌጋየነ አበሳነ ወጌጋየነ ከመ ንሕነኒ ንኅድግ ከመ ንሕነኒ ንኅድግ ለዘአበሰ ለነ ለዘአበሰ ለነ ኢታብአነ እግዚኦ ኢታብአነ እግዚኦ ውስተ መንሱት ውስተ መንሱት አላ አድኅነነ አላ አድኅነነ ወባልሐነ ወባልሐነ እምኵሉ እኩይ እምኵሉ እኩይ እስመ ዚአከ እስመ ዚአከ ይእቲ መንግሥት ይእቲ መንግሥት ኃይል ወስብሐት ኃይል ወስብሐት ለዓለመ ዓለም ለዓለመ ዓለም። ለከ ኃይል ክብር ወስብሐት ወዘእስከ ለዓለም። ለከ ኃይል ክብር ወስብሐት ወዘእስከ ለዓለም። አማኑኤል አምላክየ ለከ ኃይል ክብር ወስብሐት ወዘእስከ ለዓለም። አማኑኤል አምላክየ ለከ ኃይል ክብር ወስብሐት ወዘእስከ ለዓለም። ኢየሱስ ክርስቶስ ለከ ኃይል ክብር ወስብሐት ወዘእስከ ለዓለም። ኢየሱስ ክርስቶስ ለከ ኃይል ክብር ወስብሐት ወዘእስከ ለዓለም። ኃይልየ ወጸወንየ ውእቱ እግዚእ ወጸወንየ ውእቱ እግዚእ እግዚእ። ኮንካኒ ረዳእየ። እስመ ኮንካኒ ረዳእየ። ብልበ ኣኰትየ። ብልበ ኣኰትየ። ኣቡነ። ኣቡነ። ሰማያት ይትቀደስ ስምከ። ዘበሰማያት ይትቀደስ ስምከ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ ከማሁ በምድር። በከመ በሰማይ ከማሁ በምድር። ሲሳየነ። ሲሳየነ። ዘለለ ዕለትነ ሀበነ ዮም። ዘለለ ዕለትነ ሀበነ ዮም። ኅድግ ለነ። ኅድግ ለነ። አበሳነ ወጌጋየነ። አበሳነ ወጌጋየነ። ከመ ንሕነኒ ንኅድግ። ከመ ንሕነኒ ንኅድግ። ለዘአበሰ ለነ። ለዘአበሰ ለነ። ኢታብአነ እግዚኦ ውስተ መንሱት። ኢታብአነ እግዚኦ ውስተ መንሱት። አላ አድኅነነ። አላ አድኅነነ። ወባልሐነ። ወባልሐነ። እምኵሉ እኩይ። እምኵሉ እኩይ። እስመ ዚአከ። እስመ ዚአከ። ይእቲ መንግሥት። ይእቲ መንግሥት። ኃይል ወስብሐት። ኃይል ወስብሐት። ለዓለመ ዓለም። ለዓለመ ዓለም። ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። አማኑኤል አምላክየ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። አማኑኤል አምላክየ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። ኃይልየ። ኃይልየ። ወጸወንየ ውእቱ እግዚእ። ወጸወንየ ውእቱ እግዚእ። እስመ ኮንከኒ ረዳእየ። እስመ ኮንከኒ ረዳእየ። እብል በአኮቴትየ። እብል በአኮቴትየ። አቡነ። አቡነ። ዘበሰማያት ይትቀደስ ስምከ። ዘበሰማያት ይትቀደስ ስምከ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ ከማሁ በምድር። በከመ በሰማይ ከማሁ በምድር። ሲሳየነ። ሲሳየነ። ዘለለ ዕለትነ ሀበነ ዮም። ዘለለ ዕለትነ ሀበነ ዮም። ኅድግ ለነ። ኅድግ ለነ። አበሳነ ወጌጋየነ። አበሳነ ወጌጋየነ። ከመ ንሕነኒ ንኅድግ። ከመ ንሕነኒ ንኅድግ። ለዘአበሰ ለነ። ለዘአበሰ ለነ። ኢታብአነ እግዚኦ። ኢታብአነ እግዚኦ። ውስተ መንሱት። ውስተ መንሱት። አላ አድኅነነ። አላ አድኅነነ። ወባልሐነ። ወባልሐነ። እምኵሉ እኩይ። እኩይ። እምኩሉ እኩይ። እስመ ዚአከ። እስመ ዚአከ። ይእቲ መንግሥት። ይእቲ መንግሥት። ኃይል ወስብሐት። ኃይል ወስብሐት። ለዓለመ ዓለም። ለዓለመ ዓለም። ለከ ኃይል ክብር ወስብሐት ወዘእስከ ለዓለም። ለከ ኃይል ክብር ወስብሐት ወዘእስከ ለዓለም። አማኑኤል አምላክየ ለከ ኃይል ክብር ወስብሐት ወዘእስከ ለዓለም። አማኑኤል አምላክየ ለከ ኃይል ክብር ወስብሐት ወዘእስከ ለዓለም። ኢየሱስ ክርስቶስ ለከ ኃይል ክብር ወስብሐት ወዘእስከ ለዓለም። ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወዘእስከ ለዓለም። ኃይልየ ወጸወንየ ውእቱ እግዚእ። ወጸወንየ ውእቱ እግዚእ። እስመ ኮንከኒ ረዳእየ። እብል በአኰቴት። እብል በአኰቴት። አቡነ ዘበሰማያት ይትቀደስ ስምከ። ዘበሰማያት ይትቀደስ ስምከ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ ከማሁ በምድር። በከመ በሰማይ ከማሁ በምድር። ሲሳየነ። ሲሳየነ። ዘለለ ዕለትነ ሀበነ ዮም። ዘለለ ዕለትነ ሀበነ ዮም። ኅድግ ለነ። ኅድግ ለነ። አበሳነ ወጌጋየነ። አበሳነ ወጌጋየነ። ከመ ንሕነኒ ንኅድግ ለዘአበሰ ለነ። ለዘአበሰ ለነ። ኢታብአነ እግዚኦ ውስተ መንሱት። ኢታብአነ እግዚኦ ውስተ መንሱት። አላ አድኅነነ። አላ አድኅነነ። ወባልሐነ። ወባልሐነ። እምኩሉ እኩይ። እምኩሉ እኩይ። እስመ ዚአከ ይእቲ መንግሥት። ይእቲ መንግሥት። ኃይል ወስብሐት። ኃይል ወስብሐት። ለዓለመ ዓለም። ለዓለመ ዓለም። ለከ ኃይል ክብር ወስብሐት ወዘእስከ ለዓለመ ዓለም። ለከ ኃይል ክብር ወስብሐት ወዘእስከ ለዓለመ ዓለም። አማኑኤል አምላክየ ለከ ኃይል ክብር ወስብሐት ወዘእስከ ለዓለመ ዓለም። አማኑኤል አምላክየ ለከ ኃይል ክብር ወስብሐት ወዘእስከ ለዓለመ ዓለም። ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወዘእስከ ለዓለመ ዓለም። ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወዘእስከ ለዓለመ ዓለም። ኃይልየ። ኃይልየ። ወጸወንየ ውእቱ እግዚእየ። ወጸወንየ ውእቱ እግዚእየ። እስመ ኮንከኒ ረዳእየ። እስመ ኮንከኒ ረዳእየ። እብል በአኰቴት። እብል በአኰቴት። አቡነ። አቡነ። ዘበሰማያት ይትቀደስ ስምከ። ዘበሰማያት ይትቀደስ ስምከ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ ከማሁ በምድር። በከመ በሰማይ ከማሁ በምድር። ሲሳየነ። ሲሳየነ። ዘለለ ዕለትነ ሀበነ ዮም። ዘለለ ዕለትነ ሀበነ ዮም። ህድግ ለነ። ህድግ ለነ። አበሳነ ወጌጋየነ። አበሳነ ወጌጋየነ። ከመ ንሕነኒ ንኅድግ። ከመ ንሕነኒ ንኅድግ። ለዘአበሰ ለነ። ለዘአበሰ ለነ። ኢታብአነ እግዚኦ። ኢታብአነ እግዚኦ። ውስተ መንሱት። ውስተ መንሱት። አላ አድኅነነ። አላ አድኅነነ። ወባልሐነ። ወባልሐነ። እምኩሉ እኩይ። እምኩሉ እኩይ። እስመ ዚአከ። እስመ ዚአከ። ይእቲ መንግሥት። ይእቲ መንግሥት። ኃይል ወስብሐት። ኃይል ወስብሐት። ለዓለመ ዓለም። ለዓለመ ዓለም። ለከ ኃይል ክብር ወስብሐት ወእስከ ለዓለም። ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። አምላኪየ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። አማኑኤል አምላኪየ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለም። እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለም። ኃይልየ ወጸወንየ ውእቱ እግዚእ። ወጸወንየ ውእቱ እግዚእ። እስመ ኮንከኒ ረዳእየ። እስመ ኮንከኒ ረዳእየ። እብል በአኮቴ። እብል በአኮቴ። አቡነ ዘበሰማያት ይትቀደስ ስምከ። ዘበሰማያት ይትቀደስ ስምከ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ ከማሁ በምድር። በከመ በሰማይ ከማሁ በምድር። ሲሳየነ። ሲሳየነ። ዘለለ ዕለትነ ሀበነ ዮም። ዘለለ ዕለትነ ሀበነ ዮም። ኅድግ ለነ። ኅድግ ለነ። አበሳነ ወጌጋየነ። አበሳነ ወጌጋየነ። ከመ ንሕነኒ ንኅድግ። ከመ ንሕነኒ ንኅድግ። ለዘአበሰ ለነ። ለዘአበሰ ለነ። ኢታብአነ እግዚኦ ውስተ መንሱት። ኢታብአነ እግዚኦ ውስተ መንሱት። አላ አድኅነነ። አላ አድኅነነ። ወባልሐነ። ወባልሐነ። እምኩሉ እኩይ። እምኩሉ እኩይ። ዚአከ። እስመ ዚአከ። ይእቲ መንግሥት። ይእቲ መንግሥት። ኃይል ወስብሐት። ኃይል ወስብሐት። ለዓለመ ዓለም። ለዓለመ ዓለም። ኣምላክ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ኣምላክ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለሥሉስ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለሥሉስ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለማሕየዊ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለማሕየዊ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለእዘዙ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። እዘዙ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለመንግሥቱ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለመንግሥቱ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። በሥልጣኑ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። በሥልጣኑ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። በምኵናኑ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። በምኵናኑ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለኢየሱስ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለኢየሱስ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለክርስቶስ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለክርስቶስ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። በሕማሙ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። በሕማሙ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለአምላክ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለአምላክ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለሥሉስ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለሥሉስ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለማሕየዊ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለማሕየዊ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለእዘዙ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። እዘዙ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለመንግሥቱ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለመንግሥቱ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። በሥልጣኑ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለሥልጣኑ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ምኵናኑ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለምኵናኑ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለኢየሱስ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለኢየሱስ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለክርስቶስ ክርስቶስ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ክርስቶስ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ሕማሙ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ሕማሙ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለአምላክ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለሥሉስ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ማሕየዊ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለእዘዙ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። መንግሥቱ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ሥልጣኑ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ምኵናኑ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ኢየሱስ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ክርስቶስ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ሕማሙ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለከ ይደሉ ኃይል ወለከ ይደሉ ስብሐት ወለከ ይደሉ አኮቴት ኦ እግዚእ ኢየሱስ ክርስቶስ ለዓለመ ዓለም። ለከ ይደሉ ኃይል ወለከ ይደሉ ስብሐት ወለከ ይደሉ አኮቴት ኦ እግዚእ ኢየሱስ ክርስቶስ ለዓለመ ዓለም። ለከ ይደሉ ኃይል ወለከ ይደሉ ስብሐት ወለከ ይደሉ አኮቴት ኦ እግዚእ ኢየሱስ ክርስቶስ ለዓለመ ዓለም። ኦሪት ዘጸኣት ምዕራፍ 32 ካብ ፍቕዲ 7 ክሳብ 15። ሽዑ እግዚኣብሔር ንሙሴ በሎ፣ እዚ ካብ ምድሪ ግብጺ ዘውጻእካዮ ህዝብኻ በዲሉ እዩ እሞ፣ ኪድ ውረድ፣ ካብቲ ዝኣዘዝክዎም መገዲ ብኡ ብኡ ኣግለሱ፣ ምራኽ ፍሲ ገበሩ፣ ሰገድሉ እውን። ሰውኡሉን ከኣ፣ ዎ እስራኤል፣ እቶም ካብ ምድሪ ግብጺ ዘደየብኻ ኣማልኽትኻ እዚኣቶም እዮም ድማ በሉ። እግዚኣብሔር ድማ ንሙሴ፣ እዚ ህዝቢ እዚ እርእዮ ኣለኹ፣ እንሆ ህዝቢ ተሪር ክሳድ እዩ። ሕጂ ኩራይ ኣብኦም ክነድድ እዩ እሞ፣ ክውድኦም ሕደገኒ፣ ንኣኻ ድማ ዓብዪ ህዝቢ ክገብረካ እየ በሎ። ሙሴ ግና ኣብ ቅድሚ እግዚኣብሔር ኣምላኹ ከምዚ ኢሉ ተማህለለ፣ ዎ እግዚኣብሔር፣ ስለምንታይ ኩራኻ ኣብዚ ብዓብዪ ሓይልን ብጽንዕቲ ኢድን ካብ ምድሪ ግብጺ ዘውጻእካዮ ህዝብኻ ይነድድ? ከመይከ ግብጻውያን ኣብ ኣኽራን ክቐትሎም፣ ካብ ግብጺ፣ ካብ ገጽ ምድሪ ኸኣ ከጽንቶም ንመከራ ኣውጽኦም ኢሎም ዝዛረቡ? ካብቲ ነዳዲ ኩራኻ ደኣ ተመለስ፣ ካብቲ ንህዝብኻ ክትገብሮ ዝሓሰብካዮ ክፉእ ድማ ተጠዓስ። ንኣብርሃምን ንይስሐቅን ንእስራኤልን ንኣታቶም ንዘርእኹም ከም ከዋኽብቲ ሰማይ ከብዝሖ እየ፣ እታ እተዛረብካላ ምድሪ ድማ ብዘላ ንዘርእኹም ክህቦ እየ፣ ንዘለኣለም ከኣ ክርስተይዋ እዮም ኢልካ ብርእስኻ ዝመሓልካሎም ንባሮትካ ዘክር። እግዚኣብሔር ድማ ካብቲ ንህዝቡ ክገብሮ ኢሉ ተዛሪብዎ ዝነበረ ክፉእ ተጣዕሰ። ሙሴ ድማ ተመልሰ። ነተን ክልተ ጽላት ምስክር በዝን በትን እተጻሕፋ ብኽልቲኡ ገጸን ጽሑፋት ዝነበራ ጽላት ኣብ ኢዱ ሒዙ ካብ ከረን ወረደ። Wisdom of Solomon, chapter 1, verses 1 through 9. From the book of Wisdom of Solomon, may his blessings be with us. Amen. Love righteous, you who judge on the earth. Think about the Lord in goodness and seek him with sincerity of heart, because he is found by those who do not tempt him, and he is manifest to those who do not disbelieve him. For dishonest reasoning separates people from God, and when his power examines someone, it convicts the undiscerning. For wisdom will not enter the soul that plots evil, nor will it dwell in a body involved in sin. For a holy spirit of discipline flees from deceit and sends away undiscerning reasoning. It will put wrongdoing to shame when it comes near. For wisdom is a spirit that loves mankind, but she will punish a blasphemer because of his words. For God is the witness of his thoughts, the true examiner of his heart, and the hearer of his tongue. Because the Spirit of the Lord fills the world, and he who holds all things together knows what is said. Therefore, no one who speaks unrighteous things will escape notice, nor will justice, when it cross-examines, pass him by. For there shall be a close examination into the deliberations of an ungodly man, and a report of his words will come to the Lord as proof of his lawlessness. ሃይማኖት ኣበው በረኸቶም ምስ ኩልና ይኹን፣ ኣሜን። ነዛ መጥሊሳን እቶም ባህሪ ወልድ ምስ ስግኡ ሓደ ከም ዝኾኑ ቅንዕቲ ሃይማኖት ዘይፈልጡ ዝተጎድኡ በለ። ሓደ ኣካል ሓደ ባህሪ እውን ካብ ኮነ ብዘይምርመር ግብሪ ዝተወልደ ብሓቂ ቃል እግዚኣብሔር እዩ። ስጋና ክወሃድ ከሎ ንነፍሲ ሓዲጉ ስጋ ጥራይ ኣይተዋህደን። ምስቲ እትፈልጥ እትዛረብ ነፍሲ ገንዘቡ ዝኾነ ስጋ ተዋህደ እምበር፣ ሰብ ኮይኑ ካብ ድንግል ማርያም ተወሊዱ ተገልጸ። በዚ ብምውሃዱ ኸኣ ክልተ ኣካል ክልተ ባህሪን ናብ ምዃን ኣይክፈልን እዩ፣ ክልተ ባህሪ እውን ኣይበሃልን እዩ። ብዘይ ምፍልላይ ከም ቀደሙ ስርሑ ሓደ እዩ። ስጋ ዘይወሰደ ኣይኮነን፣ እቲ ስግኡ እውን ብምትሓት ኣይኮነን። ብዘይ ምፍልላይን ብዘይ ምልዋጥን ብዘይ ምኽፋልን ብተዋህዶ ሓቀኛ ስግኡ እዩ ደኣ እምበር፣ ነዚ ዘይኣምን ተጠራጣሪ መናፍቕ ከም ዝኾነ የረድኣና። ካልእ እውን ብምትሕውዋስን ነዚ ዝመስል ካልእ ነገርን የብሉን ንብል። እቲ ተዋህዶ ሓቀኛ ስለ ዝኾነ ተሓዋወሰ ምባል ኣይስምዖን እዩ። ወዲ እግዚኣብሔር ወልድ ዋህድ ነፍስን ስጋን ወሲዱ ሰብ ኮነ ክንብል ከለና፣ በዚ ነገር እዚ እንተኾነ እውን ንሳቶም ከም ዝኣመንዎ ምትሕውዋስ የብሉን። ናይ ባህሪ ቃል ናይ ባህሪ ስጋ ምዃን፣ ባህሪ ስጋ እውን ናብ ባህሪ ቃል ናብ ምዃን ኣይተለወጡን። ክልቲኦም ባህርያት ብዘይምልዋጦም ብዘይምትሕውዋስ ጸኒዖም ይነብሩ ደኣ እምበር፣ ነቲ ኣቐዲምና ዝተዘረብናዮ ንርዳእ ኢና። ሰብ ዝኾነ ናይ ወልድ ዋህድ ኣካሉ ሓደ እዩ ከም ዝበልናዮ፣ ዘይምርመርን ዘይንገርን ተዋህዶኡ ንፈልጥ ኢና። ናይ ሮማ ሊቀ ጳጳስ ኣዮክኒዲዮስ ናብ ናይ ኤላ ኤጲስቆጶስ ሳውሪያኖስ ኣብ ዝለኣኾ ዓቢ መልእኽቲ ደጊሙ ከምዚ ይብል፣ እግዚኣብሔር ካብ ሰማይ ምስ ወረደ፣ ኣብ ማህፀን እመቤትና ቅድስት ድንግል ማርያም ምስ ሓደረ፣ ካብኣ እውን ስጋ ነፍስና ወሲዱ ሰብ ኣብ ዝኾነሉ ግዜ፣ ካብ ሰማይ ስጋ ሒዙ ኣይመጸን። መለኮቱ እውን ካብ ምድሪ ኣይተረኽበን። ንሱስ ቀዳማዊ ኣምላኽ እዩ ደኣ እምበር፣ ንሱ እውን ስጋ ኣብ ማህፀን ድንግል ፈጠረ። ስግኡ ኣብ ምፍጣር እውን ምንም ሓጋዚ ኣይኮነን። ንሱ ባዕሉ ፈጠሮ እምበር፣ ኣብ ኩሉ እቲ ስጋ ዝመርሖ ስራሕ መለኮት ንሓንቲ ሰዓት እኳ ካብኡ ከም ዘይተፈልያ ንኣምን ኢና። ጎይታናን መድሓኒናን ሰብ ኣብ ዝኾነሉ ግዜ ነቲ መለኮት ምስ ስግኡ ብተዋህዶ ሓደ ከም ዝገበረ ንኣምን። መለኮት ምስ ትስብእቲ ድሕሪ ምውሃዱ ብዝኾነ ስራሕ ካብ ሓድነቶም ፈጺሙ ኣይተፈልየን፣ ምፍላይ የብሎምን። ንመለኮት ጥንት ከም ዘይብሉ፣ ድሕሪ ትንሳኤ እውን ከምኡ ንትስብእት ፍጻሜ የብሉን። መለኮት ብዘይምርመር ተዋህዶ ምስ ስጋ ሓደ ኮይኑ ኣብ ድንግል ጸባ ጠበወ። ናይ መለኮት ጥንት ምርካብ ድሕሪ እቲ እግዚኣብሔር ቃል ብኢድ ዮሃንስ ክጥመቕ ናብ ዮርዳኖስ ምስ ከደ እሞ ካብ ሰማይ ናብ ኣብ ቃል ከም ዝተነግረሉ ድሕሪ ዮሃንስ ምስምዑን እዩ ኣይትበል። ከምዚ ኣይኮነን። እቲ ጥንቲ ዘይብሉ ኣብ ማህፀን እመቤትና ቅድስት ድንግል ብዘይብሉ ተዋሃደ ዳ እምበር ኣብ መስቀል ተሰቒሉ ከሎ ንመለኮት ካብ ትስብእቲ ምፍላይ የብሉን። ንሓንቲ ሰዓት ናይ ዓይኒ ስም ዝኸውን ሓድ እኳ መለኮት ኣብ ትስብእቲ ኣይተፈልየን። ኣብ ውሽጢ መቓብር ከሎ እውን መለኮት ካብ ትስብእት ኣይተፈልየን። ካብ እመቤትና ቅድስቲ ድንግል ማርያም ብዝወሰዶ ስጋ ናብ ሰማያት ዓረገ። ማዕረ ኣቦኡ እውን ተቐመጠ። እቲ ቅኑዕ ሃይማኖት እዚ እዩ። ከምዚ ኢሉ ዘይኣምን እንተሎ፣ እታ ሃዋርያት ዝኣከብዋ ቅድስት ቤተ ክርስቲያን ትፈልዮ እያ። ፈጣሪኣ እግዚኣብሔር እውን ይፈልዮ እዩ። ዘብርህ ቀንዴል ናብታ ዓባይ ሃገር ሮማ ሊቀ ጳጳስ ናጢሊስ ከምዚ በለ፣ መድሓኒና ብስጋ ዝገበሮ ተዋህዶ ይኣምን እየ። ከመይ እግዚኣብሔር ቃል ብኣካሉ ብባህሪኡ ጸኒዑ ነይሩ እዩ። ንሰብ ምእንቲ ከሐድሶ ድማ ከይተለወጠ ባህሪኡ ከይገደፈን ሰብ ኮነ። በቲ ካብ እግዚኣብሔር ኣብ ዝተወልዶ ቀዳማይ ልደቱ ወዲ እግዚኣብሔር ኣብ እዩ። ካብ ድንግል ብዝተወለዶ ዳሕራይ ልደቱ ድማ ወዲ ሰብ ኮነ። ንሱ ሓደ ብመለኮት ምስ ኣብ ሓደ ማዕረ ዝኾነ ፍጹም ኣምላኽ እዩ። ንሱ ጥራይ ካብ ድንግል ብዝተወለዶ ልደት ብስጋ ምስ ሰብ ሓደ ዝኾነ ፍጹም ሰብ እዩ። ጎይታና ኢየሱስ ክርስቶስ ካብ ሰማይ ስጋ ሒዙ ከም ዝመጸ ዝዛረብ ወይ ከኣ እቲ ጎይታና ዝተዋህዶ ስጋ ብቕድምና ምንባር ምስ ኣብ ማዕረ እዩ ዝብል እንተሎ ዝተወገዘን ዝተፈልየን ይኹን። ጎይታና ዝተዋህዶ ስጋ ካብ ድንግል ከም ዝተረኽበ ምሳና እውን ሓደ ከም ዝኾነ ዘይኣምን እንተሎ ዝተወገዘን ዝተፈልየን ይኹን። ብዛዕባ ጎይታናን መድሓኒናን ብግብሪ መንፈስ ቅዱስ ካብ ቅድስቲ ድንግል ማርያም ስጋ ወሲዱ ሰብ ስለ ዝኾነ፣ ነቲ ስግኡ ነፍሲ ዘይብሉ ምትሓት እዩ ወይ ዘይዛረብ እዩ ዝብል ሰብ እንተሎ ዝተወገዘን ዝተፈልየን ይኹን። ነቲ ክርስቶስ ብስጋ ምእንታና ሓመመ ዝብል ቃል መጽሓፍ ገዲፍና፣ ብድፍረት ብዛዕባ ጎይታና ኢየሱስ ክርስቶስ ብስጋ ዘይኮነ ብመለኮት ሓመመ ዝብል እንተሎ ዝተወገዘን ዝተፈልየን ይኹን። እዚ መምህር ሶርያ ዝኾነ ኣገልጋሊ እግዚኣብሔር ቅዱስ ኤፍሬም ኣብ መወዳእታ እዚ ድርሳን ንዚ ዳግማይ ከምዚ በለ፣ እግዚኣብሔር ነቶም 10 ቃላት ብኢዱ ዝጸሓፈሎም ክልተ ጽላት ኣብ ደብረ ሲና ሃቦ። ከሳኺ እውን እግዚኣብሔር ቅዱስ ጽላት ፈጠረ፣ እዚ ኸኣ ስግኡ እዩ። ካብ ደብረ ሲና ሓውን ጸልማትን ወጸ። ካሳኺ ኸኣ ሰብ ዝኾነ ኣምላኽ ተረኽበና። ኣብ ደብረ ሲና ኣብ ልዕሊ ኣይሁድ ፍርሕን ረዓድን ተገብረ። ብኣኺ ኸኣ ኣብ ልዕሊ ኣይሁድን ሄሮድስን ዲያብሎስን ሰራዊቱን ስንባደ ተገብረ። ከምኡውን ኣብ ቆስጣንጥንያ ሊቀ ጳጳስ ቅዱስ ኤራቅሊስ ብዛዕባ ነገረ ሃይማኖት ኣብ ዝተዛረበሉ ድርሳኑ ዳግማይ ከምዚ በለ፣ ስጋ ዘይነበሮ ቃል ብዘይልውዋጥ ስጋ ተዋሃደ ጥራይ ጥንቲ ዘይብሉ ብኹሉ ፍጹም ክኸውን ከሎ ብስጋ በብንእሽቶ ዓበየ፣ ብባህሪኡ ሕማም ዘይብሉ ንሱ መከራ ተቐበለ። ሎሚ በቲ ሰብ ዝኾነ ብስጋ መከራ ተቐበለ ደኣ እምበር፣ በቲ ቅድም ዝነበረሉ ባህሪኡ መከራ ኣይተቐበለን። ናይ እዞም መምህራን ኣቦታት በረኸቶም ምስ ኩልና ይኹን። ኣሜን። ምንተኑ ኣዐስየኪ ዕስየተ በእንተ ኵሉ ዘገበርኪ ሊተ ማርያም ሠናይ ዘታፈቅር ምሕረተ ሶበሰ ትትዐቀቢ ዘዚአየ ኃጢአተ እምኢሐየኩ አሐተ ሰዓተ። በሰላመ ገብርኤል መልአክ ኦ እግዝእትየ ማርያም ሰላም ለኪ። ድንግል በኅሊናኪ ወድንግል በሥጋኪ እመ እግዚአብሔር ጸባኦት ሰላም ቡርክት አንቲ እምአንስት ወቡሩክ ፍሬ ከርሥኪ። ተፈሥሒ ፍሥሕት ኦ ምልእተ ጸጋ እግዚአብሔር ምስሌኪ። ተአምሪሃ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ጸሎታ ወበረከታ የሀሉ ምስሌነ ለዓለመ ዓለም አሜን። ወሀሎ አሐዱ ቀሲስ በደብረ አባ መቃርስ ዘስሙ ዮሐንስ ወፈራሄ እግዚአብሔር ውእቱ። ወዘልፈ ታስተርእዮ እግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ወትትናገሮ ገሃደ እስመ ኮነ ያፈቅራ ፈድፋደ ወይትቀነይ ላቲ በኵሉ ኃይሉ። ወአሐተ ዕለተ እንዘ ሀሎ ውስተ ውእቱ ምስለ ረድኡ ወካልእኒ መነኮስ ምስሌሆሙ ቦአ ብርሃን ውስተ ውእቱ ወኮነ አምሳለ ድንግል እንተ ባቲ ክንፍ ከመ ንስር ወሰፍሐት ክነፊሃ ላዕለ አባ ዮሐንስ ወጸለለቶ። ወሶበ ርእዩ ረድኡ ወዝኩኒ መነኮስ ዘሀሎ ምስሌሆሙ አንከሩ ፈድፋደ ወሰብሕዎ ለእግዚአብሔር ወወደስዋ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ዘታስተፌሥሖሙ ለእለ ይትለአክዋ። ጸሎታ ወበረከታ የሀሉ ምስሌነ ለዓለመ ዓለም አሜን። ሃሌሉያ። በብዝኀ ኅልዮትኪ ማርያም አድኅንነ በተአምርኪ ናዛዚትነ እምኀዘን ወኃይለ ውርዙትነ እምርሳን። በመዋዕልኪ ተጸውረ ክልኤ መዋዕለ ሕፃን። ኦ ማርያም ተስፋ ለቅቡፃን። በጊዜ ጸሎት ወዕጣን ወበጊዜ ንጹሕ ቁርባን ለናዝዞት ወላዲተ አምላክ ማርያም እንበለ ሰብሳብ ወሩካቤ በይነዛ ፈትሕት እሙ በረከት አቡኪ መዓዛ ከርቤ ለነዳይ ብእሲ ወለዘረከቦ ምንዳቤ ኅብስተ ተፈትሕት ኢሳይያስ ይቤ። ስብሐት ለኪ ማርያም መልኮ ዘገዳም። ስብሐት ለኪ ማርያም መልኮቱ ለዝናም። ስብሐት ለኪ። ስብሐት ይደሉ ለተአምርኪ ዮም ወበተአምረ ወልድኪ ተፈሥሐ ኵሉ ዓለም። በረኸታ፣ ጣዕማን በረኸታን ናይ ኣዴና ቅድስት ድንግል ማርያም ክፈለና። ኣምላኽና ጾምና ጸሎትና ድማ ተቐበለልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ኣብ ሰማይ ከማኡ ኣብ ምድሪ። ንዕለት ምግብና ሎሚ ሀበና፣ ንሕና ንዝበደሉና ዝሓደግናሎም ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ። እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላም ሕሊናኺ ድንግል ኢኺ፣ ብስጋኺ እውን ድንግል። ኣደ እግዚኣብሔር ጸባኦት ጎይታ ሰራዊት ሰላም ለኪ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። እግዚኣብሔር ምሳኺ እዩ፣ ፍስሕቲ ደስ በልኪ። ሓጢኣትና ክሰርየልና መፍትሒ ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኢየሱስ ክርስቶስ ጥዑመ ስም ለዘይጼውዖ፣ ኢየሱስ ክርስቶስ ኅብስተ ሕይወት ኢየሱስ ክርስቶስ ጽዋዕ ሕይወት ለዘይጸምኦ፣ ከመ ይባርኩነ ይፈንዉ አእዳወ፣ ለጸባኢነ ይጽውዖ ወንታሁ ነሢኡ። ኢየሱስ ክርስቶስ ዘአጽርጽኡ ምስሌሁ መስቀለ ዐዘቅተ ወይን ገብሩ ቁርባነ አምልኮ ሥጋሁ ያኅብአነ ቤተ መርዓሁ ውስተ ሰብእ ተራሁ አመ ይትጋብኡ ለምሳሕ ሥርግዋን ሐራሁ። ንጥባሕ ሥጋከ ንሴስዮ ወለነቅዐ ደመከ ንረውዮ ኢየሱስ ክርስቶስ በግዕ ዘቀራንዮ። በላዕከ ንትመነይ ከመ ንርአዮ ውስተ ሲሐ ሱራፊ ለስእለትነ ነድዮ በማመትከ ኣምላካዊ ለቅዱስ ደናተዮ። ለብርሃን ሥጋከ ንጸግቦ ወለደቃ ደመከ ንሰልቦ ኢየሱስ ክርስቶስ በግብሩ ዘገቦ። ኣይሁዳዊ ከሓዲ ኣሚነ ሥላሴ ዘኣልቦ ኢተወልደ እማርያም ዘይተረከበ ኣግባር ዓለም ለይሁድ ከመ ከልብ ርሂቦ። ተኣምሪሁ ለእግዚእነ ኣምላክነ መድኃኒነ ኢየሱስ ክርስቶስ ሣህሉ ወምሕረቱ የሀሉ ምስለ ኩሉ ሕዝበ ክርስቲያን ለዓለመ ዓለም አሜን። ወበአሐቲ ዕለት ዐረገ እግዚእ ኢየሱስ ኢየሩሳሌም ወቦአ ውስተ ቤተ መቅደስ ምስሌሆሙ ብዙኃን ሕዝብ እምአይሁድ ወመጻሕፍቶሙ። አብዝኁ አይሁድ ይትናገሩ በበይናቲሆሙ ወያንክሩ በእንተ ሕንጺሃ ለቤተ መቅደስ ወዕበያ ወጽንዓ። ወእምዝ ይቤልዎ እግዚእ ኢየሱስ ኦ ሊቅ ትሬኢኑ ለዛቲ መቅደስ ዕበያ ወክብራ ወሠርጓ። ወይቤሎሙ እግዚእ ኢየሱስ እወ ሠናይት በከመ ትቤሉ ወባሕቱ አመ ፈቀድክሙ አንህልዋ ወአነ አነሥኣ በሠሉስ ዕለት። ወይቤልዎ አይሁድ በእንተ ዝንቱኬ ነገር ያስተአብዱከ ሕዝብ። ወይቤሎሙ እግዚእ ኢየሱስ እመሰ ያስተአብዱ ነገርየ በኑ ትክሉ ታስተሐቅሩ ነገርየ ወተአምራተ ዘእገብር። ወይቤልዎ እመ ገበርከ መንክረ ንሬኢ ወኢናስተሐቅር ቃለከ ከመ ትትናገር ዘኢይደሉ ወትሬሲ ርእሰከ አምላከ። ወይቤሎሙ እግዚእ ኢየሱስ እመሰ ኢገበርኩ ዘይመስል ግብሮ ለአቡየ ኢትእመኑኒ። ሣህሉ ወምሕረቱ የሀሉ ምስለ ኩሉ ሕዝበ ክርስቲያን ለዓለመ ዓለም አሜን። አመ ትመጽእ ለኰንኖ ምስለ ደሙ ገቦ ሃይገር አማኅፀንኩ ነፍስየ ውስተ ቤተ ክቡር ኢየሱስ ክርስቶስ እግዚአ ሰማያት ወምድር ይትዋቀስ በእንቲአየ። ተኰርዖትከ በበረድ ወተሠይጦትከ ከመ ገድል ኅዳድ። ሃሌሉያ። ስብሐት ለከ ኢየሱስ በአፈ ኩሉ ቅዱስ። ስብሐት ለከ ኢየሱስ ለዕሩቃን ልብ። ስብሐት ለከ ኢየሱስ ቀዳሴ ሥጋ። ስብሐት ለከ ኢየሱስ ዘኢትሰዓር ንጉሥ። ስብሐት ለከ ኢየሱስ ቃለ አብ ቅዱስ። ጎይታናን ኣምላኽናን መድሓኒናን ኢየሱስ ክርስቶስ፣ ነቲ ኩሉ ስለና ኢሉ ዝበጽሓካ እናዘከርና ኣብ ቤትካ ተረኺብና ኣለና እሞ፣ ጾምና፣ ጸሎትና፣ ስግዳና ኩሉ ተቐቢልካ ድማ ኣብታ ሰማያዊትን ዘለዓለማዊትን ቤትካ ክፍሊ ክህልወና እስኻ ሓግዘና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት መግብና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ። ፍረ ከርስኺ እውን ብሩኽ እዩ። ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ። ሓጢኣትና ኣስተስርይልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። እስመ ህየ ዐርጉ አሕዛብ ሕዝበ እግዚአብሔር ስምዐ እስራኤል ከመ ይግነዩ ለስምከ እግዚኦ። እቶም ዓሌታት ናይ እግዚኣብሔር ዓሌታት ከምቲ ምስክር እስራኤል ንስም እግዚኣብሔር ክውድሱ ናብኣ ይድይቡ። ኣብ ዙፋናት ፍርዲ፣ ዙፋናት ቤት ዳዊት ተነቢሩ ኣሎ። መዝሙር ዳዊት 122 ቁጽሪ 4ን 5ን። እስመ ህየ ዐርጉ አሕዛብ ሕዝበ እግዚአብሔር ስምዐ እስራኤል ከመ ይግነዩ ለስምከ እግዚኦ። እስመ ህየ ዐርጉ አሕዛብ ሕዝበ እግዚአብሔር ስምዐ እስራኤል ከመ ይግነዩ ለስምከ እስመ ህየ እግዚአብሔር ስማዕ እስራኤል ከመ ይግነዩ ለስምከ እግዚኦ። እስመ ኣሕዛብ ሕዝበ እግዚአብሔር ስማዕ እስራኤል ከመ ይግነዩ ለስምከ እስመ ኣሕዛብ ሕዝበ እግዚአብሔር ስማዕ እስራኤል ከመ ይግነዩ ለስምከ እግዚኦ። ቁሙ ወአጽምዑ ከመ ንኩን ድልዋነ ለሰሚዐ ወንጌል ቅዱስ። ኦ እግዚእነ ወአምላክነ መሐረነ ወተሣሃለነ ወረሰየነ ድልዋነ ለሰሚዐ ወንጌል ቅዱስ። ቅዱስ ዘሰበከ ዮሐንስ ቃለ ወልደ እግዚአብሔር። ስብሐት ለከ ክርስቶስ እግዚእየ ወአምላክየ ኩሉ ጊዜ። መንፈስካ ምርሓና፣ ብሓይልኻ ደግፈና፣ ጾምና፣ ጸሎትና፣ ስግዳንና ተቐበለልና። ዝንበብ ቃልካ ድማ ንዓና እዩ እሞ ክንምርሓሉ እስኻ ሓግዘና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኣዴና ቅድስት ድንግል ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ማህፀንኪ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ፣ ኦ ፍስህቲ ደስ ይበልኪ፣ ሓጢኣትና ንኽሓድገልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። እንሆ ወንጌል መንግስተ ሰማያት። መንግስተ ሰማያት ቀሪባ እያ እሞ ተነስሑን። እዚ ቃል ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ እዩ። ንኽብሪ መንግስቱ ክብሪ ምስጋና ንግባእ ሎምን ኩሉ ሳዕን ንዘለኣለመ ዓለም ኣሜን። ወንጌል ዮሃንስ ምዕራፍ 2 ካብ ፍቕዲ 12 ክሳብ 25። ድሕሪ እዚ ንሱ ምስ ኣዲኡን ኣሕዋቱን ደቀ መዛሙርቱን ናብ ቅፍርናሆም ወረደ። ኣብኡ እውን ቁሩብ መዓልቲ ተቐመጡ። ፋሲካ ኣይሁድ ቀሪቡ ነበረ። ኢየሱስ ድማ ናብ ኢየሩሳሌም ደየበ። ኣብ ቤተ መቕደስ ከኣ ኣብዑርን ኣባጊዕን ረገቢትን ዝሸጡ፣ መሽረፍቲ ተቐሚጦም ረኸበ። ካብ ገመድ ጭጉራፍ ተቲዑ ኸኣ ምስተን ኣባጊዕን ኣብዑርን ንኹሎም ካብ ቤተ መቕደስ ኣውጽኦም። ንገንዘብ እቶም ሸረፍቲ እውን ፋሕ ኣበሎ፣ ንሰደቆኦም ከኣ ገልበጦ። ነቶም ሸየጥቲ ረገቢት ድማ፣ "እዚ ኻብዚ ኣልዕልዎ፣ ንቤት ኣቦይ ቤት ሸቐጥ ኣይትግበርዎ" በሎም። ደቂ መዛሙርቱ ኸኣ፣ "ቅንኣት ቤትካ በልዓኒ" ዝብል ጽሑፍ ከም ዘሎ ዘከሩ። ሽዑ ኣይሁድ፣ "ነዚ ክትገብር ስልጣን ከም ዘሎካ እንታይ ትምህርቲ ተርእየና?" ኢሎም ሓተትዎ። ኢየሱስ ድማ፣ "ነዚ ቤተ መቕደስ እዚ ኣፍርስዎ፣ ኣነ ኸኣ ብሰለስተ መዓልቲ ከልዕሎ እየ" ኢሉ መለሰሎም። እቶም ኣይሁድ ከኣ፣ "እዚ ቤተ መቕደስ እዚ ብ46 ዓመት እዩ ዝተሃንጸ፣ ንስኻ ዶ ብሰለስተ መዓልቲ ከተልዕሎ ኢኻ?" በልዎ። ንሱ ግና ብዛዕባ ቤተ መቕደስ ሰብነቱ እዩ ዝተዛረበ። ስለዚ ኸኣ ካብ ምዉታት ምስ ተንስአ ደቀ መዛሙርቱ ነዚ ዝበሎም ዘከሩ። በቲ ጽሑፍ እውን በቲ ኢየሱስ ዝበሎ ቃልን ድማ ኣመኑ። ነቲ ኢየሱስ ብበዓል ፋሲካ ኣብ ኢየሩሳሌም ከሎ ዝገበሮ ተኣምራት ምስ ረኣዩ ብዙሓት ሰባት ብኡ ኣመኑ። ኢየሱስ ግና ንኹሎም ይፈልጦም ነበረ እሞ ኣይኣመኖምን። ነቲ ኣብ ሰብ ዘሎ ባዕሉ ይፈልጥ ስለ ዝነበረ ኸኣ ሓደ እኳ ብናይ ሰብ ክምስክረሉ ኣየድልዮን ነበረ። ብወዲ ዝኣምን ናይ ዘለኣለም ህይወት ኣላቶ። ንኣምን ቃል ቅዱስ ወንጌል። ኣሜን። ወለዛቲ ድፍረት እንተ ገበርካ ህዝበ እስራኤል ዘጽሩይ ቀዲሙ ለእግዚአብሔር ዘጾሮ ልበ ካህናቲቱ ወከነ ስርየተ ኮነ መካነ ኃጢአት ወመካነ አልህምት ወረሰይክምዎ ማህደረ አመፃ ወማህደረ አማልክት ወአባግዕ ወመወልጣን ወእለ ይሰይጡ አርጋበ። ምንት ውእቱ ረባሕ ዘምሉእ ኩሎ ነውረ ወዘንተ አምኦ እንተ ገበርክምዎ። ሶበ ርእየ ወልደ እግዚኣብሔር ኀበ ቤተ አቡሁ እንዘ ይገብሩ ዘንተ በውስቴታ እስመ እሙንቱ ረሰይዎ ማህደረ ለፈያት ወመሰጥ ወአማጽያን ወቤተ መንግድ ወአውፅአ አልህምተ ወአባግዐ ወመናብርቲሆሙ ለእለ ይሰይጡ አርጋበ ወማዕዳቲሆሙ ለመወልጣን ገንጰለ። ወሶበ ርእዩ አርዳኢሁ ዘንተ አእመሩ ከመ ጽሑፍ በእንቲአሁ ይቤ እስመ ቅንአተ ቤትከ በልዐኒ። ወገብረ ከመዝ ዘእንበለ ፍርሃት። ሥልጣንከ በሰማያት ወበምድር ወፍርሃትከ እግዚኦ አንቀልቀለ አድባረ። ወለእስራኤልሰ አብድናሁ ከደነት ላዕሌሁ ረድኤቱ ለክርስቶስ መድኃኒነ። መጽአ ወሐመ በሕማማቲሁ አድኀነነ። እዚ ቦታ እዚ ምእንቲ ክጸንዕን ብስም ቅዱሳን ኣቦታትናን ዝተሰምዩ ቦታታት፣ ገዳማትን ኣብኦም ዝነብሩ ሽማግለታትን ብሓፈሻውን መላእ ዓለም ምእንቲ ክሕሎ፣ ጐይታና እውን ካብ ክፉእ ክኽውሎም፣ ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ ተሳሃለነ። ኣብዚ ቦታ ዝኾነ ኣብ ካልእ ቦታታት ዝርከቡ ብነብስን ብስጋን ምእንቲ ዝሓመሙ ኣቦታትናን ኣዴታትናን ኣሕዋትናን ኣሓትናን ንኣና ኾነ ንኣታቶም ጐይታ ህይወትን ጥዕናን ሂቡ ሰናይ ምእንቲ ክገብር፣ ንዓና እውን ሓጢኣትና ምእንቲ ክሓድገልናን ጸልዩ። እግዚኦ ተሳሃለነ። ብባሕሪ፣ ብምድሪ፣ ብኣፍላጋትን ቀላያትን ብኻልእ መገድታትን ምእንቲ ዝገሹ ኣቦታትናን ኣዴታትናን ኣሕዋትናን ኣሓትናን ጐይታ ብቕኑዕ መገዲ መሪሑ ብሰላምን ብራህዋን ነናብ መንበሪኦም ምእንቲ ክመልሶምን ንኣና እውን ሓጢኣትና ምእንቲ ክሓድገልናን ጸልዩ። እግዚኦ ተሳሃለነ። ናይ ግራውትን ኣእዋምን ወይንታትን ፍርያትን ከምኡ እውን ኩሉ ፍረ ተኽሊ ዘበለ ጐይታ ባሪኹ ኣኻዕቢቱ ካብ ምጥፋእ ኣድሒኑ ናብ ፍጻሜ ምእንቲ ከብጽሖን ሓጢኣትና እውን ምእንቲ ክሓድገልና ንጸልዩ። እግዚኦ ተሳሃለነ። ኣብ ቅድሚ ኣመሓደርትን ፈረድትን ጐይታ ምሕረቱን ይቕረቱን ምእንቲ ክህበና፣ ልቦም እውን ብሕያውነት ከራህርሃልና፣ ሓጢኣትና እውን ምእንቲ ክሓድገልና ንጸልዩ። እግዚኦ ተሳሃለነ። ኣብ ክርስቶስ ኣሚኖም ምእንቲ ዝሞቱ ኣቦታትና ሊቃነ ጳጳሳትን ጳጳሳትን፣ ኣቦታትና ኤጲስቆጶሳትን ቆሞሳትን ቀሳውስትን፣ ኣሕዋትና ዲያቆናትን መነኮሳትን፣ ኣቦታትና ምእመናንን ካልኦት ካብ ወገን ክርስትያን ዘዕረፉ ኩሎም ጐይታ ዕረፍቲ ነፍሲ ክህቦም፣ ንዓና እውን ሓጢኣትና ምእንቲ ክሓድገልና ንጸልዩ። እግዚኦ ተሳሃለነ። እምነት ክርስትና ንምቕባል ዝሰናደዉ ኣሕዋትና ጐይታ ክባርኾምን ክሳብ መፈጸምታ ህይወቶም ኣብ ቅንዕቲ ሃይማኖት ከጽንዖምን፣ ንዓና እውን ሓጢኣትና ምእንቲ ክሓድገልና ንጸልዩ። እግዚኦ ተሳሃለነ። ምእንቲ ሰላም ናይዛ ሓንትን ቅድስትን ሃዋርያዊትን ኣብ ኩሉ እትርከብ ቤተ ክርስቲያን፣ ምእንቲ ድሕነት ኩሉ ቦታን፣ ንዓና እውን ሓጢኣትና ምእንቲ ክሓድገልና ንጸልዩ። እግዚኦ ተሳሃለነ። ምእንቲ ነፍሲ ቅዱስ ኣቦና ኣቡነ እንጠንዮስ፣ ከምኡውን ብፁዓን ኣቦታትና ጳጳሳት ኣቡነ መቃርዮስ፣ ኣቡነ ሽኖዳ፣ ጐይታ ህይወቶም ከሕውዮ፣ መንበረ ስብከቶም ከጽንዖምን ንዓና እውን ሓጢኣትና ክሓድገልና ንጸልዩ። እግዚኦ ተሳሃለነ። ምእንቲ ሓድነት ማሕበርናን ናይ ኩሉ ማሕበረ ክርስቲያን ሓድነትን ጐይታ ብሰላም ኣጽሊሉ ክሳብ ፍጻሜ ከብጽሓናን ሓጢኣትና እውን ምእንቲ ክሓድገልና ንጸልዩ። እግዚኦ ተሳሃለነ። ኣብ ቅድስት ቤተ ክርስቲያን ካብ ሰብ ኮነ ካብ እንስሳ መባእ ዘቕርቡ ጐይታ መብኦም ክቕበለሎምን ክባርኸሎምን ኣብ ጽቡቕ ስራሕቶም ንዝጸንዑ ክሕግዞምን ንኣና እውን ሓጢኣትና ክሓድገልና ንጸልዩ። እግዚኦ ተሳሃለነ። ኣብ ኩሉ ቦታን ስፍራን ንሰናይ ዝደኽሙን ንቤተ ክርስቲያን ዝሓስቡን ዝዝክሩን ኣብ ቅኑዕ ሃይማኖት ጐይታ ባሪኹ ዓስቦም ክህቦምን ምሕረቱ ክጽግዎምን ንኣና እውን ሓጢኣትና ምእንቲ ክሓድገልና ንጸልዩ። እግዚኦ ተሳሃለነ። ንቁርባን ዝኸውን ስርናይን ዘቢብን ዕጣንን መጻሕፍትን ካልእን ናይ ቤተ መቕደስ ኣቑሑትን ዝሓልዩ ሰባት ኩሎም ጐይታ ዝበለጸ ዓስቢ ኣብ መንግስተ ሰማያት ክህቦም ንዓና እውን ሓጢኣትና ምእንቲ ክሓድገልና ንጸልዩ። እግዚኦ ተሳሃለነ። ነፍሲ ወከፍ በብስሞም እናሰመና ክንዝክሮም ዝተላበው ኢና ናይ ቤተ ክርስቲያን ሊቃውንትን ኩሎም ዓይነትን ጐይታ ክባርኾምን ኣብ ቅድሚ ሽማምንትን መኳንንትን ሰበ ስልጣንን ፍቕርን ክብርን ክህቦምን ንኣና እውን ሓጢኣትና ምእንቲ ክሓድገልና ንጸልዩ። እግዚኦ ተሳሃለነ። ብሕማም ስጋ ዝደኸሙ፣ ብሕማም ነፍሲ ዝተሸገሩ፣ ረዳኢ ዘይብሎም ኣረገውቲ መበለታትን ዘኽታማትን ድኻታትን ኩሎም መሳኺንን ሰብ ዘራእትን ሓረስቶትን ዝሸጡን ዝሻየጡን ኩሎም ጽጉማትን ጐይታ ክርህርሃሎምን ይቕረ ክብለሎምን ከርህወሎምን ንኣና እውን ሓጢኣትና ምእንቲ ክሓድገልና ንጸልዩ። እግዚኦ ተሳሃለነ። ኣብ ቤት ማእሰርቲ ዘለውን ኣብ ስደትን ብናይ ምርኮ ውርደት ዝሳቐዩን ብኣጋንንቲ ዝተታሕዙን ኩሎም ጐይታ ካብዚ ኩሉ ማእሰርቲ ስጋን ማእሰርቲ መንፈስን ሓራ ኣውጺኡ ምሕረት ክህቦም ንኣና እውን ሓጢኣትና ምእንቲ ክሓድገልና ንጸልዩ። እግዚኦ ተሳሃለነ። ምሕረት ኣምላኽ ደልዮም ኣብዚ ቅዱስ ቦታ እዚ ዝተኣከቡ ኩሎም ናይ ኣምላኽናን ጐይታናን ይቕረታን ምሕረትን ቀልጢፉ ክመጾም ንዓና እውን ሓጢኣትና ምእንቲ ክሓድገልና ንጸልዩ። እግዚኦ ተሳሃለነ። ናይዚ ዓመት እዚ ዝናማት ወሓይዝን ቀላያትን ክርስቶስ ኣምላኽና በረኸቱ ሂቡ ክሳብ ኣፋቶም ክመልኦምን ንምድሪ እውን ለምለም ደለምን ገይሩ ከፈስሃ ኩሉ ፍጡር ኣጽኒዑ ንእንስሳን ጥሪትን እውን ከድሕን ንኣና እውን ሓጢኣትና ምእንቲ ክሓድገልና ንጸልዩ። እግዚኦ ተሳሃለነ። ኣብ ጸሎትና ክንዝክሮም ዘተሓሳሰቡና ሓደራን ዝበሉናን ሰባት ኩሎም እግዚኣብሔር ብጽቡቕ ክሓስቦምን በብግዚኡ ኸኣ ይቕረተኡ ክህቦምን ንኣና እውን ሓጢኣትና ምእንቲ ክሓድገልና ንጸልዩ። እግዚኦ ተሳሃለነ። ነዛ ሰሙን እዚኣ ጐይታ ብሰላም ከፈጽመና፣ ካብ ሕሱም ተኸራኸርን ክፉእ መከራን ኣድሒኑ ኸኣ ይቕረ ክብለልናን ሓጢኣትና እውን ምእንቲ ክሓድገልናን ጸልዩ። እግዚኦ ተሳሃለነ። ጎይታናን ኣምላኽናን ክርህርሃልናን ይቕረ ክብለልናን ልማናናን ተቐቢሉ ብርሃነ ትንሳኤኡ ብደስታን ብሓጎስን ከርእየናን ንፋሲካ ብሰላም ንምፍጻም ከብቅዓና ሓጢኣትና እውን ምእንቲ ክሓድገልናን ጸልዩ። እግዚኦ ተሳሃለነ። ክርስቶስ ኣምላክነ ዘመጽአ በእንቲኣነ በሕማማቲሁ ቤዘወነ ንሰብሖ ወናብር ስሞ ህቡረ እስመ ውእቱ ገብረ መድኃኒተ በበዛ ሣህሉ። ኪርያላይሶን፣ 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 እንመዲናይን ኪርያላይሶን፣ ኪርያላይሶን፣ እምኖዲናይን ኪርያላይሶን፣ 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 ታኦስናይን ኪርያላይሶን፣ ኪርያላይሶን፣ ታኦስናይን ኪርያላይሶን፣ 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 ማስያስናይን ኪርያላይሶን፣ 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 ማስያስናይ ኪርያላይሶን፣ ኪርያላይሶን፣ ኢየሱስናይ ኪርያላይሶን፣ ኪርያላይሶን፣ ኢየሱስናይ ኪርያላይሶን፣ ኪርያላይሶን፣ ክርስቶስናይ ኪርያላይሶን፣ ኪርያላይሶን፣ ክርስቶስናይ ኪርያላይሶን፣ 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 ኣማኑኤልናይ ኪርያላይሶን፣ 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 ኣማኑኤልናይ ኪርያላይሶን፣ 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 ትስውጣስናይ ኪርያላይሶን፣ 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 ትስቡጣናይ ኪርያላይሶን፣ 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 እምነዲናይ ኪርያላይሶን፣ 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 እምነዲናይ ኪርያላይሶን፣ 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 ታኦስናይ ኪርያላይሶን፣ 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 ታኦስናይ ኪርያላይሶን፣ ኪርያላይሶን፣ ማስያስናይ ኪርያላይሶን፣ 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 ማስያስናይ ኪርያላይሶን፣ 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 ኢየሱስናይ ኪርያላይሶን፣ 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 ኢየሱስናይ ኪርያላይሶን፣ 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 ክርስቶስናይ ኪርያላይሶን፣ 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 ክርስቶስናይ ኪርያላይሶን፣ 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 ኣማኑኤልናይ ኪርያላይሶን፣ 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 ኣማኑኤልናይ ኪርያላይሶን፣ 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 ትስቡጣናይ ኪርያላይሶን፣ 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 ትስቡጣናይ ኪርያላይሶን፣ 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 ትስቡጥ እምነዲናየ ኪርያላይሶን፣ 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 ታኦስናየ። ላዕሌሁ ምሕረተ ኢታጐነዲ እማእዘነኪ ብእሲ ኣባዲ ቤዛ ነፍሱ ነፍሴ እፈዲ። ሰላም እሙ በልዮ በእንቲአየ ለፍሬ ከርስኪ እብኖዲ ላዕሌሁ ምሕረተ ኢታጐንዲ እማእዘነከ ብእሲ ኣባዲ ቤዛ ነፍሱ ነፍስየ እፈዲ። ሰላም ለኪ። እሙ በልዮ በእንቲአየ ለፍሬ ከርስኪ እብኖዲ ላዕሌሁ ምሕረተ ኢታጐንዲ እማእዘነከ ብእሲ ኣባዲ ቤዛ ነፍሱ ነፍሴ እፈዲ። ሰላም ዘተቀኖከ ኢየሱስ ጻድቅ ማእከለ ክልኤ ፈያት እንዘ ኢትከውን አንተ ገባሬ እኪት ከመ ትስዓር ቀኖተ ሞት። ስብሐት ለከ። እፎ ሰፋሕከ አእዳዊከ ወተሰቀልከ ዕፅዋተ ቀላያት አርዑ አምሳለ አንቀጽ እንተ ሖርከ ብሔረ ግብጽ። ፀሐይ ወወርኅ አሜሃ ጊዜ ቀትር ጸልመ ወወርኅኒ ንጹሕ ተመሰለ ደመ ትንቢት ከመ ቀደመ። ስብሐት ለአብርሃም አብ ቀዳሚ ዘአስተርአይኮ ክርስቶስ ጊዜ ቀትር ታሕተ ጸድስ ተሰቀልከ ከመ እቡስ። ስብሐት። ሐዘነ ማርያም እምከ ነጺረከ ለዘታፈቅሮ ሐዋርያ ትቤሎ እምከ ነያ ትናዝዝ በግሐ ብካያ። ስብሐት። ዘሰአልከ ማየ እምነ ሳምራዊት ብእሲት ከመ ትፈጽም ኩሎ ነገረ ትስብእት እንዘ አንተ ማየ ሕይወት። ስብሐት። ሕጽረነ ወትረ እግዚኦ ለደቂቀ ዛቲ ደብር በመስቀልከ መግረሬ ፀር እምድድክ ወእምጋኔነ ቀትር ወእምኩሉ ዘይመጽእ ግብር። ስብሐት። ሕጽረነ ወትረ እግዚኦ ለደቂቀ ዛቲ ደብር በመስቀልከ መግረሬ ፀር እምድድክ ወእምጋኔነ ቀትር ወእምኩሉ ዘይመጽእ ግብር። ስብሐት። ሕጽረነ ወትረ እግዚኦ ለደቂቀ ዛቲ ደብር በመስቀልከ መግረሬ ፀር እምድድክ ወእምጋኔነ ቀትር ወእምኩሉ ዘይመጽእ ግብር። ስብሐት ለከ። ስብሐት ለክሙ ሥሉስ ቅዱስ ርያነ አካል ወገጽ ዘአስተርአይክሙ እንበለ ሕጸጽ ጊዜ ቀትር ታሕተ ዕፅ። ስብሐት። ለንግሥክሙ ሰገደ አብርሃም በርእሱ ኀበ ገብርክሙ እንዘ ትገይሱ አጋእዝትየ ዘትሤለሱ። ስብሐት። በላዕለ ማርያም ድንግል ሥላሴክሙ ተረክበ በዮርዳኖስ ቅድመ ወታቦር ካዕበ ወንጌል ከመ ነበበ። ስብሐት። ለቤተ ክርስቲያን ሥላሴ አናቅጺሃ አንትሙ ሱራፌልኒ በቅዳሴሆሙ ያእምሩ ገጻቲክሙ። ስብሐት። ፈጣርያነ ፀሐይ ወወርኅ አጋእዝትየ ሥላሴ ዘነጸርክሙ ኤልያስ ወሙሴ በክብር ወበውዳሴ። ስብሐት። ጠፈረ ቤትክሙ ማይ ዘኅብሩ በረድ እንተ ነጸርዎ ኅሩያን አንጋድ በስኢል ወበሰጊድ። ስብሐት። ስብሐት ለከ። አብ ወወልድ ወመንፈስ ቅዱስ ለዝክርክሙ ሕይወት ሶበ ከናፍርከ እስመ ዚአክሙ በቅዱሳት ይስማዕ ማፉየ ወይደንግጽ ሞተ። ስብሐት። አብ ወወልድ ወመንፈስ ቅዱስ ለዝክርክሙ ሕይወት ሶበ ከናፍርየ እከሥት እስመ ዚአክሙ በኵሉ ሰዓት ይስማዕ ማፉየ ወይደንግጽ ሞት። ስብሐት። አብ ወወልድ ወመንፈስ ቅዱስ ለዝክርክሙ ሕይወት ሶበ ከናፍርየ እከሥት እስመ ዚአክሙ በኵሉ ሰዓት ይስማዕ ማፉየ ወይደንግጽ ሞተ። ስብሐት። ስብሐት ለእግዚአብሔር ኪያነ ዘፈጠረ ከመ ናምልኮ። ስብሐት ለማርያም እመ አምላክ እግዝእትነ ወመድኃኒትነ። ስብሐት ለመስቀለ ክርስቶስ ዕፀ መድኃኒት ኃይልነ ወጸወንነ። ጸሎተ ሃይማኖት። ኵሉ ብዝኃዘ ሰማይ ምድርን ዝረአ ዘይረአን ብዝፈጠረ ብሓደ ኣምላኽ ብእግዚአብሔር ኣብ ንኣምን፣ ብሓደ ጐይታ ብኢየሱስ ክርስቶስ፣ ዓለም ከይተፈጥረ ምስኡ ህልው ብዝኾነ ወልደ ኣብ ዋህድ እውን ንኣምን። ካብ ብርሃን ዝተረኽበ ብርሃን፣ ካብ ሓቀኛ ኣምላኽ ዝተረኽበ ኣምላኽ፣ ዝተወልደ እምበር ፍጡር ዘይኮነ፣ ብመለኮቱ ምስ ኣብ ማዕረ ዝኾነ፣ ኵሉ ብእኡ ዝተፈጥረ፣ ብዘይክኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን። ምእንታና፣ ምእንቲ ሰብ፣ ምእንቲ ድሕነትና ካብ ሰማያት ዝወረደ፣ ብመንፈስ ቅዱስ ካብ ቅድስት ድንግል ማርያም ሥጋ ለበሰ፣ ሰብ ኮነ። ሰብ ኮይኑ ድማ ብዘበን ጴንጤናዊ ጲላጦስ ምእንታና ሓመመ። ብኹሉ ዘመን ህይወቶም ብቕንዕቲ ሃይማኖት ብምስጋናን ብኽብርን ሓልዮም፣ ካብ ኩሉ ሕሊናን ካብ ኩሉ ልቦናን ልዕል ኣብ ዝበለት ፍቕርን ሰላምን ኣንብሮም። ኣምላኽ ብዝወለደት ኣደ ኩልና ቅድስቲ ንጽህትን ማርያም ምእንታና ብእትገብሮ ጸሎትን ልማኖን፣ ብኣርባዕቲኦም ዓበይቲ ብርሃናውያንን ሚካኤልን ገብርኤልን ሱራፌልን ሱርያልን፣ ስጋ ብዘይብሎም ኣርባዕተ እንስሳን 24 ካህናተ ሰማይን፣ ዝኽሪ ስሞም ልዕል ብዝበለ ቅዱሳንን ኣቦታትና ኣርእስተ ኣበው ኣብርሃም፣ ይስሐቅን ያዕቆብን፣ ብዮሃንስ መጥምቕን ብ12 እልፍን 4000ን ቅዱሳን ህፃናት፣ ብቅዱሳን ኣቦታትና ሊቃውንቲ ሃዋርያትን ብቅዱስ ማርቆስ ሃዋርያን ሰማዕትን ወንጌላዊን ብ72 ኣርድእትን ብ500 ብጾትን ሃይማኖቶም ቅኑዕ ብዝኾነ 318 ሊቃውንትን ብሰለስተ መንእሰያት ኣናንያን ኣዛርያን ሚሳኤልን ብሸውዓተ ቅዱሳን መንእሰያን ብቅዱስ እስጢፋኖስ ሊቀ ዲያቆናት ቀዳማይ ሰማዕትን ብቅዱስ ጊዮርጊስ ብቅዱስ ቴዎድሮስን እውን ብቅዱስ በናድሌዎስን ብቅዱስ መርቆሬዎስን ብቅዱስ ማማስን ብቅዱስ ኣቦሊን ብቅዱስ ፊላታዎስን ብቅዱስ ኣባዲርን ብቅዱስ ገላውዴዎስን ብቅዱስ ፋሲለደስን ብቅዱስ ፍቂጦርን ብቅዱስ ሚናስ ብቅዱስ ቂርቆስን በዲኡ ኢየሉጣን ብኩሎም ሰማዕታትን ሓያል ተጋዳሊ ናይ ወልድ ዋህድ ሰማዕት ብዝኾነ ብኣባ ኖብ ድንግልን በቲ ዓብዪ ኣቦን ጻድቕን ዝኾነ ኣባ ኣንጦንስን በቦና ኣባ ጳውልን በቦታትና ቅዱሳን ሰለስተ መቃርስን ኣቦና ኣባ ዮሃንስ ሓጺርን ጻድቕን ብጻድቕ ኣባ ቡላ በቦና ኣባ ቢሶይን በቦና ኣባ ኣሞንን በቦና ኣባ ዮሃንስ ከማን በቦና ኣባ ጴንጤሌዎንን በቦና ኣባ ሲኖዳን በቦና ኣባ ብሲኑዳን በቦና ኣባ ለቱሩጽን በቦና ኣባ ጳጉሚን በቦና ኣባ ኣበከርዙንን በቦና ኣባ በርሱማን በቦታትን ቅዱሳን ሮማውያን መክሲሞስን ደማቴዎስን ብጽኑዕን ቅዱስን ኣባ ሙሴን ብ49 ሰማዕታትን ብኩሎም ለበስቲ መስቀል ተቐበልቲ መከራን ጻድቃንን ብመልኣኽ እዛ ብርኽቲ ዕለት እዚኣን በረኸቶምን ጸጋ ረድኤቶም ምሕረት ዘለዎ ልማኖኦምን ኩሉ ሳዕ ምሳይን ምሳኹምን ይኹን። ኣሜን። ኦ ስሉስ ቅዱስ ኣብ ወልድ መንፈስ ቅዱስ ፍቁራን ክርስትያን ዝኾኑ ህዝብኻ ብበረኸት ሰማያውያንን ምድራውያንን ባረኽ። ጸጋ መንፈስ ቅዱስ ናባና ለኣኽ። ናይ ቅድስቲ ቤተ ክርስቲያንካ ኣፍ ደጌታት ብምሕረትን ብእምነትን ከም ዝረሓዋ ግበረልና። እምነት ቅድስቲ ስላሴኻ ክሳዕ መወዳእታ እስትንፋስ ፈጽመልና። ኦ ጎይታ ኢየሱስ ክርስቶስ፣ ንዝሓመሙ ህዝብኻ ብጽሓዮም እሞ ፈውሶም። መገሻ ንዝኸዱ ኣቦታትናን ኣዴታትናን ኣሕዋትናን ኣሓትናን ብቕኑዕ መገዲ ምርሓዮም እሞ ብሰላምን ብጥዕናን ነናብ ቦታኦም ምለሶም። ንፋሳት ሰማይን ዝናማትን ባረኽ። ከም መጠን ጸጋኻ ናይዛ ዓመት እዚኣ ኸኣ ፍረ ምድርን ባረኽ። ኣሜን። ኣብ ገጽ ምድሪ ኸኣ ዘወትር ሓጎስን ተድላን ግበረልና። ኣሜን። ሰላምካ ኣጽንዓልና። ኩሉ ግዜ ንኣና ሰናይ ነገር ክሓስቡ ልቢ ነገስታትን መራሕቲ ሃገርን ምለስ። ኣሜን። ኩሉ ሳዕ ኣብ ቅድስቲ ቤተ ክርስቲያንካ ንዝእከቡ ሊቃውንቲ ቤተ ክርስቲያን ሰላም ሃብ። ኣሜን። ኦ ኣምላኽና፣ ንነፍሲ ወከፍ በብስሞም ኣብ ቅድሚ ሓያላት ዝኾኑ ሰላም ካብ ዝሓሎም ብቕኑዕ ሃይማኖት ኮይኖም ዝሞቱን ዝዓረፉን ነብሳት ኣቦታትናን ኣዴታትናን ኣሕዋትናን ኣሓትናን ኣዕርፍ። ኣሜን። ክርስቶስ ኣምላኽና ኣብ ኢየሩሳሌም ሰማያዊት ዋግኦም ክኸፍሎም ብዕጣን ብቁርባን ብወይኒ ብዘይትን ብመብራህትን ብመጋረጃ ብመጻሕፍቲ ምንባባትን ብኣቑሑ ቤተ መቕደስ ንዝሓለዩ ባረኽ። ኣሜን። ኦ ክርስቶስ ኣምላኽና፣ ምሕረት ንምርካብ ኣብዚ ምሳና ተኣኪቦም ንዘለዉ ኩሎም ራህርሃሎም። ኣብ ቅድሚ መፍርህን መደንገጽን መንበርካ ምጽዋት ንዘቕረቡልካ ኩሎም ተቐበለሎም። ዝተጨነቐት ነብሲ ኩላ ሓጉስ፣ ብጽኑዕ ማእሰርቲ ንዝተኣስሩን ኣብ ስደትን ኣብ ምርኮን ንዘለዉን ብመሪር መግዛእቲ ንዘተታሕዙን፣ ኦ ኣምላኽና፣ ብምሕረትካ ኣድሕኖም። ኦ መምህርና ኢየሱስ ክርስቶስ፣ ናባኻ ኣብ ንጽልየሉ ግዜ ክንዝክሮም ንዝኣዘዙና ኩሎም ኣብ ሰማያዊት መንግስትኻ ዘክሮም፣ ንዓይኒ ሓጢኣተኛ ባርያኻን ዘክረኒ። ኦ ጎይታ፣ ህዝብኻ ኣድሕን፣ ርስትኻ ባርኽ፣ ንዘለኣለም ሓልዎምን ኣዕብዮምን። ኣብ ኢየሱስ ክርስቶስ ዝሓበርኩም፣ ኣብዚ ዝተኣከብኩምን ኣሕዋተይ፣ ነቲ ኣይሁድ ብግዜ ፋሲካኦም ብቕንኣት ሓሊፎም እንክህብዎ ጎይታና እተቐበሎ መከራ፣ ጎኑ መውጋእቱን ምፍሳስ ደሙን ሞቱን ብምሕሳብ ኢኹም ተኣኪብኩም ዘለኹም። ስለዚ ድማ እግዚኣብሔር ድኻምኩምን መዝሙርኩምን ጸሎትኩምን ስግደትኩምን ይቀበለልኩም። ብሕልና ስጋን ብሕልና መንፈስን እትምነይዎ ሰናይ ኩሉ ብፍቓዱ ይፈጽመልኩም። ተስፋ ትንሳኤ ይሃብኩም። ድምፂ ታሕጓስ የስምዕኩም። ኣሜን። ብሳህሉን ብምሕረቱን ይኽደንኩም። ኣሜን። ንደቀ መዛሙርቱ ብጸግኡ ከም ዝበጽሖም ንኣኻትኩም እውን ብመጎሱ ይብጻሕኩም። ኣሜን። ኣብ ሓጢኣት ከይትወድቁ ይደግፍኩም። ኣሜን። ኣብ ሓዘን የጽንዕኹም። ኣሜን። ኣብ ድኻም የበርትዕኹም። ኣሜን። ንዓኻትኩም ንምግልጋል ውፉይ ዝኾንኩ ንዓይ ሓውኹም ምስ ኩሎም ኣብ ርሑቕን ኣብ ቀረባን ኮይኖም ኣብ ጸሎትኩም ተማሕጸኑ ኣሕዋትና፣ ጎይታና ብደስታ ብዝመጸሉ ሰዓት ምሳኻትኩም ይጸንብሮም። ኣሜን። ኣብ የማኑ የቑምኩም፣ ኣሜን። ኣብ ናይ ታሕጓስ ቤቱ የእትኹም። ኣሜን። ንዘለኣለም ዓለም ምእንቲ ስጋኡን ደሙን ናይ ክርስቶስ ይኹን። ኣሜን። ኣሜን። እንሆ እምበኣር እቲ ናይ ዓለም ሓጢኣት ዝድምስስ ናይ እግዚኣብሔር ገንሸል ምእንታና መከራ ተቐቢሉ ካብ ዓሩት ሓጢኣት ሓራ ኣውፂእና፣ ካብ ኢድ ሰይጣን መንዚዕና እውን በቲ ክቡር ደሙን መድሓኒት ዝኾነ መስቀሉን ፈዊስና። ኦ ጎይታ፣ ድኻምናን ጸሎትናን ተቐበለልና። ኣሜን። ንሓይሊ ጸላኢና ዲያብሎስ ብእግርና ከም እንረግጽ ግበረና። ኣሜን። እቲ ወትሩ ዝጻባኣና ክፉእ መጻወድያታቱ ኣርሕቐልና። ኣሜን። ነዛ ሰሙን እዚኣ ብሰላምን ብሓድነትን ብፍቕርን ብደሓን ኣፈጽመና። ኣሜን። ብናይ እግዝእትነ ማርያም ጸሎትን ብናይ ቅዱሳን ሰማዕታትን ኣማላድነት ቅድስቲ ብርሃን ትንሳኤኻ ብፍስሃን ብደስታን ኣርእየና። ኣሜን። ኣሜን። ሕራይ። ዘበሰማያት 41 ኪርያላይሶን ነብጽሕ ኮፍ ኢልና። መሓሪ ኣምላኽ መሓረና። ይቕረ በሃሊ ኣምላኽ ይቕረ በለልና። ጸሎትና፣ ስግዳንና፣ ጾምና ኩሉ ድማ ንስኻ እትርእዮ፣ ንስኻ እትቕበሎ ግበረልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት መግብና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ። ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ብዕለት ቅድስት ሰንበት ክርስትያን ዝንበብ ዝጽለ ናይ ኣዴና ቅድስት ድንግል ማርያም ወላዲተ ኣምላኽ ምስጋና። ኦ ካብ ኩለን ኣንስቲ ብርኽቲ ዝኾንኪ ማርያም ፍቕርቲ ዝተሰመኺ፣ ንስኺ እታ ቅድስተ ቅዱሳን እትበሃል ካልኣይቲ ቀመር ክፍሊ ኢኺ። ኣብ ውሽጣ ኸኣ ብኢድ እግዚኣብሔር ዝተጻሕፋ 10 ቃላት ናይ ኪዳን ጽላት ዘለዋ፣ ኣቐዲሙ ብየውጣ 10 ትእዛዛት ነገረና። ንሳ ኸኣ ንመድሓኒና ኢየሱስ ክርስቶስ ቀዳመይቲ ስሙ እያ። ብዘይ ምልዋጥ ካባኺ ሰብ ዝኾነ ኢየሱስ ክርስቶስ ንሓድሽ ኪዳን መተዓረቒ ኾነ። ንሱ ብምፍሳስ ቅዱስ ደሙ ንምእመናን ኣንጺህዎም፣ ንኣህዛብ እውን ቀዲስዎም እዩ። ቅድስቲ ድንግል ለምንልና። ቀጽሉ። Thou and art the tablet which was covered on its sides with gold. All was made of the wood, never perish, and that foreshadowed for us the Word of God, who became man without separation and change, the pure and undefiled divinity, the quality of the earth in thee, as the pure woman announced, without seed, and he became like unto us through the might of his wisdom. He who was incarnated of thee, and he was spotless, mingled, and because of this, ኣብ ቅድስቲ ድንግል ለምንልና። ቅድስቲ ድንግል ለምንልና። Thou sanctuary, which the cherubim who are fashioned in the likeness of God surround, the Word who was incarnate of thee, O pure woman without change, hath become the forgiver of our sins and the destroyer of our transgressions. And because of this, Thou art the holy golden pot wherein the manna is hidden, the bread which came down from heaven, the giver of life unto all the world. And because of ቅድስት ድንግል ለምንልና። ቅድስቲ ድንግል ለምንልና። Thou art the golden, number 5. Thou art the golden candlestick, and dost hold the brilliant light at all times, the light which is the light of the world, the light of lights which had no beginning, verily God of God, who became incarnate of thee without change, and by his coming he shed light upon us, upon those of us, upon those of us who were sitting in the shadow and darkness of death, and he set our feet upon the path of peace through the mystery of his holy wisdom, and because ቅድስት ድንግል ለምንልና። ለምንልና። Thou art the censer of gold. Number 6. Thou art the censer of gold, because you didn't carry the gold of the blessed fire which you took from the sanctuary. He who forgiveth sin and destroyed wickedness, he who is the Word of God who became incarnate of thee, and who offered up to his Father incense and precious offerings. ቅድስት ድንግል ለምንልና። ቅድስት ድንግል ለምንልና። ዝኾነ ሃቦም የንብቡ። ንዝኾነ ሃበን። ትግርኛ የንብባ። ከይተኸልዋ ማይ ከየስተይዋ ዝለምለመት በትሪ ኣሮን ነበረት። ኦ ወላዲት ክርስቶስ ሓቀኛ ኣምላኽና። ሸውዓተ። ኦ ማርያም ቃል እግዚኣብሔር ዝወለድክና መልእክተኛ ርግቢት ተሓጎሲ። ንስኺ እታ ካብ ሱር እሰይ ዝበቆለት ጥዑም መኣዛ ዘለዋ ዕምባባ ኢኺ። ቅድስት ድንግል ለምንልና። ቅድስት ድንግል ለምንልና። ሃቦም ማይክሮፎን ናትካ ሃቦም ዳን። ኣምላኽና ንስኺ እውን ከምኡ ኢኺ። ንሱ እቲ ዝወለድክዮ ብዘይ ዘርኢ መጺኡ ኣድሓነና። ቅድስት ድንግል ለምንልና። ቅድስት ድንግል ለምንልና። ኦ ምልእተ ጸጋ፣ ሓለፋ ኩሎም ቅዱሳን ንስኺ ክትልምንልና ይግብኣኪ እዩ። ምኽንያቱ ንስኺ ካብ ሊቃነ ጳጳሳት ትዓብዪ፣ ካብ ነቢያት እውን ኣጸቢቕኪ ትኸብሪ ኢኺ። ኣብ ግርማ ሱራፌልን ኪሩቤልን ዝበልጽ ተፈታዊ ግርማ ሞገስ እውን ኣሎኪ። ንስኺ ናይ ብሓቂ ትምክሕቲ ወገንና ኢኺ። ንነፍስና እውን ህይወት እትልምኒ ኢኺ። ስለዚ ናብ ጎይታናን መድሓኒናን ኢየሱስ ክርስቶስ ለምንልና። ብቕንዕቲ ሃይማኖት ካብ እምነት ከጽንዓና፣ ይቕሬታኡን ምሕረቱን ክህበናን ብብዝሒ ምሕረቱ ሓጢኣትና ክሓድገልናን ቅድስት ድንግል ለምንልና። ቅድስት ድንግል ለምንልና። ኦ ቅድስትን ብጽእትን ምስግንትን ብርኽትን ክብርትን ልዕልትን ኣፍ ደገ ብርሃን መዓርግ ህይወት መሕደሪት መለኮት ቅድስቲ ካብ ቅዱሳን ኣምላኽ ዝወለድኪ ድንግል ማርያም ኣዴና ንስኺ ኢኺ። ስምረት ናይ ኣብ መሕደሪት ወልድ ምጽለል ናይ መንፈስ ቅዱስ ብምባል ዝተሰመኺ ካብ ኩሉ ፍጥረታት ብርኽቲ ኢኺ። ንስኺ ኣብ ክብርቲ ናይ ሰማያት ኣርያም ናይ ምድሪ ኣርያም ዝኾንኪ ኢኺ። ቅዱሳን ነቢያት ካህናትን ነገስታትን ብኣኺ ገይሮም መሰሉ ተነበዩ። ኣብ ውሽጣ ናይ ኪዳን ጽላት ታቦት ዘለዋ ቅድስተ ቅዱሳን ዝገበሩ ወድኺ ምሕረቱ ክኸፍለና ወቅድስት ድንግል ለምንልና። ቅድስት ድንግል ለምንልና። ወዲ ኣምላኽ ኣባኺ ብምሕዳሩ። ኣቕርብ ኣብልያ ማይክሮፎን። ወዲ ኣምላኽ ኣባኺ ብምሕዳሩ፣ ካብ ምድሪ ካብ ኣርያም ምምሕዳር ብኣኺ ቀረባ ኾነልና። ብኣኽን ብስም ወድኽን ቅሩባት ኮይንና። ለሱ ኣቕርብ። እወ። 10 ቃላት። ቃላት፣ 10 ቃላት በጻብዕ እግዚኣብሔር ዝተጻሕፉ ብጎይታና ብኹሉ ፍጥረት ወዲ ኣምላኽ ኣባኺ ሓደረ። ኣብ የማኑ ኸደነኪ፣ መንፈስ ቅዱስ ኣጽለለኪ። ሃይለ ልዑል። ሃይለ ልዑል። ሃይለ ልዑል። ድርባ። ሃይለ ልዑል። ሃይለ ልዑል፣ ሃይለ ልዑል ኣባኺ፣ ሃይለ ልዑል ኣጽንዓኪ። ኣጽንዓኪ፣ ኣጽንዓኪ። ኢየሱስ ክርስቶስ ስጋኺ ለበሰ። ፍጹም መጽሓፍ ኣምላኽ ማይ ህይወት ካብ ኣብ ሱር ዝበቆለት ዝውሕዝ እዩ ከም ዝበለኪ፣ እቲ ዝመጽእ ዝጸምአ። ዝጸምአ ይምጻእ፣ ናባና ይምጻእ እሞ ይስተ ኢሉኪ ጨርሐ። ወድኺ ምሕረቱ ክህበና ኦ ቅድስቲ ድንግል ለምንልና። ቅድስት ድንግል ለምንልና። ኣቐዲሙ ኣብ ቢውጣ ማለት በጻብዕ እግዚኣብሔር ዝተጻሕፈ 10 ቃላት ነገረና። ጎይታናን መድኃኒናን ኢየሱስ ክርስቶስ ወድኻ፣ ንስኻ በይንኻ ንዕኡ ኣቦኡ ከም ዝኾንካ፣ ንሱ እውን በይኑ ወድኻ ከም ዝኾነ ምሂሩና እዩ። ኣብ ሰማያት ኣደ፣ ኣብ ምድሪ እውን ኣቦ ከም ዘይብሉ ንኣምን። እቲ ካብ ሰማያት ዝወረደ ብዘይካ ብኡ በይኑን ጰራቅሊጦስ መንፈስ ሓቅን እንተዘይኮይኑ ምምጽኡ ዘይፈልጥ የልቦን። ኣብ ከርስኺ ሓደረ፣ 9 ወርሒ ድማ ጸርክዮ። ብልደት ወድኺ ሰማያት ተሓጎሱ፣ ምድሪ ኸኣ ደስ በላ። መልኣኽ ሓጎስ ኣብሰረ፣ መላእኽቲ ሰማይ ድማ ከምዚ እናበሉ ኣመስገኑ። ንእግዚኣብሔር ኣብ ሰማያት ምስጋና ይኹን፣ ኣብ ምድሪ ኸኣ ሰላምን ስምረትን ንደቂ ሰብ ይኹን። ጓሶት እውን ኣብ ቤትልሔም በቲ ዝረኣይዎን ዝሰምዕዎን ኣደነቑ። ስነ ጥበብ ኮኸብ ርእዮም ንወድኺ ክሰግዱ ንዓኺ እውን ከመስግኑ ካብ ርሑቕ ሃገር መጹ። እቲ ካብ ምብራቕ ዝመርሖ ኮኸብ ከኣ ክሳብ ቤተልሔም ኣብጽሖም። ኣብ ልዕሊ እቲ ንስኺ ወድኺ ዘለኽዮ ቦታ ከኣ ቆሙ። እቶም ሰብ ጥበብ ነዚ ርእዮም ካብ ዓብዪ ሓጎስ ተሓጎሱ። ናብኡ ኣተዉ፣ ኣብ ቅድሚኡ እውን ቆሙ። ናብ ምድሪ ወዲቖም ድማ ሰገዱሉ። ሳንዱቕ ከፈቱ፣ ወርቅን ክርብን ዕጣንን ከኣ ካብ ገጽ በረኸት ኣቕረቡሉ። ገጽ በረኸት ኣቕሪብናልካ ኣሎና፣ ዕጣን እውን ኣቕሪብናልካ ኣሎና። ካባኻ እዩ፣ ንኽቡር ስምካ እዩ። ኦ ኣምላኽና፣ ምእንቲ ሓጢኣት ህዝብኻ ልማኖኦምን መስዋእቶምን ክትቅበል፣ ከምኡውን ሓጢኣቶም ክትሓድገሎም ዝመጻእካ ኢኻ ብምባል ዘመስገንዎ ወድኺ ምሕረቱ ክኸፍለልና ቅድስቲ ድንግል ለምንልና። ቅድስቲ ድንግል ለምንልና። ካብ ንጹሃን ንጽህቲ ዝኾንኪ ኢኺ፣ ሕርይቲ ድንግል፣ ኣብ ቤት መቕደስ ዝተቐመጥኪ፣ ከምቲ ኣብ ዘይቁንቁን ዕንጸይቲ ዝተገብረ ታቦት ብጽሩይ ወርቂ ዝተለበጠን ዝተሸለመን ብዙሕ ዝዋግኡ ዘብርህ ዕንቁ ባህሪ፣ ከምኡ ድማ ንስኺ ኣብ ቤት መቕደስ ነበርኪ። መላእኽቲ ኸኣ ኩሉ ግዜ መግብኺ የምጽኡልኪ ነበሩ። ከምዚ ዝመሰለ ናብራ ብመላእኽቲ እናተጸናናዕኪ 12 ዓመት ነበርኪ። መስተኺ መስተ ህይወት እዩ፣ መግብኺ ድማ ሰማያዊ ምግቢ እዩ። ኣቦኺ ዳዊት ብመሰንቆ ዘመረ፣ ብመንፈስ ትንቢት ድማ ከምዚ እናበለ ቃነየልኪ፣ ጓለየ ስምዒ ረኣዪ፣ እዝንኺ ጽን በሊ፣ ስድራ ቤትክን ኣዝማድክን ረስዒ፣ ከመይ ንጉስ መልክዕክን ትሕትናኽን ፈትዩ እዩ፣ ንሱ ጐይታኺ እዩ፣ ንዕኡ ኸኣ ትሰግዲ ኢልኪ ወድኺ ምሕረቱ ክኸፍለና ቅድስቲ ድንግል ለምንልና። ቅድስቲ ድንግል ለምንልና። ገብርኤል መልኣኽ ካብ ንጹሃን መላእኽቲ ጉድለት ዘይብሉ፣ ካብ ቀዳሞት መላእኽቲ ኣብ ቅድሚ እቲ ጐይታ ኩሉ ዝቐውሞ፣ ኦ ምልእተ ጸጋ፣ እግዚኣብሔር ምሳኺ እዩ እሞ፣ ኣንቲ ሕጉስቲ ተፈስሂ፣ ደስ ይበልኪ እናበለ ኣብሰራ። ንስኺ ካብ ኣንስቲ ብርኽቲ ኢኺ፣ ካብቲ ጐይታ ኩሉ ኸኣ ሞጎስ ወይ ከኣ ጸጋ ረኺብኪ ኢኺ እሞ፣ እንሆ ክትጠንሲ ወዲ ኸኣ ክትወልዲ ኢኺ፣ ስሙ ኸኣ ኢየሱስ ክትብልዮ ኢኺ። ንሱ ዓብይን ወዲ ልዑል ክስመ እዩ። እግዚኣብሔር ኣምላኽ መንበር ኣቦኡ ዳዊት ክህቦ እዩ። ንቤት ያዕቆብ ከኣ ንዘለኣለም ክነግስ እዩ፣ ንመንግስቱ እውን መወዳእታ የብሉን። መንፈስ ቅዱስ ናባኺ ክመጽእ እዩ፣ ሓይሊ ልዑል ከኣ ከጽልለኪ እዩ። እቲ ካባኺ ዝውለድ ድማ ቅዱስ እዩ፣ ወዲ እቲ ጐይታ ኩሉ ድማ ክስመ እዩ ኢሉኪ እዩ እሞ፣ እቲ ካባኺ ዝተወልደ ምሕረቱ ክኸፍለና ቅድስቲ ድንግል ለምንልና። ቅድስቲ ድንግል ለምንልና። ኣብ ከርስኺ። ሊቃነ መላእክትን መናብርትን ስልጣናትን ኣጋእዝትን ሓይላትን ሊቃናት መኮንናትን ዘመስግንዎ እዩ። ወድኺ ኣብ ምድሪ ኣብ መበል መብልዕ ማል ምስ ወለድኪ ብዙሕ ኣዒንቲ ዘለዎ ኪሩቤልን ሽዱሽተ ክንፊ ዘለዎም ሱራፌልን ኣኽቢሮምኺ፣ ናይ ብርሃን ደመና ኸኣ ኣጽለለኪ። ሊቃነ መላእክትን ሰራዊት መላእክትን ሰራዊት ሰማይን ብፍርሃትን ብምርዓድን ኣብ ቅድሚኺ ደው ኣብኡ ኸኣ ኣብኡ ኸኣ ካብኡ ምስጋና ወደሱኺ። ኪሩቤልን ሱራፌልን ካብቲ ናይ ሰማያት ምስጋንኦም ዘይኮነ ናይ ቅድመ ምስጋንኦምን ምስጋንኦም እውን ዘይኮነ ምስጋና ኣመስገኑኺ። እቲ ንኹሉ ፍጥረት ዝምግብ ጎይታኦም ኣብ ሕቑፎኺ ተሓቖፉ ምስ ረኣዩ፣ ንኹሉ ፍጥረት እውን ዝምግብ ከም ህፃን ጠበወኪ። ክጠቡ ምስ ረኣዩ ኣብ ኣርያም ኣብ ኣርያም ደለይዎ። ደልዮም ኣብኡ ኸኣ ምስ ኣቦኡን ምስ መንፈስ ቅዱስን ከም ቅድመ ረኸብዎ። ትሕትና ጎይትኦም ምስ ረኣዩ ኣዒንቶም ናብ ኣርያም ኣልዓሉ፣ ጠመቱ። ኣኽናፎም ረጊጾም ዘርጊሖም ረጊሖም ከኣ ንፈጣሪኦም ኣመስገኑ። ጎይታ ኩሉ ንዝኾንካ ኣምላኽ ኣብ ሰማይ ሰማያት ምስጋና ንዓኻ ይኹን እናበሉ መሊሶም ንዓኺ ንበይንኺ ምስ ወድኺ ኣብ በዓቲ ረኣዩኺ እሞ ኣብ ምድሪ ሰላም ይኹን በሉ። ካባኺ ዝወሰዶ ስጋና ክለብስ ምስ ረኣይዎ ስምረቱ ንደቂ ሰብ ይኹን እናበሉ ሰገዱ። ነቢይ ዳዊት ብመዝሙር ከምዚ እናበለ ተነበየ። ጎይታ ኩሉ ካብ ሰማይ ካብ ድሉው ኣዳራሽ መቕደሱ ተመልከተ። ንኹሉ ደቂ ሰብ ከኣ ረኣየ። ንጉስ ጽባቐኺ መረጸ። ናይ ዘለኣለም ዕረፍተይ፣ መዕረፊተይ እዚኣ እያ፣ ሓርየያ ኸኣ ኣለኹ። ስለዚ ኣብኣ ክሓድር እየ በለ። ወድኺ ምሕረቱ ክኸፍለና ቅድስቲ ድንግል ለምንልና። ቅድስት ድንግል ለምንልና። ቅድስት ብፅዕትን ምስግንትን ብርኽትን ክብርትን ልዕልትን ብመሶብ ወርቂ ንምስልኺ ኣብ ውሽጣ ካብ ሰማያት ዝወረደ ሕብስቲ ህይወት ዘለኪ ኢኺ። ንሱ ንኹሉ ወሃቢ ህይወት እዩ። ብኡ ንዝኣምን ብእምነትን ብቕኑዕ ልብን ካብኡ ንዝበልዕ ምስቶም ብየማኑ ዝቖሙ ዝቐውም እዩ። ወድኺ ምሕረቱ ክኸፍለና ቅድስት ድንግል ለምንልና። ቅድስት ድንግል ለምንልና። ንስኺ ኢድ ጥበበኛ ሰብ ዘይሰርሓ ናይ ወርቂ ተቃዋም ቀዋሚ ቀንዴል ኢኺ። ኣብኣ ኣብታ ተቃዋሚ መብራህቲ ኣየብርሁን እዮም። እንታይ ደኣ ናይ ኣብ ብርሃን ባዕሉ እዩ። ካብ ብርሃን ዝተረኸበ ብርሃን ናባኺ መጸ፣ ኣባኺ ኸኣ ተቐመጠ። ብመለኮቱ ድማ ናብ ኩሉ መኣዝናት ዓለም ኣብርሀ። ካብ ደቂ ሰብ ጸልማት ኣርሓቐ። ብመሕወዩ ቃሉ ኸኣ ኣድሓነና። ኣነ ናይ ዓለም ብርሃን እየ፣ ብብርሃን እመኑ፣ ብርሃን ከለኩም ድማ ተመላለሱ ኢሉ እዩ። ወድኺ ምሕረቱ ክኸፍለና ቅድስቲ ድንግል ለምንልና። ቅድስቲ ድንግል ለምንልና። ካብቲ ጐይታ ኩሉ ዝተረኸበ ዝተወለደ ናይ ኩሉ ጐይታ፣ ካብ ብርሃን ዝተረኸበ ብርሃን፣ ካብቲ ናይ ብሓቂ ጐይታ ዝተረኸበ ሓቀኛ ጐይታ ዝተወልደ እምበር ፍጡር ዘይኮነ፣ ህልውናኡ ምስ ኣቦኡ ማዕረ ዝኾነ፣ ኣብ ሰማይ ዘሎ ኮነ ኣብ ምድሪ ኩሉ ብኡ ዝተፈጠረ፣ ምእንታና፣ ምእንቲ ሰብ፣ ምእንቲ ድሕነትና ካብ ሰማያት ወረደ። ካብ ቅድስቲ ድንግል ማርያም ስጋ ለበሰ፣ ሰብ ኮነ። ብምጻኡ ኣብርሃልና፣ ሓጎስን ፍስሓን ከኣ ነገረና፣ ናብ ኣቦኡ ኣቕረበና፣ መንገዲ ህይወት መርሓና። ንዕኡ ብምእማን ድማ ናይ ዘለኣለም ህይወት ሃበና። ነቢይ ኢሳይያስ ነቲ ዝተኣዘዘ የሱስ ብትንቢቱ ኣደነቐ። ትእዛዝካ ካብ ኣብ ምድሪ ብርሃን እዩ ድማ በለ። ዘካርያስ ካህን ሸማግለ ጻድቃን ንጹህን ናይቲ ጐይታ ኩሉ ትእዛዝ ዝፈጸመ ብምድናቕ ተገረመ። ኣፍ ኩሉ ከፈተ ድማ ብለዋህቱን ነቶም ኣብ ጸልማትን ኣብ ጸሎትን ሞትን ዝነብሩ ብርሃን ድሕነቱ ክርእዮም፣ ንእገርናን ኸኣ ናብ መገዲ ሰላም ቅኑዕ ኪመርሕ ተወለደ። ስለ ወድኺ ምሕረቱ ክኸፍለና ቅድስቲ ድንግል ለምንልና። ቅድስቲ ድንግል ለምንልና። ኦ እግዝእትነ ማርያም፣ በቲ ሰማያውያን ሊቃነ ካህናት በእዳዎም ዝሕዝዎ ማዕጠንተ ወርቂ ንምስልኺ፣ ንሳቶም በቲ ማዕጠንቶም ኣብ ምድሪ ናይ ዘለዉ ጸሎት ኩሎም ቅዱሳን ምእመናን ዘዕርጉ እዮም። ከምኡ ድማ ብኣማላድነትኪ ናይ ደቂ ሰብ ልማኖ ኣብ ቅድሚ ስሉስ ቅዱስ ኣብን ወልድን መንፈስ ቅዱስን የዕርጉ። ሓጢኣት ህዝብኺ ከስተስሪ ካብ ኣብን ወድን መንፈስ ቅዱስን ተፈቒዱልኪ እዩ። ንደቂ ሰብ ናብ ህይወት ዘለኣለም ከተሰጋግሪ፣ ንምእመናን ህዝብኺ መድሓኒቶም ክትኮኒ ዝግብኣኪ ኢኺ። ኦ መድሓኒት ኩሉ ዓለም ቅድስት ድንግል ማርያም፣ ወድኺ ምሕረቱ ክኸፍለና ለምንልና። ቅድስት ድንግል ለምንልና። ንስኺ ብርኽቲ ንጽህቲ ኢኺ። ዕፀ ህይወት፣ ዕፀ መድኃኒት፣ ኣብ ክንዲ እታ ናይ ገነት ዕፀ ህይወት ኣብ ምድሪ ዕፀ ህይወት ዝኾንኪ ኢኺ። ፍረኺ ፍረ ህይወት እዩ። እታ ካባኺ ዝመጸ ድማ ንዘለኣለም ህይወት ዘለዎ እዩ። ካባኺ እምባ ተርእዩ መኣዛ ሽታ ከኣ ጥዑም እዩ። ሃብቶም ዝፈልጥዎ ኩሉ፣ ኣብ ኩሉ ዓለም ዳዊት መዝሙር ብዛዕባኡ ተነበየ። መኣዛ ከርበን ዝዛምድ ዘባረረ ስለ ዝኾንትን ካብ ኣልባስኪ እዩ እንዳበሉ ሰለሞን ኣባኺ እውን ተነበየ። ከምዚ ከኣ በለ፣ መኣዛ ኣፍንጫኺ ከም መኣዛ ዕጣን ዝተጸረጸ ናይ ኣታኽልቲ ቦታ ህይወት መርዓት ዝተሓጸረት ገነት ዝተኸድነት ዒላ መኸንዲ ገነት ምስ ፍረ ኣቕማኺ ቆም ምስጋና ናርዶስ ምስ መጽረይ ቀጺሞታትን ቅምጸታትን ቀናንሞስን ቀናሙሳትን ምስ ኩሉ ዘንቲ ሊባኖስ ከርበን ኣለዋን ምስ ኩሉ ዝመጸ ጨናታትን ዘረገደት ዒላ ማይ ህይወት ካብ ሊባኖስ ዝመጸ ባዕልኺ መድሃኒ ምሕረት ክፈለና ቅድስቲ ድንግል ለምንልና። ወድኺ ምሕረቱ ከፍለና ቅድስቲ ድንግል ለምንልና። ናይ ኣሮን በትሪ ኣይትኽእልዎን፣ ማይ ከየስተይዎን ኣብ ቤት መቕደስ ጻድቕ ዝተረኸበት እሞ ድልውቲ ዝኾነት ዋናኣ ንክሕነት ከም ዝተመረጸ ዘርኣየት፣ ንስኺ ድማ ከምኣ ኣብ ቤት መቕደስ ብቕድስናኺ ብንጽህናኺ ነበርኪ። ብኽብርን ብዓብዪ ፍስሓን ከኣ ኣብ ቤት መቕደስ መጻእኺ። ካባኺ ድማ ናይ ብሓቂ ፍረ ህይወት ዝኾነ ጐይታናን መድሓኒናን ኢየሱስ ክርስቶስ ተወልደ። ኦ ቅድስት፣ ከምቲ ናብ መልኣኽ ዝተጻረኸዮ ብዘይ ሩካቤ ወዲ ረኸብክዮ። መንፈስ ቅዱስ ናባኺ ክመጽእ እዩ፣ ሓይሊ ልዑል እውን ክጸልልኪ እዩ በለኪ። ወድኺ ምሕረት ክኸፍለና ቅድስት ድንግል ለምንልና። ቅድስት ድንግል ለምንልና። ንሰብኡትን ኣንስትን ኣገልገልትኺ ብስም ወድኺ ንዝኣመና ናብ ወድኺ ከተማልድና ይግብኣኪ እዩ። ኦ ምልእተ ጸጋ፣ ኦ ምውሓዝ ፍስሃ፣ ካብ ኪሩቤል ብዙሕ ዘዒንቶም፣ ካብ ሱራፊኤል ሽዱሽተ ዘኽናፎም ኣጸቢቑ ዝዓበየ ግርማ መልክዕ ትርኢ ኣሎኺ። ንሳቶም ካብ መለኮት ወድኺ ዝወጽእ እሳት ምእንቲ ክድሕኑ፣ ገጾምን ኣእጋሮምን ብኣርያም ትእምርተ መስቀል ይሽፍኑ። ንስኺ ግና ንመለኮት መሕደሪት ኮንኪ፣ እሳተ መለኮት ከኣ ኣየቃጸለክን። ነበልባል ሓዊ ተሰኪምኪ፣ ነበልባል መለኮት ከኣ ኣየንደደክን። በታ ሙሴ ብነበልባል ሓዊ ተኸቢባ እሞ ቆጽላ ከኣ ዘይተቓጸለ ዝረኣያ እጽ ጴጥሮስ ክልዓው ተመሲልኪ፣ ከምኡ ድማ ጐይታ ሓያልን ኩለንትንኡ ፍጹም እሳት ዝኾነ ንዓኺ ኣየቃጸለክን። ንስኺ ናይ ብሓቂ ንኹሉ ወገን ክርስትያን መመክሒት ኢኺ። ብኣኺ ድማ ኣብ ምድሪ ናይ ኣርያም ቀረባ ኮይና፣ እዚ ኸኣ ወዲ ኣምላኽ ካባኺ ብምውላዱ እዩ። ንነፍስና ህይወት ትልምኒ፣ ነቶም ብጸሎትኪ ዝኣምኑ ጸጋዊት ምሕረት ኢኺ። ናብ ጐይታናን መድሓኒናን ኢየሱስ ክርስቶስ ለምንልና። ንዕኡን ነቦኡን ንመንፈስ ቅዱስን ብምእማን ብቕንዕቲ ሃይማኖት ከጽንዓና፣ ምሕረትን ይቕርታን ክህበና፣ ብብዝሒ ምሕረቱ ሓጢኣትና ክሓድገልና ለምንልና። ኦ ወላዲት ጐይታ፣ ኩሉ ምስጋና ይኹንኪ። ንኣብን ወልድን መንፈስ ቅዱስን ክብርን ምስጋናን ሎምን ኩሉ ሳዕን ንዘለኣለም ኣለም ይኹን። ኣሜን። ወድኺ ምሕረቱ ክኸፍለና ቅድስት ድንግል ለምንልና። ቅድስት ድንግል ለምንልና። በረኸታን ረድኤታን ናይ ኣዴና ቅድስት ድንግል ማርያም ክፈለና። ኣምላኽና ጾምና፣ ጸሎትና፣ ስግዳና ኩሉ ድማ ኣብ ቅድሜኻ ቅቡል ግበረልና። መወዳእታና ዘጸብቕ፣ ሓጢኣትና ድምስስ፣ ክብሪ ዘለዎ ትንሳኤ ዘተንስእ ግበረልና። ኣሜን። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት መግብና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። እምተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ሃሌሉያ። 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 ስምዕዎ ኬ ስምዕዎ ኬ ለእግዚእነ ለእግዚእነ ኩልክሙ ኩልክሙ ኣብያተ ክርስቲያናት ኣብያተ ክርስቲያናት ከመ ዘአክበሮሙ ከመ ዘአክበሮሙ ለኦሪት ወለነቢያት ለኦሪት ወለነቢያት በወንጌለ መንግሥት በወንጌለ መንግሥት እንዘ ይብል ክርስቶስ እንዘ ይብል ክርስቶስ ወልደ ዳዊት ወልደ ዳዊት። አሜን አሜን ንብለክሙ። አሜን አሜን ንብለክሙ። እስከ አመ የኀልፍ እስከ አመ የኀልፍ ሰማይ ወምድር ሰማይ ወምድር የውጣ የውጣ እንተ አሃቲ ቅርጸታ አሃቲ ቅርጸታ ወአሃቲ ህርመታ ወአሃቲ ህርመታ ኢተኀልፍ እምኦሪት ወእምነቢያት ኢተኀልፍ እምኦሪት ወእምነቢያት እስከ ሶበ ኩሉ እስከ ሶበ ኩሉ ይትገበር ይትገበር ወይከውን ወይከውን ይቤ ይቤ እግዚእ እግዚእ ዘበዕብራይስጢ ልሳን ዘበዕብራይስጢ ልሳን በወንጌለ ማቴዎስ በወንጌለ ማቴዎስ ብርሃን ዘእምብርሃን ብርሃን ዘእምብርሃን። ሃሌሉያ፣ ሃሌሉያ፣ ሃሌሉያ። ስምዕዎ ለእግዚእነ ኩልክሙ ኣብያተ ክርስቲያናት ከመ ዘአክበሮሙ ለኦሪት ወለነቢያት። ኣሜን ኣሜን እብለክሙ እስከ ኣመ የኀልፍ ሰማይ ወምድሪ የብአ እንተ ኣሐቲ ዕፀ ወባሕቲ ግርመት ኢተኀልፍ እምኦሪት ወእምነቢያት እስከ ሶበ ኵሉ ይትገበር ወይከውን ይቤ እግዚእ ዘበዕብራይስጥ ልሳን በወንጌል ማቴዎስ ብርሃን ዘእምብርሃን። ለከ ኃይል ክብር ወስብሐት ለዓለመ ዓለም። ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። ኣምላኪየ ለከ ኃይል ክብር ወስብሐት ወእዘዝ እስከ ለዓለመ ኣማኑኤል ኣምላኪየ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። ኃይልየ ወጸወንየ ውእቱ እግዚእ። ወጸወንየ ውእቱ እግዚእ። እስመ ኮንከኒ ረዳእየ። እስመ ኮንከኒ ረዳእየ። ዝብል ባኮት አቡነ ዘበሰማያት ይትቀደስ ስምከ። ዘበሰማያት ይትቀደስ ስምከ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ ከማሁ በምድር። በከመ በሰማይ ከማሁ በምድር። ሲሳየነ። ሲሳየነ። ዘለለዕለትነ ሀበነ ዮም። ዘለለዕለትነ ሀበነ ዮም። ኅድግ ለነ። ኅድግ ለነ። አበሳነ ወጌጋየነ። አበሳነ ወጌጋየነ። ከመ ንሕነኒ ንኅድግ። ከመ ንሕነኒ ንኅድግ። ለዘአበሰ ለነ። ለዘአበሰ ለነ። ኢታብአነ እግዚኦ ውስተ መንሱት። ኢታብአነ እግዚኦ ውስተ መንሱት። አላ አድኅነነ። አላ አድኅነነ። ወባልሐነ። ወባልሐነ። እምኵሉ እኩይ። እምኵሉ እኩይ። እስመ ዚአከ። እስመ ዚአከ። ይእቲ መንግሥት። ይእቲ መንግሥት። ኃይል ወስብሐት። ኃይል ወስብሐት። ለዓለመ ዓለም። ለዓለመ ዓለም። ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። አማኑኤል ኣምላኪየ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። ኣምላኪየ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። ኃይልየ። እግዚእ። ወፀውዓኒ ውእቱ እግዚእ። እስመ ኮንከኒ ረዳእየ። እስመ ኮንከኒ ረዳእየ። እብል በአኰቴት። አቡነ፣ አቡነ ዘበሰማያት ይትቀደስ ስምከ። ዘበሰማያት ይትቀደስ ስምከ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ ከማሁ በምድር። በከመ በሰማይ ከማሁ በምድር። ሲሳየነ። ሲሳየነ። ዘለለ ዕለትነ ሀበነ ዮም። ዘለለ ዕለትነ ሀበነ ዮም። ኅድግ ለነ። ኅድግ ለነ። አበሳነ ወጌጋየነ። አበሳነ ወጌጋየነ። ከመ ንሕነኒ ንኅድግ። ከመ ንሕነኒ ንኅድግ። ለዘአበሰ ለነ። ለዘአበሰ ለነ። ኢታብአነ እግዚኦ። ኢታብአነ እግዚኦ ውስተ መንሱት። ውስተ መንሱት። አላ አድኅነነ። አላ አድኅነነ። ወባልሐነ። ወባልሐነ። እምኵሉ እኩይ። እምኵሉ እኩይ። እስመ ዚአከ። ዚአከ። ይእቲ መንግሥት። መንግሥት። ኃይል ወስብሐት። ኃይል ወስብሐት። ለዓለመ ዓለም። ለዓለመ ዓለም። ለከ ኃይል ክብር ወስብሐት እስከ ለዓለመ ዓለም። ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። ለአምላኬ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። አማኑኤል አምላክየ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። ኃይልየ። ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። ኃይልየ፣ ኃይልየ፣ ወፀወንየ ውእቱ እግዚእ። እስመ ኮንከኒ ረዳእየ። እስመ ኮንከኒ ረዳእየ። አቡነ፣ አቡነ ዘበሰማያት ይትቀደስ ስምከ። ዘበሰማያት ይትቀደስ ስምከ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ ከማሁ በምድር። በከመ በሰማይ ከማሁ በምድር። ሲሳየነ። ሲሳየነ። ዘለለ ዕለትነ ሀበነ ዮም። ዘለለ ዕለትነ ሀበነ ዮም። ኅድግ ለነ። ኅድግ ለነ። አበሳነ ወጌጋየነ። አበሳነ ወጌጋየነ። ከመ ንሕነኒ ንኅድግ። ከመ ንሕነኒ ንኅድግ። ለዘአበሰ ለነ። ለዘአበሰ ለነ። ኢታብአነ እግዚኦ ውስተ መንሱት። ኢታብአነ እግዚኦ ውስተ መንሱት። አላ አድኅነነ። አላ አድኅነነ። ወባልሐነ። ወባልሐነ። እምኵሉ እኩይ። እምኵሉ እኩይ። እስመ ዚአከ። እስመ ዚአከ። ይእቲ መንግሥት። ይእቲ መንግሥት። ኃይል ወስብሐት። ወስብሐት። ኃይል ወስብሐት ለዓለመ ዓለም። ለዓለመ ዓለም። ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። ኣማኑኤል ኣምላክየ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። ኣማኑኤል ኣምላክየ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። ኃይልየ ወጸወንየ ውእቱ እግዚእ። ወጸወንየ ውእቱ እግዚእ። እስመ ኮንከኒ ረዳእየ። እስመ ኮንከኒ ረዳእየ። እብል ባኮቴ። እብል ባኮቴ። አቡነ አቡነ ዘበሰማያት ይትቀደስ ስምከ። ዘበሰማያት ይትቀደስ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ ከማሁ በምድር። በከመ በሰማይ ከማሁ በምድር። ሲሳየነ። ሲሳየነ። ዘለለ ዕለትነ ሀበነ ዮም። ዘለለ ዕለትነ ሀበነ ዮም። ኅድግ ለነ። ኅድግ ለነ። አበሳነ ወጌጋየነ። አበሳነ ወጌጋየነ። ከመ ንሕነኒ ንኅድግ። ከመ ንሕነኒ ንኅድግ። ለዘአበሰ ለነ። ለዘአበሰ ለነ። ኢታብአነ እግዚኦ። ኢታብአነ እግዚኦ ውስተ መንሱት። መንሱት። አላ አድኅነነ። አላ አድኅነነ። ወባልሐነ። ወባልሐነ። እምኵሉ እኩይ። እምኵሉ እኩይ። እስመ ዚአከ። እስመ ዚአከ። ይእቲ መንግሥት። ይእቲ መንግሥት። ኃይል ወስብሐት። ኃይል ወስብሐት። ለዓለመ ዓለም። ለዓለመ ዓለም። ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። ኣማኑኤል ኣምላክየ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። ኣማኑኤል ኣምላክየ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። ኃይልየ ወጸወንየ ውእቱ እግዚእ። ወጸወንየ ውእቱ እግዚእ። እስመ ኮንከኒ ረዳእየ። እስመ ኮንከኒ ረዳእየ። እብል ባኮቴ። እብል ባኮቴ። አቡነ። አቡነ። ሰማያት ይትቀደስ። ዘበሰማያት ይትቀደስ ስምከ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ ከማሁ በምድር። በከመ በሰማይ ከማሁ በምድር። ሲሳየነ። ሲሳየነ። ዘለለዕለትነ ሀበነ ዮም። ዘለለ ዕለትነ ሀበነ ዮም። ኅድግ ለነ። ኅድግ ለነ። አበሳነ ወጌጋየነ። አበሳነ ወጌጋየነ። ከመ ንሕነኒ ንኅድግ። ከመ ንሕነኒ ንኅድግ። ለዘአበሰ ለነ። ለዘአበሰ ለነ። ኢታብአነ እግዚኦ ውስተ መንሱት። ኢታብአነ እግዚኦ ውስተ መንሱት። አላ አድኅነነ። አላ አድኅነነ። ወባልሐነ። ወባልሐነ። እምኵሉ እኩይ። እምኵሉ እኩይ። እስመ እስመ ዚአከ ይእቲ መንግሥት። ይእቲ መንግሥት። ኃይል ወስብሐት። ኃይል ወስብሐት። ለዓለመ ዓለም። ለዓለመ ዓለም። ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። አማኑኤል አምላክየ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። አማኑኤል አምላክየ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። ኃይልየ ወጸወንየ ውእቱ እግዚእ። ወጸወንየ ውእቱ እግዚእ። እስመ ኮንከኒ ረዳእየ። እስመ ኮንከኒ ረዳእየ። እብል በአኰቴት። እብል በአኰቴት። አቡነ። አቡነ። ዘበሰማያት ይትቀደስ ስምከ። ዘበሰማያት ይትቀደስ ስምከ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ ከማሁ በምድር። በከመ በሰማይ ከማሁ በምድር። ሲሳየነ። ሲሳየነ። ዘለለ ዕለትነ። ዘለለ ዕለትነ ሀበነ ዮም። ሀበነ ዮም። ኅድግ ለነ። ኅድግ ለነ። አበሳነ ወጌጋየነ። አበሳነ ወጌጋየነ። ከመ ንሕነኒ ንኅድግ። ከመ ንሕነኒ ንኅድግ። ለዘአበሰ ለነ። ለዘአበሰ ለነ። ኢታብአነ እግዚኦ። ኢታብአነ እግዚኦ። ውስተ መንሱት። መንሱት። አላ አድኅነነ። አላ አድኅነነ። ወባልሐነ። ወባልሐነ። እምኵሉ እኩይ። እምኵሉ እኩይ። እስመ ዚአከ። እስመ ዚአከ። ይእቲ መንግሥት። መንግሥት። ኃይል ወስብሐት። ኃይል ወስብሐት። ለዓለመ ዓለም። ለዓለመ ዓለም። ለኣምላክ ይደሉ ክብር ወስብሐት ወዘእስከ ለዓለመ ዓለም። ለኣምላክ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለሥሉስ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለሥሉስ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለማሕየዊ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለማሕየዊ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለእዘዙ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። መንግሥቱ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለመንግሥቱ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ሥልጣኑ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለሥልጣኑ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ፍናኑ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለምኵናኑ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ኢየሱስ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለኢየሱስ ይደሉ ክብር ወስብሐት ወእዘዝ ለዓለመ ዓለም። ክርስቶስ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለክርስቶስ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ሕማሙ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለሕማሙ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለኣምላክ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለኣምላክ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለሥሉስ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለሥሉስ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለማሕየዊ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ማሕየዊ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለእዘዙ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለእዘዙ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለመንግሥቱ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለመንግሥቱ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለሥልጣኑ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለሥልጣኑ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለምኵናኑ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለምኵናኑ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለኢየሱስ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለዓለመ ዓለም። ኢየሱስ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለክርስቶስ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለክርስቶስ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለሕማሙ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለሕማሙ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለአምላክ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለሥሉስ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ማሕየዊ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለእዘዙ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። መንግሥቱ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለሥልጣኑ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ምኵናኑ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለኢየሱስ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለክርስቶስ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለሕማሙ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለከ ይደሉ ኃይል ወለከ ይደሉ ስብሐት ወለከ ይደሉ አኰቴት ኦ እግዚእ ኢየሱስ ክርስቶስ ለዓለመ ዓለም። ለከ ይደሉ ኃይል ወለከ ይደሉ ስብሐት ወለከ ይደሉ አኰቴት ኦ እግዚእ ኢየሱስ ክርስቶስ ለዓለመ ዓለም። ለከ ይደሉ ኃይል ወለከ ይደሉ ስብሐት ወለከ ይደሉ አኰቴት ኦ እግዚእ ኢየሱስ ክርስቶስ ለዓለመ ዓለም። ኦሪት ዘፍጥረት ምዕራፍ 2 ካብ ቁጽሪ 15 ክሳብ ፍጻሜ። እግዚኣብሔር ኣምላክ ከኣ ንሰብ ወሲዱ ክዓያን ክሕልዋን ኣብ ገነት ኤደን ኣቐመጦ። እግዚኣብሔር ኣምላኽ ድማ ንሰብ ካብ ኵሉ ኦም ገነት ከም ደለኻዮ ብላዕ፣ ካብታ ጽቡቕን ክፉእን እተፍልጥ ኦም ግና ካብኣ ምስ እትበልዕ መዓልትስ ሞት ክትመውት ኢኻ እሞ ካብኣ ኣይትብላዕ ኢሉ ኣዘዞ። እግዚኣብሔር ኣምላክ ከኣ ሰብኣይ በይኑ ክኸውን ጽቡቕ ኣይኮነን፣ ንዕኡ እትበቅዕ ደጋፊት ክገብረሉ እየ በለ። እግዚኣብሔር ኣምላኽ ድማ ንዅሉ ኣራዊት መሮርን ንዅሉ ኣዕዋፍ ሰማይን ኣብ ምድሪ ዝገበረ እንታይ ከም ዝሰምየን ምእንቲ ክርኢ ከኣ ናብ ሰብ ኣምጽአን። ነቲ ህያው ነፍሲ ዘለዎ ዅሉ እቲ ሰብ ከም ዘውጽኣሉ ስሙ ንሱ ኾነ። ሰብ ድማ ንዅሉ እንስሳ፣ ንኣዕዋፍ ሰማይን ንኣራዊት መሮርን ሰስሙ ሃቦ። ንሰብ ግና ንዕኡ እትበቅዕ ደጋፊት ኣይተረኽበትን። እግዚኣብሔር ኣምላክ ከኣ ነቲ ሰብኣይ ከቢድ ድቃስ ኣውደቐሉ፣ ደቀሰ ድማ። ካብ መሰንገሊኡ ኸኣ ሓንቲ ወሰደ፣ ኣብ ስፍራኣ ድማ ስጋ መልኣ። እግዚኣብሔር ኣምላኽ ድማ ነታ ካብ ሰብኣይ ዝወሰዳ መሰንገለ ሰበይቲ ገይሩ ሰርሓ እሞ ናብቲ ሰብኣይ ኣምጽኣ። እቲ ሰብኣይ ከኣ፣ "እዚኣ ዓጽሚ ካብ ዓጽምተይ፣ ስጋ ከኣ ካብ ስጋይ እያ፣ ካብ ሰብኣይ ተወሲዳ እያ እሞ ሰበይቲ ትበሃል" በለ። ስለዚ ሰብኣይ ኣቦኡን ኣዲኡን ይሓድግ፣ ምስ ሰበይቱ ኸኣ ይጣበቕ፣ ሓደ ስጋ ይኾኑ ድማ። እቶም ሰብኣይን ሰበይትን ድማ ክልቲኦም ጥራዮም ነበሩ፣ ኣይሓንኩን ከኣ ነበሩ። እግዚኣብሔር ኣምላክ ካብ ዝፈጠሮ ኵሉ ኣራዊት መሮር ተመን ይጐርሕ ነበረ። ነታ ሰበይቲ ኸኣ፣ "ኣምላኽሲ ካብ ኵሉ ኦም ገነት ኣይትብልዑ ኢሉ ዶ ኣዚዙ እዩ?" በላ። እታ ሰበይቲ ነቲ ተመን በለቶ፣ ኣብ ገነት ካብ ዘሎ ፍረ ኦም ክንበልዕ ኢና፣ ብዛዕባ ፍረ እታ ኣብ ማእከል ገነት ዘላ ኦም ግና፣ ኣምላክ ከይትሞቱስ ካብኣ ኣይትብልዑ፣ ኣይትተንክይዋ እውን በለ። እቲ ተመን ድማ ነታ ሰበይቲ፣ ኣይፋልኩም፣ ኣምላኽ ደኣ ካብኣ ምስ እትበልዑ መዓልቲ ኣዒንትኹም ከም ዝኽፈታ፣ ከም ኣምላኽ እውን ከም እትኾኑ፣ ጽቡቕን ክፉእን ከም እትፈልጡ ስለ ዝፈለጠ እዩ እምበር፣ ከቶ ኣይትሞቱን ኢኹም በላ። እታ ሰበይቲ ድማ፣ እታ ኦም ምብላዓ ጥዕምቲ፣ ነዒንቲ ኸኣ ጽብቕቲ፣ ጥበብ ብምሃባ እውን እተብህግ ኦም ምዃና ርእያ፣ ካብ ፍሬኣ ወሲዳ በልዐት። ምስኣ ኸኣ ንሰብኣያ ሃበቶ፣ ንሱ እውን በልዐ። ሽዑ ኣዒንቶም ተኸፍታ። ሽዑ ኣዒንቲ ክልቲኦም ተኸፍታ፣ ጥራዮም ምዃኑ ድማ ፈለጡ። ቆጽሊ በለስ ኣላጊቦም ከኣ ተዓጥቁ። ምድሪ ምስ ወልወለ ድማ ድምጺ እግዚኣብሔር ኣምላኽ ኣብ ገነት ክመላለስ ሰምዑ። ኣዳምን ሰበይቱን ከኣ ካብ ገጽ እግዚኣብሔር ኣምላኽ ኣብ ማእከል ኣእዋም ገነት ተሓብኡ። እግዚኣብሔር ኣምላኽ ድማ ንኣዳም ጸዊዑ፣ ኣበይ ኣለኻ? በሎ። ንሱ ኸኣ፣ ድምጽኻ ኣብ ገነት ሰሚዐ ፈራሕኩ፣ ጥራየይ ከኣ እየ እሞ ተሓባእኩ በለ። ንሱ ድማ፣ ጥራይካ ምዃንካ ደኣ መን ነገረካ? ካብታ ካብኣ ኣይትብላዕ ኢለ ዝኣዘዝኩኻ ኦም ዶ በሊዕኻ ኢኻ? በሎ። ኣዳም ከኣ፣ እዛ ምሳይ ክትከውን ዝሃብካኒ ሰበይቲ ካብታ ኦም ሃበትኒ እሞ በላዕኩ በለ። እግዚኣብሔር ኣምላኽ ድማ ነታ ሰበይቲ፣ ስለምንታይ እዚ ገበርኪ? በላ። እታ ሰበይቲ ኸኣ፣ ተመን ኣስሒቱኒ በላዕኩ በለቶ። ሽዑ እግዚኣብሔር ኣምላኽ ነቲ ተመን፣ እዚ ስለ ዝገበርካ፣ ካብ ኩሉ እንስሳ ኣራዊት መሮርን ርጉም ኩን፣ ብኸብድኻ ክትከይድ፣ ኩሉ ዘበን ህይወትካ ድማ መሬት ክትበልዕ ኢኻ። ኣብ መንጎኻን ኣብ መንጎ እዛ ሰበይትን ኣብ መንጎ ዘርኣን ዘርእኻን፣ ኣብ መንጎ ዘርእኻን ኣብ መንጎ ዘርኣን ከኣ ጽልኢ እተክል ኣለኹ። ንሱ ርእስኻ ክጭፍልቕ እዩ፣ ንስኻ ድማ ሸኾንኡ ክትነክስ ኢኻ በሎ። ነታ ሰበይቲ ኸኣ፣ መከራን ጻዕሪ ጥንስኽን ኣዝየ ከብዝሖ እየ። ደቂ ብጻዕሪ ክትወልዲ ኢኺ፣ ድሌትኪ ድማ ናብ ሰብኣይኪ ክኸውን እዩ፣ ንሱ እውን ክመልከኪ እዩ በላ። ንኣዳም ከኣ፣ ቃል ሰበይትኻ ስለ ዝሰማዕካ እሞ፣ ካብታ ካብኣ ኣይትብላዕ ኢለ ዝኣዘዝኩኻ ኦም ስለ ዝበላዕካ፣ ምድሪ ብዛዕባኻ ርግምቲ ትኹን። ኩሉ ዘበን ህይወትካ እንጌራ ካብኣ ብጻዕሪ ክትበልዕ ኢኻ። እሾኽን ተኾርባን ተብቁለልካ፣ ብቑሊ መሮር ድማ ክትበልዕ ኢኻ። ናብታ እተፈጠርካላ ምድሪ ክሳዕ እትምለስ፣ እንጌራ ብረሃጽ ገጽካ ክትበልዕ ኢኻ። መሬት ኢኻ እሞ፣ ናብ መሬት ድማ ትምለስ በሎ። እቲ ሰብኣይ ድማ ንሰበይቱ፣ ኣደ ኹሉ ህያው ኮይና እያ እሞ፣ ሄዋን ኢሉ ሰመያ። እግዚኣብሔር ኣምላኽ ድማ ንኣዳምን ንሰበይቱን ደበሎ ገይሩ ከደኖም። እግዚኣብሔር ኣምላኽ ድማ፣ እንሆ፣ ኣዳም ከም ሓደ ካባና ጽቡቕን ክፉእን ዝፈልጥ ኮይኑ ኣሎ። ሕጂ ኸኣ ኢዱ ኸይዝርግሕ፣ ካብ ኦም ህይወት ወሲዱ ድማ ኸይበልዕ፣ ንዘለኣለም ከኣ ህያው ኮይኑ ኸይነብር ኢሉ። ስለዚ ነታ እተፈጥረላ ምድሪ ምእንቲ ኽዓያ ድማ፣ እግዚኣብሔር ኣምላኽ ካብ ገነት ኤደን ኣውጽኦ። ከምኡ ንኣዳም ኣውጽኦ፣ ንምሕላው መገዲ ኦም ህይወት ከኣ ብሸነኽ ምብራቕ ገነት ኤደን ምስናይ እተንበልብል ሃልሃልታ ሴፍ ኪሩቤል ኣቐመጠ። Isaiah chapter 40, verses 1 through 8. From Isaiah the prophet, may his blessings be with us. Amen. Comfort, yes, comfort my people, says God. O priests, speak to the heart of Jerusalem. Comfort her, for her humiliation is ended, her sin is pardoned, for she received from the Lord's hand double for her sins. The voice of one crying in the wilderness, "Prepare the way of the Lord, make straight the paths of our God." Every valley shall be filled, and every mountain and hill humbled. The crooked places shall be made straight, and the rough places into plains. The glory of the Lord shall be revealed, and all flesh shall see the salvation of God. For the Lord has spoken. The voice said, "Cry out." So I said, "What shall I cry?" All flesh is grass, and all man's glory is like the flower of the field. The grass withers, the flower fades, but the word of our God abides forever. ምሳሌ ሰሎሞን ምዕራፍ 1 ካብ ፍቕዲ 1 ክሳብ 9፣ ሓንቲ ርኢና ኢና፣ እዚ ደኣ ትደግሞ ኣለኹም። ኣረ። ሰሎሞን ዝጸሓፎ ምሳሌታት፣ በረኸቱ ምስ ኩልና ንዘለኣለም ይኹን፣ ኣሜን። ምስላታት ሰሎሞን ወዲ ዳዊት ንጉስ እስራኤል፣ በረኸቱ ምስ ኩልና ንዘለኣለም ይኹን። ጥበብን ተግሳጽን ንምፍላጥ፣ ቃላት ፍልጠት ንምስትውዓል፣ ዘለብም ተግሳጽ ጽድቅን ፍርድን ቅንዕናን ንምቕባል፣ ነቶም ገርህታትሲ ጥበብ፣ ንመንእሰይ ድማ ፍልጠትን ጥንቃቐን ንምሃብ እዩ። እቲ ጠቢብ ንምሳሌን ትርጓሜን ዘረባ ጠቢባን ዓሚቝ ሓሳባቶምን ከስተውዕለሉሲ፣ ነዚ ይስማዕ፣ ፍልጠቱ እውን ይወስኽ። እቲ ለባም ከኣ ምኽሪ የጥሪ። ፍርሃት እግዚኣብሔር ንጥበብ መጀመርያ እያ። ዓያሹ ንጥበብን ትምህርትን ይንዕቅዎ። ወደየ፣ እዚ ንርእስኻ ዘውዲ ጸጋ፣ ንኽሳድካ ኸኣ ስልማት ድሪ እዩ እሞ፣ ንተግሳጽ ኣቦኻ ስምዓዮ፣ ንትምህርቲ ወላዲትካ ድማ ኣይትሕደጎ። ሃይማኖተ ኣበው 51 ካብ 6 ክሳብ 10። ናይ ሃገረ ኣርማንያ ርእሰ ኤጲስቆጶሳት እዚ ክቡር ኣቦ ኣፍሮክሮስዮስ ከምዚ በለ፣ እምበኣርሲ እዞም ሓሶት ዝዛረቡ በቲ ዘረብኦም መልሲ ይስኣኑን ይገሰጹን ከም ዝተጻሕፈ እውን፣ እታ ናይ እግዚኣብሔር ሕጊ ወንጌል እትነግር ሃብቲ መንፈስ ቅዱስ ብዝገልጾ ምስጢር እያ እምበር፣ ብለባምነት ሰብ ኣይኮነትን። እምበኣር ንተሓሎ፣ ንመለኮት ካብ ስጋ ኣይንኽፈሎ። ወልደ እግዚኣብሔር ንሱ ሓደ ክኸውን ከሎ፣ ወዲ እግዚኣብሔርን ወዲ ሰብን ተባሂሉ ይንገር። ባህርየ መለኮትን ባህርየ ትስብእትን ገንዘቡ ስለ ዝኾነ እዩ፣ ግን ንሱ ሓደ ጥራይ እዩ። ሓንሳእ ነገረ ጎይትነቱ ይዛረብ፣ ሓንሳእ ከኣ ነገረ ሕማሙን ሞቱን ይዛረብ። እግዚኣብሔር እዩ እሞ ነገረ ጎይትነቱ ይምህር፣ እግዚኣብሔር ቃል እውን እዩ። ሓደ ኣካል ሓደ ባህሪ ከሎ፣ ሰብ ብምዃኑ ኸኣ ነገረ ሰብነቱ ይዛረብ። ካብ ሰማይ ዝወረደ ህብስተ ህይወት እዩ። እዚ ሕብስቲ እዚ ኸኣ እቲ ዝወሰዶ ስጋ እዩ። ብዛዕባ እቲ ንደቀ መዛሙርቲ ዝሃቦም ሕብስቲ፣ ኣብ ናይዚ ዓለም እዚ ዝለኣኾ ዘኽበሮ፣ ካብ ሰማይ ዝወረደ ስጋይ እዚ እዩ ከም ዝበለ፣ መጽሓፍ ዝበሎ መለኮት ክብሪ ከም ዝደሊ ኣይኮነን፣ ምእንቲ ስጋ ዝተዛረበ ደኣ እምበር። ከምኡ እውን ንናይ ኢየሩሳሌም ኤጲስቆጶስ ዮሃንስ ኣብ ትምህርቲ ሃይማኖት መጽሓፉ ከም ዝበለ፣ ሓደ ኣምላኽ ኢልና እንሰግደሎም ስሉስ ቅዱስ ብባህሪ ብመለኮት ሓደ ከም ዝኾኑ ንኣምን። እዚኣቶም ከኣ ኣብን ወልድን መንፈስ ቅዱስን እዮም። እዞም ሰለስተ ኣካላት ብገጽ ፍጹማን ከም ዝኾኑ፣ ብስልጣን ብባህሪ ቅድሚ ዓለም ብምንባር ሓደ ከም ዝኾኑ ንኣምን። እዚ ከምዚ ኢሉ ዘይኣምን ሰብ ንሕና ነውግዞ ኢና። ጎይታናን መድሓኒናን ኢየሱስ ክርስቶስ ነብስን ስጋን ተዋሂዱ ብዛዕባ ሰብ ምዃኑ ድማ ብቕድምና ዝነበረ ኣካላዊ ቃል እግዚኣብሔር፣ ጎይትነት ናቱ ዝኾነ ወዲ እግዚኣብሔር፣ ምእንቲ ድሕነት ሰብ ካብ እመቤትና ቅድስት ድንግል ማርያም ከም ዝተወልደ ንነግር ኣሎና። ሃዋርያ ጳውሎስ ከም ዝበሎ፣ ካብ ድንግል ተወልደ፣ ካብ ነብስን ስጋን ምስ ወሰደ ድማ ንኣና መሰለ፣ ብሓሶት ዘይኮነስ ብሓቂ ምእንታና ፈትዩ መከራ ተቐበለ። መገዲ ብምኻድ ከማና ደኸመ፣ እዚ ኸኣ ብሓሶት ዘይኮነ፣ ኣብ ዝተገርፈሉ ግዜ እውን ምእንታና ካብ ጲላጦስ መከራ ምስ ተቐበለ፣ ከማና መከራን ግርፋትን ይስምዖ ነበረ። ገጹ ምስ ጸፍዕዎ፣ ኢዱን እግሩን ብቅንዋት ምስ ሸንከርዎ እውን ዝተቐበሎ መከራ ይስምዖ ነበረ። ብዛዕባኡ ነቢይ ኢሳይያስ ከም ዝበሎ፣ ንሱ ደዌና ወሰደ፣ ሕማምና ተሸከመ፣ ንሱ ምእንታና ሓዘነ፣ ተከዘ፣ ምእንታና ምጽፍዑ ብማእሰርቲ ቅንዋት ኲናት ናትና ሓጢኣት ንምስትስራይ ዝቖሰለ ኮይኑ ረኣናዮ። በደልና ንምድምሳስ ነዚ ፈትዩ ተቐበለ። ከምኡ እውን ብሽንካር ብኲናት ዝቖሰለ ሰብ ናትና መከራ ተቐበለ በለ። ከምኡ እውን ንሱ ኣተዓራቒና ከም ዝኾነ፣ ናትና መከራ ክቕበል ከም ዝኽእል፣ ብዘይካ ሓጢኣት ብኹሉ ስራሕ ከማና ከም ዝተፈተነ ብዛዕባኡ ቅዱስ ጳውሎስ ክዛረብ ከሎ ንሰምዖ። ምእንታና ብዝሓመሞ ሕማም ነብስና እትመስል ነባቢት ነብሲ ከም ዝተዋሃደ ንኣምን። ከምኡ እውን ንሕማም ነብስና ብሓቂ ፈትዩ ከም ዝተቐበለ ንኣምን። እዚ ኸኣ ህውከት፣ ትካዘ፣ ሓዘን ልቢ እዩ። ወንጌላዊ ዮሃንስ እውን ብዛዕባኡ ነገረና። ንሱ ነፍሰይ ካብ ሥጋይ ክሳዕ ምፍላይ በጺሓ ተከዘት እናበለ ኣረድኣና። ከምኡውን ከም ዝሓዘነን ከም ዝተከዘን ኣብ ወንጌል ማርቆስ ተጻሒፉ ኣሎ። ብሓሶት ዘይኮነስ ብሓቂ ሕማም ሥጋ ከም ዝሓመመ በዚ ንኣምን። ክግረፍ ከሎ ኣይተሰምዖን፣ ክስቀል ከሎ እውን ኣይደኸመን። ብቕንዋት ክሽንክርዎ ከሎ እውን ሕማም ኣይበጽሖን ኢሎም ብዛዕባኡ ዝዛረቡ ግና መናፍቓን ስለ ዝኾኑ ንሕና ነውግዞም። ናይዞም መምህራን ኣቦታትና በረኸቶም ምስ ኩላትና ይኹን። ኣሜን። ምንተኑ እስቴተ በእንተ ኩሉ ዘገበርኪ ሊተ ማርያም ሠናይ ዘታፍቅር ምሕረተ ሶበሰ ትትዐቀብ ዘዚአየ ኃጢአተ እምኔሃ የቆባተ ሰዓተ በሰላመ ገብርኤል መልአክ ኦ እግዝእትየ ማርያም ሰላም ለኪ ድንግል በኅሊናኪ ወድንግል በሥጋኪ እመ እግዚአብሔር ጸባኦት ሰላም ቡርክት አንቲ እምአንስት ወቡሩክ ፍሬ ከርሥኪ ተፈሥሒ ፍሥሕት ኦ ምልእተ ጸጋ እግዚአብሔር ምስሌኪ። ተአምሪሃ ለእግዝእትነ ቅድስት ድንግል ማርያም ወላዲተ አምላክ ጸሎታ በረከታ ይሃሉ ምስለ ኩልነ ሕዝበ ክርስቲያን ለዓለመ ዓለም አሜን። ቅዱስ ዴቅስዮስ ኤጲስቆጶስ ዘጥልጥልያ እንዘ ሀሎ ቀዊሞ በቅዳሴ ርእየ ሥዕለ እግዝእትነ ቅድስት ድንግል በክልኤ ማርያም ወላዲተ አምላክ እንዘ ይውሕዝ ሐፍ እምገጻ ወአንከሩ ሰብአ ቤተ ክርስቲያን ወትቤሎ እግዝእትነ ማርያም ለደቅስዮስ አንሥአ ለዛቲ ወለት ወሀለወት ውስተ መቃብር ወንሣእ ጉልባቤ ርእሳ ይኩን መድኃኒተ ለዘሐመ። ወሶበ ሰምዐ አሐዱ ብእሲ ዘንተ ተአምረ በጽሐ ኀበ ደቅስዮስ ወይቤሎ ኦ እግዚእየ ናሁ ሀሎ ወልድየ ዘአኀዞ ጋኔን ወአምጽእዎ ኀበ ቤተ ክርስቲያን ወአኀዝዎ 10 እደው ወስእንዎ ወአማኅፀንኩከ ኪያሁ ኦ እግዚእየ። ወሶበ ሰምዐ ደቅስዮስ ሰገደ ኀበ ሥዕላ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ወአኀዘ ይእተ ግልባቤ በእዴሁ። ወአልበሶ ለውእቱ ጋኔን ወሐይወ ወበርሀ ገጹ ወአንከሩ ሰብአ ሀገረ ዘንተ ተአምረ ወሐይወ ውእቱ ግልባቤ ሙታን ወድውያን ወመጠነ 97000። ወይቤሉ ሰብእ ስብሐት ለእግዚአብሔር በሰማያት ወለወላዲቱ ድንግል ማርያም ጸሎታ በረከታ ይሃሉ ምስለ ኩልነ ሕዝበ ክርስቲያን ለዓለመ ዓለም አሜን። ሃሌሉያ በብዝኀ ኂሩትኪ ማርያም አድኅንነ በተአምርኪ ናዛዚትነ እምሐዘን በመዋዕልኪ ተጸውረ ኦ ማርያም በጊዜ ጸሎት ወዕጣን ወበጊዜ ንጹሕ ቁርባን ለናዝዞትነ ንዒ ውስተ ዝ መካን። ወላዲተ አምላክ ማርያም እንበለ ሰብሳብ ወሩካቤ በይነ ዘአቅረብኩ ለኪ ፈትሕቲ እሙ በረከተ አቡኪ ከርመ ዛከቤ ለነዳይ ብእሲ ወለዘረከቦ ምንዳቤ ኅብስተ ከፈትት ኢሳይያስ ይቤ። ስብሐት ለኪ ማርያም በኍልቆ መላእክት ዘአርያም፣ ስብሐት ለኪ ማርያም በኍልቆ ጻድቃን ዘገዳም፣ ስብሐት ለኪ ማርያም በኍልቆ ርዶቱ ለዝናም፣ ስብሐት ይደሉ ለተአምርኪ ዮም ወበተአምረ ወልድኪ ተፈሥሐ ኩሉ ዓለም። እግዚኣብሔር ኣምላኽና ሰምዕ ኣምላኽ እሞ ስለ ሰሚዕና ኣብ ቤትካ መጺና ኩሉ ዋጋ ዝኸፈለልና ኣካልና ንዝክር ደለና እሞ ስግዳና፣ ጾምና፣ ጸሎትና ከምቲ ንስኻ ትደልዮ ኮይንና ጀሚርና ክንፍጽም ንስኻ ሓግዘና። ኣሜን። ብርሃነ ትንሳኤኻ ብደሓነ ሰላም ኣብጽሓና። ኣሜን። በረኸታ ረድኤታ ናይ ኣዴና ቅድስት ድንግል ማርያም ክፈለና። ኣብ ሰማያት ትነብር ኣቦና፣ ስምካ ይትቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ኣብ ምድሪ። ናይ ዕለት ምግብና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልና ኣበሳና ሕደገልና፣ ካብ ኩሉ ክፉእ ኣድሕነና እምበር ናብ ፈተና መንግስትን ሓይልን ክብርን መንግስትን ሓይልን ክብርን ንዘለኣለም ናትካ እዩ። እግዝእትየ ማርያም፣ ናይ ቅዱስ ገብርኤል መልኣኽ ሰላምታ ሰላም ለኪ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ፣ ደስ ይበልኪ፣ ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኢየሱስ ክርስቶስ ጥዑመ ስም ለዘይጼውዖ ኢየሱስ ክርስቶስ ኢየሱስ ክርስቶስ ጽዋዕ ሕይወት ለዘይጸምኦ ከመ ይባርኩኑ ይፈኑ አርዳኡ ለጸባኢነ ይጽብኦ ወልታሁ ነጺሁ። ኢየሱስ ክርስቶስ ዘአጽልእቲሁ ምስሌሁ ወመስቀለ ሞቱ ቅድሜሁ። ቁርባነ አምልኮ ሥጋ ወአዘቅተ ወይነ ገቦ ያብአነ ቤተ መርዓሁ ውስተ ደብተራሁ አመ ይትጋብኡ ለምሳሕ ጽርግዋን ሐራሁ። ሥጋከ ንሴስዮ ወለነቅዐ ደምከ ንረውዮ። ኢየሱስ ክርስቶስ በግዐ ዘቀራንዮ። ለላህይከ ንትመነይ ከመ ንርአዮ ውስተ ስያሐ ሱራፊ ለስእለትነ ንዕደዮ ወበማኅቶትከ አምላካዊ ለቁስልና እትዮ። ስብሐት ሥጋከ ንጸግቦ ወለነቅዐ ደምከ ንሰርቦ። ኢየሱስ ክርስቶስ በግዐ ርጉዝ ኣይሁዳዊ ከሓዲ አሚነ ሥላሴ ዘአልቦ ኢተወልደ እማርያም ዘይቤለከ እመቦ አህጉራተ ዓለም ለይሁድ ከመ ከልብ ርህቦ። ተኣምር ዘገብረ እግዚእነ ወአምላክነ መድኃኒነ ኢየሱስ ክርስቶስ ኃይሉ ወምሕረቱ የሀሉ ምስሌነ ለዓለመ ዓለም አሜን። ወእምድኅረ ዝንቱ ተጋብኡ ሊቃነ ካህናቲሆሙ ለአይሁድ ወይቤልዎ፣ ኦ ሊቅ ኄር ነአምር ከመ እምኀበ እግዚአብሔር ተፈነውከ ወአንተ ትሬሲ ዘበሕግ ጥበበ ንግረነ በአይ ሥልጣን ትገብር ዘንተ። ወይቤሎሙ እግዚእ ኢየሱስ አነሂ ካዕበ እስአለክሙ ጥምቀቱ ለዮሐንስ ወልደ ዘካርያስ ሰባኪ እምአይቴ ውእቱ እምኀበ እግዚአብሔር ወሚመ እምኀበ ሰብእ ወተደሙ አውሥኦቶ። ወይቤሉ በበይናቲሆሙ ለእመ ንብሎ እምሰብእ ንፈርሆሙ ለአሕዛብ እስመ ይሬስይዎ ለዮሐንስ ከመ ነቢይ ወለእመ ንብሎ እምኀበ እግዚአብሔር ወይብሉነ እሉ ሕዝብ ለምንት ኢተለውክምዎ። ወይቤልዎ ኢነአምር ጥምቀቶ እምአይቴ ውእቱ። ወይቤሎሙ እግዚእ ኢየሱስ አነሂ ኢይነግረክሙ በአይ ሥልጣን እገብር ዘንተ። ሣህሉ ወምሕረቱ የሀሉ ምስሌነ ለዓለመ ዓለም አሜን። አመ ትመጽእ ለኰንኖ ምስለ ደመ ገቦ ወአእጋር አማኅፀንኩ ነፍስየ ውስተ እዴከ ክቡር። ኢየሱስ ክርስቶስ እግዚአ ሰማያት ወምድር ይትዋቀሱ በእንቲአየ ተኰርዖትከ በበትር ወተሰይጦትከ ከመ ገብር ለኅዳጥ ብሩር። ኢየሱስ ቅዱስ ባርከ ኢየሱስ። ኢየሱስ ዕርቃነ ልብስ ስብሐት ለከ ኢየሱስ። ኢየሱስ ዘይትሰዓር ንጉሥ ስብሐት ለከ ኢየሱስ ቃለ አብ ቅዱስ። ጐይታናን ኣምላኽናን መድሓኒናን ኢየሱስ ክርስቶስ ቅዱስ ኢኻ እሞ ካብ ቅድስናኻ ክፈለና። እቲ ኹሉ ተበጃኻና፣ እቲ ኹሉ ስሌና ኢልካ እተቐበልካዮ እናዘከርና ኣብ ቤትካ ኣለና እሞ ኣምላኽና ናይ ሓቂ ሰገድቲ ግበረና። ኣሜን። ጸሎትና ስግዳና እስኻ እትሪኦ እስኻ እትቕበሎ ግበረልና። ኣሜን። መወዳእታና ዘጸብቐልና ኣብ ትንሳኤኻ ካብ ደግማይ ካብ ግብሪ ስጋ ናብ ግብሪ ዘለዓለማውነት ዘተንስእ ግበረልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም ለኪ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ፣ ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ስምዓነ ኣምላክነ ወመድኃኒነ ተስፋሆሙ ለኵሎሙ አጽናፈ ምድር። ብፁዕ ዘኀረይኩ ወዘተወከፍኩ። ስምዓነ አምላክነ ወመድኃኒነ ተስፋሆሙ ለኵሎሙ አጽናፈ ምድር። ብፁዕ ዘኀረይኩ ወዘተወከፍኩ። ስምዓነ አምላክነ ወመድኃኒነ ተስፋሆሙ ለኵሎሙ አጽናፈ ምድር። ብፁዕ ዘኀረይኩ ወዘተወከፍኩ። ስምዓነ አምላክነ ወመድኃኒነ ተስፋሆሙ ለኵሎሙ አጽናፈ ምድር። ብፁዕ ዘኀረይኩ ወዘተወከፍኩ። ስምዓነ አምላክነ ወመድኃኒነ ተስፋሆሙ ለኵሎሙ አጽናፈ ምድር። ብፁዕ ዘኀረይኩ ወዘተወከፍኩ። ቁሙ ወአጽምዑ ከመ ንኩን ድልዋነ ለሰሚዐ ወንጌል ቅዱስ። ኦ እግዚእየ ወአምላኪየ መሐረነ ወተሣሃለነ ወረስየነ ድልዋነ ለሰሚዐ ወንጌል ቅዱስ። ቅዱስ ዘዜነወ ማቴዎስ ቃለ ወልደ እግዚኣብሔር። ስብሐት ለከ ክርስቶስ እግዚእ ወአምላኪየ ኩሎ ጊዜ። መሐረና፣ ኩሉ ግዜ ድማ ኣቕርበለልና፣ ከም ቃልካ ኣንብረና ኣምላኽና። እንሰግደሉ፣ እነስተንትነሉ፣ ነቲ ዝኸፈልካልና ዋጋ እንዝክረሉ ጥዕና፣ ጉልበት፣ ግዜ፣ ቤት ስለ ዝሃብካና ነመስግነካ። ስግዳና፣ ጸሎትና፣ ኩሉ ድማ ኣምላኽና ናይ ልቢ ኮይኑ ንስኻ እትሪኦ መወዳእታና ዘጸብቐልና ግበረልና። ብርሃነ ትንሳኤኻ ድማ ኣብ ደሓነ ሰላም ኣብጽሓና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት መግብና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ፣ ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ንኣብ ወንጌለ መንግስት፣ መንግስቶ ወጽድቆ ዘአውፌነ አወፈይኩከ። ወየ ዲያቆን። መንግስተ ሰማያት ቀሪባ እያ እሞ ተነስሑ። ኣውሎጀችርየስ ኦ ጐይታ፣ ካብ ወንጌል ማቴዎስ ወደ መዝሙርን ሃዋርያን ዝንገር ቃል ባርኽ፣ ንኽብረ መንግስቱ ንዘለኣለም ዓለም ክብርን ምስጋናን ንዕኡ ይኹን። ወንጌል ማቴዎስ ምዕራፍ 21 ካብ ቁጽሪ 23 ክሳብ 27። ናብ ቤተ መቕደስ ኣትዩ ክምህር ከሎ፣ ሊቃውንቲ ካህናትን ዓበይቲ ህዝብን ናብኡ መጺኦም፣ "በየናይ ስልጣን እዚ ትገብር ኣለኻ? እዚ ስልጣን እዝስ መን ሃበካ?" በልዎ። ኢየሱስ ከኣ መሊሱ በሎም፣ "ኣነ ድማ ሓንቲ ነገር ክሓተኩም፣ እዚ እንተ ነጊርኩምኒ ኸኣ፣ በየናይ ስልጣን እዚ ከም ዝገብር ክነግረኩም እየ። ጥምቀት ዮሃንስ ካበይ እያ? ካብ ሰማይ ዶ ወይስ ካብ ሰብ?" ንሓድሕዶም ተዘራረቡ እናበሉ፣ "ካብ ሰማይ እንተበልናዮ፣ ከመይ ደኣ ዘይኣመንኩም ክብለና እዩ? ካብ ሰብ እንተበልናዮ ግና፣ ንዮሃንስ ኩሎም ከም ነቢይ ይቖጽርዎ ኣለዉ እሞ፣ ንህዝቢ ንፈርሕ፣ ንኢየሱስ ከኣ ኣይንፈልጥን" ኢሎም መለሱሉ። ንሱ ድማ፣ "ኣነ ኸኣ በየናይ ስልጣን እዚ ከም ዝገብር ኣይነግረኩምን እየ" በሎም። ሰማይን ምድርን ክሓልፍ እዩ፣ ቃለይ ግና ኣይክሓልፍን እዩ በለ ክርስቶስ ንደቀ መዛሙርቱ። ንኣምን ቃለ ቅዱስ ወንጌል። ድሕሪ ወንጌል ዘየኀብር ምስለ ትንቢት በእዴከ ንጽሕት እግዚኦ ዘፈጠርከኒ ወለሐኮኒ እስመ ለባሃዊ ወወሀብከኒ ገነተ ትፍሥሕት ወፍሬ ዕፀ ወሀብከኒ ዮም ሊተ ጸግዎ ወሀብከኒ ኃይለ ሥልጣነከ ላዕለ ኵሉ ፍጥረትከ እንተ ታሕተ ሰማይ ወረሰይከ ኵሎ ዘመደ ተሐሳውያን ታሕቴየ ወኢትኅድገኒ እኅጣእ ምንተኒ እምክብር ወረሰይከ ኵሎ ይግበር ሊተ ወአዘዝከኒ ትእዛዘ ወወፃእኩ እምኔሃ። ኦ እግዚእየ ወአምላኪየ እስእለከ ኦ ኄር ግበር ምስሌየ በከመ ዕበየ ምሕረትከ ተዘከረኒ እግዚኦ። እስመ አነ መሬት ወከመ ሣዕር ዘሀሎ ውስተ ሐቅል ወወሀብከኒ እግዚኦ ጽንዐ ኃይልከ ወአሕጸጾ ንዴትየ ለአሐቲ ዕፅ አዘዝከ በእንቲአየ። እስእለከ ኦ ኄር ግበር ምስሌየ በከመ ዕበየ ምሕረትከ። እፎ ኮንከ ዘኢሰማዕየ ለትእዛዝየ አውፃእከ ዐመፃ ላዕለ ብእሲት ወለይእቲሰ ኢአዘዝክዋ ዘከማከ። ወሰማዕከ እምኔሃ ወገደፍከ ቃላትየ ወተኀባእከ ውስተ ዕፅ ከመ ኢይርአይከ አነ። እስእለከ ኦ ኄር ግበር ምስሌየ በከመ ዕበየ ምሕረትከ። ተሐዘብከ ከመ ትዕርግ ኀበ አምላካዊት ፍጥረት ከመ እግዚእከ። በፍሬ ዕፅ አእመርከ ሠናየ ወእኩየ ወኮንከ አምላከ። እስእለከ ኦ ኄር ግበር ምስሌየ በከመ ዕበየ ምሕረትከ። ኦ አዳም አይቴኑ ስብሐት ዘኮነ ለከ ዐረቅከ እምልብስከ እንተ አልበስኩከ ኪያከ ነሣእከ ቈጽለ እምዕፅ ወተከደንከ ኀፍረተከ እምገጽከ። እስእለከ ኦ ኄር ግበር ምስሌየ በከመ ዕበየ ምሕረትከ። አንሰ አእምር ኪያከ እስመ አነ ፈጠርኩከ ወአእመርኩከ እምቅድመ ከዊኖትከ ወእምቅድመ አመ ገቢሮትከ። ወሀብኩከ ቃለ ትእዛዝየ ከመዝ ነገርኩከ በእንተ ዛቲ ዕፅ ዘእንበለ ኵሉ ዕፀው እንተ ውስተ ገነት። እስመ ለዛቲ ፍሬሃ ምረረ ሞት ይእቲ ወሶበ በላዕከ እምኔሃ ሞተ ትመውት አንተ። አንሰ ኢየኀድገከ ትኩን አብደ ወባሕቱ አነ አእመርኩከ በዝንቱ እምቅድመ ይኩን አጽመምከ እዝነከ ወተአዘዝካሃ አነ እመጽእ ላዕሌከ ኵነኔ። እስእለከ ኦ ኄር ግበር ምስሌየ በከመ ዕበየ ምሕረትከ። ኦ አዳም መሬት አንተ ወአነ አገብአከ ውስተ መሬት ህየንተ ምግባራት እንተ ደፈርከ ላዕሌሆን። እስእለከ ኦ ኄር ግበር ምስሌየ በከመ ዕበየ ምሕረትከ። ለምንት ሔዋን ኮንኪ ከመዝ ወወፃእኪ እምትእዛዝየ? አኮ መልአክ ዘተናገረኪ ወኢዖፍ እምአየር ወአርዌ ዘከይሲ ፍጥረታ ሰማዕኪ እምኔሃ። ሚመጠን እምሕማማት እንተ ትከውን ለኪ ሐዘናት ወገዓር ዐቢይ አነ አነሥእ ተጻሮተ ማእከሌኪ ወማእከለ ከይሲ ደቂቃ ምስለ ደቂቅኪ ወውእቶሙ የኀሥሡ ርእሶሙ። ወጸውዐ ፈጣሪ ለከይሲ ወረገማ ወይቤላ ርግምት አንቲ እማእከለ ኵሉ አራዊት ወሖሪ በእንግድዓኪ ወሐመደ ብልዒ ህየንተ ዘኮንኪ ስሕተተ እስመ ጸላኢ ረከበ መካነ ውስቴትኪ ወኮንኪ ቤተ ለእኩይ ወአጽነነ ብእሲ እዝኖ ኀቤኪ። ናሁ ኵላ ምድር ትትረገም ምስሌሁ። እስእለከ ኦ ኄር ግበር ምስሌየ በከመ ዕበየ ምሕረትከ። ወካዕበ ለውእቱ ብእሲ ዘውእቱ አዳም ዘኮነ ውስተ ገነት ይቤሎ እግዚአብሔር እስመ ሰማዕከ እምብእሲትከ ርግምት ምድር በእንቲአከ ወተሐዩ በሐዘን ኦ አዳም ወምድርኒ ታበቍል ለከ አሜከላ ወሦክ። እስእለከ ኦ ኄር ግበር ምስሌየ በከመ ዕበየ ምሕረትከ። ወይቤላ ለሔዋን አንቲ ትወልዲ ወልደ በጻዕር ወሕማም ወትገብኢ ኀበ ምትኪ ወውእቱ ይሰለጥ ላዕሌኪ ወኢይከውን ላዕሌኪ ዕረፍት በሕይወትኪ። እስእለከ ኦ ኄር ግበር ምስሌየ በከመ ዕበየ ምሕረትከ። ወይቤ እግዚአብሔር ናሁ አዳም ኮነ ከመ አሐዱ እምኔነ ዘየአምር ሠናየ ኢየኀድጎ ውስተ ገነት ከመ ኢያንሥእ እዴሁ ወኢይብላዕ እምዕፀ ሕይወት። ወአውፅኦሙ ለአዳም ወለብእሲቱ ምስሌሁ እምገነተ ትፍሥሕት ወረሰየ ሱራፊሃ ምስለ ኲናት እሳታዊት ከመ ይዕቀብ አንቀጸ ገነት። እስእለከ ኦ ኄር ግበር ምስሌየ በከመ ዕበየ ምሕረትከ። አይቴኑ አሐውር እምቅድመ ገጽከ ወአይቴኑ እጐይእ እመንፈስከ ወእመኒ ዐረጉ መልዕልተ ሰማያት አው ኀበ መካን ታሕቲት ህየኒ እረክበከ። እስእለከ ኦ ኄር ግበር ምስሌየ በከመ ዕበየ ምሕረትከ። ወሖረ አዳም ኀበ መካን ታሕታዊ ቅድመ አንቀጸ ገነት ሐረሰ ምድረ ወበልዐ እምፍሬሃ ወነበረ ውስተ ስሕተት አውከከ ወተፈጸመ ላዕሌሁ ወላዕለ ብእሲቱ ጽሑፍ ለግብርናት በእንተ ዘኢሰምዐ ትእዛዘ ወኵሎሙ ውሉዱ እስከ ኅልቀተ ዓለም። ክርስቶስ መድኃኒነ መጽአ ወሐመ ወሕማማቲሁ አድኀነነ። ድርሳን ዘይነበብ በ9 ሰዓት። ወለእመ ኮነ ለያነብቡ መጽሐፈ ጥበብ ዘአፍአ ወዜና ገድል ዘበዓለም ይበጽሑ በተጠናቅቆ ምንባብ ለአእምሮ ፍካሬ ቃላት። እፎኬ ይደሉ ለእለ ይሰምዑ መጻሕፍተ ዘመለኮት ወያነብቡ ነገራተ ዘእግዚእ ከመ ይትጋደሉ በአስተፋጥኖ ለሰሚዖታ ወጽዒቅ ለለብዎ ቃላቲሃ ወሐቲት ለፍካሬ ነገራ ኅቡእ ወተመይጦ ለረኪቦ ፍናዊሃ ስዉር። ወስማዕ ይእዜኒ ኦ ፍቁር ዘይቤ መጽሐፍ አምላካዊ። ወሶበ በልዑ እምዕፅ ተፈትሐ አዕይንቲሆሙ ወአእመሩ ከመ ዕራቃኒሆሙ ወነሥኡ እምቈጽለ በለስ ወገብሩ ዐጽፈ። ወሰምዑ ድምፀ እግዚእ አምላክ በውስተ ገነት በጊዜ ምሴት ወተኀብኡ። ነጸሩኬ ላዕለ ዕበየ ጸጋ ተአዛዝያን ወብዝኀ ነውረ ዐላውያን። እስመ ሄኖክ ወኤልያስ እለ ተወልዱ በሥጋ መዋቲ ሶበ ርእዩ ትእዛዘ ፈጣሪሆሙ ወኮኑ ተላውያነ በፍኖት ትሩፍ ግዕዙ እምዘይረክቦ ለፍጥረት ሥጋዊ እሞት ወሙስና። ወተለዓሉ እምድር ውስተ ሰማይ ወተሳተፉ ምስለ መላእክት እለ ኢይመውቱ ወእሉ እለ ተፈጥሩ ዘኢይመውቱ በፍጥረቶሙ ሶበ ተአደቡ ትእዛዘ እግዚአብሔር አምጽኡ ሞተ ላዕሌሆሙ ወተዐርቁ እምልብሰ ክብር ወተሰዱ እምገነተ ተድላ ወተወግሩ በምንዳቤ። ኦ ለዛቲ ዐቢይ አምጣኒሃ ወለእለ መንክር ከዋኔሆሙ። ወሶበ ዐለዉ አስተርአየ ታሕጻጺሆሙ ወተወለጠት ተመይጦቶ እስከ ሶበ ፈቀዱ ተኀብኦ እምፈጣሬ ፍጥረታት ዘህልው በኵሉ መካን ዘየአምር ምክረ ኅሊና ዓለም ወኵሎ ኅሊና ዘአልባብ። ስምዑ ዘይቤ እግዚአ ዓለም ኦ አዳም አይቴኑ ሀሎከ አንተ። እስመ ሶበ አስተርአየ ዕራቁ እምጸዳለ ብርሃን ኀፍረ እምርእየተ ፈጣሪሁ ወተሰወረ በአቍጻለ ዕፅ በፍሬ በዘሀሎ ይኩን ሕልወት እንዘ ይጕሂ እምኵነኔ ወተኀብአ በአጕናደ ዕፅ። ይቤ እንዘ ያወሥእ ለእግዚእ ሰማዕኩ ምጽአተከ ውስተ ገነት ወፈራህኩ ወተኀባእኩ። አጽምኡኬ ይእዜ ወሠናየ ልብ ርቱዐ ከመ ታእምር መጠነ ኅሊና ቃል ዘእግዚእ ወአርትዖ ፍትሕ ዘልዑል ወተግሣጸ ዘጽልሑት ወምሕረተ ዘዐባይ አምጣኒሃ። እስመ ብሂሎቱ አይቴ አንተ ፍካሬሁ አኮ ኢያእሚሮ መካኖ ኀሠ ዳእሙ ፍካሬሁ። እስመ አነ ፈጠርኩከ ስርግወ በኵሉ ላህይ ልቡሰ አክሊለ ስብሐት ዘኢይረክቦ ሙስና ወኀደጉከ ውስተ ገነት መኰንነ ወሤምኩከ ላዕለ ኵሉ ሠናያት ወረሰይኩከ ክቡረ ወርሱየ። ወናሁ አንተ ይእዜ ከመ አሐዱ እምአራዊት ንሲተ ትጐዪ እምእለ የኀሥሡከ ወትሴወር በአዕጹቀ ኦም ዕሩቀከ እምልብሰ ስብሐት ወክብር ዘያደነግፅ። አጥየቀኒ ይእዜኒ ኬ አይቴ ሀሎከ ወእፎ ኑ አንተ ወምንትኑ ዘአብጽሐከ ይእዜኒ ኀበ ዝንቱ ውላጤ ዐቢይ ወመኑ ዘአፍለሰከ እምዕረፍት ኀበ ጻማ ወእምኑዛዜ ኀበ ትካዝ ወእምትውክልት ኀበ ፍርሃት ወረዓድ ወድንጋጼ ወእምተሰንዮ በክርብ ወበጸዳል ኀበ ክፍአት በአቍጻለ ዕፅ። ወምንትኑ ውእቱ ዝንቱ ውላጤ ዘወረደ ላዕሌከ ግብት ወእፎ ተጻረርከ ወጐየይከ እምፈጣሪከ ወተሰወርከ እምዘይጤይቅ ፍጥረተከ ወፈራህከ እምዘአሠነየ ለከ። አይ ጕሕሉይ ሰረቀ መዝገበከ ስቡሐ ወአይ ኃያል ተዐገለ ንዋየ ብዕልከ ወአይ ነፋስ ጽኑዕ ገንጰለ ሐመረከ ግብተ ወረሰየከ ነዳየ ወምኑነ። ወአውሥአኒ እስኩ ይእዜ ምንት ዘአፍሐርከ ወአይ አርዌ ዘነሰከከ ወበአይ ግብር ዘተኀባእከ እምፍርሃት ወኀፍረት። ወይቤ አዳም ሰማዕኩ ሰኰናከ እንዘ የሐውር ውስተ ገነት ወፈራህኩ እስመ አነ ዕሩቅ ወተኀባእኩ። ወይቤሎ እግዚእ መኑ ነገረከ ዘንተ ከመ አንተ ዕሩቅ ወመኑ ከሠተ ለከ ሕሰመ ዐጽፍከ። አይቴ ልብስከ ሥቡሕ ወአይቴ ዐጽፍከ ብሩህ ወአይቴ አክሊለ ክብርከ ዘያንጸባርቅ ሶበ አኮ ዘበላዕከ እምዕፅ ዘአዘዝኩከ ከመ ኢትብላዕ እምኔሁ። ወውእተ ጊዜ አውሥአ አዳም በአመክንዮ ወይቤ ብእሲ ዘረሰይካ ምስሌየ ይእቲ ወሀበተኒ ወበላዕኩ እምኔሁ። ሀለየ በዝንቱ ቃል ያምጥ እምንዳቤ ወይፃእ እምዘሀሎ ኵነኔ ይትኰነን። ዳእሙ ስማዕ ዘይብል እግዚአ ዓለም አይ ምንዳቤ ይደልወከ ይእዜ ወአይ ኵነኔ ዘትዴሎ ላቲ ይእዜ በእንተ ዘተዐደውከ ትእዛዝየ ወሥርዓትየ ወኀለውከ ሕግየ ወኀደገ ፍናውየ። እስመ ብእሲትሰ ሶበ አስተቀደመት ለከ ትብላዕ እምዕፅ ወመጠወተከ እምፍሬሃ ለምንት ኢቀደምከ በትእዛዝየ ዘገሠጽኩከ እምቅድመ ገቢሮታ በነጽሮ ወኢያፍረይከ ሥጋከ በኵነኔ። ዳእሙ ኮንከ ዐቢይ በምግባሪከ አኮኑ እምተደለውከ ከመ ታእምር ወትዕቀብ ትእዛዘ ፈጣሪከ ወትትከላእ እምዘከላእኩከ። አው ኢያእመርከኑ ከመ አንተ ላቲ ወይእቲ እምዐጽምከ ዐጽም ወእፎ ደለወከ እንዘ አንተ ፈታሒ ከመ ይፍትሑ ላዕሌከ ወረሰይከ ዘመትሕቴከ መልዕልቴከ ወረሰይከ ዘነበረ ርእሰከ። መኑ ይክል ይላሑ ኀፍረተ ድቀትከ ወአይ ዐይን ይክል ይግበር ብካየ በእንተ ክዋኔከ በከመ ይደሉ። እስመ አንተ አኅሰርከ ርእሰከ ወአፈድፈድከ ኀሳረ ሲሳይከ ወሀጐልከ እምሠናይት ዘእዝዝት ለከ ዛቲ ዐባይ አምጣኒሃ። ወለእመ ኮነ አፍቅሮ ስስዕት ወኀሢሠ ሢመተ ዓለም ይወግሩ ውስተ ሀጕል ወይመትሩ ሐብለ ትእዛዝ ወያበፅዑ አሕባለ ተዐድዎ ወያርሕቁ እምሕርተ እግዚአብሔር ወያቀርቡ ለአጋንንት። ይደልወነ ከመ ንጉህየ እምፍትወትነ ከመ ናስተፋጥነ ለገቢረ ፈቃዱ ለእግዚእነ ሎቱ ስብሐት እስከ ለዓለመ ዓለም አሜን። ምእንቲ ጽንዓት እዛ ቤተ ክርስቲያን እዚኣን ምእንቲ ኵለን ብስም ቅዱሳን ኣቦታትና እተሰመያ ኣብያተ ክርስቲያንን ምእንቲ ገዳማትን ኣብ ውሽጠን ዝነብሩ ኣረገውትን ምእንቲ ሓለዋ ምሉእ ዓለምን እግዚኣብሔር ካብ ኵሉ ክፉእ ክሕልዎምን ንዓና እውን ሓጢኣትና ክሓድገልና ድለዩ። እግዚኦ ተሣሃለነ። ምእንቲ እቶም ኣብዚ ቦታ እዚ ዘለዉ ኵሎም ብሕማም ስጋን ብነፍስን ዝሓመሙ ኣቦታትናን ኣዴታትናን ኣሕዋትናን ኣሓትናን ምእንቲ እቶም ካብ ኵሉ ቦታ ዘለዉ ሕሙማትን እግዚኣብሔር ንዓናን ንዓታቶምን ሠናይ ነገር ክገብረልናን ብህይወትን ጥዕናን ክሕልወናን ሓጢኣትና ክሓድገልናን ጸልዩ። እግዚኦ ተሣሃለነ። ምእንቲ እቶም ብምድረ በዳን ብባሕርን ብኣየርን ብኣፍላጋትን ብቐላያትን ብኵሉ ካልእ መገዲ እውን ዝጓዓዙ ኣቦታትናን ኣዴታትናን ኣሕዋትናን ኣሓትናን እግዚኣብሔር ብቕኑዕ መገዲ ክመርሖምን ብሓጐስን ፍስሃን ነናብ ዓዶም ከእትዎምን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ምእንቲ ፍረ ግርሁን ፍረ ኣእዋምን ወይንታትን ምእንቲ እቲ ኣብ ኵሉ ዓለም ዘሎ ፍረ ዝፈሪ እጽዋትን እግዚኣብሔር ክባርኾን ከብዝሖን ብዘይ ገለ ጥፍኣት ከፍርዮን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ክርስቶስ ኣምላኽና ምሕረትን ፍቕርን ክህበናን ልበ ገዛእትን ደያኑን ኵሉ ሳዕ ብሠናይ ነገር ከራሕርሓልና ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ኵሎም መራሕቲ ሃገርን መሳፍንትን መኳንንትን ሰራዊትን እግዚኣብሔር ብሰላም ሓልዩ ከንብሮምን ንቤተ ክርስቲያን ሠናይ ነገር ከሕስቦምን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ቅንዕቲ ሃይማኖት ዝዓረፉ ኣቦታትናን ኣዴታትናን ኣሕዋትናን ኣሓትናን ካብቶም ቀዳሞት ኣቦታትና ሊቃነ ጳጳሳት፣ ጳጳሳት፣ ኤጲስቆጶሳት፣ ቀሳውስትን ዲያቆናትን መነኮሳትን ኣሕዋትና ህዝባውያንን ካብ ማሕበር ክርስቲያን ዝዓረፉ ኵሎም እግዚኣብሔር ነፍሶም ከዕርፍን ክምሕሮምን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ሓደስቲ ኣመንቲ ክርስትና ህዝብና እግዚኣብሔር ክባርኾምን ክሳዕ መወዳእታ እስትንፋስ ብቕንዕቲ ሃይማኖት ከጽንዖምን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ምእንቲ ሰላም ሓንቲ ቅድስቲ ጉባኤ ሃዋርያት ዝኾነ ዝቖመት ቤተ ክርስቲያን ምእንቲ ምድሓን ህዝብን ምእንቲ ሓለዋ ኩሉ ቦታ ንዓና እውን ሓጢኣትና ክሓድገልና ጸልዩ። እግዚኦ ምእንቲ ህይወቱን ንብረቱን ንቅዱስ ኣቦና ኣንጦንዮስን ምእንቲ ብፁዓን ጳጳስና ኣባ መቃርዮስን ኣባ ሽኖዳን ብህይወት ሓልዩ ነዊሕ ዘመን ኣብ መንበር ስብከቶም ከጽንዖምን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ምእንቲ እዛ ማሕበርናን ኩሎም ቅኑዕ እምነት ዘለዎም ማሕበር ህዝበ ክርስቲያንን እግዚኣብሔር ክሕልዎምን ብሰላም ከፈጽሞምን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ምእንቲ ካብ ሰብን ካብ እንስሳን ናብ ቅድስቲ ቤተ ክርስቲያን መባእ ዘቕርቡ እግዚኣብሔር ክባርኾምን ከጽንዖምን ክረድኦምን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ምእንቲ ኩሎም እቶም ንቤተ ክርስቲያን ሰናይ ነገር ዝሓስቡ ሰባትን ምእንቲ እቶም ኣብ ኩሉ ቦታ ንቕኑዕ ነገር ዝደኽሙን ቅኑዕ ሃይማኖት ዘለዎምን እግዚኣብሔር ክባርኾምን ዓስቦም ክህቦምን ምሕረቱ ናብኣቶም ክገብርን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ቁርባንን ዕጣንን ዘይትን ዝንበቡ መጻሕፍትን ኣቑሑ ቤተ መቕደስን ዝህቡ እግዚኣብሔር ኣብ ዝሓሸ ኣብ ኢየሩሳሌም ሰማያዊት ዓስቦም ክኸፍሎም ንዓና እውን ሓጢኣትና ክሓድገልና ጸልዩ። እግዚኦ እቶም ዓበይቲ ኣቦታትን ሊቃውንቲ ቤተ ክርስቲያንን ዘኩሩና ዝበሉና ክንዝክሮም ዝኣዘዙና ንነፍሲ ወከፍ በብስሞም እግዚኣብሔር ክባርኾምን ኣብ ቅድሚ ገዛእትን መኳንንትን ሰበ ስልጣንን ፍቕሪ ክህቦምን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ምእንቲ ድኻታትን መሳኪንን መበለታትን ዘኽታማትን ጭኑቓትን ስኡናት ሰባትን ዘርኢ ዝዘርኡ ሓረስቶትን ዝሸጡን ዝዕድጉን ኣብ ኩሉ ቦታ ዘለዉ ሽጉራት ሰባትን እግዚኣብሔር ክምሕሮም ይቕረ ክብለሎምን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ምእንቲ እቶም ኣብ ቤት ማእሰርቲ ዝሰቐዩን ዝጭነቑን ዓዶም ሓዲጎም ተሰዱን ኣብ ምርኮ ዘለዉ ማእሰርቲ ሰይጣን ተኣስሩን እግዚኣብሔር ካብ ኩሉ ክፉእ ከድሕኖምን ክምሕሮምን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ምእንቲ ኩሎም እቶም ነፍሶም ምሕረት ምእንቲ ክረኽቡ ብዛ ቅድስቲ ቤተ ክርስቲያን እዚኣ ዝተኣከቡ ሰባት ቀልጢፎም ምሕረት እግዚኣብሔር ኣምላኽና ክረኽቡ ንዓና እውን ሓጢኣትና ክሓድገልና ጸልዩ። እግዚኦ ምእንቲ ኩሎም ዘኩሩና ዝበሉና ኣብ ጸሎትና ክንዝክሮም ዝኣዘዙና እግዚኣብሔር ሰናይ ነገር ክዝክሮምን ክምሕሮምን ሓጢኣትና ይቕረ ክብለልናን ጸልዩ። እግዚኦ ምእንቲ እዛ ሰሙን እዚኣ እግዚኣብሔር ከፈጽመና ፈተና ጸላኢ ከርሕቐልናን ንነፍሳትና ከድሕንን ምሕረት ክህበናን ሓጢኣትና ክሰርየልናን ጸልዩ። እግዚኦ እግዚኣብሔር ምእንቲ ክርሕርሓልናን ክምሕረናን ጸሎትናን ልመናናን ክቕበልን ነዛ ፋሲካ እዚኣ ብሰላም ከፈጽመናን ብፍጹም ሓጎስን ፍስሃን ብርሃን ትንሳኤኡ ከርእየና ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። እግዚኣብሔር ምእንቲ ክርሕርሓልናን ክምሕረናን ጸሎትናን ልመናናን ክቕበልን ነዛ ፋሲካ እዚኣ ብሰላም ከፈጽመናን ብፍጹም ሓጎስን ፍስሃን ብርሃን ትንሳኤኡ ከርእየና ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። እግዚኣብሔር ምእንቲ ክምሕረናን ክርሕርሓልናን ጸሎትናን ልመናናን ክቕበልን ነዛ ፋሲካ እዚኣ ብሰላም ከፈጽመናን ብፍጹም ሓጎስን ፍስሃን ብርሃን ትንሳኤኡ ከርእየና ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ክርስቶስ ኣምላክነ ዘመጽአ ወሐመ በእንቲአነ በሕማማቲሁ ንሰብሖ ወናልዕል ስሞ ኅቡረ እስመ ውእቱ ገብረ መድኃኒተ በዘሣህሉ። ኪርያ ላይሶን፣ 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 መዲናየ፣ ኪርያ ላይሶን፣ ኪርያ ጸማእኩ በጊዜ ትቤ ስብሐት። ድኅረ ሰለስተ መዊተ በመልዕልተ ቅዱስ ጸልቦ እንዘ ኃጢአት ላዕሌከ ኣልቦ ኢየሱስ ርጉዘ ገቦ ስብሐት። ስታየ ጽሙኣን ኩን ወዘያረስዕ ትካዘ ማይ ምስለ ደም ውሕዘ ገቦከ ጊዜ ተረግዘ ስብሐት። ኖላዊነ ኄር ወዐቃቢነ ጽኑዕ እንተ ተሰቀልከ በመልዕልተ ዕፅ ምሥዋዕ ኢየሱስ ቤዛ ኣባግዕ ስብሐት ለከ። ተወከፍ ሊተ እግዚኦ ከመ ቁርባን ጥሉል በበሱባኤ እንዘ እከፍል ዘአቅረብኩ ለከ ኍልቆ ኢዮቤል ስብሐታተ በዘአንሰ እክል ስብሐት። ተወከፍ ሊተ እግዚኦ ከመ ቁርባን ጥሉል በበሱባኤ እንዘ እከፍል ዘአቅረብኩ ለከ ኍልቆ ኢዮቤል ስብሐታተ ዘአንሰ እክል ስብሐት ለከ። ተወከፍ ሊተ እግዚኦ ከመ ቁርባን ጥሉል በበሱባኤ እንዘ እከፍል ዘአቅረብኩ ለከ ኍልቆ ኢዮቤል ስብሐታተ በዘአንሰ እክል ስብሐት። ስብሐት ለክሙ ሥሉስ ቅዱስ ነገደ ሰብዓቱ አብያት እለ መላእክሙ ውሳጤ ኀይመት አሐደ ኅብስተ ትሥልስተ ስብሐት ለክሙ። ድኅረ በላዕክሙ ላህመ እንበይነ ፍቅረ ሰብእ ፍጹም በኃይልክሙ ሐይወ ላህም ሥላሴ ክቡራነ ስም ስብሐት ለክሙ። ከመ ባሕር ስፉሕ ወከመ እሳት ጽዱል እለ አርአይክሙ ትሥልስተ አካል ሥላሴ ነገሥተ ኃይል ስብሐት ለክሙ። ዘኢትቀሥፍ ወትረ ወኢትትመዓዕ ዘልፈ እንዘ ሰብእ ይገብር ኃጣውአ እልፈ በመጽሐፍ ከመ ተጽሕፈ ስብሐት። ድኅረ ልቡናሁ ፄወወ በፍቅረ አሐቲ ብእሲት ለዘወፅአ ረድእ እምሃይማኖት ዘመሐርክምዎ በ20 ዕለት መሐሩነ ሥላሴ ነገሥት ስብሐት ለክሙ። ድኅረ ልቡናሁ ፄወወ ፍቅረ አሐቲ ብእሲት ለዘወፅአ ረድእ እምሃይማኖት ዘመሐርክምዎ በ20 ዕለት መሐሩነ ሥላሴ ነገሥት። ድኅረ ልቡናሁ ፄወወ ፍቅረ አሐቲ ብእሲት ለዘወፅአ ረድእ እምሃይማኖት ዘመሐርክምዎ በ20 ዕለት መሐሩነ ሥላሴ ነገሥት ስብሐት ለክሙ። ስብሐት ለእግዚአብሔር ኪያነ ዘፈጠረ ከመ ናምልኮ። ስብሐት ለማርያም እመ አምላክ እግዝእትነ ወመድኃኒትነ። ስብሐት ለመስቀለ ክርስቶስ ዕፀ መድኃኒት ኃይልነ ወጸወንነ። ጸሎተ ሃይማኖት። ኩሉ ብዝሓዘ ሰማይን ምድርን ዝረአን ዘይረአን ብዝፈጠረ ብሓደ እግዚኣብሔር ኣምላኽ ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ህልው ዝኾነ ወልደ ኣብ ዋህድ እውን ንኣምን። ካብ ብርሃን ዝተረኽበ ብርሃን፣ ካብ ሓቀኛ ኣምላኽ ዝተረኽበ ኣምላኽ፣ ዝተወልደ እምበር ፍጡር ዘይኮነ፣ ብመለኮቱ ምስ ኣብ ማዕረ ዝኾነ፣ ኩሉ ብኡ ዝተፈጥረ፣ ብዘይክኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን። ምእንታና፣ ምእንቲ ሰብ፣ ምእንቲ ድሕነትና ካብ ሰማያት ዝወረደ፣ ብመንፈስ ቅዱስ ካብ ቅድስት ድንግል ማርያም ሥጋ ለበሰ፣ ሰብ ኮነ። ሰብ ኮይኑ ድማ ብዘበን ጴንጤናዊ ጲላጦስ ሓመመ። ኦ ሥሉስ ቅዱስ ኣብ ወልድ መንፈስ ቅዱስ፣ ፍቑራት ክርስቲያን ዝኾኑ ህዝብኻ በረኸት ሰማያውያንን ምድራውያንን ባርኽ። ጸጋ መንፈስ ቅዱስ ናባና ለኣኽ። ናይ ቅድስት ቤተ ክርስቲያን ኣፍ ደገታት ብምሕረትን ብእምነትን ከም ዝራሕቡ ግበረልና። እምነት ቅድስት ሥላሴኻ እውን ክሳዕ መወዳእታ እስትንፋስ ፈጽመልና። ኣሜን። ኦ ጐይታ ኢየሱስ ክርስቶስ፣ ንዝሓመሙ ስኻ ብጽሓዮም እሞ ፈውሶም። ኣሜን። መገሻ ንዝኸዱ ኣቦታትናን ኣዴታትናን ኣሕዋትናን ኣሓትናን ከዓ ብቕኑዕ መገዲ ምርሓዮም። ኣሜን። ብሰላምን ብጥዕናን ነናብ ቦታኦም ምለሶም። ንፋሳት ሰማይን ዝናማትን ባርኽ። ኣሜን። ከም መጠን ጸጋኻ ናይዚ ዓመት እዚኣ ፍረ ምድሪ እውን ባርኽ። ኣብ ገጽ ምድሪ ኸዓ ዘወትር ሓጎስን ተድላን ግበረልና። ሰላምካ ኣጽንዓልና። ኩሉ ግዜ ንዓና ሰናይ ነገር ክሓስቡ ልቢ ጽኑዓት ሓያላት ዝኾኑ ምለስ። ኣሜን። ኩሉ ሳዕ ኣብ ቅድስት ቤተ ክርስቲያንካ ንዝእከቡ ሊቃውንቲ ቤተ ክርስቲያን ሰላም ሃብ። ኣሜን። ኦ ኣምላኽና፣ ነፍሲ ወከፍ በብስሞም ኣብ ቅድሚ ሓያላት ዝኾኑ ሰላም ኣብዝሓሎም። ኣሜን። ብቕኑዕ ሃይማኖት ኮይኖም ዝሞቱን ዝዓረፉን ኣቦታትናን ነፍሳት ኣቦታትናን ኣዴታትናን ኣሕዋትናን ኣሓትናን ኣዕርፍ። ክርስቶስ ኣምላኽና፣ ኣብ ኢየሩሳሌም ሰማያዊት ዋጋኦም ክኸፍሎም ብዕጣን፣ ብቁርባን፣ ብወይኒ፣ ብሜሮን፣ ብመብራህቲ፣ ብመጋረጃ፣ ብመጻሕፍቲ ንባባት፣ ብኣቑሑ ቤተ መቕደስ ንዝሓልዩ ባርኽ። ኣሜን። ክርስቶስ ኣምላኽና፣ ምሕረት ንምርካብ ኣብዚ ምሳና ተኣኪቦም ዘለዉ ኩሎም ራሕርሓሎም። ኣሜን። ኣብ ቅድሚ መፍርህን መደንገጽን መንበርካ ምጽዋት ንዘቕረቡልካ ኩሎም ተቐበለሎም። ኣሜን። ንተጨነቐ ሰብነት ኩሉ ኣሐጉስ። ኣሜን። ብጽኑዕ ማእሰርቲ እተኣስሩ፣ ናብ ስደትን ኣብ ምርኮን ንዘለዉን ብመሪር መግዛእቲ ንተታሕዙን፣ ኦ ኣምላኽና፣ ብምሕረትካ ኣድሕኖም። ኣሜን። ኦ መምህርና ኢየሱስ ክርስቶስ፣ ናባኻ ኣብ እንጽልየሉ ግዜ ክንዝክሮም ንዝኣዘዙና ኩሎም ኣብ ሰማያዊት መንግስትኻ ዘክሮም። ኣሜን። ንዓይ ንሓጢኣተኛ ባርያኻ እውን ዘክረኒ፣ ኦ ጐይታ። ኣሜን። ህዝብኻ ኣድሕን፣ ርስትኻ እውን ባርኽ፣ ንዘለኣለም ሓልዎምን ኣዕብዮምን። ኣሜን። ብኹሉ ዘመን ህይወቶም ብቕንዕቲ ሃይማኖት ብምስጋናን ብኽብርን ሓልዎም። ካብ ኩሉ ሕልናን ካብ ኩሉ ልቦናን ልዕል ኣብ ዝበለት ፍቕርን ሰላምን ኣንብሮም። ኣምላኽ ብዝወለደት ኣደ ኩልና ቅድስቲ ንጽህቲ ማርያም ምእንታና ብእትገብሮ ጸሎትን ልማኖን ብኣርባዕቲኦም ዓበይቲ ብርሃናውያን ሚካኤልን ገብርኤልን ሩፋኤልን ሱርያልን ስጋ ብዘይብሎም ኣርባዕተ እንስሳን 24 ካህናተ ሰማይን ዝኽሪ ስሞም ልዕል ዝበለ ብቅዱሳን ኣቦታትና ኣርእስተ ኣበው ኣብርሃምን ይስሐቅን ያዕቆብን ብዮሃንስ መጥምቅ እውን ብ144000 ቅዱሳን ህፃናትን ብቅዱሳን ኣቦታትና ሊቃውንቲ ሃዋርያትን ብቅዱስ ማርቆስ ሃዋርያን ሰማዕት ወንጌላውን ብ72 ኣርድእትን ብ500 ብጾትን ሃይማኖቶም ቅኑዕ ብዝኾነ ብ318 ሊቃውንትን እውን ብሰለስተ መንእሰይ ኣናንያን ኣዛርያን ሚሳኤልን ብሸውዓተ ቅዱሳን መንእሰይን ብቅዱስ እስጢፋኖስ ሊቀ ዲያቆናት ቀዳማይ ሰማዕትን ብቅዱስ ጊዮርጊስን ብቅዱስ ቴዎድሮስ እውን ብቅዱስ በናልዴዎስን ብቅዱስ መርቆሬዎስን ብቅዱስ ማማስን ብቅዱስ ኣቦሊን ብቅዱስ ፊላታዎስን ብቅዱስ ኣባዲርን ብቅዱስ ገላውዴዎስን ብቅዱስ ፋሲለደስን ብቅዱስ ፍቂጦርን ብቅዱስ ሚናስን ብቅዱስ ጭርቆስን በዲኡ ኢየሉጣን ብኩሎም ሰማዕታትን ሓያል ተጋዳሊ ናይ ወልዲ ዋህድ ሰማዕት ብዝኾነ ብኣባ ኖብ ድንግልን በቲ ዓብዪ ኣቦን ጻድቕን ዝኾነ ኣባ እንጦንስን በቦና ኣባ ጳውሊን በቦታትና ቅዱሳን ሰለስተ መቃርሳትን በቦና ኣባ ዮሃንስ ሓጺርን ጻድቕን ብጻድቕ ኣባ ቡላ በቦና ኣባ ቡሳይን በቦና ኣባ ኣሞንን በቦና ኣባ ዮሃንስ ከማን በቦና ኣባ ጴንጠሌዎንን በቦና ኣባ ሲኖዳን በቦና ኣባ በስኑዳን በቦና ኣባ ለቱጹንን በቦና ኣባ ጳኩሚስን በቦና ኣባ ኣቡከረዙንን በቦና ኣባ በርስማን በቦታትና ቅዱሳን ሮማውያን መክሲሞስን ደማቴዎስን ብጽኑዕን ቅዱስን ኣባ ሙሴን ብ49 ሰማዕታትን ብኩሎም ለበስቲ መስቀል ተቐበልቲ መከራን ጻድቃንን ብመልኣኽ እዛ ብርኽቲ እዛ ዕለት እዚኣን በረኸቶምን ጸጋ ረድኤቶምን ምሕረት ዘለዎ ልማኖኦምን ኩሉ ሳዕ ምሳይን ምስ ኩልኹምን ይኹን። ኣሜን። እንሆ እምበኣር እቲ ናይ ዓለም ሓጢኣት ዝድምስስ ናይ እግዚኣብሔር ገንሸል ምእንታና መከራ ተቐቢሉ ካብ ኣርዑት ሓጢኣት ሓራ ኣውጺኡና፣ ካብ ኢድ ሰይጣን መንዚዑ እውን በቲ ክቡር ደሙን መድሓኒት ዝኾነ መስቀሉን ፈዊሱና። ኦ ጐይታ፣ ድኻምናን ጸሎትናን ተቐበለልና። ንሓይሊ ጸላኢና ዲያብሎስ ብእግርና ከም እንረግጽ ግበረና። እቲ ወትሩ ዝጻብኣና ክፉእ መጻወድያታቱ ኣርሕቐልና። ኣሜን። ነዛ ሰሙን እዚኣ ኸኣ ብሰላምን ብሓድነትን ብፍቕርን ብደሓንን ኣፈጽመና። ኣሜን። ብናይ እግዝእትነ ማርያም ጸሎትን ብናይ ቅዱሳን ሰማዕታትን ኣማላድነትን ቅድስቲ ብርሃን ትንሳኤኻ ብፍስሃን ብደስታን ኣርእየና። ኣሜን። ኣብ ኢየሱስ ክርስቶስ ዝሓበርኩምን ኣብ ዝተኣከብኩምን ኣሕዋተይ፣ ነቲ ኣይሁድ ብግዜ ፋሲካኦም ብቕንኣት ኣሕሊፎም እንክህብዎ ጐይታና እተቐበሎ መከራ፣ ጐኑ መውጋእቱን ምፍሳስ ደሙን ሞቱን ብምሕሳብ ኢኹም ተኣኪብኩም ዘለኹም። ስለዚ ድማ እግዚኣብሔር ድኻምኩምን መዝሙርኩምን ጸሎትኩምን ስግደትኩምን ይቀበለልኩም። ብሕልና ስጋን ብሕልና መንፈስን እትምነይዎ ሰናይ ኩሉ ብፍቓዱ ይፈጽመልኩም። ተስፋ ትንሳኤኡ ይሃብኩም። ድምጺ ታሕጓስ የስምዕኩም። ብሳህሉን ብምሕረቱን ይኽደንኩም። ንደቀ መዛሙርቱ ብጸጋኡ ከኣ ብጸጋኡ ከም ዝበጽሖም ንዓኻትኩም እውን ብመጎሱ ይብጻሕኩም። ኣብ ሓጢኣት ከይትወድቁ ይደግፍኩም፣ ኣብ ሓዘን የጽንዕኩም፣ ኣብ ድኻምኩም የበርትዕኩም። ንዓኻትኩም ንምግልጋል ውፉይ ዝኾንኩ ንዓይ ሓውኹም ምስ ኩሎም ኣብ ርሑቕን ቀረባን ኮይኖም ኣብ ጸሎትኩም ዝተማሕጸኑ ኣሕዋትና ጐይታና ብደስታ ብዝመጸሉ ሰዓት ምሳኻትኩም ይጸንብሮም፣ ኣብ የማኑ የቑምኩም፣ ኣብ ናይ ታሕጓስ ቤቱ የእትኹም ንዘለኣለም ኣለም። ምእንቲ ስጋኡን ደሙን ናይ ክርስቶስ ይኹን። ኣሜን። 12 ኣውደን ዘበሰማያት 41 ኪርያላይሶን ነብጽሕ። በስመ አብ ወወልድ ወመንፈስ ቅዱስ አሐዱ አምላክ ኣሜን። ከመይ ውዒልኩም? መስዩ ዳርጋ ከዓ ምስልኒ እሞ ደሓን ደምሲኹም። እግዚኣብሔር ኣምላኽና ተመስገነ ይኹን። ጽቡቕ ምጅማር ሰሙነ ሕማማት ዝግበረልና። ከምቲ ንሱ ዝደልዮም ኣብዚ ዝተገብረልና ውዕለት ብልቢ ዝሳተፉ ሰባት ኮይንና ክንቀርብ ከኣ ንሱ ይደግፈና። ንእሽትለይ ነዚ እንኣትዎ ዘለና ሰሙን እንታይ ኢና ንገብር ዘለና፣ ስለምንታይ ኢና ንገብሮ ዘለና ክርድኣና እሞ በቲ ዝግባእ መንገዲ ምእንቲ ክንገብሮ፣ እዚ ኩሉ ግዜ ኣብ ሰሙነ ሕማማት ንገብሮ ብተደጋጋሚ ይንገር እዩ። ግን ካባይ ጀሚርኩም ዓሚ እንታይ ጌርና ኔርና ንርስዖ ኢና። ሰባት ኢና። ህይወትና ኸኣ ብብዙሕ ኩነታት ተወጢራ እያ ትሓልፍ። ስለዚ እዩ መመሊስና ከነንብብ ቃል ኣምላኽ፣ መመሊስና ዘዘኻኸረና፣ ዘድልየና፣ ኩሉ ግዜ ካብ ኣእምሮና ከይርሕቕ ምእንቲ ምዝኽኻር የድልየና፣ ምንባብ የድልየና፣ መመሊስና ከነሐድሶ ይግብኣና። ተዘይኮይኑ ናብራ እዛ ዓለም እዚኣ ይወስደና፣ ካልእ ህይወት ይስሕበና፣ ክንርስዖ ንኽእል ኢና። ስለዚ እዛ ንኣትዋ ዘለና ሕጂ ግን ሓዳሽ ዓመት እያ፣ ሓዳሽ መዓልቲ እያ፣ ሓዳሽ ሰሙን እያ። ዝሓለፈ ተጠቒምናሉ፣ እግዚኣብሔር ጸጉ ብዝሒልና ብህይወት ኣለና ክሳብ ሕጂ። ሎሚ ድማ ናይ ዝሓለፈ ኩሉ ጸብጺበ ሎሚ ውዕለት ጌርካለይ ኢኻ እሞኒ ከመይ ገይረ እየ ከምልኸካ ዝግብኣኒ? ከመይ ዝበለ ሰብ ኢኻ ክኸውን ትደልየኒ ዝብል ነብስና እናመርመርና ክንኣትዎ ምእንቲ እየ። ካብ ታሪኽ ኣትሒዘ እየ ንእሽትለይ ከካፍለኩም። ፈለማስ ኣብ ምንታይ ጥራይ ሰሙነ ሕማማት ኣበይ ጥራይ ይኽበር ነይሩ? ኣብ ኢየሩሳሌም። ሎሚ እውን ብዙሓት ምእመናን እዮም ኣብ ግዜ ወርሓ ትንሳኤ፣ ሰሙነ ትንሳኤ ናበይ ይኸዱ? ንኢየሩሳሌም ንግደት ኢልና ይኸዱ። ሓቀይ ደ? ብዙሓት እዮም ዝኸዱ፣ ብዙሓት እዮም ዝኸዱ። እንታይ ንምግባር እዩ? እቲ ክርስቶስ ዝሓለፎ ጉዕዞ ምዕራፋት ኩሉ መብጻሕ ዘብጽሑ ሰባት ኣለዉ። ኣብዚኣ ከምዚኣ ኮይኑ፣ ኣብዚኣ ከምዚኣ ኢሉ፣ ኣብዚኣ ከምዚኣ ኢሉ እናበሉ እቲ ጉዕዞ ናይ መስቀል የርእይዎም ማለት እዩ። ሕጂ ከም በጻሒ፣ ከም ቱሪስት ማለት ኮንካ ክትሪኦ ዘይኮነ እቲ ዝግባእ፣ ግን ብምንታይ ክትበጽሖ እዩ ዝድለ? ብመንፈስ ክትበጽሖ እዩ ዝድለ። ሓደ ግዜ ሓደ ኣቦሲ እግረ መንገደይ ንኢየሩሳሌም ክኸይድ እየ ኢልዎም መምህር እዮም። ዋይ፣ ሕራይ ጽቡቕ፣ እንታይ ክትገብር ደኣ ኢየሩሳሌም እንታይ ተረኺቡ ኢሎም። መቓብር ጎይታ ክርኢ እየ ኢልዎም። መቓብር ጎይታ ከይደስ ክስዕም እየ ብኣ ኢሎም። ሕራይ፣ ቆሪብካ ዲኻ ኢሎም። እወ። እቶም ኣቦ ሽዑ ድንን ኢሎም እታ ከብዱ ስዕም ኣቢሎማ። እንታይ ትገብሩ ኣለኹም ደኣ ኢሎም። ቧ፣ መቓብር ጎይታ እኮ ብዛ ከብድኻ እያ ዘላ ኢሉ። ጎይታ ኣብ ውሽጥኻ እዩ ዘሎ። ኣነ ስለዚ እቲ ምሳኻ ዘሎ እንድሕር ዘየስተባሂልካሉ፣ እቲ ብደገ ዘሎ ድማ ክትርድኦ የጸግም ማለት እዩ። ወይ ኣብ ምንታይ ከተቐምጦ ኢኻ? ምስቲ ዘሎሲ ከዕብየካ ዝኽእል። ሕማቕ ማለት ኣይኮነን ምኻድ ናብኡ። ግን ኣብ ውሽጥኻ እንታይ ክህልወካ ኣለዎ? ንእሽተይ መሰረት ክህልወካ ኣለዎ። መሰረት ክህልወካ ኣለዎ። እንታይ ክገብር ኸይድ ኣለኹ? ንምንታይ ረብሓ ኸይድ ኣለኹ? ከመይ ገይረ እቲ ረብሓይከ ዘኻዕብቶ? ሓደ ነጋዳይ ኣቑሑት ከምጽእ ኢሉ እንድሕር ገይሽ ኣልዩ ኮይኑ፣ ኣብቲ መኻዚኑ እንታይ ከም ዘለዎ እንታይ ክገብር ኣለዎ ንቕድም? ክፍትሽ ኣለዎ። ሓቀይ? ብሓንሳብ ተሊና ክፍትሽ ክርኢ ክእል ኣለዎ። ተዘይኮይኑ ነቲ ገና ዘይተሸጠ ኣቑሑቱ ዘይተጠቐመሉ እንተ ደኣ ደጊምዎ ኣብ ክሳራ እዩ ክኣቱ። ምሳና ኸ እንታይ ኣሎ? ሕጂ ኸ እንታይ ተወሰኽኩ እየ ክዓቢ ዝኽእል ዝብል ሕልና ክህልወና ኣሎ። ጾም፣ ጸሎት፣ ስግደት፣ ኣምልኾ ኣብ ዝለዓለ ጥርዙ ዝበጽሓላ ሰሙን እያ እዚኣ። ከምዚ ትርእይዎ እግዚኣብሔር ተመስገነ ይኹን። ሓንቲ ሰዓት ናይ ሰንበት ክትረፍደና ተብተብ ንብል ዝነበርና፣ እዚኣ ግን እንታይ ኮይንና ሕጂ? ምሉእ መዓልቲ ኣብዚኣ ክንውዕል መዲብና። እቲ ካልእ መዓልቲ፣ እቲ ካልእ ወርሓት፣ እዋናት ከ ኣይንዝክሮን ማለት ድዩ? ኣይኮነን፣ ንዝክሮ እባ ኣጸቢቕና። ሕጂ ግን ብዝበለጸ የዕሚቑና፣ የዕዚዝና፣ ኩለንተናና ገዲፍና ንውፍያ ሰሙን እያ። ኣብ 33 ዓመት ሓንቲ ግዜ ጥራይ ትኽበር ነይራ፣ ኣብቲ መጀመርያ ብፍላይ እቲ ታሪኽ ክነግር ከሎ። ግን ብዙሓት ነዚኣ ከይረኣይዋ እንታይ ይኾኑ ነይሮም? ይሓልፉ ነይሮም። ስለዚ ቤተ ክርስቲያን እንታይ ገይራ? ኣብ ዓዓመት ክዝከር ኣለዎ፣ ክብዕል ኣለዎ ተባሂሉ ዓመታዊ ክኸውነልና ከም ዘለዎ ኢኹም። ንኣምልኾ ንኣምላኽ ሲ ኩሉ መዓልቲ እውን ከምዚ ክትገብር ግብራዊ ኣይኮነን። ግብራዊ ኣይኮነን፣ ግን ንኣምላኽ ዝተወሰነት ሰዓት፣ ኣብ ዝተወሰነት ቦታ ብዓብዪ ኣተኩሮ ከነምልኾ ከም ዘለና እያ እዚኣ ድማ ትምህረና። ሎሚ ቤተ ክርስቲያን ዝኣወጀታ ንሰሙን ኮይና ኣላ። ኣብ ህይወትና ግን መዓልታዊ ንኣምላኽ እንዝክረላ፣ ውዕለቱ እንዝክረላ ህሞት ክትህልወና ኣለዋ። ካብ ኩሉ ሓሳባት ውፅእ ኢልና፣ "ተመስገን ጎይታይ፣ ሰላም ኣውዒልካኒ፣ ምሸት ሰላም ድማ ኣሕድረኒ።" ሕጂ እዚ ኩሉ ሓሳብ ናይ ካልእ ዝነበረ ኣብዚ ክንፅር ክወፅእ ክኽእል ኣለዎ። ኣብዛ ህሞት እዚኣ ንህሉ ኣለና ማለት እዩ። ንጎ ምስ ተሳእና ድማ፣ "ኣደቂስካ ዘተሳእኻኒ ጎይታይ፣ ኣመስግነካ ኣለኹ፣ ሰላማዊ መዓልቲ ድማ ኣውዕለኒ።" እዚኣ ግን ብኣተኩሮ ክትከውን ኣለዋ። ካልእ እንዳገበርካ፣ እንዳሰሓብካ፣ እንዳተዛረብካ እንድሕር ኮይኑ፣ ንኣምላኽ በቲ ዝግባእ ኣይተዛረብናዮን ዘለና። ስለዚ፣ እዚ ናይ ኣተኩሮ፣ ናይ ኣቓልቦ ሰሙን ኣጸቢቕና ክንርድኦ ይግባኣና ማለት እዩ። ኣብ ዓዓመቱ ክትከውን ወሲኖም ኣቦታት። ሕጂ እቲ ብዙሕ ግዜ ርኢናዮ ነርና፣ እዚ እውን ነዚ ከብዕሉ እንከለዉ፣ ክርስቶስ ዝተሰቕለሉ፣ ክርስቶስ ዝተንስኣሉ ዕለት ጥራይ እንድሕር ጸብጺቦም፣ ዋላ ኣብ ሰንዮ ሰሉስ ክውዕል ይኽእል ስለ ዝነበረ፣ ናይ ግብጺ ቤተ ክርስቲያን ግን እዚ ስርዓት ክህልዎ ኣለዎ። እቲ ስቕለት ጎይታ ካብ ዓርቢ ክወጽእ የብሉን፣ ትንሳኤ ካብ ሰንበት ክወጽእ የብሉን። ከነብዕሎ ከለና ድማ ድሕሪ ፋሲካ ኣይሁድ ክኸውን ኣለዎ። ምኽንያቱ፣ ትማሊ ዓብዪ በዓል ሆሳኢና ኣብዒልና ክንሪኣ ኢና ቁሩብ ትሕት ኢልና። ጎይታ ካብ ኢየሩሳሌም ውፅእ ኢሉ ቢታንያ ናብ ትበሃል ቦታ ኣብ ጥቓ ቀጽሪ ኢየሩሳሌም እያ፣ ናብኡ እዩ ኸይዱ። ስለምንታይ? ስለምንታይ? ክንሪኣ ተገድሰና እያ። ሕጂ ኣቦታት ናይ ግብፂ ብፍላይ ነዚ ካብ ሰንበት ከይወፀ፣ ዓርቢ ስቕለት ጎይታ ካብ ዓርቢ ከይወፀ፣ እሞ ኩሉ ግዜ ድማ ድሕሪ ፋሲካ ኣይሁድ፣ ድሕሪ ፋሲካ ኣይሁድ ክውዕል ከም ዘለዎ። ስለምንታይ ድሕሪ ፋሲካ ኣይሁድ ክውዕል? ምኽንያቱ ጎይታ ናብ ስቕለት ዝኸደ ምስቶም ኣይሁዳውያን ከምኣቶም ፋሲካ ኣይሁድ ኣብዒሉ፣ ሽዑ ነታ ፋሲካ ኣይሁድ ዝነበረት፣ ርኢኹማ፣ እታ ፋሲካ እንታይ እያ? ምሳሌ ናይቲ ክመጽእ ዘለዎ ጽላሎት እያ ነይራ። እቲ ገንሸል ዝሓርድዎ፣ ኣብ ልዳቶም ደም ዝለኽይዎ ዝነበሩ፣ ሓቢሮም ዝበልዕዎ ዝነበሩ፣ ሕጂ እቲ ህያው ዝኾነ ንዘለኣለም ሓንሳብ ምስ ተገብረ ዘይድገም፣ ንኹሉ ዓለም ምሕረት ዝህብ ገንሸል ክሕረድ እዩ። ድሕሪ የነይቲ ግን፣ ድሕሪ እታ ጽላለት፣ እታ ምሳሌ ትወሃብ ዝነበረት ሓሊፋ፣ ሕጂ ናብቲ ናይ ብሓቂ ገንሸል ክንሰጋገር ስለ ዝኾንና። ስለዚ ንቕድም እታ ጽላሎት ክትሓልፍ ኣለዋ። ዳሕራይ እቲ ናይ ብሓቂ ገንሸል፣ ከምቲ ዮሃንስ መጥምቕ፣ "እንሆ ገንሸል ኣምላኽ ሓጢኣት ዓለም ዘርሕቕ" ዝበሎ ንክርስቶስ ክመጽእ ምስ ረኣዮ፣ ልክዕ ነታ ፋሲካ ኣይሁድ ምስ ኣብዓለ፣ እምበኣር ብሓድሽ ኪዳን እዚ ስጋይ፣ እዚ ደመይ ኢሉ ብዕለተ ሓሙስ ድማ ዝሰርዓሎም ቅዱስ ቁርባን መዓስ ከም ዝቑረስ ስግኡ ይነግረና ኣሎ ማለት እዩ። ስለዚ ፋሲካ ኣይሁድ ኣብዒሉ እዩ ቅዱስ ቁርባኑ ሰሪዑ። እዚ ኣብ ጉባኤ ኒቅያ ብ325 ብፍላይ ነቲ ግብፃዊት ቤተ ክርስቲያን ትጥቀመሉ ዝነበረት ኣገባብ ናይ ኣቋጻጽራ ዕለታት፣ ኩሎም እቶም ኣቦታት ፈትየሞ ንናይ ግብፂ ቤተ ክርስቲያን እዚ ኩሉ ግዜ ካላንደር እንዳሰርዐት ዓመት ዓመት ትሰደሎም ነይራ ንኩሎም ኣብያተ ክርስቲያናት። ትንሳኤ ስቅለት መዓስ ከም ዝውዕል፣ ትንሳኤ መዓስ ከም ዝውዕል ዓመታዊ ደብዳቤ ገይሮም ይሰድሎም ነይሮም። ከም ስርዓት ስራሕ ተዋሂብዋ ማለት እዩ። ከምዚ ሎሚ ኣብ ኢድና ከይኮነ ኩሉ ብሰልፎን ብገለ ከይኮነ ከሎ ማለት እዩ። ስለዚ ኣብ ቀኖና ናይ ኒቅያ ድማ ትንሳኤ ካብ ሰንበት ከይወፅእ ድሕሪ ፋሲካ ኣይሁድ ከዓ ክኸውን ከም ዘለዎ ኢሎም ከዓ ከም ሕጊ፣ ከም ስርዓት ኣቂሞሞ ማለት እዩ። ሕጂ ኣብዛ ወርሓት፣ ኣብዛ ሰሙን እዚኣ ልክዕ ከም ኣብ ብሉይ ኪዳን ከም ዘለና ኢና ንኸውን። እንታይ ለውጢ ርኢኹም ኣብዚ ቤተ ክርስቲያን? መጋረጃ ከምዚኣ ኣይገደፍኩሞን ትማሊ፣ ሓቂ ዶ? መጋረጃ ግን ጸሊም ኮይኑ። ካልእ ካብ ሰሙን ሕማማት ዘይንገብሮ ነገራት እንታይ ኣሎ? መስቀል ከዓ ኣይንሳለምን። ስለምንታይ? ጽቡቕ። ሕራይ፣ መጋረጃ ጸሊም ኮይኑ መስቀል ኣይንሳለምን። ትማሊ እውን ሓንቲ እንታይ ሽሙ ነጊርና ነርና፣ ትዝክርዋ እንተኾንኩም። ፍትሓት ድማ የለን። ሕራይ። ኣጸቢቓ ትኸውን። ኣጸቢቓ። ሕጂ ርኢኹም ኩሉ ኣገልግሎትና ኣብ ምንታይ ኮይና ኢና ነገልግል ዘለና? ኣብዚኣ። ኣብ ብሉይ ኪዳን መስዋእቲ ሓጢኣት ካብ መካባብያ ወጻኢ፣ ካብቲ ናይ ድንኳን ናይ እግዚኣብሔር መካባብያ ወጻኢ እዩ መስዋእቲ ሓጢኣት ዝሓርር ነይሩ። እንታይ ዝብል ኣብ ለዋውያን እንተ ደኣ ኢልና፣ እቲ ዝራብዕ ብምሉኡ ካብ ሰፈር ናብ ጽሪት ቦታ፣ ናብቲ ሓሙኽሽቲ ዝጓሓፈሉ የምጽእዎ። ካብቲ ሰፈርሲ ናብቲ መጓሓፊ ሓሙኽሽቲ ናብኡ የውጽእዎ ኢሉ። ኣብ ልዕሊ ዕንጸይቲ ገይሩ ብሓዊ የሕርሮ፣ ካብቲ ሰፈር ወጻኢ። ኣየናይ? እቲ መስዋእቲ ሓጢኣት። ኢየሱስ ድማ ሓጢኣት ኩላ ዓለም ተሸኪሙ ካብ ኢየሩሳሌም ወጻኢ ኣብ ምንታይ ተሰቒሉ? እንታይ ኣብ ትበሃል ቦታ እዩ? ቀራንዮ፣ ሽማኸ? ጎልጎታ። ሕጂ ጸሊም ዝኾነሉ ምኽንያት ንሕና ኣብ ስቓይ ክርስቶስ ንሓብር ከም ዘለና። ጸሊም ዝኾነሉ ምኽንያት ንሕና ኣብ ቤተ መቕደስ ገና ዕጹው ኣብ ብሉይ ኪዳን ኢና ዘለና፣ ኣይተኸፍተን። እዚኣ ቅድስተ ቅዱሳን ተምሳል መንግስተ ሰማያት። ገና ግን ኣብዚ ኮይንና ኢና ኣምልኾ ንገብር። ካብ ቀጽሪ ወጻእ ከም ዝተሰቕለ ክርስቶስ ምስኡ ኣብቲ ስቕለቱ ኣብቲ መከርኡ ንሓብር ኣለና ማለት እዩ። ልክዕ ምስኡ ናብቲ ወጻኢ ንኸይድ ኣለና። ሃዋርያ ጳውሎስ እንታይ ኢሉ መሲልዋ ኣሎ እዚኣ? ክንሪኣ ኢና። ሕጂ እዚ ተዓጺና እዩ ዘሎ። ነዚ ክኸፍተልና እዩ በዚ መከራ መስቀል ዝሓልፍ ዘሎ ጎይታ። ነዚ ኣብ ዓመት ሓንቲ መዓልቲ መስዋእቲ ስለ ርእሱን ስለ ብዙሓት ንኻልኦት ህዝብን ሒዙ ዝኣትዎ ዝነበረ ሊቀ ካህናት ክኸፍተልና። ኩሎም እቶም ካህናት ብምልኦም ኣብዚ ደገ እዮም ዘገልግሉ ነይሮም። ናብዚኣ ዝኣቱ ሓደ ሊቀ ካህናት ጥራይ ኣብ ዓመት ሓንቲ ግዜ። ስለዚ ንምስጢረ ድሕነት ኣጸቢቕና ነስተንትን። ኣበይ ኮይንና? ኣብዛ ቅድስቲ ይበሃል እዚ፣ እዚ ኸዓ ቅድስተ ቅዱሳን ይብል። ኣብዛ ቅድስቲ ኮይንና፣ ኣብዚኣ ብሓባር ኮይንና፣ ኣብ ግዳም ኢና ዘለና። ግን መስቀል ዘይንሳለመሉ ምኽንያት ድማ ትርጉም ኣይነበሮን መስቀል ክሳብ ጎይታ ዝስቀለሉ። ሕጂ እውን እቲ ተራ መስቀል፣ እቲ ሸፋቱ ዝተሰቐለሉ ዘይኮነ፣ እቲ ጎይታ ዝተሰቐለሉ ንድሕነትና መተዓረቂ ዝኾነ መስቀል ንዕኡ ኢና ክብሪ ንህብ። ሕጂ እውን ከነስተውዕለሉ ዘለና። ክሳብ እዚ ጎይታ ዝስቀለሉ ግን ናይ ገበነኛታት ሓጢኣት ዝገበሩ ርጉማት ዝኾኑ ዝስቀልዎ እምበር፣ ሓጢኣት ዓለም ከርሕቕ ዝተሰቐለሉ ጎይታ ኣይኮነን ነይሩ። ጎይታ ግን ገበነኛ ኮይኑ ብሰንኪ መን? ብሰንክና። ብናህና ሓጢኣት እዩ። እቲ ገበን እዩ ገበነኛ ኮይኑ ኣብቲ ንርጉማት ዝስቀልሉ መስቀል ኣብኡ ተሰቒሉ። ንዕኡ ኸዓ ባረኾ። ጎይታ ዝሓዞ እግዚኣብሔር ኣምላኽ ዝተመስገነ ይኹን፣ ብሩኽ እዩ። ነስተውዕለሉ። ፍትሓት ኣይንገብርን፣ ምኽንያቱ እሱራት ኢና ዘለና። ገለ ተጋጊና መስቀል እንተተሳለምናስ እንታይ ኮን ይኸውን? እዋ፣ ኣቦ ቀሺ እንጠልጢልኩሞ ዶ ግዳይ ኣለኹም እንደ ትብልን? ኣንጠልጢልኩሞ ዶ ግዳይ ኣለኹም? ሕጂ እቲ ከነስተንትኖ ዘለና ኢና ከነስተውዕል ዘለና። እዚ ንዓይ መስቀል ሓይለይ፣ ጽንዓተይ፣ ትምህርተይ ዝብሎ ዘለኹ ዋጋ ተኸፊልዎ እዩ። ደም ጎይታ እዩ ፈሲስዎ። እቲ ዋግኡ ክፈልጦ እየ ዝብል ዘለኹ እምበር፣ ግን ክሓስብ ከለኹ ኣበይ ጸልማት ከም ዝነበርና ኢና ከነስተንትን ዘለና። ካበይ ናበይ እዩ ሳጊርና? ከመይ ገይሩ ሳጊርና? ከመይ ገይሩ እዩ መሪሕና? ድሕነትናስ ብኸመይ ተፈጺሙ ከነስተውዕሎ ይግባኣና። ናብዚኣ ዋላ ሓደ ዝኣቱ የለን። ሕጂ ዕጽውቲ እያ ትኸውን። ትማሊ ከም ዝረኣኹሞ ኣብቲ መወዳእታ ጸሎተ ፍትሓት ስለ ኩልና ነብስና ከይተረፈ ሓዊስና፣ ርኢኹም ኣለኹም፣ ነብስና ከይተረፈ ሓዊስና ጸሎት ጌርና ኣለና። ከም ሕቶ ኣቕሪበያ ነይረ፣ ሓጢኣት የብለይን ወይ ኣነ ኣይሞትኩን ዝብል ክህልወና ተስፋ ገብር። ምኽንያቱ እቲ ምስ ክርስቶስ ዘሎ፣ እቶም ምሳይ ዘለዉ እቲ ደመይ ዝወስድ ስጋይ ዝበልዕ እንተሞተ እውን እንታይ ኢልና? ህያው ኢልና። ኣብኣ እንተሊና ንሰማማዕ ኢና። ካብኣ ወፂና እንተሊና ግን ኩልና ምዉታት ምዃንና ነስተውዕል። ሕጂ ማይ ተዳልዩ፣ ማይ ደግሚ ተቐሪባ ኣላ። እዛ ማይ እዚኣ ትማሊ ፍትሓት ዝተገብረትላ ገለ እንተጋጠመ፣ ቤተ ክርስቲያን ተዳሊኹም ጽንሑ፣ እቲ ቃል ኣምላኽ ዝብለና ተዳሊኹም ጽንሑ፣ ተዳሊኹም ጽንሑ ጥራይ ዘይኮነት ትብል ንሰብሲ፣ ቤተ ክርስቲያን ድማ ኩሉ ግዜ እንታይ እያ? ድልውቲ እያ። ነቲ ክወሃብ ዘለዎ ትምህርቲ ድሕነት፣ ክወሃብ ዘለዎ ምስጢራት ቤተ ክርስቲያን፣ ክግበር ዘለዎ ንኣመንቲ ዝኸውን ኩሉ ኣዳልያ እያ ትኸይድ ማለት እዩ። ቤተ ክርስቲያን ተዳልያ ኣላ። እግዚኣብሔር ንኹልና ብሓባር እንተሰጋገረና ቅዱስ ፍቓዱ ኮይኑ እግዚኣብሔር ተመስገነ ይኹን። ግን ፍጡራቱ ኢና፣ ኣብ ዝደለዮ ክጽውዓና ክእል እዩ። እንተጋጠመ ድማ ብኸምዚ ንሰግሮ ማለት እዩ። ምኽንያቱ ኣብዚ ሓሳብ እዚ ስለ ዘለና፣ ስርዓት ቤተ ክርስቲያንና ኸዓ ስለ ዝኾነ። ካብ ሰኑይ ክሳብ ረቡዕ ብጀካ ሓሙስ፣ ዓርቢ እውን ከምኡ፣ ብጀካ ዓርቢ ከርቤ ነቕርብ። ካብ ሰኑይ ክሳብ ረቡዕ ከሎ ዕጣን ዝበሃል መስዋዕቲ ወላ ሓንቲ ይቀርብ። እንታይ ኢና ንነብብ? ናተይ ድያ? ናተይ ድያ ዋላ? ስሊ ዘሊቑ? ኦኬ፣ ኦኬ። ሕራይ። ካብ ሰኑይ ክሳብ ረቡዕ ጸሎት ዕጣን ንኸውን ወይ ካልእ ዓይነት ጸሎት ኣይንገብርን። እንታይ ካልእ ቀይረለ። ቢሮ። ሕራይ፣ እዛ ቢሮይ ጽብቕቲ ኮይና ሪኦማ፣ ፈትዮማ፣ ኣብሳ ልዕላ ኢሎምኒ። ክወስድዋ ደልዮም፣ ሕራይ፣ ውሰድዋ። ሪኹም፣ ኣብ ህይወትካ ዘይጠቅም ጽቡቕ ዝበልካዮ ሲ እንታይ ይኸውን? ሪኹማ፣ እዚኣ ከም ኣብነት ክንወስዳ ንኽእል ኢና። ኣነ ይፈልጣን እየ፣ ጽብቕቲ ቢሮ ኢለ ብሂገየ ኣብዛ ጁባይ ገይረያ። ሕጂ ግን እንታይ ኮይና? ንኣገልግሎት ዕንቅፋት ኮይና ተረኺባ። ኣይተረድኣናን። ከመይ ጽቡቕ ንበሎ ንፈትዎ ነገር ግን እንታይ ክኸውን ይኽእል እዩ? ካብ መንገዲ ኣምላኽ ዕንቅፋት ክኾነና ከም ዝኽእል ከነስተባህል ከም ዘለና እያ ትነግረና። እግዚኣብሔር ተመስገነ ይኹን። እንኳዕ ገለጸልኩም። እሳ ኮይና ጸኒሓ ካብ ሓቂ። ኣብ ሰመነ ሕማማት ቤተ መቕደስ ኣይንኣቱን፣ ዝኾነ መስዋዕቲ ኣይንቕርብን፣ ዝኾነ ሰብ ኣይኣቱን እዩ፣ ዲያቆን ይኹን ካህን ኣይኣቱን እዩ። እዚኣ ብፍላይ እዚኣ ናይ ንጉሳውያን፣ ናይ ንጉስ ኣፍ ደገ እንብላ ኣይትኽፈትን። ገለ ነገር ተደለና በዛ ሕጓ መእተዊት ጌርና ልዒልካ ምምጻእ እንተዘይኮይኑ ግን እተን ዘድልያና ኣብዚ ኣለዋ ኩሉ ግዜ። ነታ እትመጽእ ንደሊ ኣለኹ ይብል ሃዋርያ ጳውሎስ። ንደሊ ኣለና እምበር ኣብዚ እትነብር ከተማ የብልናን እሞ ሕጂ ጸርፉ ተሰኪምና ናብ ወጻኢ ሰፈር ናብኡ ንውጻእ። ሕጂ ጸርፉ ተሰኪምና፣ መከርኡ ተሰኪምና ናብ ወጻኢ ሰፈር ናብኡ ንውጻእ። ገና ኣብቲ ቅድስተ ቅዱሳን ኣይኣተናን፣ ገነት ኣይተኸፍተን ዘሎ፣ መንግስተ ሰማያት ኣይተኸፍተን ዘሎ። ሕጂ ኣብ ደገ ንውጻእ። ስለዚ ኢና ኣብዚ ደገ ኮይንና ኩሉ ኣምልኾና ንፍጽም ማለት እዩ። ዕብራውያን 13:13። ስለዚ ናብ ቤተ መቕደስ ኣይንኣቱን፣ መዓጹ ገነት ቅድሚ ስቅለት ተዓጽዩ ከም ዝነበረ ንዘክር። ተዓጽዩ እዩ ነይሩ። ኣብ ዕለተ ሓሙስ ግን ብቅዱስ ቁርባን ሓድሽ ኪዳን ብዝሰርዓልና ዕለተ ሓሙስ ልክዕ ድሕሪ እቲ ፋሲካ ኣይሁድ እቲ ጽላለት ምስ ተፈጸመ፣ እቲ ናይ ብሓቂ ምስ መጸ ናብ ቤተ መቕደስ ንኣቱ ማለት እዩ። ጸሊም መጋረጃ ኣብ ማዕጹን ቤተ መቕደስን ይግበር፣ ኣብ ስቓይ ጎይታ ምሕባርና ኸኣ የመልክት። ብዝኾነ ኮይኑ ናብ ትንሳኤ ምዉታት እንተርከብኩ ኢለ ብሞቱ እናመሰልክዎ ንዕኡን ሓይሊ ትንሳኤኡን ሕብረት መከርኡን ምእንቲ ክፈልጥ ኩሉ ከም ወጽዓ እቖጽሮ ኣለኹ። ሃዋርያ ጳውሎስ ኣብ ፊልጵስዩስ መልእኽቱ 3 ካብ 10ን 11። እግዚኣብሔር ይመስገን ደቅና ትማሊ ካብዞም ጥቕስታት ዘንበቡልና ነዚኣ ኢሎምና ነይሮም ትማሊ። ኩሉ መከርኡ እንተርከብኩ ኢለ ናበይ? ናብቲ ትንሳኤ። ኣብዚ ሰሙናት እዚ ዘለና ብሓቂ ኣብቲ ትንሳኤ ጎይታ እንተርከብና ብመንፈስ ትትንስእ ነፍሲ ሒዝና ክንርከብ ምእንቲ እቲ ዓጊቱ ሒዝዋ ዘሎ ወይ ዓፊንዋ ዘሎ ንህይወትና ጽርግ ኣቢልናሲ ብመንፈሳዊ ነገር ሓፍ ዘብል የዒንትና ዘብርህ ሕልናና ዘንቅሕ መንፈሳዊ ስንቂ ክንሰንቕ ኢልና ኢና በዚ ሰሙን እዚ ኣጸቢቕና ነስተንትን ዘለና። ስቕለት ጎይታ እንታይ ክንገብር ምእንቲ? ብሞቱ እናመስከርክዎ ንዕኡን ሓይሊ ትንሳኤኡን ሕብረት መከርኡን ምእንቲ ክፈልጥ ኩሉ ከም ወጽዓ ቆጽሮ ኣለኹ ኢሉ። ሕጂ ናብተን ትርጉማት በብቁሩብ ክንኣቱ ኢና። ንምንታይ 12 ኣቡነ ዘበሰማያት ብቐሺ ውድእ ምስ ኣበልና ስግደት እንታይ ኢሉ ይእውጀልና? 12 ኣቡነ ዘበሰማያትን 41 ኪርያላይሶንን። ንኹሉ ሓደ ምዃና ግን ኣነ እኳ ኣይድግፋን፣ ግን እተን 40ን 80ን ክኾና ኣለወን ገሊአን። ሓቀይ 40 ንገሊኦም፣ 80 ድማ ንገሊኦም። ተሰማማዕኹም ዶ ምሳይ? ነቶም ቀረባ ዘለዉ 80፣ እቶም ልዕል ዝበለ 40። ክልተ ክልተ ንሰግድ ኣለና እኮ፣ ከነስተውዕል ኣለና። ብዝኾነ እግዚኣብሔር ኣምላኽ ተመስገነ ይኹን። ኣብዚ ጽሑፋት፣ ኣብዚ ማሕበራዊ መራኸብታት ሲ እንታይ ይርኢ? ነዞም ኣቦታት ክሰግዱ ኣብ ቤተ ክርስቲያን ከምዚ ዝረኣይዎም ሲ እንታይ ኢሎም ይጽሕፉሎም? ኣብቲ እንታይ ሽሙ? ብርኪ፣ ልቢ ደኣ ይስገድ እምበር ብርኪ እንተሰገደ እንታይ ጥቕሚ ኣለዎ ኢሎም ነቶም ዝሰግዱ ዘለዉ ኮመንት ይህብዎም ማለት እዩ። ኣብየት! ሕጂ ነቲ ልቢ ዝምርምር መን እዩ? እግዚኣብሔር እዩ። ኣሕዋተይ፣ ኣብ ፍርዲ ሰባት ከይንኣቱ፣ ብልቦም ድዮም ብብርኮም ድዮም ዝሰግዱ ኣለዉ፣ እግዚኣብሔር ይቀበለሎም ክንብል ይግብኣና። ሕጂ ናብ መን ኢና ከነስተንትን ዝግብኣና? ናተይ ጥራይ ክገብር ዘለና። ሓንቲ ድየ ዝሰግድ ዘለኹ፣ ክልተ ድየ ዝሰግድ፣ 40 ድየ ዝሰግድ ዘለኹ? ነዚኣ ውህብተይ እዚኣ ኣምላኽ ዘየነኣእስ እዩ። ውሒዱ ኢሉ ዘይንዕቕ ኣምላኽ እዩ። ነዚኣ ክቕበለለይ እየ ክጽዕት ዘለኒ፣ ብልበይ እየ ዝነግረካ ዘለኹ፣ ጎይታይ ተቐበለለይ ክንብሎ ይግብኣና። ሰባት ክንደይ ይሰግዱ፣ እግዚኣብሔር ከም ዘሕየሎም፣ እግዚኣብሔር ከም ዘጸግኦ፣ ከም ዘብዝሓሎም። ብልቢ ክሰግዱ ግን ብጸሎትና ኸዓ ንዘክሮም። እንድሕር ንፈልጦ ነገር ኣሎ ኮይኑ ግን ኣይንፈልጦን ኢና ናይ ሰብ ከመይ ጌርና። ስለዚ ስለምንታይ 12 ኣቡነ ዘበሰማያት ንብል እንተ ኢልኩም፣ ኣብታ መወዳእታ ናይ ኣቡነ ዘበሰማያትና እንታይ ኣላ? መንግስትን ሓይልን ክብርን ናትካ እዩ። ዓለም ግን ነዚኣ ንዒቓቶ፣ ነዚኣ ክሒዳቶ። ኢየሱስ ካብ ኢየሩሳሌም ናብ ቢታንያ ኸይዱ፣ ምኽንያቱ ኣብ ኢየሩሳሌም ትማሊ ሆሳዕና እዩ። ዓለም ህፃናት ከኽብርዎ ከለዉ፣ እቶም ጸሓፍትን ፈሪሳውያን ኣምላኽነቱ ጎሊሑ ምስ ተረኣየ፣ እንታይ እዮም ዝገብሩ ዘለዉ እዞም ቆልዑ? ዓገብ ዘይትብሎም እዮም ኢሎሞ። ካብ ህፃናት ምስጋና ኣዳለኻ ዝብል ዶ እኳ ኣየንበብኩምን ኢልዎም። ንሕና ድማ እወ ምስኣቶም፣ ምስቶም ህፃናት መንግስትን ሓይልን ክብርን ናትካ እዩ ንብሎ። ንሳቶም ዝኸሓድዎ ንሕና ድማ ንኣምኖ ማለት እዩ። ቤተ መቕደስ ከጽሪ ከሎ መን ዝሃበካ ስልጣን እዩ እዮም ኢሎሞ። ሎሚ ተነበትልና ርኢኹም ኣለኹም። ቤተ መቕደስ ብናይ መን ስልጣን ኢኻ ነዚ ትገብሮ ዘለኻ ኢሎሞ። እስከ ነዚ ትገብር ካብ ኮንካስ ነዚ እንታይ ትእምርቲ ኣርእየና ድማ ኢሎሞ። ነቲ ቤተ መቕደስ ኣፍርስዎ እሞ ብሰለስተ መዓልቲ ኣነ ድማ ክሃንጾ እየ ክብሎም ከሎ ንርኢ። ንሕና ድማ ስልጣኑ ናይ ዘለኣለም ምዃኑ፣ መንግስትን ሓይልን ስልጣንን ናቱ እዩ ኢልና ኸዓ ንሰግደሉ። ሪኹም፣ እቲ ዓለም ክትክሕዶ እንከላ ነቲ ኣምላኽነቱ ንሕና ድማ እንታይ ንገብር ኣለና? ንቕበሎ ኣለና። ክቐትልዎ መዲቦም፣ ክቐትልዎ መዲቦም፣ ንሕና ግን መንግስትን ሓይልን ክብርን ንዘለኣለም ናትካ እዩ ኢልና ኸዓ ኣሜን ንብል። ብትሕትና እግሪ ሃዋርያት ሓጺቡ፣ ዕለተ ሓሙስ ማለት እዩ። ንሕና ግን እወ ኣነን ጎይታን መምህርን እንከለኹሲ ኣእጋርኩም ሓጺበ፣ እዚ ዝገብሮ ዘለኹስ ፍለጥዎ ኢልዎም። ጴጥሮስ ኣብይዎ ነይሩ። ምኽንያቱ እንታይ ስለ ዝፈለጠ? ንሱ ኣምላኽ ምዃኑ ስለ ዝፈለጠ፣ ወዲ ህያው ኣምላኽ ምዃኑ ስለ ዝፈለጠ፣ ፍጹም ንስኻ ኣይትሓጽበንን ኢኻ ኢልዎ። ግን ኣነ እንተዘይሓጺበካ ምሳይ ሕብረት የብልካን ኢሉ። ሕብረት ምእንቲ ክህልዎ ግን ዝበሎ ተኣዚዙ ማለት እዩ። ንሕና ኸዓ መንግስትን ሓይልን ክብርን ስልጣንን ናትካ እዩ ኢልና ኸዓ ንሰግድ ማለት እዩ። ኣብ ጌተሰማኒ ብጓሂ ጸለየ፣ ነፍሰይ ተከዘት ይብል። ንሕና ኸዓ እቲ ስሌና ዝበጽሖ ዘሎ መንግስትን ሓይልን ክብርን ንዘለኣለም ናትካ እዩ ኢልና ኸዓ ንሰግድ። ሽዱሽተ ዶ በጺሕና? ሓሙሽተ። ክተሓዝ ከሎ፣ ክሕዝዎ ከሎ ምንም ኣይበለን፣ ብፍቓዱ እዩ። እግረ መንገደይ ኣንተ ወዝረሳዕኽዋ፣ ካብ ኢየሩሳሌም ናብ ቢታንያ ዝኸደ፣ ኣብዚ መዓልታት እዚ ኣይሁዳውያን እንታይ ገይሮም ኣለዉ? ሕጂ በጊዕ ንፓስኦቨር ዝኸውን፣ ነቲ ፋሲካ ኣይሁድ ዝኸውን ኣዳልዮም ኣርባዕተ መዓልቲ ይኣስርዎ፣ ቅድሚ ምሕራዶም ማለት እዩ። ኣርባዕተ መዓልቲ፣ ራብዕቲ ይእሰር፣ ይዳሎ፣ ተዳልዩ ኣሎ በጊዕ ማለት እዩ። ከምዚ ኣባና እውን ሰሙን ቅድሚ ሕማማት ንትንሳኤ ክኾነና ተባሂሉ ዝግዛእ፣ ይግዛእ እዩ ሓቀይ ኩሉ ግዜ። ወይ ድማ እታ ድሮ ቀዳም ድማ ገለ ገለ ናይ ጭኑቓት እንተኾይኑ ናይ ተብተብ እንዳበልካ ማለት እዩ። ሕጂ ጎይታ ግን በታ ንሱ ዝፈቐዳ ሰዓትን መዓልትን ክትከውን ስለ ዘለዋ፣ ካብኣታቶም ከይረሓቐ፣ ኣብ ከምቲ በጊዕ ተፈልዩ ዝእሰር፣ ንሱ ድማ ኣብ ቢታንያ ተፈልዩ ንበይኑ ኣብኣ ነበረ ይብለና ቃል ኣምላኽ። ኣብ ቢታንያ ንበይኑ ተዳልዩ እንታይ ክኸውን? መተካእታ ናይቲ በጊዕ ፋሲካ ኣይሁዳውያን ዘብዕልዎ መተካእታ ንሱ ናይቲ ሓቂ በጊዕ ንሱ ስለ ዝኾነ፣ ራብዕቲ ኣብ ቢታንያ ተቐመጠ ይብለና። ስለዚ ካብኡ ብፍቓዱ ምስ ተታሕዘ፣ እታ ፋሲካ ኣይሁድ ኣብዒሉ፣ ሓድሽ ኪዳን ስርዓተ ቁርባን ሰሪዑ፣ ይሁዳ ከትሕዞ ምዃኑ ኩሉ ግዜ ዝፈልጦ ዝነበረ፣ "ኪድ ኣይትደንጎ፣ እቲ ክትገብሮ ትደሊ ግበሮ" ምስ በሎ፣ መጺኦም ክሕዝዎ ከለዉ ንርኢ። ክሕዝዎ ከለዉ ንሕና ድማ እንታይ ንብል? "መንግስትን ሓይልን ክብርን ንዘለኣለም ናትካ እዩ" ንብሎ። ኣብ ፍርዲ ከቕርብዎ ከለዉ፣ "መንግስትን ሓይልን ክብርን ናትካ እዩ" ንብሎ። ኣኽሊል እሾኽ ክደፍእሉ ከለዉ ናይ ላግጺ፣ ንሕና ግን ናይ ብሓቂ ናይ ነገስታት ኣኽሊል እውን ንዕኡ ዘይበቅዕ ጎይታ ምዃኑ እናመስከርና፣ "መንግስትን ሓይልን ክብርን ንዘለኣለም ናትካ እዩ።" እቲ ኩሉ ቅድሚኡ ዘሎ ጸሎት ናይ ኣቡነ ዘበሰማያት እንተሪኢኹም ኩሉ ንዓና እዩ። "ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና።" ንዓና እዩ። ንሕና ንዝበደሉና በደሎም ከም ዝሓደግናሎም ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። ሕጂ እዚ ኩሉ እዚአን ንዓና እየን። ርኢኹመን ኣለኹም? ንዓና እየን። ሕጂ ንዕኡ ግን እንታይ ክንፈልጦ ኣለና መን ምዃኑ። መንግስትን ሓይልን ክብርን ንዘለኣለም ናትካ እዩ። ክትገብር ስለ ትኽእል ኢና ከምኡ ንብሎ ዘለና። ክገብር ስለ ዝኽእል፣ እዚ መንግስትነት፣ እዚ ሓይሊ እዚ፣ እዚ ክብሪ እዚ ናትካ እዩ እሞ ንዓኻ ኸኣ ይግባእ። እተን ክንሰግድ ከለና ክንርእየን ኢና። ክግረፍ ከሎ ናትና ግርፋት እዩ ተቐቢሉ ዘሎ እሞ፣ መንግስትን ሓይልን ክብርን ንዘለኣለም ናትካ እዩ ንብሎ። ጾር መስቀል ከቢድዎ ክወድቕ ክርህጽ እንከሎ፣ መንግስትን ሓይልን ክብርን ንዘለኣለም ናትካ እዩ ንብሎ። ክሽንከር እንከሎ ኣእዳውን ኣእጋሩን፣ እዚ እናዘከርና መንግስትን ሓይልን ክብርን ንዘለኣለም ናትካ እዩ። ክሳብ ነብሱ ናብ ኣቦ ዘማዕቁባ፣ ነቲ ሽፍታ ናብ ገነት ክትኣቱ ኢኻ ክሳብ ዝብሎ፣ ኣብታ ዕንጸ መስቀል ኮይኑ ሰባት የላግጹ እዮም ነይሮም። ኣላግጹ መጺጽ ኣስትዮሞ ጸሚኤ እንተበለ፣ ንሕና ግን መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን ኢልና ንሰግደሉ። እዛ ንግስነት እዚኣ ንመን ተራእያቶ? እዛ መንግስትነት እዚኣ ንመን ተራእያቶ? ኣብቲ መስቀል እንከለዉ ነቲ የማናይ ሽፍታ ተራእያቶ። እቲ የማናይ ሽፍታ እንታይ ምስ ገበረ እየ ተራእያቶ? ነብሱ ምስ ወቐሰ፣ ነብሱ ምስ ወቐሰ፣ ነቲ ብጻዩ ዓገብ ከምኡ ኣይትበል፣ ኣነ ንስኻን ብገበና ኢና ዝግብኣና ኢና ረኺብና ዘለና። ንሱ ግን ንጹህ እዩ፣ ዋላ ሓንቲ ገበን የብሉን። ንሱ እኮ ጥራይ ኣይኮነን መስኪርዎ፣ ዋላ እቶም ከሰስቶም እዮም ዝፈልጥዎ ዝምስክርዎ። ሄሮስን ጲላጦስን መርሚሮም ዋላ ሓንቲ እዮም ስኢኖምሉ። እዚኣ ኢሉ ንነብሱ ምስ ወቐሳ፣ ኣብዚ ክንእከብ እንከለና ነብስና ኢና ክንወቅስ ክንፍትሽ ዝግብኣና። ነቲ ገበኑ እንታይ ገይርዎ? ጉሕፍ ኣቢልዎ። ናብ መን? ናብ ጎይታ። ጽረለይ ንስኻ። በል ሎሚ ምሳይ ኣብ ገነት ክትህሉ ኢኻ። እንታይ ኢሉ? ኣብታ ትመጽእ መንግስትኻ ዘክረኒ። መንግስትነት ኣለካ። ከምዚ ሰባት ዝገብርዎ ዘለዉ ሓላፊ ዘይኮነ፣ ግዜያዊ ዘይኮነሲ፣ ቀቲሎም ክውድእዎ ዘይኮነሲ፣ ዘለኣለማዊ መንግስቲ ኣለካ፣ ኣብኣ ዘክረኒ ኢሉ። ግን ዝነበረቶ ጾር ቅድሚኣ ድርብይ ኣቢልዋ እዩ። እንታይ ገይሩ? ኣነ ገበነኛ እየ። በል ኣምጻያ እታ ገበንካ ኣነ ክስከመልካ። ገበንና ክንሓብእ ከለና እንታይ ንገብሮ ኣለና መስለኩም? ባዕለይ እየ ዝስከማ። እሞ እቲ መከራ መስቀል ድማ ዘይንኽእሎ ኣይኮነን። ገበነይ እዚኣ እያ፣ ኣይክእላን እየ። ሕራይ ገበንካ ተሰኪሙ ንኹሉ እንተንኡ ገበንና ኣብ ምንታይ ሰንከሮ? ኣብ መስቀል። እዚ እናዘከርና ኢና 12 ኣቡነ ዘበሰማያት ንብል። እቲ ኣገዳሲት ኣብዚ ንትንትና መንግስትን ክብርን ሓይልን ንዘለኣለም ናትካ እዩ እናበልና ኢና ንኸይድ። እተን መዓልታት ኩለን በብሓደ ክንሪአን ስለ ዝኾንና፣ ደሓን ሕጽር ከብለን እየ። ናይ ሎሚ ምናልባት ንእሽተይ ክዛረበላ እየ። እታ ከም ኣርእስቲ ትወሃባ ሽማ እታ መዓልቲ ናይ ሶኒ ናይ ቆጽሊ በለስ ተባሂላ ምሳሌ ይወሃባ። ሓንቲ ካብተን ወንጌላት ዝንበባ፣ ብወንጌል ማርቆስ፣ ምሳሌ ናይ ዘይፈሪ ቆጽሊ በለስ ከነስተንትን ቤተ ክርስቲያን ትነግረና። ክሓልፍ ከሎ ጎይታ ኣብ መንገዲ ልምዕቲ ቆጽሊ ርእዩሲ ጠምዩ ነበረ እሞ ፍረ እንተረኸበ ኢሉ ናብ ኣላገሰ ይብለና። እንታይ ኮይኑ ግን ፍረ ዘይብላ፣ ብደገ ግን ትጽቢት እተሕድረላ ገረብ እያ ነይራ። ትጽቢት እተሕድረላ ገረብ እያ ነይራ። ንጽባሒቱ ካብ ቢታንያ ክወፁ ጠመየ። ቢታንያ ኢለኩም እየ፣ ካብ ቢታንያ ክወፁ ጠመየ። ብርሑቕ ከኣ ቆጻል በለስ ረኣየ። ምናልባሽ ገለ እንተረኸበላ ኢሉ ክርኢ ኸኣ ናብኣ ኸደ። ናብኣ መጺኡ ኸኣ ግዜ በለስ ኣይነበረን እሞ ቆጽሊ እምበር ገለ እኳ ኣይረኸበላን። መሊሱ ድማ ካባኺ ሓደ እኳ ንዘለኣለም ፍረ ኣይብላዕ በላ። ደቀ መዛሙርቲ እውን ሰምዕዎ። ቆጽሊ በለስ ብምሳሌ ንህዝቢ ኣይሁድ፣ ህዝቢ እስራኤል ይምሰል፣ ግን ምሳሌ ንኻልኦት ዝተዘርበ ኢልና ክንሓልፎ ኣይግብኣናን እዩ። እንታይ ኢና ክንገብር ዘለና? ከምዛ ቅድም ኢልና ክንሪኣ ዝጸናሕና፣ እቲ የማናይ ሽፍታ እንታይ ምስ ገበረ እዩ ምስጢር ሰማይ መንግስቲ ኣምላኽ ተኸፊትሉ? እታ ሓጢኣቱ ነቲ ክስከመልና ፍቓደኛ ዝኾነ ጎይታ ንዕኡ ምስ ሃበ፣ ነቲ ክሓጽበና ዝተዳለወ ጎይታ ኩሉ ግዜ ምስ ሃቦ፣ ምስጢር ዘለኣለማውነት ተኸፊታትሉ፣ ኣብታ ትመጽእ መንግስትኻ ዘክረኒ። ሕጂ ናይቲ ግዜያዊ ሞት ኣየሸገሮን፣ ኣይሕመሞን፣ ኣይተሳቐየን። እኳ እዚኣ ናይ ግድን እያ። እንታይ ኢሉ? ኣብታ ትመጽእ መንግስትኻ ግን ዘክረኒ። እንታይ ምስ ገበረ? ዓይኑ ጎልቢብዎ ዝነበረ፣ ብትዕቢት ተወጢርዎ ዝነበረ፣ ብኣነነት ሓያል እየ እናበለ ከም ድላዩ ዝኸትርን ዝቐትልን ዝነበረ ኩሉ እዚ ገበነኛ ምዃኑ ረቲዕዋ ንነብሱ ምስ ጓሓፎ። እቲ ሓደ ግን ገና ኣብ ረብሓን ኣብ መኽሰብን ይሓስብ ስለ ዝነበረ፣ ክላ ወዲ ኣምላኽ ተኾንካ ንዓኻ ድሕንና፣ ንርእስኻ ንዓና ድማ ድሕነና። ክልቴና ንጠቐም ኢሉ። ኣይኮነን፣ ጎይታ ካባና ዝጥቀሞ ነገር ዋላ ሓንቲ የለን። ንሕና ክንድሕን ከለና ግን ንዕኡ ዓብዪ ሓጎስ፣ ጽቡቕና ዝደሊ ኣምላኽ፣ ሕያዋይ ኣቦ፣ ሕያዋይ ጓሳ፣ በጃ ባጊዑ ዝሓልፍ ስለ ዝኾነ። ስለዚ እዛ ቆጽሊ በለስ እዚኣ ሎሚ ንሕና ከይንኸውን ኢና ክንጥንቀቕ ዘለና። ብግዳምና ክርስትና ዘለና ንመስል፣ ኣብ ህይወትና ግን ዘይብልና። እቲ ፍረ እዚ እዩ። ኣብ ቤተ ክርስቲያን ንውዕል፣ ኣብ ገዛ ብጽልኢ እንድሕር ንመላለስ ኮይና፣ እቲ ገበን እዚ እዩ። ኣብዚ ብቓል ኣምላኽ ከነንብብን ክንሰምዕን ውዒልና፣ ውፅእ ኢልና ብሓሜትን ኣብ ወቐሳን እንተ ደኣ ንውዕል ኮይና፣ እቲ መከራ እዚ እዩ። ቅዱስ ቁርባን ክንቅበል እንከለና ሲ እንታይ ክንገብር እዩ ዝግብኣና? ኣብታ ስጋ ክትከውን ከላ ከይወድቀና ኢና። ኣብታ ደም ክትከውን ከላ እግረ መንገደይ፣ ደም ክትከውን ከላ ግን ኢድ መንዲል ኣይተድልየናን እያ። ኣብ ከንፈርና ንዘሎ ከነልምጻ እያ ትግብኣና፣ ናብ ካልእ ከይሓልፍ። ግን መብዛሕትኡ ልምዲ ኮይናትና ትቕብል ምስ ኣበልና ክሳብ ደገ ሰላም ንኸይድ ዓጺናያ ኢና ንኸይድ ኣፍና፣ ሓቀይ ደ? ከይንዛረብ ኢሉ። ዓጺኻያ ከለኻ ክትዛረብ ኣይትኽእልን ኢኻ፣ ክትዛረብካ ኢኻ። ብሓሳብካ ኸ? ሓጢኣት ሲ ብምዝራብ፣ እንታይ እዮም ዝብልዋ? ብምዝራብ፣ ብሓሳብ፣ ብምግባር ክትገብር ትኽእል ኢኻ። ሕጂ እቲ ምዝራብ፣ እቲ ትዛረቦ ሻዕ መዓልቲ ጥራይ ኣይኮነ፣ ኩሉ ግዜ ትዛረቦ ክትጥንቀቐሉ እዩ ዝግባእ። ናይ ብሓቂ ክርስትያን ኮይንና ክንመላለስ ይደልየና። እዛ ልምዕቲ በለስ ኮይንና ከይንርከብ። ሰሉስ ናይ ፍረ ዘይብላ ቆጽሊ በለስ ምሳሌ፣ ትንታኔ፣ ትንቢት እናንበብና ሕጂ ኣብዚኣ ንእግረ መንገደይ ክገልጻ ዝደሊ፣ ኣብዛ ሰሙነ ሕማማት ናይ ጎይታ ስቕለት ክሳብ ትንሳኤ እምበር፣ ንድሕሪት ናይ ልደት ናይ ገለ ብዛዕባ እዚ ኣይንዛረብን ኢና። ዋላ ሓንቲ ኣብዚኣ የለን፣ ኣይትንገርን እያ። መከርኡ ጥራይ ኢና ነስተንትን። መከርኡ ጥራይ ኢና ነስተንትን። ኩሉ ዝንበብ ንባባት ናይ ክርስቶስ ጉዕዞ መስቀል ኣብታ መወዳእታ ህይወት ጥራይ። ስለዚ ነቒጻ ምስ ረኸብዋ ንጽባሒቱ ሃዋርያት እውን ተገሪሞም፣ ተገሪሞም። ምስ መሰየ ድማ ኣብ ወጻኢ እታ ከተማ ወጸ። እንሆ ክሓልፉ ከለዉ ነታ በለስ ካብ ሱራ ነቒጻ ረኣይዋ። ጴጥሮስ ድማ ዘኪሩ፣ "መምህር፣ እንሃ እታ ዝረገምካያ በለስ ነቒጻ" በሎ። ኢየሱስ ድማ መለሰ በለውን፣ "ብኣምላኽ እመኑ፣ ዝኾነ ይኹን እቲ ዝበሎ ከም ዝኸውን ዝኣምን እምበር ብልቡ ዘይዋላወል፣ ነዚ ኸረን እዚ ተንሲእካ ካብ ባሕሪ ጠሓል እንተበሎ ንዕኡ ከም ዝኾነሉ ብሓቂ እብለኩም ኣለኹ" ኢሉ። ኣምላኽ እዩ ንሱ፣ ኩሉ ክገብር ከም ዝኽእል እዩ ዝነግሮም ዘሎ። ረቡዕ መዓልቲ ፍቕርን መዓልቲ ክሕደትን ይብልዋ ኣቦታት። መዓልቲ ፍቕርን መዓልቲ ክሕደትን። ነናተን መዓልቲ ኣብቲ ናተን ትምህርቲ ስለ ዘለወን ኣብአን ጥራይ ብዙሕ ኣይከተኩርን እየ። ግን ዓንተዎ ዝተነበትልና ወንጌል ቤተ መቕደስ ኣምላኽ ክሳብ ክንደይ ዘደንቕ ምዃኑ ጎይታ እውን መጺኡ ትማሊ ከም ዘጽረዮ ርኢናዮ። ኣብ ወንጌል ዮሃንስ ምዕራፍ 2 እውን ሎሚ ኣንቢብናዮ። ነቲ ቤተ መቕደስ ኣጋዕዝዮሞ ስለ ዝነበሩ፣ መሻየጢ ገይሮሞ ስለ ዝነበሩ፣ ከምታ ቆጽሊ ጥራይ ዘለዋ በለስ፣ ንሕናስ ሕጊ ንመላለስ ሰባት ኢና፣ ኣመንቲ ኣምላኽ ኢና እዮም ዝብሉ ነይሮም። ግን ህይወቶም ብምንታይ ዝመልአ እዩ? ብግዕዝና ዝመልአ እዩ። ሎሚ ቤተ መቕደስ ኣምላኽ እዚ ንሪኦ ዘለና ህንጻ ጥራይ ኣይኮነን። መን እዩ ቤተ መቕደስ ኣምላኽ ቀዳማይ? ኣነን ንስኹምን ኢና። ኣብ ውሽጥና ዝግዕዘዝ እንተ ደኣ ኣልዩ ኮይኑ፣ ሕጂ እውን ጎይታ ከጽርየና እዩ ዝመጽእ ዘሎ። ከጽርየና ኢና ክንጽውዖ ዘለና። ድልዋት ግን ክንከውን ኣለና። ከምቲ ንምንታይ ከም ዝገበርካ ኢሎም ዝተቃወምዎ ክንቃወም ኣይግባኣናን እዩ። ምኽንያቱ ንድሕነትና ንህይወትና ስለ ዝኾነ። እቲ ዘገርም ድማ ነቲ ዝምክሕሉ ዝነበሩ ቤተ መቕደስ 46 ዓመት ዝወሰደ እዩ ኢሎም። ንሱ ግን ዝዛረቦም ዝነበረ ካልእ፣ ትምክሕቲ ዝገበርሉ ድማ ካልእ ምዃኑ ስለ ዝረኣዮም፣ ክምክሕሉ ዝግብኦም ጎይታ ምስኣቶም ከሎ ንዕኡ ክሒዶምሲ ነቲ ቤተ መቕደስ ከም ዓብዪ ነገር ገይሮም ይርእይዎ ነይሮም። ትውክልትና ኣብ ምንታይ ኣሎ ሕጂ ኸ? ኣድናቖትና ኣብ ምንታይ ኣሎ? እዚ ንዓና ትምህርቲ እዩ። እንታይ ነድንቕ ኣለና ኣብ ህይወትና? እቲ ጎይታ ዝገብሮ ዝነበረ፣ እቲ ጎይታ ዝብሎም ዝነበረ ናይ ዘለኣለማዊ ህይወት ከንዲ ዘተኩሩሲ ኣብቲ ምፍራሱ ዘይተርፎ ቤተ መቕደስ ስለምንታይ ፈሪሱ እንተለ እቲ ትዕቢቶም፣ እቲ ትውክልቶም ምእንቲ ክድምሰስ እሞ ናብቲ ዘለኣለማውነት እንተጠመቱ እዩ። እንተጠመቱ እዩ። ኣብዛ መዓልቲ ረቡዕ በዚኣ ንእሽትለይ ገይረ ክዓጹ፣ ኣብ ወንጌል ዮሃንስ 12፣ ኣብቶም ካልኦት ወንጌላውያን እውን ኣሎ ንረኽቦ ኢና። ማርያም ድማ ሓደ ንጥሪ ብዙሕ ዝዋግኡ ቅዱይ ቅብኢ ጽሩይ ናርዶስ ወሲዳ ብኡ ገይራ ኣእጋር ኢየሱስ ለኸየት። ብጸጉሪ ርእሳ እውን ደረዘቶ። እታ ቤት እቲኣ ብመዓዛ እቲ ቅዱይ ቅብኢ መልአት ይብል። ኣብዚ ግዜ እዚ ጎይታ ኣብ እንዳ ስምዖን እዩ ተዓዲሙ ኣትዩ ነይሩ። ተዓዲሙ ኣብ ገዝኡ። ሕጂ እዛ ሰበይቲ እዚኣ ግን ኣይተዓደመትን። እዛ ትኣቱ ዘላ ኣይተዓደመትን፣ ሓጥእ እያ። ክዕድምዋ እውን ኣይክእሉን እዮም፣ ምስኦም ኣይትላገብን እያ። እሶም እታ ቆጽሊ በለስ እዮም። ብግዳሞም ፍጹማን ኣመንቲ ናይ እግዚኣብሔር ኣኽበርቲ ሕጊ እዮም። ንሳ ድማ ካብዚ ወጻኢ እያ፣ ጨሪሳ ምስኦም ክትላገብ ዘይትኽእል እያ። ከይተዓደመት ግን ናብቲ ክርስቶስ ዘለዎ ቦታ፣ ናብቲ ቤት ኣትያ፣ እዚ ጨና እዚ ከተፍስሰሉ ከላ ንሪኣ። ብኡ ድማ ኣብ እግሩ ተደፊኣ፣ ኣእጋሩ ብጸጉሪ ርእሳ ክትደርዝ ከላ እውን ንሪኣ። ሕጂ እቶም ኣብ ዙርያኣ ዝነበሩ፣ ሰብኣይሲ መን ምዃና እንተ ዝፈልጣ ነይሩ ድብሉ እውን ኣለዉ። እንታይ ስለ ዝግምግሙ ዘለዉ ማለት እዩ? ግዳም ስለ ዝምርምሩ። መን ምዃና እንተ ዝፈልጣሲ፣ እዛ ትሕዞ ዘላ ኣይመፍቀደላን ነይሩ፣ ነቢ ኣይኮነን፣ ስለዚ ሕጂ ኣይፈልጥን እዮም ዝብሉ። እቲ ዝዓደመ ሃብታም ንጎይታ እንታይ ኢልዎ ሽዑ? ርእይዎም ብልቦም ከምኡ ገይሮም ክማረሩ ምስ ሰምዖም፣ ኣብ ቤትካ ካብ ዝኣቱ ማይ ኣየቕረብካለይን፣ እዛ ሰበይቲ እዚኣ ግን እንሆ ካብ ዝኣቱ ትሒዛ ብንብዓታን ብጸጉሪ ርእሳን እቲ ክብረታ ዝኾነ ጨርቂ ዘይሃብካኒ፣ ማይ ዘይሃብካኒ፣ ንሳ ግን ኣእጋረይ ብንብዓት እናሓጸበት ምድራዝ ኣየቋረጸትን። ስለዚ ምሳሌ እዩ ነጊርዎ። እቲ ክልተ ሰብ ዕዳሲ፣ ሓደ ብዙሕ ዝነበሮ ዕዳ፣ ሓደ ድማ ውሑድ ዝነበሮ። ንክልቲኦም ምሕረት እንተተገይሩሎምሲ፣ መን እዩ ዝያዳ ዘፍቅር? እታ ናይ ፍቕሪ መዓልቲ ዝተባህለት እውን፣ እቲ ብዙሕ ዝተሓደገሉ እሱ እዩ ዘፍቅር። ሕጂ እታ ሰበይቲ እወ ሓጥእ እያ፣ ከምቲ ንስኻትኩም ትፈልጥዋ። ግን ኣነ ድማ ንሓጥኣን እየ መጽየ ዘለኹ። ንስኻ እውን ሓጥእ ኢኻ። ምናልባት ማዕረቲ ናታ ዘይክኸውን ይኽእል እዩ። ሓጥእ ኢኻ ንስኻ እውን፣ ንዓኻ እውን ገዲፈልካ እየ። ግን ከምኣ ጌርካ የፍቀርካ ንስኻ። ሕጂ እቲ መዓልቲ ፍቕሪ እዚ ንብሎ ማለት እዩ። ሎሚ ብዙሕ ሃለውለው ትሰምዕ ኢኻ ብዛዕባ ናይ ክርስቶስ። ወዲ ዓድና እዩ ዝብሉ ኣለዉ፣ ወዲ ጎደበና እዩ ዝብሉ ኣለዉ፣ ሓውና እዩ ዝብሉ ኣለዉ። ብዙሕ ኢኻ ትሰምዕ። ስለዚ እንታይ እሞ እቲ ረብሓሲ ኣብ ገዝኡ እንዳ ስምዖን ከሎ መን እያ ረቢሓ ንረኣዮ። ኣብ እንዳ ስምዖን ኣብ ገዝኦም ከለዉሲ መን ረቢሓ? እታ ልባ ዝኸፈተት። ጎይታ ሎሚ ኣብ ገዛና ኣብ መንገዲ ሰላም ክንብሎ፣ ኣብ ገዛና ክንዕድሞ ዘይኮነ ዝደሊ ዘሎ፣ ኣብ ምንታይ ክነእትዎ እዩ ዝደሊ ዘሎ? ልብና ክንከፍተሉ እዩ ዝደሊ ዘሎ። ዋላ ሓወቦኻ ይኹን ዋላ ኣቦኻ ይኹን ሎሚ ኣፍ ልብኻ ተዘይእትኻዮ ኣይጠቕመካን እዩ፣ ኣይከውንን እዩ። ኣነ ዝደሊ ዘሎ ሕጂ ልብኹም ክፈቱለይ። ከይተዓደመት ከይተጋበዘት፣ እቶም እሳቶም ዘይረብሕሉ ሃብታማት ዘይተቐበልዎ፣ ገና ዘይረብሕዎ ረብሓ ንሳ ረቢሓ። ንሳ ረቢሓ። በቲ ዝተዋህበ ጨና ግን ብዙሓት ኣማሪሮም፣ ሓደ ካብኣቶም ይሁዳ። እዚ ዝተሸይጡ ንድኻታት እንተዝወሃብ ዶ ይምሓሸን? ገሌና ከነማርር እንከለና ብቕንዕና ክኸውን ይኽእል እዩ፣ ከይፈለጥናዮ እቲ ሓቂ ማለት እዩ። ገሌና ድማ ተገሪዝና ነማርር ንኸውን ኢና ኣብ ህይወት። ግርዝ ኢሎም ምግራዝ ንፈልጣ ኢና፣ ምስ ሓቀይ ምግራዝ ከይተረዳእካስ ሕውስ ኢልካ ምኻድ እዩ። ሕጂ ብፍላይ ኣባጊዕ ነባጊዕ ብሓንሳብ ክኸዳ ከለዋ ወይ ኣጣል ነጣል ንገዝአን ኣብዚ ከላግሳ ዝግበአንሲ ረሲዐንኦ እንዳዕለላ መንገዲ ኤግዚት ምስሓት ማለት እዩ። ሕውስ ኢለን ይኸዳ ስቕ ኢለን ይኸዳ ኣለዋ ኢለን። ሕጂ እቶም ካልኦት ከምኡ ክኾኑ ይኽእሉ እዮም። ይሁዳ ግን እንታይ ነይራቶ ብዝያዳ ከምኡ ተብሎ? ካብቲ ተሓዝ ገንዘብ እዩ ነይሩ፣ ተሓዝ ማሕፉዳ እዩ ነይሩ እዩ ዝብሎ። ካብቲ ኣታዊ ናይቲ ገንዘብ ንዕኡ ዝወሃቦ ኮሚሽን ነይርዎ ማለት እዩ። ሕጂ ረብሑ እዩ ዘኻዕብት ዘሎ እምበር ንድኻታት ሓልዩሎም ኣይኮነን። እንታይ ኢልዎም ጎይታ ግን ነዚ ኩሉ እዚ? ንኩሎም ሓንቲ መልሲ ሂብዎም። ድኻታትሲ ኩሉ ግዜ ምሳኹም ኣለዉ። እዚ ሕደጋ ንዓይ ንቀብረይ እያ ተዳልዎ ዘላ ኢሉ። ልቢ ዘለዎ ከስተውዕሎ እዩ ዝግብኦ። ኣነ ሕጂ ናብ መስቀል ስቕለት ቀሪበ ኣለኹ። ስለዚ ንቀብረይ ዝኸውን እያ ተዳልዎ ዘላ። ኣብቲ ግዜ ቀብሪ ማንም ነዚ ክገብሮ ዘይኽእል ስለ ዝኾነ ጌና ቀዲማ፣ እንታይ ባህሊ ኣሎ ኣብ እስራኤላውያን ነቲ ሬሳ ብኸምኡ ሽቶ ቅዱይ ቅብኢ ቀቢኦም እዮም ዝቐብርዎ። ኣብቲ ግዜ ናይ ጎይታ ግን ኩሎም ሃዲሞም ርሒቖም ስለ ዝነበሩ ምንም ክገብር ኣይክእልን እዩ። ከሎ ጌና ግን እግዚኣብሔር ባህሎም ልምዶም ኩሉ ከይሕደግ ምእንቲ ተፈጺሙ ማለት እዩ። እቶም እግዚኣብሔር ዝመደቦም ዮሴፍን ኒቆዲሞስን ድማ ንጎይታ ብድፍረት ንጲላጦስ ሓቲቶም ካብ መስቀል ኣውሪዶም ክቐብርዎ ከለዉ ንርኢ። ስለዚ እዚ ክግበር ዝግብኦ ብኣዴታት ድሮ ተገይሩሎም ጥራይ ፀሓይ እናዓረበት ናይ ተብተብ እዩ ከዓ ዘሎ። ምኽንያቱ ሰንበት ቀዳመይቲ ሰንበት ተርክቦም ስለ ዘላ ምንም ክገብሩ ይክእሉን እዮም። ተጓዮም ክቐብርዎ ከለዉ ኢና ንርኢ። ሕጂ ንሕና ንክርስቶስ ከመይ ጌርና ተዳሊናሉ ኣለና? ኣበይ እዩ ዘሎ? ኣበይ እዩ ዘሎ? ዓዲምናዮ ኣብ ገዛ ንኻልእ ረብሓ ኮፍ ኢሉ ከይህሉ፣ ኣብ መንገዲ ረኺብናዮ ስቕ ኢልና ሰላም ኢልናዮ ሓሊፍና ከይንህሉ። ሕጂ ናብ ውሽጥና እቶ ምሳና ኹን ዝብል እዚ ሕልና እዚ ኢና በዚ ሰሙን እዚ ክንውንን ዝግብኣና። ኣነ ሎሚ ምሳኻ ኣብዛ ግዳም፣ ኣብዛ ስቓይካ፣ ኣብዛ መከራ እሓብር ኣለኹ። ምሳኻ ክትንስእ፣ ኣብታ ትመጽእ መንግስትኻ ዘክረኒ ዝብል መንፈስ ሒዝና ክንመጽእ ይደልየና። እግዚኣብሔር ኣምላኽ ተመስገነ ይኹን። እዚአን ትርጉመን ንፈልጠን ኸውን ተስፋ ገብር። ርኢና ነርና ክልተ ሰለስተ ዓመታት። ግን ክልያላይሶን ማለት እንታይ እያ? ጎይታ መሓረና ማለት እያ። እምኖዲ ሕጂ ስለምንታይ እዚ ስም ኣስማት እዚ ንጽውዖ ዘለና? እቶም ካልኦት ኣይቅበልዎን እዮም ከም ርኹስ። ቅቡእ እዩ፣ ክርስቶስ መሲሕ እዩ ኣይብሉን እዮም እቶም ዘይኣምኑ። ንሕና ግን ክርስቶስ መሲሕ እዩ፣ ንሱ እዩ ንብሎ። እምኖዲ ኣምላኽ ማለት እዩ፣ ኦ ኣምላኽ ማለት እዩ። እታ ናይና ትብል ናህና ተምስል ቃል ናህና ኣይኮነትን፣ ናይን እያ ትንበብ። መበቆለን ናይ ኮፕቲክ ናይ ግብፂ ቋንቋ እዩ። እምኖዲ ማለት ኮፕቲክ እዩ፣ ኣምላኽና፣ ኦ ኣምላኽ ማለት እዩ። ናይን ድማ ራሕርሓልና እዩ፣ ኣምላኽና ራሕርሓልና። ታኦስ ጎይታ ማለት እዩ፣ ጎይታ ራሕርሓልና። ማስያስ ልክዕ ከም ክርስቶስ ማለት እዩ፣ ቅቡእ። ብማስያስ ናይ ዕብራይስጢ እዩ፣ ክርስቶስ ድማ ናይ ግሪክ ቋንቋ እዩ። ራሕርሓልና ናይን። ክልያላይሶን፣ ክልያላይሶን እምኖዲ ናይን ንብል። ክልያላይሶን፣ ኦ ኣምላኽ ጎይታ መሓረና፣ ኣምላኽና ራሕርሓልና ኢና ንብል ዘለና። ብትግርኛ ጌርና እንተ ንብላ ደም ሓሸት መስለኒ። ኦ ጎይታ መሓረና፣ ኦ ኣምላኽና ራሕርሓልና፣ ከማይ ኢና ንብል ዘለና። ክልያላይሶን፣ ክልያላይሶን እምኖዲ ናይን፣ ክልያላይሶን፣ ኦ ኣምላኽ መሓረና ኢና ንብል ዘለና። ማስያስ መሲሕ ቅቡእ እዩ፣ ናይ ዕብራይስጢ እዩ። ኢየሱስ መድሓኒት ማለት እዩ። ንዓና መድሓኒና እዩ፣ ንኻልኦት ላግፂ እዩ ዝመስሉ። ንዓና ግን መድሓኒና እዩ። መድሓኒና ኢኻ እሞ ራሕርሓልና። ክርስቶስ ቅቡእ እዩ። ኣማኑኤል ኣምላኽ ምሳና እዩ። ኣምላኽ ምሳና እዩ። ትስቡጣ ማለት ኦ ልዑል ኣምላኽ ራሕርሓልና። ኦ ልዑል ኣምላኽ፣ ኦ ልዑል ማለት እዩ ኣምላኽ። ትስቡጣ። እዚአን መሊስና ጸቢቐን ክሪአን እየ። 41 ክልያላይሶን ንብል ድማ ኣብ ብዙሕ ከም ዝረኣኽዋ ጎይታ እኳ እቲ ተገረፎ ብትኽክል ኣብ ቤት መርጌታ ትሕግዙኒ ክንደይ ግዜ ከም ዝተገርፈ ኣይንረኽቦን። ግን ሃዋርያ ጳውሎስ ንርእሲኡ ኣብ ክንዲ 40 ሲ ክንደይ ግዜ ተገሪፉ? 39። ስለምንታይ እታ 39 ትብል? ኣብ ዘዳግም ሕጎም እያ ነይራ። ዘዳግም 25 ፍቕዲ 2ን 3ን 40 ተገሪፎሞም፣ ነቲ ዝገርፍ ገበን እያ። እቲ ዝተገርፈ ግን ወዲኡ ማለት እዩ፣ ወፂኡ። ክሕተት ኣይግብኦን እዩ። ሕጂ ምእንቲ እዚኣ ከይሓልፈዋ ግን 39 እናገረፉ ብዙሕ ግዜ ገርፍዎም። ኣብ ርእሲ ገበን ገበን እዩ። ሕጂ እዚ 41 ክልያላይሶን ንብለን እተን 39 ግርፋት፣ ሓንቲ ንትፍታፍ ናብ ገጹ ምራቕ ትፍ ድበሉሉ ተመልክት። እታ ካልኣይ ሓንቲ ድማ ብሓፂን እውን ከም ዝወቕዕዎ ንጎይታ ዘመልክት 41 ክልያላይሶን። እቲ ትርጉም ናይቲ ቁፅሪ ግን 40 ሓሊፉ ሓደ ክትብል ከለኻ ሓድሽ ህይወት፣ ሓድሽ ምዕራፍ፣ ሓድሽ ኩነታት እዩ። ጎይታ ድሕሪ 40 መዓልቲ ጾም ንዲያብሎስ ብፈተንኡ ከም ክስዕሮ ከሎ ንርኢ። ነቢ ሙሴ 40 መዓልቲ ጸይሙ ዓብዪ ህያብ እግዚኣብሔር ክወሃብ ከሎ ንርኢ። ድሕሪ፣ ከምኡ እውን ነቢ ኤልያስ 40 ኩነታት ናብ ለውጢ ዘብጽሕ ቁፅሪ እዩ። ወይ ናብ ሕማቕ ክኸውን ይኽእል እዩ፣ ናብ ጽቡቕ ድማ ክኸውን ይኽእል እዩ። እንተዘይተጠቒምካሉ ማለት እዩ። ስለዚ እዩ ንስሓን ቅዱስ ቁርባንን ክንወስድ ከለና ካብ 40 መዓልቲ ክሓልፍ የብሉን። እምበር 40 መዓልቲ ግድን ጽንሑ ኣይኮነትን። 40 መዓልቲ ክሓልፍ የብሉን። እንድሕር ሓሊፉ ንሱ እንታይ ኮይንካ ኣለኻ? ካብ ኣምላኽ እንዳተወሰድካ፣ እንዳተወሰድካ ርሒቕካ ኣለኻ። ካልእ ለውጢ መፂኡ ኣሎ ህይወትካ ማለት እያ። እግረ መንገደይ ክብላ ስለ ዝደለኹ እየ። ስለዚ ኣምላኽ ራሕርሓልና፣ ኣምላኽ ደንግጸልና እናበልና ኢና ንሰግድ ዘለና እሞ እዚ ናይ ሓሙስ ሓሙስ ስርዓተ ቅዳሴ ሕፅበተ እግሪ ዘሎ ቅዳሴ ንገብረላ መዓልቲ እያ። ኣብቲ ሽዑ ወንጌል ኣስፋሕ ኣቢልና እንተበልና ታሕሽ ንሕጂ ኣብዚኣ ደው ከብል ከጠቓልላ ነዘን ዝበልክዋ እንተኾይና እዛ ሰሙነ ሕማማት እዚኣ ንሕና ቅድሚ ምሕረት ኣምላኽ ምርካብና፣ ቅድሚ ተተበጃዊ ስሌና ምሕላፉ ዝነበርናዮ ህይወት ከነስተንትን እሞ እቲ ንህይወትና ንምቕናዕ፣ ንህይወትና ካብ ሞት ናብ ህይወት ንምስግጋር፣ ካብ ጸልማት ናብ ብርሃን ንምስግጋር፣ ካብ መርገም፣ ኣብ ትሕቲ መርገም ካብ ምዃን፣ ኣብ ሓጢኣት ካብ ምዃን ናብ በረኸት፣ ናብ ምርቓ፣ ናብ ህይወት ንምስግጋር ዝተኸፍለ ዋጋ ብክርስቶስ እናዘከርና እንሕልፎ ሰሙን እዩ። ንኻልኦት ኣይኮንናን ክንርኢ ዝግብኣና፣ ንመን ጥራይ? ንነብስና ጥራይ። ንነብስና ጥራይ። ንነብስና ግን እታ እንኮ እውን ትኹን ዝሰገዳሲ ጎይታ ተቐበለለይ። ነታ ሓንቲ ሳንቲም ዝወፈየት ኣደ ብልቢ ስለ ዝገበረታ፣ ብልቢ ጥራይ ስለ ዝገበረታ፣ ትሕዝቶ ኣሳ ጥራይ ስለ ዝኾነት ኣይኮነትን። ትሕዝቶ ኣሳ ስለ ጥራይ ዝኾነት እውን ኣይኮነትን። ብልቢ ኣሂባታ ግን ክትህብ ስለ ዝደለየት። ኣይ፣ ኣነ ደኣ እንታይ ዝጠቅም ኣለኒ ኢላ እኮ ስቕ ክትብል፣ ሸለል ክትብላ ትኽእል ነይራ፣ ክትንዕቃ ትኽእል ነይራ። ኣይነዓቐታን ግን ንኣምላኽ እታ ዘላትኒ ክህቦ ደስ እዩ ዝብለኒ። እታ ዘላትና ብልቢ ጌርና ንኣምላኽ ንቕረቦ። ጎይታ ሕጂ ኣብ ግዳም ዘይኮነ ክኸውን ዝደሊ ዘሎ፣ ኣብ ውሽጥና እዩ ክኸውን ዝደሊ ዘሎ። ከምታ ልምዕቲ ገረብ ፍረ ዘይብላ ኮይንና ከይንርከብ ሎሚ ንነብስና ንፈትሻ። እዚ ዝንበብ ንዓይ ንህይወተይ እምበር ንኻልኦት ምሳሌ ጥራይ ኣይኮነን። እቲ ዝተፈጸመ ኣነ ክመሃረሉ፣ ሕጂ ኸኣ ኣነ ከመይ ኣለኹ ብናቶም መስትያት ክሪኦ ህይወተይ ክፍትሽ የድልየኒ። ጎይታ ተዓዲሙ ብዙሕ ግብዣታት ዝገበርሉ ሃፍታማት ዘይረብሕሉ፣ እታ ሓጥእ ሰበይቲ ግን ሰብ ዝንዕቓ፣ እወ፣ ካብዚ ሕማመይ እዚ ከናግፈኒ ዝኽእል ብጀካ እዚ ሓኪም እዚ የለን ኢላ ጠኒና ኣትያቶም ናብቶም ኩሎም ዝፍንፍንዋ። እሱ ግን ከም ዘይፍንፍና ኣሚና። ብጀክኡ ኸኣ ካልእ ዋላ ሓደ ሓኪም የብላን። ሎሚ እኮ ከምኡ ኢና ንሕና ድማ። ብጀክኡ ዋላ ሓደ ክፍውሶ ዘይኽእል ሕማም እዩ ዘለና። ክንኣቱ ተኾይንና ድማ ልክዕ ከምታ ሰበይቲ ብፍቕሪ ሃልሃል ዝብል ፍቕሪ ኣምላኽ ኣብ እግሩ ክንወድቕ። ንሳቶም ኣብ ቤቶም ተቐቢሎሞ፣ ንሳ ግን ኣብ ልባ ተቐቢላቶ። ንሳቶም መግብን መስተን ቀሪቦም፣ ንሳ ግን ህይወታ እያ ሂባቶ። ህይወታ እያ ሂባቶ። ኩሉ ክብረታ እያ ኣብ እግሩ ኣፍሲሳ። ስለዚ እግዚኣብሔር ኣምላኽ ከምኡ ጌርና ክንጸውም፣ ከምኡ ጌርና ክንሰግድ፣ ከምኡ ጌርና ክንጽሊ እሞ ንበረኸት ክኾነና፣ ምሕረት ከውርደልና፣ ዘለናዮ ኩነታት ክስወጠና እግዚኣብሔር ኣምላኽ ይደግፈና። ክብሪ ምስጋና ንኣምላኽ ይኹን። ሰላም ቅነ ይግበረልና። ይቕረ በሃሊ ኣምላኽ ቀርበለልና፣ ሰማዕናዮ ቃላት ድማ ኣምላኽና ኣብ ልብና ኣሕድረልና፣ ብግብሪ ክንምርሓሉ፣ ናትካ ሰባት ክንኮነሉ፣ መገድና ክነቕንዓሉ ንስኻ ሓግዘና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ዓሳናን ደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ። ጸጋ እግዚኣብሔር ምሳኺ እዩ፣ ፍስሕቲ ደስ በልኪ። ሓጢኣትና ኣስተስርየልና፣ ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ሶሪ። ቀልጥፍ፣ ቀልጥፍ። ኣብዚ ውሽጢ ደሓን፣ ኣብዚ ውሽጢ፣ ኣብዚ ውሽጢ። ብዕለት ሰኑይ ዝንበብ ናይ ኣዴና ቅድስቲ ድንግል ማርያም ወላዲተ ኣምላኽ ምስጋና። ጐይታ ነቲ ሕዙንን ጉህይን ልብን ዝኾነ ኣዳም ናጻ ከውጽኦን ናብቲ ናይ ቀደም ቦታኡ ክመልሶን ፈተወ። ቅድስቲ ድንግል ለምንልና። ጐይታ ብስጋ ካብ ቅድስቲ ድንግል ብዘይ ዘርኢ ሰብኣይ ተወሊዱ ኣድሓነና። ንሄዋን ነታ ተመን ዘስሓታ እግዚኣብሔር፣ ንሕማምክን ጻዕርኽን ኣዝየ ከብዝሖ እየ ብምባል ኣብ ልዕሊኣ ዝፈረዶ፣ ልቡ ፍቕሪ ሰብ ስለ ዝሰሓቦ ነጻ ኣውጽኣ። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ስብሐተ አሐዱ ወሀለ አቡሁ ስምረ ይሳለነ ሰአሊ ለነ ቅድስት። ሰአሊ ለነ ቅድስት። ነቢይ ኢሳያስ ብመንፈስ ትንቢት ናይ ኣማኑኤል ምስጢር ረኣየ። ነዚ ምስ ረኣየ ድማ፣ "ህፃን ተወሊዱልና፣ ወዲ ተዋሂብና" እናበለ ዓው ኢሉ ጨርሐ። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ቅድሚ ኩሉ ዝነበረ ዓለም ኣሕሊፉ ዝነብርን ቁጽሪ 5፣ ቁጽሪ 5፣ 5። ቁጽሪ 5። ኦ ወዲ ሰብ፣ ኩልኻ ተሓጐስ፣ ደስ እውን ይበልካ። እግዚኣብሔር ንዓለም ኣፍቂርዋ እዩ እሞ፣ ብእኡ ዝኣምን ኩሉ ምእንቲ ክድሕን፣ ነቲ ሓደ ወዱ በጃ ሃበ። ልዑል ቅልጽሙ እውን ለኣኸልና። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ቅድሚ ዓለም ዝነበረን ዓለም ኣሕሊፉ ዝነብርን ንድሕነት ዓለም ዝመጸን ዓለም ክሕልፍ ዝመጽእን ኢየሱስ ክርስቶስ ሰብ ዝኾነ ቃል ካባኺ ብዘይ ምልዋጥ ስጋ ለበሰ፣ ፍጹም ሰብ ኮነ። ብኹሉ ግብሩ ካባና ኣይረሓቐን ኣይተፈልየን። ሓደ ወልዱ እዩ። ንሱ ሓደ ራእይ፣ ሓደ ህላዌ፣ ሓደ መለኮት ቃል እግዚኣብሔር እዩ። ቅድስቲ ድንግል ለምንልና። ቅድስቲ ድንግል ለምንልና። 7። 7። ኦ ነቢያት ሃገሮም ዝኾንኪ ቤተልሔም ተሓጎሲ፣ ደስ ይበልኪ። ምኽንያቱ እቲ ዳግማይ ኣዳም ዝኾነ ክርስቶስ ኣባኺ ስለ ዝተወልደ፣ ምውላዱ ኸኣ ነቲ ቀዳማይ ሰብ ኣዳም ካብ ምድሪ ሲኦል ናብ ገነት ክመልሶ፣ ናይ ኩነኔ ሞት ፍርዲ ክስዕር እዩ። ኦ ኣዳም መሬት ኢኻ እሞ፣ ናብ መሬት ከኣ ክትምለስ ኢኻ ዝበሎ እዩ። በዚ ሓጢኣት ኣብ ዘለዎ ጸጋ እግዚኣብሔር የብዝሕ እዩ። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ነፍሳት ደቂ ሰብ፣ ነፍሳት ደቂ ሰብ ኩሎም ተሓጎሱ፣ ደስ ይበሎም። ንንጉስ ክርስቶስ ከኣ ምስ መላእኽቲ ኮይኖም ዓው ኢሎም የመስግንዎ። ንእግዚኣብሔር ኣብ ሰማያት ምስጋና ይኹን፣ ንደቂ ሰብ ከኣ ኣብ ምድሪ ሰላም ይኹን እናበሉ እቲ ናይ ቀደም መርገምን ምኽሪ ጸላኢ ዲያብሎስን ኣፍሪሱ ናይ ኣዳምን ሄዋንን መጽሓፍ ዕዳ ቀዲዱ ናይ ነጻ ገይርዎም ናብ እዩ። ንሱ ኸኣ እቲ ኣብ ሃገር ዳዊት ዝተወልደልና መድኃኒና ኢየሱስ ክርስቶስ እዩ። ቅድስት ድንግል ለምንልና። ቅድስት ድንግል ለምንልና። ኩሉ ፍጥረት ከኣ ኩሉ ፍጥረት ከኣ ብምጽኣትካ ተሓጎሰ። ንኣዳም ካብ ስሕተት ፍርዲ ኣድሒንካዮ ኢኻ። ንሄዋን ካብ ጻዕረ ሞት ነጻ ጌርካያ። ንሄዋን ነጻ ጌርካያ ኢኻ። ንኹልና እውን መንፈስ ውሉድነት ሂብካና ኢኻ። ስለዚ ምስ መላእኽትኻ ኮይንና ንልምነካ ኣለና። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ጀምር ኣቦ ቀሺ። ብዕለተ ሠሉስ ዝንበብ ዝጽለ ናይ ኣዴና ቅድስት ድንግል ማርያም ወላዲተ ኣምላክ ምስጋና። ኣኽሊል ትምክሕትና፣ ጀማሪት ድሕነትና፣ መሰረት ንጽህና ብድንግል ማርያም ኮነ። ምእንቲ ድሕነትና ሰብ ዝኾነ ኣካላዊ ቃል እግዚኣብሔር ወለደትልና። ብርግጽ ሰብ ኮይኑ እንተተወልደ እውን ፍጹም ኣምላኽ እዩ። ንሳ ብድንግልናኣ ከላ ወሊዳቶ እያ እሞ፣ ናይ ምውላዳ ሓይሊ ክንገር ዘይከኣል ኣደናቂ እዩ። ስለዚ ቅድስት ድንግል ለምንልና። ቅድስት ድንግል ለምንልና። ጐይታ ብፍቓዱ ብስምረት ኣቦኡን መንፈስ ቅዱስን መጺኡ ኣድሓነና። ኦ ፍጽምቲ ድንግል ማርያም፣ ናይ ድንግልና ክብሪ ዓብዪ እዩ። እግዚኣብሔር ምሳኺ ስለ ዝኾነ ኸኣ ጸጋ ረኺብኪ ኢኺ። ንስኺ እታ ያዕቆብ ካብ ምድሪ ክሳብ ሰማይ እትበጽሕ፣ መላእኽቲ እግዚኣብሔር ከኣ ብኣኣ ክድይቡን ክወርዱን ዝረኣያ መሰላል ኢኺ። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ሙሴ ብሃልሃልታ ሓዊ ተኸቢባ ኸላ እሞ ዘይተቓጸለት ዝረኣያ ገረብ ወይ ዕጽ ንስኺ ኢኺ። ንሱ ኸኣ ወዲ እግዚኣብሔር መጺኡ ኣብ ከርስኺ ዝሓደረ፣ ናይ መለኮቱ እሳት ድማ ኣይቃጸልክን። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ንመላእኽቲ ደስተኦም ኣርባዕተ፣ ኣርባዕተ። ዘርኢ ከይተዘርአ ፍረ ህይወት ዘፍረኺ ግራት ንስኺ ኢኺ። ከምኡውን እታ ዮሴፍ ዝተሻየጣ እሞ ኣብኣ ኸኣ ክቡር ዕንቂ ዝተረኽበላ መዝገብ ሳንዱቕ ንስኺ ኢኺ። ንሱ ድማ መድሓኒና የሱስ ክርስቶስ እዩ። ኣብ ከርስኺ ጸርክዮ፣ ኣብዛ ዓለም እዚ እውን ወሊድክዮ። ቅድስት ድንግል ለምንልና። ቅድስት ድንግል ለምንልና። ንመልእኽቲ ደስተኦም ዝኾነ ጐይታ ዝወለድኪ ድንግል ተሓጐሲ። ንነቢያት ዜና ትንቢቶም ዝኾንኪ ንጽህቲ ድንግል ደስ ይበልኪ ተሓጐሲ። እግዚኣብሔር ምሳኺ ስለ ዝኾነ ሞገስ ጸጋ ረኺብኪ ኢኺ እሞ ደስ ይበልኪ ተሓጐሲ። ንኹሉ ዓለም። ንኹሉ ዓለም ደስ ዘብል ቃል መልእኽቲ ተቐቢልኪ ኢኺ እሞ ደስ ይበልኪ ተሓጐሲ። ንኹሉ ዓለም ዝፈጠረ ጐይታ ዝወለድኪ ደስ ይበልኪ ተሓጐሲ። ቅድስት ድንግል ለምንልና። ቅድስት ድንግል ለምንልና። ሽዱሽተ። ኣምላኽ ንውላዱ ብቕዕቲ ክትኮኒ ኣደ ተሓጐሲ ደስ ይበልኪ። ኦ ንሄዋን መድሓኒታ ዝኾንኪ ኣደ ተሓጐሲ ደስ ይበልኪ። ነቲ ንኹሉ ፍጥረት ዝምግብ ጐይታ ጸባ ዘጥበኽዮ ኣደ እሞ ደስ ይበልኪ። ኦ ቅድስቲ ናይ ኩሎም ህያዋን ኣደ ኢኺ እሞ ተሓጐሲ ደስ ይበልኪ። ክትልምንልና ናባኺ ነንቃዕርር ኣለና እሞ ቅድስቲ ድንግል ለምንልና። ቅድስቲ ድንግል ለምንልና። ኦ ድንግል፣ ኦ ቅድስቲ፣ ኦ ወላዲት ጐይታ፣ ነድሕነትና ብዘደንቕ ምስጢር ኣባኺ ምስ ሓደረ ንጉስ ወሊድክልና ኢኺ። ነቲ ገባር ሰናያት ብዛዕባ ዕቤቱ ብጥንቃቐ ክነዘንቱ ጀሚርና ክንፍጽም ኣይንኽእልን ኢና እሞ፣ ነርምሞ ስቕ ንበል። ዕቤቱ ኣዝዩ ብዙሕ ኣደናቒ ትርኢት እዩ። ቅድስት ድንግል ለምንልና። ቅድስት ድንግል ለምንልና። ኣብ ደብረ ሲና ዝወረደ ህያው ናይ ኣብ ቃል ንሙሴ ሕጊ ዝሓዘ ምግባን ብግመን ብትካን ዝጸልመተን ብንፋስን ርኽሰቲ ደብረ ዝሸፈነ፣ ከምኡውን ብድምጺ መልእክቲ ነቶም ፍርሃት ብጥርጥር ዝቖመ ዝገንሕ እዩ። ቅድስት ድንግል ለምንልና። ቅድስት ድንግል ለምንልና። ንሱ ድማ እቲ ኣብ ደብሪ ሲና ዝወረደ ናባኺ ዝወረደ እውን ንሱ እዩ። ኦ ብትሕትና እትዛረብ ደብሪ፣ መፍቀሪ ሰብ ዝኾነ ጐይታ ብዘይ ምልዋጥ ካባኺ ሰብ ኮነ፣ ስጋ ለበሰ፣ ከማና ዝዛረብ ፍጹም ሰብ ኮነ። እዚ ድማ ብመንፈስ ጥበብ ኣምላኽ ኣብ ልዕሊኡ ሓደረ። ፍጹም ሰብ ኮነ፣ ንኣዳም ከድሕኖ፣ ሓጢኣት ክሓድገሉን ብብዝሒ ይቕሬታኡን ምሕረቱን ናብ ናይ ቀደም ቦትኡ ዝመልሶን እዩ። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ንድንግል ዕብየታ፣ ንድንግል ዕብየታ ክነግር ኣይከኣለንን እዩ። ምኽንያቱም ጎይታ ዝሓረየዋ መጺኡ ኣብኣ ሓዲሩ እዩ። ማንም ክቐርቦ ዘይኽእል እቲ ኣብ ብርሃን ዝሓደረ ኣምላኽ 9 ወርሒ ኣብ ከርሳ ተጸወረ። ነቲ ዘይረኣን ዘይምርመርን ማርያም ግና ብድንግል ወለደቶ። ቅድስቲ ድንግል ለምንልና። ቅድስቲ ድንግል ለምንልና። እቲ ነቢይ ዳንኤል ዝረኣዮ እምኒ ኢድ ከይተንከፎ ካብ ነዊሕ እምባ ዝተፈንቀለ ንሱ ካብ ኣብ ዝወጸ ቃል እዩ። ንሱ መጺኡ ብዘይ ዘርኢ ሰብኣይ ካብ ድንግል ሰብ ኮነ ኣድሓነና። ቅድስቲ ድንግል ለምንልና። ቅድስቲ ድንግል ለምንልና። Thou art the pure twig and the right vessel of the true faith of the saints, our fathers. O thou pure God-bearer, O thou sealed virgin, thou didst bring forth for us the word of the Father, Jesus Christ. He came and he hath delivered us. ቅድስቲ ድንግል ለምንልና። ቅድስቲ ድንግል ለምንልና። ይባራ። Thou art the mother of glorious light, O God-bearer. Thou didst carry the world who is invisible, and after thou hast brought him forth, thou didst continue to be a virgin. With praise and blessing shall men magnify thee. ቅድስቲ ድንግል ለምንልና። ቅድስቲ ድንግል ለምንልና። Done? ኦኬ። ብዛዕባ ክብርኺ ከዘንቱ ዝኽእል ኣየናይ ልሳን እዩ? ኦ ንጽህቲ ድንግል ኣዲኡ ንቃል ኣብ ነቲ ኪሩቤል ዝስከምዎ ንጉስ መንበሩ ኮንኪ፣ ኦ ብርኽቲ ብጽእቲ ንብለኪ። ኣብ ኩሉ ውሉድ ወለዶ ስምኪ ንዝክር። ኦ መልክዐኛ ርግቢ ኣደ ጎይታና ኢየሱስ ክርስቶስ ቅድስቲ ድንግል ለምንልና። ቅድስቲ ድንግል ለምንልና። ኣደና ኣደና ዝኾንኪ ቅድስቲ ድንግል ማርያም ተሓጎሲ፣ ደስ ይበልኪ። ነቲ ኣብ ሕቑፍኺ ዘሎ ጎይታ መላእኽቲ የመስግንዎ እዮም። ኪሩቤል እውን ብፍርሃት ይሰግድሉ። ሱራፌል ድማ ብዘይምቁራጽ ክንፎም ዘርጊሖም፣ "እዚ እቲ ናይ ምስጋና ንጉስ እዩ" ይብሉ። ንሱ ብብዝሒ ምሕረቱ ሓጢኣት ዓለም ክድምስስ መጸ። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ጾምና፣ ጸሎትና፣ ስግዳንና ኣምላኽና ንስኻ ትሪኦ፣ ንስኻ ትቕበሎ ግበረልና። ሰላም ኣጀሚርካ ድማ ብሰላም ኣፈጽመና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት መግብና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን እንደገና ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ምልእተ ጸጋ እግዚኣብሔር ምሳኺ እዩ። ፍስሕቲ ደስ በልኪ። ሓጢኣትና ኣስተስርይልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። Keep quiet. You have to say. ሃሌሉያ። ሃሌሉያ። ስብሐት ለአብ። ስብሐት ለአብ። ወወልድ ወመንፈስ ቅዱስ። ወወልድ ወመንፈስ ቅዱስ። በወንጌል። በወንጌል። ለዘመሃረነ። ለዘመሃረነ። በኦሪት በኦሪት። ወበነቢያት። ወበነቢያት። ለዘናዘዘነ። ለዘናዘዘነ። በከመ መሃረነ። በከመ መሃረነ። እግዚእነ። እግዚእነ። ስብሐት። ስብሐት። ለእግዚአብሔር። ለእግዚአብሔር። ከመ ናምልኮ ዘፈጠረነ። ከመ ናምልኮ። ሃሌሉያ። ስብሐት ለአብ ወወልድ ወመንፈስ ቅዱስ በወንጌል ለዘመሃረነ በኦሪት ወበነቢያት ለዘናዘዘነ በከመ መሃረነ እግዚእነ። ስብሐት ለእግዚአብሔር ከመ ናምልኮ ለዘፈጠረነ። ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። አማኑኤል አምላክየ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። አማኑኤል አምላክየ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። ኃይልየ ኃይልየ ወጸወንየ ውእቱ እግዚእ። ወጸወንየ ውእቱ እግዚእ። እስመ ኮንከኒ ረዳእየ። እስመ ኮንከኒ ረዳእየ። እብል በአኰቴት። እብል በአኰቴት። አቡነ። አቡነ። ዘበሰማያት ይትቀደስ ስምከ። ዘበሰማያት ይትቀደስ ስምከ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ። በከመ በሰማይ ከማሁ በምድር። ሲሳየነ። ሲሳየነ። ዘለለ ዕለትነ ሀበነ ዮም። ዘለለ ዕለትነ ሀበነ ዮም። ኅድግ ለነ። ኅድግ ለነ። አበሳነ ወጌጋየነ። አበሳነ ወጌጋየነ። ከመ ንሕነኒ ንኅድግ። ከመ ንሕነኒ ንኅድግ። ለዘአበሰ ለነ። ለዘአበሰ ለነ። ኢታብአነ እግዚኦ። ኢታብአነ እግዚኦ ውስተ መንሱት። መንሱት። አላ አድኅነነ። አላ አድኅነነ። ወባልሐነ። ወባልሐነ። እምኵሉ እኩይ። እምኵሉ እኩይ። እስመ ዚአከ። ዚአከ። ይእቲ መንግሥት። ይእቲ መንግሥት። ኃይል ወስብሐት። ኃይል ወስብሐት። ለዓለመ ዓለም። ለዓለመ ዓለም። ለከ ኃይል ክብር ወስብሐት ወዘእስከ ለዓለመ ዓለም። ለከ ኃይል ክብር ወስብሐት ወዘእስከ ለዓለመ ዓለም። አምላኪየ ለከ ኃይል ክብር ወስብሐት ወዘእስከ ለዓለመ ዓለም። አማኑኤል አምላኪየ ለከ ኃይል ክብር ወስብሐት ወዘእስከ ለዓለመ ዓለም። ኢየሱስ ክርስቶስ ለከ ኃይል ክብር ወስብሐት ወዘእስከ ለዓለመ ዓለም። ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወዘእስከ ለዓለመ ዓለም። ኃይልየ፣ ኃይልየ ወጸወንየ ውእቱ እግዚእ። ወጸወንየ ውእቱ እግዚእ። እስመ ኮንከኒ ረዳእየ። እስመ ኮንከኒ ረዳእየ። እብል በአኰቴት። እብል በአኰቴት። አቡነ። አቡነ። ዘበሰማያት ይትቀደስ ስምከ። ዘበሰማያት ይትቀደስ ስምከ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ ከማሁ በምድር። በከመ በሰማይ ከማሁ በምድር። ሲሳየነ። ሲሳየነ። ዘለለ ዕለትነ ሀበነ ዮም። ዘለለ ዕለትነ ሀበነ ዮም። ኅድግ ለነ። ኅድግ ለነ። አበሳነ ወጌጋየነ። አበሳነ ወጌጋየነ። ከመ ንሕነኒ ንኅድግ። ከመ ንሕነኒ ንኅድግ። ለዘአበሰ ለነ። ለዘአበሰ ለነ። ኢታብአነ እግዚኦ ውስተ መንሱት። ኢታብአነ እግዚኦ ውስተ መንሱት። አላ አድኅነነ። አላ አድኅነነ። ወባልሐነ። ወባልሐነ። እምኵሉ እኩይ። እምኵሉ እኩይ። እስመ ዚአከ። እስመ ዚአከ። ይእቲ መንግሥት። ይእቲ መንግሥት። ኃይል ወስብሐት። ኃይል ወስብሐት። ለዓለመ ዓለም። ለዓለመ ዓለም። ለከ ኃይል ክብር ወስብሐት ወዘእስከ ለዓለመ ዓለም። ለከ ኃይል ክብር ወስብሐት ወዘእስከ ለዓለመ ዓለም። አማኑኤል አምላኪየ ለከ ኃይል ክብር ወስብሐት ወዘእስከ ለዓለመ ዓለም። አማኑኤል አምላኪየ ለከ ኃይል ክብር ወስብሐት ወዘእስከ ለዓለመ ዓለም። ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወዘእስከ ለዓለመ ዓለም። ኢየሱስ ክርስቶስ ለከ ኃይል ክብር ወስብሐት ወዘእስከ ለዓለመ ዓለም። ኃይልየ ወጸወንየ ውእቱ እግዚእ። ወጸወንየ ውእቱ እግዚእ። እስመ ኮንከኒ ረዳእየ። እስመ ኮንከኒ ዝኾንካኒ ረዳኢ። እል ብባኮቲ፣ እል ብባኮቲ። ኣቡነ፣ ኣቡነ ዘበሰማያት ይትቀደስ ስምከ። ዘበሰማያት ይትቀደስ ስምከ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ ከማሁ በምድር። በከመ በሰማይ ከማሁ በምድር። ሲሳየነ፣ ሲሳየነ ዘለለ ዕለትነ ሀበነ ዮም። ዘለለ ዕለትነ ሀበነ ዮም። ኅድግ ለነ፣ ኅድግ ለነ አበሳነ ወጌጋየነ። አበሳነ ወጌጋየነ። ከመ ንሕነኒ ንኅድግ፣ ከመ ንሕነኒ ንኅድግ ለዘአበሰ ለነ፣ ለዘአበሰ ለነ። ኢታብአነ እግዚኦ፣ ኢታብአነ እግዚኦ ውስተ መንሱት፣ መንሱት። አላ አድኅነነ፣ አላ አድኅነነ። ወባልሐነ፣ ወባልሐነ እምኵሉ እኩይ፣ እምኵሉ እኩይ። እስመ ዚአከ፣ ዚአከ ይእቲ መንግሥት፣ ይእቲ መንግሥት፣ ኃይል ወስብሐት፣ ኃይል ወስብሐት ለዓለመ ዓለም። ለከ ኃይል ክብር ወስብሐት ወእስከ ለዓለመ ዓለም። ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። አማኑኤል አምላኬ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። አማኑኤል አምላኬ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። ኦ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። ኃይልየ ወጸወንየ ውእቱ እግዚእ፣ ወጸወንየ ውእቱ እግዚእ። እስመ ኮንከኒ ረዳእየ፣ እስመ ኮንከኒ ረዳእየ። እል ብባኮቲ፣ እል ብባኮቲ። አቡነ፣ አቡነ ዘበሰማያት ይትቀደስ ስምከ፣ ዘበሰማያት ይትቀደስ ስምከ። ትምጻእ መንግሥትከ፣ ትምጻእ መንግሥትከ። ወይኩን ፈቃድከ፣ ወይኩን ፈቃድከ። በከመ በሰማይ ከማሁ በምድር፣ በከመ በሰማይ ከማሁ በምድር። ሲሳየነ፣ ሲሳየነ ዘለለ ዕለትነ ሀበነ ዮም፣ ዘለለ ዕለትነ ሀበነ ዮም። ኅድግ ለነ፣ ኅድግ ለነ አበሳነ ወጌጋየነ፣ አበሳነ ወጌጋየነ። ከመ ንሕነኒ ንኅድግ፣ ከመ ንሕነኒ ንኅድግ ለዘአበሰ ለነ፣ ለዘአበሰ ለነ። ኢታብአነ እግዚኦ ውስተ መንሱት፣ ኢታብአነ እግዚኦ ውስተ መንሱት። አላ አድኅነነ፣ አላ አድኅነነ። ወባልሐነ፣ ወባልሐነ እምኵሉ እኩይ፣ እምኵሉ እስመ ዚአከ፣ እስመ ዚአከ ይእቲ መንግሥት፣ ይእቲ መንግሥት፣ ኃይል ወስብሐት፣ ኃይል ወስብሐት ለዓለመ ዓለም፣ ለዓለመ ዓለም። ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። ለከ ኃይል ክብር ወስብሐት። ክብሪ ወስብሐት ወእዘዝ እስከ ለዓለመ ዓለም። ኣማኑኤል ኣምላክየ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። ኣማኑኤል ኣምላክየ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። ኃይልየ ኃይልየ ወጸወንየ ውእቱ እግዚእ። ወጸወንየ ውእቱ እግዚእ። እስመ ኮንከኒ ረዳእየ። እስመ ኮንከኒ ረዳእየ። እብል በአኰቴ። እብል በአኰቴ። አቡነ። አቡነ። ዘበሰማያት ይትቀደስ ስምከ። ዘበሰማያት ይትቀደስ ስምከ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ ከማሁ በምድር። በከመ በሰማይ ከማሁ በምድር። ሲሳየነ። ሲሳየነ። ዘለለ ዕለትነ ሀበነ ዮም። ዘለለ ዕለትነ ሀበነ ዮም። ኅድግ ለነ። ኅድግ ለነ። አበሳነ ወጌጋየነ። አበሳነ ወጌጋየነ። ከመ ንሕነኒ ንኅድግ። ከመ ንሕነኒ ንኅድግ። ለዘአበሰ ለነ። ለዘአበሰ ለነ። ኢታብአነ እግዚኦ። ኢታብአነ እግዚኦ። ውስተ መንሱት። መንሱት። አላ አድኅነነ። አላ አድኅነነ። ወባልሐነ። ወባልሐነ። እምኵሉ እኩይ። እምኵሉ እኩይ። እስመ ዚአከ። ዚአከ። ይእቲ መንግሥት። ይእቲ መንግሥት። ኃይል ወስብሐት። ኃይል ወስብሐት። ለዓለመ ዓለም። ለዓለመ ዓለም። ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። ሃሌሉያ ለአምላኬ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። ኣማኑኤል ኣምላክየ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም። ኃይልየ። ኃይልየ። ወጸወንየ ውእቱ እግዚእ። ወጸወንየ ውእቱ እግዚእ። እስመ ኮንከኒ ረዳእየ። እስመ ኮንከኒ ረዳእየ። እብል በአኰቴ። እብል በአኰቴ። አቡነ። አቡነ። ዘበሰማያት ይትቀደስ ስምከ። ዘበሰማያት ይትቀደስ ስምከ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ ከማሁ በምድር። በከመ በሰማይ ከማሁ በምድር። ሲሳየነ። ሲሳየነ። ዘለለ ዕለትነ ሀበነ ዮም። ዘለለ ዕለትነ ሀበነ ዮም። ኅድግ ለነ። ኅድግ ለነ። አበሳነ ወጌጋየነ። አበሳነ ወጌጋየነ። ከመ ንሕነኒ ንኅድግ። ከመ ንሕነኒ ንኅድግ። ለዘአበሰ ለነ። ለዘአበሰ ለነ። ኢታብአነ እግዚኦ ውስተ መንሱት። ኢታብአነ እግዚኦ ውስተ መንሱት። ሃላ አድኅነነ። ሃላ አድኅነነ። ወባልሐነ። ወባልሐነ። እምኵሉ እኩይ። እምኵሉ እኩይ። እስመ ዚአከ ይእቲ መንግሥት። ይእቲ መንግሥት። ኃይል ወስብሐት። ኃይል ወስብሐት። ለዓለመ ዓለም። ለዓለመ ዓለም። ለአምላክ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለአምላክ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለሥሉስ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለሥሉስ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለማሕየዊ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለማሕየዊ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለእዘዙ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለእዘዙ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለመንግሥቱ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለመንግሥቱ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለሥልጣኑ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለመንግሥቱ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለምኵናኑ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለምኵናኑ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለኢየሱስ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ኢየሱስ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለኢየሱስ ይደሉ ክብር ወስብሐት ወእዘዝ እስከ ለዓለም። ክርስቶስ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለሕማሙ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለሕማሙ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለአምላክ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለአምላክ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለሥሉስ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለሥሉስ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ማሕየዊ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለማሕየዊ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለእዘዙ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለመንግሥቱ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለመንግሥቱ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለሥልጣኑ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለምኵናኑ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለምኵናኑ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለምኵናኑ ለኢየሱስ ይደሉ ክብር ወስብሐት ወእዘዝ እስከ ለዓለም። ክርስቶስ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለክርስቶስ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ሕማሙ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለሕማሙ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለአምላክ ይደሉ ክብር ወስብሐት ወእዘዝ እስከ ለዓለም። ለሥሉስ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለማሕየዊ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። እዘዙ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለመንግሥቱ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለሥልጣኑ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለምኵናኑ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ኢየሱስ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለክርስቶስ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ሕማሙ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለከ ይደሉ ኃይል ወለከ ይደሉ ስብሐት ወለከ ይደሉ አኮቴት ኦ እግዚእ ኢየሱስ ክርስቶስ ለዓለመ ዓለም። ለከ ይደሉ ኃይል ወለከ ይደሉ ስብሐት ወለከ ይደሉ አኮቴት ኦ እግዚእ ኢየሱስ ክርስቶስ ለዓለመ ዓለም። ለከ ይደሉ ኃይል ወለከ ይደሉ ስብሐት ወለከ ይደሉ አኮቴት ኦ እግዚእ ኢየሱስ ክርስቶስ ለዓለመ ዓለም። ወትጼእኒ ልብየ ኵሎ አሚረ እስከ ማእዜኑ ይትዔበዩ ጸላእትየ ላዕሌየ። ነጽረኒ ወስምዓኒ እግዚኦ አምላኪየ። ወትጼእረኒ ልብየ ኵሎ አሚረ እስከ ማእዜኑ ይትዔበዩ ጸላእትየ ላዕሌየ። ነጽረኒ ጸውዓኒ እግዚኦ ኣምላክየ። ይጽደኒ ልብየ ኩሎ ኣሚረ እስከ ማእዜኑ ይትቤዩ ጸላእትየ ላዕሌየ። ነጽረኒ ወስምዓኒ እግዚኦ ኣምላኪየ። ወትስዕረኒ ልብየ ኩሎ ኣሚረ እስከ ማእዜኑ ይትቤዩ ጸላእትየ ላዕሌየ። ነጽረኒ ወስምዓኒ እግዚኦ ኣምላክየ። ወትስዕረኒ ልብየ ኩሎ ኣሚረ እስከ ማእዜኑ ይትቤዩ ጸላእትየ ላዕሌየ። ነጽረኒ ወስምዓኒ እግዚኦ ኣምላክየ። ወአጽምኡ ከመ ንኩን ድልዋነ ለሰሚዐ ወንጌል ቅዱስ ኦ እግዚእየ ወአምላክነ መሐረነ ወተሣሃለነ ወረስየነ ድልዋነ ለሰሚዐ ወንጌል ቅዱስ። ቅዱስ ዘሰበከ ዮሐንስ ቃለ ወልደ እግዚአብሔር። ስብሐት ለከ ክርስቶስ እግዚእየ ወአምላክየ ኩሎ ጊዜ። ኩሉ ግዜ መሓረና፣ ኩሉ ግዜ ድማ ቅረበለልና። እቲ ዝንበብ ቃልካ ንዓና እዩ እሞ ኣምላኽና፣ ንዓና ምዃኑ ፈሊጥና ክንምርሓሉ፣ ክንነብረሉ፣ ንእዘዘሉ፣ ናብ ሰማይ ክንጥምተሉ ንስኻ ሓግዘና። እዚ ሰሙን እዚ ድማ ኣምላኽና ኩሉ እቲ ስለና ኢሉ ዝበጽሓካ እናዘከርና ኣብ ቤትካ ኣለና እሞ ጾምና፣ ጸሎትና፣ ስግዳና ኩሉ ናይ ልቢ ክኸውን ንስኻ ተቐበለልና። ምሳኻ ዘተዓርቕ፣ ንስኻ ትሪኦ፣ መወዳእታና ዘጸብቕ ግበረልና። ብርሃነ ትንሳኤኻ ድማ ብደሓነ ሰላም ኣብጽሓና። ንሕና ድማ ካብ ምዉት ግብሪ ናብ ህያው ግብሪ፣ ካብ ግብሪ ሓጢኣት ናብ ግብሪ ጽድቂ እንትንስኣሉ ትንሳኤ ግበረልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ኣብ ሰማይ ድማ ኣብ ምድሪ ይኹን። ናይ ዕለት መግብና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ ኣበሳና ሕደገልና፣ ካብ ክፉእ ኣድሕነና፣ ናብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኣዴና ቅድስት ድንግል ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ቡርኽቲ ኢኺ፣ ፍረ ማህጸንኪ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ፣ ደስ ይበልኪ፣ ሓጢኣትና ሰርየልና፣ ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። እንሆ ወንጌል መንግስተ ሰማያት። ጽድቆ ዘአወፈየኒ አወፈይኩከ እኁየ ዲያቆን። መንግስተ ሰማያት ቀሪባ እያ እሞ እመኑን ተነስሑን። እዚ ቃል ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ እዩ። ንክብሪ መንግስቱ ክብሪ ምስጋና ንግባእ ሎምን ኩሉ ሳዕን ንዘለኣለም ዓለም ኣሜን። ወንጌል ዮሃንስ ምዕራፍ 8 ካብ ፍቕዲ 51 ክሳብ 59። እቲ ቃለይ ዝሕሉ ዘበለ ንዘለኣለም፣ እቲ ቃለይ ዝሕሉ ዘበለ ንዘለኣለም ከም ዘይመውት ብሓቂ ብሓቂ እብለኩም ኣለኹ እዩ በሎም። ኣይሁድ ድማ ጋኔን ከም ዘሎካ ሕጂ ፈለጥና። ኣብርሃም ሞይቱ፣ ነቢያት እውን ሞይቶም፣ ንስኻ ግና ቃለይ ዝሕሉ ንዘለኣለም ኣይክመውትን እዩ ትብል ኣሎኻ። ካብቲ ዝሞተ ኣቦና ኣብርሃም ዶ ንስኻ ትዓቢ ኢኻ? ነቢያት እውን ሞይቶም፣ ንርእስኻ መን ትገብራ ኣሎኻ? በልዎ። ኢየሱስ ከኣ ኣነ ገዛእ ርእሰይ እንተ ኣኽበርኩ ክብረተይ ከንቱ እዩ። ዘኽብረንስ እቲ ንስኻትኩም ኣምላኽና እትብልዎ ኣቦ እዩ። ንስኻትኩም ኣይትፈልጥዎን ኢኹም፣ ኣነ ግና እፈልጦ እየ። ኣይፈልጦን እንተበልኩ ኸኣ ከማኻትኩም ሓሳዊ ምኾንኩ ነይረ። ኣነ ግና እፈልጦ ቃሉ እውን እሕሉ እየ። ኣቦኹም ኣብርሃም መዓልታተይ ክርኢ ከም ዘለዎ ፈሊጡ ተሓጐሰ፣ ርእዩ ኸኣ ባህ በሎ እናበለ መለሰሎም። ኣይሁድ ከኣ ገና 50 ዓመት እኳ ዘይመላእኻስ ንኣብርሃም ድማ ርኢኻዮ በልዎ። ኢየሱስ ከኣ ብሓቂ ብሓቂ እብለኩም ኣለኹ፣ ኣብርሃም ከይተወልደ ኸሎ ኣነ ኣለኹ በሎም። ስለዚ ክድርብይሉ እምኒ ኣልዓሉ። ኢየሱስ ግና ተሓብኤ፣ ካብ ቤት መቕደስ እውን ብማእከሎም ሓሊፉ ወጸ። ብወልዲ ዝኣምን ናይ ዘለኣለም ህይወት ኣለዎ። ብርሃን ዘበኣማን ዘአበርህ ላዕለ ኩሎም ኣሕዛብ ወመልአ ኩሎ ዓለመ ዘውእቱ እግዚእ ኢየሱስ። አይሁድሰ ኢቀርቡ ኀበ ዝንቱ ብርሃን ከመ ይርአይዎ አስተርአየ ውስቴቱ ምስጢሩ እስመ ዘአመነ ቦቱ ኢይመውት ለዓለም። ወሶበ ሰምዑ አይሁድ አብዳን አይሁድ ይቤሉ አብርሃም ሞተ ወነቢያትኒ ሞቱ እፎ ዘኢይመውት ዘየአምን ብከ ይቤሎሙ ለእመ ሰባሕኩ ርእስየ ኢኮነ ስብሐትየ ምንተኒ እስመ ህየ ሊተ ዘይሴብሐኒ። አንተኑ ተዐቢ እምአቡነ አብርሃም ዘጥዕመ ሞተ ኢኮነ ለከ ዓዲሁ 50 ዓመት ወመዋዕለ አብርሃም ሀ ርኢከ መነ ትሬሲ ርእሰከ ወይቤ መድኅን አማን እብለክሙ ከመ አነ ሀሎኩ እምቅድመ አብርሃም። ክርስቶስ መድኃኒነ መጽአ ወሐመ በሕማማቲሁ አድኀነነ። ክርስቶስ እዚ ቦታ እዚ ምእንቲ ክጸንዕን ምስ ቅዱሳን ኣቦታትና ዝተሰምዩ ኣቦታትን ገዳማትን ኣብኦም ዝነብሩ ሽማግለታትን ብሓፈሻ እውን መላእ ዓለም ምእንቲ ክሕሎ፣ ጎይታና እውን ካብ ክፉእ ክሕልዎም፣ ንዓና እውን ሓጢኣትና ምእንቲ ክሓድገልና ንጸልዩ። እግዚኦ ተሣሃለነ። ኣብዚ ቦታ ዝኾነ ኣብ ካልእ ቦታታት ዝርከቡ ብነፍስን ብስጋን ምእንቲ ዝሓመሙ ኣቦታትናን ኣዴታትናን ኣሕዋትናን ኣሓትናን ንዓና ኮነ ንዓታቶምን ጎይታ ህይወትናን ጥዕናን ሂቡ ሰናይ ምእንቲ ክገብር ንዓና እውን ሓጢኣትና ምእንቲ ክሓድገልና ንጸልዩ። እግዚኦ ተሣሃለነ። ብባሕሪ ብምድሪ ብኣፍላጋትን ቀላያትን ብኻልእ መንገድታትን ምእንቲ ዝገሹ ኣቦታትናን ኣሕዋትናን ጎይታ ብቕኑዕ መንገዲ መሪሑ ብሰላምን ብራህዋን ናብ መንበሪኦም ምእንቲ ክመልሶም፣ ንኣና እውን ሓጢኣትና ምእንቲ ክሓድገልና ንጸልዩ። እግዚኦ ናይ ግራውትን ኣእዋምን ወይንታትን ፍረታትን ከምኡውን ኩሉ ፍረ ዘፍሪ ተኽሊ ዘበለ ጎይታ ባሪኹ ኣኻዕቢቱን ካብ ምጥፋእ ኣድሒኑን ናብ ፍጻሜ ምእንቲ ከብጽሖን ሓጢኣትናን ምእንቲ ክሓድገልና ንጸልዩ። እግዚኦ ተሣሃለነ። ኣብ ቅድሚ ኣመሓደርትን ፈረድትን ጎይታ ምሕረቱን ይቕረትኡን ምእንቲ ክህበና፣ ልቦም እውን ብሕያውነት ከራሕርሓልና፣ ሓጢኣትናን ምእንቲ ክሓድገልና ንጸልዩ። እግዚኦ ተሣሃለነ። ኣብ ክርስቶስ ኣሚኖም ምእንቲ ዝሞቱ ኣቦታትና ሊቃውንቲ ጳጳሳትን ጳጳሳትን ኣቦታትና ኤጲስቆጶሳትን ቆሞሳትን ቀሳውስትን ኣሕዋትና ዲያቆናትን መነኮሳትን ኣቦታትና ምእመናንን ካልኦት ካብ ወገን ክርስትያን ዝዓረፉ ኩሎም ጎይታ ዕረፍቲ ነፍሲ ክህቦም፣ ንዓና እውን ሓጢኣትና ምእንቲ ክሓድገልና ንጸልዩ። እግዚኦ ተሣሃለነ። እምነት ክርስትና ንምቕባል ዝሰናደዉ ኣሕዋትና ጎይታ ክባርኾምን ክሳብ መፈጸምቶም ህይወቶም ኣብ ቅንዕቲ ሃይማኖት ከጽንዖምን ንዓና እውን ሓጢኣትና ምእንቲ ክሓድገልና ንጸልዩ። እግዚኦ ተሣሃለነ። ምእንቲ ሰላም ናይዛ ሓንትን ቅድስትን ሃዋርያዊትን ኣብ ኩሉ እትርከብን ቤተ ክርስቲያን፣ ምእንቲ ድሕነት ኩሉ ቦታን ንዓና እውን ሓጢኣትና ምእንቲ ክሓድገልና ንጸልዩ። እግዚኦ ተሣሃለነ። ምእንቲ ነፍሲ ቅዱስ ኣቡነ እንጠንዮስ እግዚኣብሔር ነፍሱ ከዕርፍን፣ ከምኡውን ምጻብን ኣቦታትና ኣቡነ መቃርዮስን ኣቡነ ሲኖዳን ጎይታ ህይወቶም ብምሕላው ኣብ መንበረ ስብከቶም ከጽንዖምን ንዓና እውን ሓጢኣትና ምእንቲ ክሓድገልና ንጸልዩ። እግዚኦ ተሣሃለነ። ምእንቲ ሓድነት ማሕበርናን ናይ ኩሉ ማሕበረ ክርስቲያን ሓድነትን ጎይታ ብሰላም ኣጽሊሉ ክሳብ ፍጻሜ ከብጽሓናን ሓጢኣትና እውን ምእንቲ ክሓድገልና ንጸልዩ። እግዚኦ ተሣሃለነ። ኣብ ቅድስት ቤተ ክርስቲያን ካብ ሰብ ኮነ ካብ እንስሳ መባእ ዘቕርቡ ጎይታ መባኦም ክቕበለሎም ክባርኸሎምን ኣብ ጽቡቕ ስራሕቶምን ክጸንዑን ክሕግዞምን ንኣና እውን ሓጢኣትና ምእንቲ ክሓድገልና ንጸልዩ። እግዚኦ ተሣሃለነ። ኣብ ኩሉ ቦታን ስፍራን ንሰናይ ዝደኽሙን ንቤተ ክርስቲያን ዝሓስቡን ዝዝክሩን ሰብ ቅኑዕ ሃይማኖት ጎይታ ባሪኹ ዓስቦም ክህቦም ምሕረቱ ክጸግዎምን ንኣና እውን ሓጢኣትና ምእንቲ ክሓድገልና ንጸልዩ። እግዚኦ ተሣሃለነ። ንቁርባን ዝኸውን ስርናይን ዘቢብን ዕጣንን መጻሕፍትን ካልእ ናይ ቤተ ክርስቲያን ኣቑሑትን ዝሓልዩ ሰባት ኩሎም ጎይታ ዝበለጸ ዓስቢ ኣብ መንግስተ ሰማያት ክህቦም ንኣና እውን ሓጢኣትና ምእንቲ ክሓድገልና ንጸልዩ። እግዚኦ ተሣሃለነ። ነፍሲ ወከፎም በብስሞም እናሰመና ክንዝክሮም ንዝተላበዉና ናይ ቤተ ክርስቲያን ሊቃውንትን ኩሎም ዓበይትን ጎይታ ክባርኾምን ኣብ ቅድሚ ሽማምንትን መኳንንትን ሰበ ስልጣንን ፍቕርን ክብርን ክህቦምን ንኣና እውን ሓጢኣትና ምእንቲ ክሓድገልና ንጸልዩ። እግዚኦ ተሣሃለነ። ብሕማም ስጋ ዝደኸሙ፣ ብሕማም ነፍሲ ዝተሸገሩ፣ ረዳኢ ዘይብሎም ኣረገውቲ፣ መበለታትን ዘኽታማትን ድኻታትን ኩሎም፣ መሳኺንን ሰብ ዘራእትን ሓረስቶትን ዝሸጡን ዝሻየጡን ኩሎም ጽጉማትን ጎይታ ክርሕርሓሎም፣ ይቕረ ክብለሎምን ከርህወሎምን ንኣና እውን ሓጢኣትና ምእንቲ ክሓድገልና ንጸልዩ። እግዚኦ ተሣሃለነ። ኣብ ቤት ማእሰርቲ ንዘለዉን ኣብ ስደትን ብናይ ምርኮ ውርደትን ዝሳቐዩን ብኣጋንንቲ ዝተታሕዙን ኩሎም ጎይታ ካብዚ ኩሉ ማእሰርቲ ስጋን ማእሰርቲ መንፈስን ሓራ ኣውፂኡ ምሕረት ክህቦም ንኣና እውን ሓጢኣትና ምእንቲ ክሓድገልና ንጸልዩ። እግዚኦ ተሣሃለነ። ምሕረት ኣምላኽ ደልዮም ኣብዚ ቅዱስ ቦታ እዚ ዝተኣከቡ ኩሎም ናይ ኣምላኽናን ጎይታናን ይቕረታን ምሕረትን ቀልጢፉ ክመጾም ንዓና እውን ሓጢኣትና ምእንቲ ክሓድገልና ንጸልዩ። እግዚኦ ተሣሃለነ። ናይዚ ዓመት እዚ ዝናማትን ወሓይዝን ቀላያትን ክርስቶስ ኣምላኽና በረኸቱ ሂቡ ክሳብ ኣፎም ክመልኦምን ንምድሪ እውን ለምለምን ደለምን ገይሩ ከፈስሃ ንኹሉ ፍጡር ኣጽኒዑ ንእንስሳን ጥሪትን እውን ከድሕን ንኣና እውን ሓጢኣትና ምእንቲ ክሓድገልና ንጸልዩ። እግዚኦ ተሣሃለነ። ኣብ ጸሎትና ክንዝክሮም ዘተሓሳሰቡናን ሓደራ ዝበሉናን ሰባት ኩሎም እግዚኣብሔር ብጽቡቕ ክሓስቦምን በብግዚኡ ኸዓ ይቕረትኡ ክህቦምን ንዓና እውን ሓጢኣትና ምእንቲ ክሓድገልና ንጸልዩ። እግዚኦ ተሣሃለነ። ነዛ ሰሙን እዚኣ ጎይታ ብሰላም ከፈጽመናን ካብ ሕሱም ተኸራኸርን ክፉእ መኻርን ኣድሒኑ ኸኣ ይቕረ ክብለልናን ሓጢኣትና እውን ምእንቲ ክሓድገልናን ጸልዩ። እግዚኦ ተሣሃለነ። ጎይታናን ኣምላኽናን ክርህርሃልናን ይቕረ ክብለልናን ልማኖና እውን ተቐቢሉ ብርሃነ ትንሣኤኡ ብደስታን ብሓጎስን ከርእየናን ንፋሲካ ብሰላም ንምፍጻም ከብቅዓናን ሓጢኣትና እውን ምእንቲ ክሓድገልናን ጸልዩ። እግዚኦ ተሣሃለነ። ጎይታናን ኣምላኽናን ክርህርሃልናን ይቕረ ክብለልናን ንልማኖና እውን ተቐቢሉ ብርሃነ ትንሣኤኡ ብደስታን ብሓጎስን ከርእየና ንፋሲካ ብሰላም ንምፍጻም ከብቅዓና ሓጢኣትና እውን ምእንቲ ክሓድገልናን ጸልዩ። እግዚኦ ተሣሃለነ። ክርስቶስ ኣምላክነ ዘመጽአ ወሐመ በእንቲአነ በሕማማቲሁ ቤዘወነ ንሰብሖ ወናልዕል ስሞ ክቡረ እስመ ውእቱ ገብረ መድኃኒተ በብዝኀ ኪርያላይሶን፣ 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 እምኖዲናይን ኪርያላይሶን፣ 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 እምኖዲናይን ኪርያላይሶን፣ ኪርያላይሶን፣ ታኦስናይን ኪርያላይሶን፣ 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 ታኦስናይን ኪርያላይሶን፣ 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 ማስያስናይን ኪርያላይሶን፣ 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 ማስያስናይን ኪርያላይሶን፣ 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 ኢየሱስናይን ኪርያላይሶን፣ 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 ኢየሱስናይን ኪርያላይሶን፣ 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 ክርስቶስናይን ኪርያላይሶን፣ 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 ክርስቶስናይን ኪርያላይሶን፣ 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 ኣማኑኤልናይን ኪርያላይሶን፣ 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 ኣማኑኤልናይን ኪርያላይሶን፣ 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 ትስቡጣናይን ኪርያላይሶን፣ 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 ትስቡጣናይን ኪርያላይሶን፣ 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 እምኖዲናይን ኪርያላይሶን፣ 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 እምኖዲናይን ኪርያላይሶን፣ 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 ታኦስናይን ኪርያላይሶን፣ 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 ታኦስናይን ኪርያላይሶን፣ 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 ማስያስናይን ኪርያላይሶን፣ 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 ማስያስናይን ኪርያላይሶን፣ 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 ኢየሱስናይን ኪርያላይሶን፣ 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 ኢየሱስናይን ኪርያላይሶን፣ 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 ክርስቶስናይን ኪርያላይሶን፣ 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 ክርስቶስናይን ኪርያላይሶን፣ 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 ኣማኑኤልናይን ኪርያላይሶን፣ ኪርያላይሶን፣ ኣማኑኤልናይን ኪርያላይሶን፣ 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 ትስቡጣስናይን ኪርያላይሶን፣ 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 ትስቡጣናይን ኪርያላይሶን፣ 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 ስብሐት ለኪ። ሰላም ለኪ ሰላማዊት በድንግልና ኅትምት ወቅድስና ስርግውት ንህብ ዘሴና ዕፀተ ሰላም ለኪ። ሰላም ለኪ ታቦተ ሙሴ እምአመ ንእስኪ ዘኢተአምር ብእሴ ሐውልተ ስምዕ ዘነቢይ ሙሴ ለወልድኪ ወለወልድኪ ይደሉ ውዳሴ ስብሐት። ስብሐት ለኪ ሀበነ ሰላመ ከመ ምሕረ ትሕትና ትሕትና ክርስቶስ ወልደ ኣምላክ ወሰብእ ጊዜ ፍና ሰርክ በዐውደ መብልዕ ዘረፈከ ምስለ አርድእት ስብሐት ለኪ። ሥጋከ ቅዱሰ ለወጢነ ሐዲስ ሥርዓት እንተ ወሀብኮሙ ለሐዋርያት ድኅረ በልዑ ፍሥሐ ኦሪት ስብሐት። እምስጢርከ ይንሥኡ ኀበ ሐዋርያት ኀብሩ እንተ ወሀብኮሙ እምድኅረ ተደልዉ ተዝካረከ ከመ ይግበሩ ስብሐት ለኪ። በእንተ ይሁዳ ዘትቤ ያገብአኒ አሐዱ ተስእሎተ ዝንቱ ነገር ለእለ ፈቀዱ ዘአርአይከ ርደተ እዱ ስብሐት ለከ። ለውእቱ ብእሲ እንተ አፍቀረ እበደ እምኀየሶ ኀበ ኢተወልደ እምያግባእከ ጊዜ ፈቀደ ስብሐት ለከ። በዛቲ ሰዓት አእዳወ ክልኤ ጻድቃን እንተ ተገነዝከ በአምሳለ በድን ኢየሱስ መንሥኤ ሙታን ስብሐት። ዘንተ ኵሎ በእንተ ፍቅረ ሰብእ ዘኮንከ ለሕማም ወሞት እስከ በጻሕከ ይእዜኒ ንትወከፍ ነግሀ ወሠርከ ስብሐታተ ዘናቀርብ ለከ ስብሐት ለከ። ዘንተ ኵሎ በእንተ ፍቅረ ሰብእ ዘኮንከ ለሕማም ወሞት እስከ በጻሕከ ይእዜኒ ንትወከፍ ነግሀ ወሠርከ ስብሐታተ ዘናቄርብ ለከ ስብሐት። ዘንተ ኵሎ በእንተ ፍቅረ ሰብእ ዘኮንከ ለሕማም ወሞት እስከ በጻሕከ ይእዜኒ ንትወከፍ ነግሀ ወሠርከ ስብሐታተ ዘናቀርብ ለከ ስብሐት ለከ። ስብሐት ለክሙ ሥሉስ ቅዱስ መገብተ ሰብዓቱ ሀብታት ዘትሁቡ ዐስበ በሠርከ ዕለት ለቀደምት ወለደኃርት ስብሐት። ኀበ መዓርጋት 10 ዘአግባእክሙ ፀሐየ ሶበ ኀቤክሙ ጊዜ ሠርክ ጸለየ ሕዝቅያስ ከመ ደወየ ስብሐት ጊዜ ጸለዩ ሥላሴ በአእዛነ መንፈስ ርሒብ እንተ ትሰምዑ ለሆሳሰ ልብ ወትጸመሙ ብዝኀ ንባብ ስብሐት ለከ። በይነ ሥጋዊ ሲሳዩ ወመንፈሳዊ ዕበዩ ለዘርአ ሰብእ በጌጋዩ ሥላሴ ዘትሔልዩ ስብሐት ለክሙ። ጊዜ ፍና ሰርክ ዳዊት አመ ውስተ ናእስ ቆመ ሠለስተ ግብራተ ድኅረ ፈጸመ ዘመሀርክምዎ ለዳዊት ቅድመ መሀሩኒ ሥላሴ ዳግመ ስብሐት ለከ። ጊዜ ፍና ሰርክ ዳዊት አመ ውስተ ናእስ ቆመ ሠለስተ ግብራተ ድኅረ ፈጸመ ዘመሀርክምዎ ለዳዊት ቅድመ መሀሩኒ ሥላሴ ዳግመ ስብሐት ለክሙ። ጊዜ ፍና ሰርክ ዳዊት አመ ውስተ ናእስ ቆመ ሠለስተ ግብራተ ድኅረ ፈጸመ ዘመሀርክምዎ ለዳዊት ቅድመ መሀሩኒ ሥላሴ ዳግመ ስብሐት ለከ። ስብሐት ለእግዚአብሔር ኪያነ ዘፈጠረነ ከመ ናምልኮ። ስብሐት ለማርያም እመ አምላክ እግዝእትነ ወመድኃኒት። ስብሐት ለመስቀለ ክርስቶስ ዕፀ መድኃኒት። መድኃኒት ኃይልነ ወጸወንነ። ጸሎተ ሃይማኖት። ኩሉ ብዝሓዘ ሰማይን ምድርን ዝረአን ዘይረአን ዝፈጠረ ብሓደ ኣምላኽ እግዚኣብሔር ኣብ ንኣምን። ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ህልው ብዝኾነ ወልዲ ኣብ ዋህድ እውን ንኣምን። ካብ ብርሃን ዝተረኽበ ብርሃን፣ ካብ ሓቀኛ ኣምላኽ ዝተረኽበ ኣምላኽ፣ ዝተወልደ እምበር ፍጡር ዘይኮነ፣ ብመለኮቱ ምስ ኣብ ማዕረ ዝኾነ፣ ኩሉ ዝተፈጥረ፣ ብጀካኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ተፈጥረ የልቦን። ምእንታና፣ ምእንቲ ሰብ፣ ምእንቲ ምድሓንና ካብ ሰማያት ዝወረደ፣ ብመንፈስ ቅዱስ ካብ ቅድስት ድንግል ማርያም ስጋ ለበሰ፣ ሰብ ኮነ። ሰብ ኮይኑ ድማ ብዘበን ጴንጤናዊ ጲላጦስ ሓመመ። ብኹሉ ዘመን ህይወቶም ብቕንዕቲ ሃይማኖት ብምስጋናን ብኽብርን ሓልዎም። ካብ ኩሉ ሕሊናን ካብ ኩሉ ልቦናን ልዕል ኣብ ዝበለት ፍቕርን ሰላምን ኣንብሮም። ኣምላኽ ብዝወለደት ኣደ ኩልና ቅድስቲ ንጽህቲ ማርያም ምእንታና ብእትገብሮ ጸሎትን ልማኖን በርባዕቲኦም ዓበይቲ ብርሃናውያን ሚካኤልን ገብርኤልን ሩፋኤልን ሱርያልን ስጋ ብዘይብሎም ኣርባዕተ እንስሳን 24 ካህናተ ሰማይን ዝኽሪ ስሞም ልዕል ዝበለ ብቅዱሳን ኣቦታትናን ኣርእስተ ኣበው ኣብርሃም፣ ይስሐቅን ያዕቆብን ብዮሃንስ መጥምቕን ብ144000 ቅዱሳን ህፃናትን ብቅዱሳን ኣቦታትና ሊቃውንትን ሃዋርያትን ብቅዱስ ማርቆስ ሃዋርያን ሰማዕትን ወንጌላዊን ብ72 ኣርድእትን 500 ብጾት ሃይማኖቶም ቅኑዕ ዝኾነ 318 ሊቃውንትን ብሰለስተ መንእሰያት ኣናንያን ኣዛርያን ሚሳኤልን ብሸውዓተ ቅዱሳን መንእሰያን ቅዱስ እስጢፋኖስ ሊቀ ዲያቆናት ቀዳማይ ሰማዕትን ብቅዱስ ጊዮርጊስ ብቅዱስ ቴዎድሮስን እውን ብቅዱስ መናድሌዎስን ብቅዱስ መርቆሬዎስን ብቅዱስ ማማስን ብቅዱስ ኣቦሊን ብቅዱስ ፊላታዎስን ብቅዱስ ኣባድሪን ብቅዱስ ገላውዴዎስን ብቅዱስ ፋሲለደስን ብቅዱስ ፍቂጦርን ብቅዱስ ሚናስን ብቅዱስ ጭርቆስን ኣዲኡ የሉጣን ብኩሎም ሰማዕታትን ሓያል ተጋዳሊ ናይ ወልድ ዋህድ ሰማዕት ብዝኾነ ብኣባ ኖብ ድንግልን በቲ ዓብዪ ኣቦን ጻድቕን ዝኾነ ኣባ እንጦንስ በቦና ኣባ ጳውሊን በቦታትና ቅዱሳን ሰለስተ መቃርስን በቦና ኣባ ዮሃንስ ሓጺርን ጻድቕን ብጻድቕ ኣባ ቡላ በቦና ኣባ ብሶይን በቦና ኣባ ኣሞንን በቦና ኣባ ዮሃንስ ከማን በቦና ኣባ ጴንጤሌዎንን በቦና ኣባ ሲኖዳን በቦና ኣባ ብስኑዳን በቦና ኣባ ለትሩጽን በቦና ኣባ ጳጉሚስ በቦና ኣባ ኣበከረዙንን ኣቦና ኣባ በርሱማን ኣቦታትና ቅዱሳን ሮማውያንን መክሲሞስን ደማቴዎስን ብፁዓንን ቅዱሳንን ኣቦ ሙሴን 49 ሰማዕታትን ብኹሎም ለበስቲ መስቀል ጻድቃንን ብመላእኽቲ እዛ ብርኽቲ ዕለት እዚኣን በረኸቶምን ጸጋ ረድኤቶምን ምሕረት ዘለዎ ልማንኦምን ኩሉ ሳዕ ምሳይን ምስ ኩልኹምን ይኹን። ኣሜን። ኣሜን። ኦ ስሉስ ቅዱስ ኣብ ወልድ መንፈስ ቅዱስ ፍቁራን ክርስቲያን ዝኾኑ ህዝብኻ በረኸት ሰማያውያንን ምድራውያንን ባረኽ። ጸጋ መንፈስ ቅዱስ ናባና ለኣኽ። ኣሜን። ናይ ቅድስቲ ቤተ ክርስቲያንካ ኣፍ ደገታት ብምሕረትን ብእምነትን ከም ዝረሓዋ ግበረልና። እምነት ኣሜን። ቅድስቲ ስላሴ ክሳዕ መወዳእታ እስትንፋስ ፈጽመልና። ኦ ጎይታ ኢየሱስ ክርስቶስ ንዝሓመሙ ህዝብኻ ብጽሓዮም እሞ ፈውሶም። ኣሜን። መገሻ ንዝኸዱ ኣቦታትናን ኣዴታትናን ኣሕዋትናን ኣሓትናን ብቕኑዕ መንገዲ መርሓዮም እሞ ብሰላምን ብጥዕናን ነናብ ቦታኦም ምለሶም። ኣሜን። ንፋሳት ሰማይን ዝናምን ባረኽ፣ ከም መጠን ጸጋኻ ናይዛ ዓመት እዚኣ ኸዓ ፍረ ምድሪ እውን ባረኽ። ኣሜን። ኣብ ገጽ ምድርኻ ዘወትር ሓጎስን ተድላን ግበረልና፣ ሰላምካ ኣጽንዓልና። ኩሉ ግዜ ንኣና ሰናይ ነገር ክሓስቡ ልቢ ነገስታት መራሕቲ ሃገርን ምለስ። ኣሜን። ኩሉ ሳዕ ኣብ ቅድስቲ ቤተ ክርስቲያን ንዝእከቡ ሊቃውንቲ ቤተ ክርስቲያን ሰላም ሃብ። ኦ ኣምላኽና ንነፍሲ ወከፍ በብስሞም ኣብ ቅድሚ ሓያላት ዝኾኑ ሰላም ካብ ዝሓሎም ምቑን ሃይማኖት ኮይኖም ንዝሞቱን ዝዓረፉን ነብሳት ኣቦታትናን ኣዴታትናን ኣሕዋትናን ኣሓትናን ኣዕረፍ። ክርስቶስ ኣምላኽና ኣብ ኢየሩሳሌም ሰማያዊት ዋግኦም ክኸፍሎም ብዕጣን ብቁርባን ብወይኒ ብዘይትን መብራህትን መጋረጃን መጻሕፍቲ ምንባባትን ብኣቑሑ ቤተ ክርስቲያን ንዝሓለዩ ይባርኽ። ኦ ክርስቶስ ኣምላኽና ምሕረት ንምርካብ ኣብዚ ምሳና ተኣኪቦም ንዘለዉ ኩሎም ራህራሃሎም። ኣሜን። ኣብ ቅድሚ መፍርህን መደንገጽን መንበርካ ምጽዋትን ዘቕረቡልካ ኩሎም ተቐበለሎም። ኣሜን። ንዝተጨነቐት ነፍሲ ኩላ ኣሐጉስ። ኣሜን። ብጽኑዕ ማእሰርቲ ንዝተኣሰሩ ናብ ስደትን ኣብ ምርኮን ንዘለውን ብመሪር መግዛእቲ እንተታሕዙን ኦ ኣምላኽና ብምሕረትካ ኣድሕኖም። ኦ መምህርና ኢየሱስ ክርስቶስ ናባኻ ኣብ ንጽልየሉ ግዜ ክንዝክሮም ንዝኣዘዙና ኩሎም ኣብ ሰማያዊት መንግስትኻ ዘክሮም። ኣሜን። ንዓና ሓጢኣተኛ ባሪኻ እውን ዘክረኒ። ኦ ጎይታ ህዝብኻ ኣድሕን፣ ርስትኻ ባርኽ፣ ንዘለኣለም ሓልዎምን ኣዕብዮምን። ኣሜን። ኣብ ኢየሱስ ክርስቶስ ዝሓበርኩምን ኣብዚ ዝተኣከብኩምን ኣሕዋተይ፣ ነቲ ኣይሁድ ብግዜ ፋሲካኦም ብቕንኣት ኣሕሊፎም እንክህብዎ ጎይታና እተቐበሎ መከራ፣ ጎኑን መውጋእቱን ምፍሳስ ደሙን ሞቱን ብምሕሳብ ኢኹም ተኣኪብኩም ዘለኹም። ስለዚ ድማ እግዚኣብሔር ድኻምኩምን መዝሙርኩምን ጸሎትኩምን ስግደትኩምን ይቀበለልኩም። ኣሜን። ብሕልና ስጋን ብሕልና መንፈስን እትምነይዎ ሰናይ ኩሉ ብፍቓዱ ይፈጽመልኩም። ኣሜን። ተስፋ ትንሳኤኡ ይሃብኩም። ድምፂ ታሕጓስ የስምዕኩም። ብሳህሉን ብምሕረቱን ይኽደንኩም። ኣሜን። ንደቀ መዛሙርቱ ብጸጋኡ ከም ዝበጽሖም ንኣኻትኩም እውን ብሞገሱ ይብጻሕኩም። ኣሜን። ኣብ ሓጢኣት ከይትወድቁ ይደግፍኩም። ኣሜን። ኣብ ሓዘን የጽንዕኩም። ኣሜን። ኣብ ድኻም የበርትዕኩም። ኣሜን። ንዓኻትኩም ንምግልጋል ውፉይ ዝኾንኩ ንኣይ ሓውኹም ምስ ኩሎም ኣብ ርሑቕን ኣብ ቀረባን ኮይኖም ኣብ ጸሎትኩም ተማሕጸኑ ኣሕዋትና፣ ጎይታና ብደስታ ብዝመጸሉ ሰዓት ምሳኻትኩም ክጽንበሩ ይጸንብሮም፣ ኣብ የማኑ የቑምኩም፣ ኣብ ናይ ታሕጓስ ቤቱ የእትኹም ንዘለኣለም ዓለም። ምእንቲ ስጋኡን ደሙን ናይ ክርስቶስ ይኹን፣ ኣሜን። እንሆ እምበኣር እቲ ናይ ዓለም ሓጢኣት ዝድምስስ ናይ እግዚኣብሔር ገንሸል ምእንታና መከራ ተቐቢሉ ካብ ኣሩት ሓጢኣት ሓራ ኣውፂእና፣ ካብ ኢድ ሰይጣን መንዚዑ እውን በቲ ክቡር ደሙን መድሓኒት ዝኾነ መስቀሉን ፈዊስና። ኦ ጎይታ ድኻምናን ጸሎትናን ተቐበለልና። ንሓይሊ ጸላኢና ዲያብሎስ ብእግርና ከም እንረግጽ ግበረና። እቲ ወትሩ ዝጻብኣና ክፉእ መጻወድያታቱ ኣርሕቐልና። ነዛ ሰሙን እዚኣ ኸዓ ብሰላምን ብሓድነትን ብፍቕርን ብድሓን ኣፈጽመና። ኣሜን። ብናይ እግዝእትነ ማርያም ጸሎትን ብናይ ቅዱሳን ሰማዕታትን ኣማላድነት ቅድስቲ ብርሃን ትንሳኤኻ ብፍስሃን ብደስታን ኣርእየና። ኣሜን። ቅዱስ እግዚኣብሔር ኣምላኽና ስለ ኩሉ ተመስገን። ክንጅምር ናብ ቤትካ ብጥዕና ንኹልና ዝኣኻኸብካና፣ እቶም ኣብ ዝተፈላለየ ቦታ ኮይኖም ምሳና በዚ መራኸቢ ብዙሃን ዝወዓሉ ድማ ንኹሎም ናይ ኩልና ጸሎት፣ ለመና፣ ስግዳን ተቐበለልና። ኣሜን። ቅዱስ እግዚኣብሔር ኣምላኽና፣ እቲ ኩሉ ንገብሮ ዘለና መወዳእታና ዘጸብቕ፣ ገጽካ ዘርኢ፣ ኣስማትና ድማ ኣብ መጽሓፍካ መጽሓፍ ሕይወት ዘመዝግብ ግበረልና። ኣሜን። ንቁስልና ቆሲልካ፣ ንሕማምና ሓሚምካ፣ ንመከራና መከራ ረኺብካ ኢኻ እሞ፣ ነዚ እናሓሰብና ኢና ኣምላኽና ኣብ ቤትካ ዘለና እሞ፣ ኣብታ ሰማያዊትን ዘለዓለማዊትን ቤትካ ድማ ክፍሊ ክህልወና እስኻ ሓግዘና። ኣብዛ ኸራይ ዓለም ኮይንና ንላዕሊ ንጥምት ኣሎና። ኣብዛ ግዜያዊት ዓለም ኮይንና ድማ ዘለዓለማዊ ንደሊ ኣለና እሞ፣ ምድላይና ድማ ብውሽጢ ብልቢ ብእምነት ክኸውን ንስኻ ሓግዘና። እናክመፁ እናደለዩ ኣብ ሕማም ንዘለዉ ኣምላኽና ሕማሞም ትፈልጥ፣ በዓል መን ምዃኖም ትፈልጥ ኢኻ እሞ ንኹሎም ብጽሓዮም። ኣሜን። ኣብ ሓዘን ዘለዉ ጻናንዓዮም። ብስራሕ ብኻልእ እተጨነቑ ድማ እግዚኣብሔር ኣምላኽና መሰሮ ፍጠረሎም። ድራር ዕለት ስኢኖም ዝጭነቑ ድማ ኢድካ ኢድ በረኸት ዘርግሓሎም። ኣብዛ ሰዓት እዚኣ መቃዋሕ ኣብ ኣእዳዎም፣ ኣብ ኣእጋሮም ሰንሰለት ኣብ ኣእዳዎም፣ ኣብ ጎዳጉዲ ብርሃንን ጸልማትን መዓልትን ለይትን ዘይፈልዩ እህ ዝብሉ ኣለዉ እሞ እግዚኣብሔር ኣምላኽና እስኻ ምስኣቶም ኩን። እህተኦም ይኣክል በሎም። መቃውሖም ሰይርካ ሰንሰለቶም በቲካ ሓራ ኣውፅኣዮም። ንዓለም ኩላ ድማ ሰላምካ ኣውርደላ። እዚ ኩሉ ብዓለምና እንሪኦ ዘለና ኩሉ ሕማቕ ነገር፣ ውግእን ወረ ውግእን ውሕጅን ህቦብላን እግዚኣብሔር ኣምላኽና እስኻ ኣቑርረልና። ኣሜን። ከም ምሕረትካ እምበር ከም በደልና ኣይትኺደና። ኣሜን። ከም ምሕረትካ እምበር ከም በደልና ኣይትኺደና። ኣሜን። ምሳና ስለ ዝወዓልካ ነመስግነካ። ምሳና ክትሓድር ድማ ንምዕቆበካ። ነናብ ቤትና ድማ ብድሓን ብሰላም ምለሰና። ኣሜን። ናይ ጽባሕ ሰባት ግበረና። ኣሜን። ካብ ኣዴና ቅድስቲ ድንግል ማርያም በረኸት ረድኤት ክፈለና፣ ብኢድ መላእኽትኻ ሓልወና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት መግብና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ፣ ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ክብርን ምስጋናን ንኣምላኽ ይኹን። እግዚኣብሔር ይቀበሎ። ኩልኹም ጉልበትኩም የጽንዕ፣ ህይወትኩም ድማ ይሓሉ። ኣምላኽ ሰላም መገዲ ግበረልና። ሰላም ኣሕዲሩ ድማ ናይ ጽባሕ ሰባት ገይሩ ኣብዚ ክንተኣኻኸብ ድማ እግዚኣብሔር ናይ ጽባሕ ሰባት ግበረና። ተተሳእነስ ማይን ውዑይን ኣይሰኣን ንኸውን እሞ ማይ ከይጠዓምና ንኺድ፣ ደገ ሰላም ኣቲና ድማ ንኺድ። ዘሎ ጥዒምና ንኸይድ ማለት እዩ። ኣራይ ብሩኽ ምሸት ግበረልና። Youth, if you want to go over the sermon that I just did in English, you can come over, or we can go together if you want in ደገ ሰላም while we are eating, drinking. Where do you want it to be? I just want to go, just 5, 10 minutes. If you have question, we can discuss it. Come over here. Let's discuss. Come over here. ንዑ፣ ንዑ ናብዚ። ደገ ሰላም፣ stay in one corner, okay? In the social hall, sorry. In social hall, stay in one corner. So I can eat with you guys, okay? If you prefer here, I'm here. No. If you prefer here, I'm ready. It won't take that long. Just